ኣለና። ኣሚን። ባል። ሰላማት ኣሕዋት፣ ሰላማት ኩልኻትኩም ኣብ ገዛ ዘለኹም፣ እንኳዕ ደሓን መጻኹም ናብ ዘተና ሓባራዊ ንቕሓት። ከምቲ ኩሉ ግዜ ንዛረበሉ ዘተና ሓባራዊ ንቕሓት፣ ኩላትና ኤርትራውያን ብጉዳይ ሃገርና እንግደስ፣ ናይ ሓባር ኣረዳድኣ ሃልዩና፣ ከመይ ሃገርና፣ ህዝብና ሓራ ኮይኑ፣ ብሃገርና ኤርትራ ብግዝኣት ሕጊ ንምምሕዳር ልዕልና ሕጊ ሃልይዋ፣ ንሕና ናይ ሓባር ኣረዳድኣ ሃልዩና፣ ተቓልስና ብግቡእ ንኽንመርሖ እንጓዓዝ ኣሕዋት ኢና። ኣብዚ ገዛ ዓርቢ ዓርቢ መጺና ንረዳዳእ ኢና። እሞ ሎሚ ክፉት ዘተ ስለ ዝኾነ፣ ኣብ ከብቲ ኣቐድም ኣቢልና ከነዘራረበሉ ዝጸናሕና ክልተ ኣርእስቲ ተዋሂቡና ኣሎ። እዚ ክልተ ኣርእስቲ ኩነታት ቀርኒ ኣፍሪቃ፣ ብፍላይ ከኣ እዚ ኣብ መንጎ ኤርትራን ኢትዮጵያን ዝኸይድ ዘሎ ናብ ውግእ ዝኣመተ ፕሮፓጋንዳታት ዝኸይድ ዘሎ፣ ንሕና ኤርትራውያን ከም ኤርትራውያን፣ ከም ውልቀ ሰባት ንኹን ከም ማሕበር፣ ከም ውድብ ብኸመይ ክንምክቶ ንኽእል? እንታይ ኢኸ ንሕና ኣብዚ መርገጽና ክኸውን ዝግብኦ? ብኸመይ ኢና ንሕና ንህዝብና ከነድሕኖ እንኽእል? ካብዚ ወሪድዎ ዘሎ ኩነታት ኣዕሙቕ ኣቢልና ልክዕ ምስቲ ህሉው ኩነታት ዝዛመድ ክንዘራረበሉ እሞ ገለ ናይ ሓባር ኣረዳድኣ ሒዝና እንተወፃና ዝብል፣ እዚኣ እታ መጀመርያ ዛዕባ መመያየጢትና ክትከውን እያ። ቀፂሉ ነዚ ምስ ወዳእና፣ ቀፂሉ ዝመፅእ እዚ መንግስቲ ኣብ ደገ ዝብል፣ መንግስቲ ኣብ ደገ ብገለገለ ኣካላት ሰባት ስም ከይረባሕኩ ማለት እዩ፣ ኣቑምና ኢሎም ዝኸልዎ ዘለዉ ብዛዕባ እዚ እንታይ ርእይቶ ኣለና ዝብል፣ ነዚኣ ከዓ ከም ካልኣይቲ ዛዕባ ግዜ እንድሕር ኣልዩና ናብኡ ክንከዳ ንኽእል ኢና። እሞ ከም ቀዳመይቲ ዛዕባና ሎሚ ምናልባት ምትርጓም ኣይክህልወናን እዩ፣ ክፉት ዘተ ስለ ዝኾነ ኩሉ በብዝመስሎ ቋንቋ ክዛረብ ክእል እዩ። ክንሰምዕን ክንረዳዳእን ክንክእል ኣለና ማለት እዩ። ሕጂ እንታይ ይብላ ኣለኹ ኣነ? ርኢኹሞ ትኾኑ ኢኹም። እቲ ዝኸይድ ዝነበረ ብሚድያታት ናይ ኢትዮጵያ ይኹን፣ እቲ ዝኸይድ ዝነበረ ገለገለ ፕሮፓጋንዳታት ብመንግስቲ ኤርትራ ይኹን፣ እዚ ዝሓለፈ እዋናት ከም ንሕና ብወገን ኤርትራ ዳርጋ ነቲ ምድማር ናይ ኣብይ ተቐቢልካ ኣብ ዝኾነ ይኹን ኩነታት ባንዴራ ናይ ኢትዮጵያን ናይ ኤርትራን ኣልዒልካ ሆ ምባል ዝኸደሉ ዝነበረ ግዜ ሓሊፉ፣ ኣብ ኲናት ተኣትዩ፣ ክንደይ ኣሽሓት ኤርትራውያን ዝተሰውኡሉ ኣብ ትግራይ፣ ክንደይ ከኣ ዝሰንከሉሉን ክሳብ ሕጂ ዘይፈለጥናያ ዘለና፣ ብወገን ኢትዮጵያ ንባዕሎም ኣብ ክንደይ ሕንፍሽፍሽ ተኣትዩ። ሕጂ ከኣ እዚ ኩሉ ተሓሊፉ፣ ናይ ታሪኽ ኣሕዋት ኢና ተባሂሉ። ሕጂ ከኣ ብወገን ኢትዮጵያ እዚ ዝኸይድ ዘሎ ኩሉ ፕሮፓጋንዳታት ኣብይ ክገብሮ ዝጸንሐ ናይ ቀይሕ ባሕሪ ሓንሳብ ኣክሰስ ናይ ፖርት እንዳበለ፣ ሓንሳብ ከኣ ብታሪኽ ቀይሕ ባሕሪ ምልክትና እዩ እንዳበለ ዝኸይድ ዝነበረ፣ ሕጂ ብዝለዓለ ደረጃ፣ ብዝለዓለ ጥርዙ ማለት እዩ፣ በቲ ናይ ኢትዮጵያ ፕሬዚደንት ዝነበረ ዶክተር ሙላቱ ዝተባህለ ዝተጻሕፈ ኣብ ኣልጀዚራ ኩላትና ተኸታቲልናዮ ንኸውን ኢና በሃላይ እየ። ንኤርትራ ብፍላይ ከኣ ንፕሬዚደንት ኢሳያስ ከም ሓደ ኣሳዋሪ ውግእ፣ ሰላም ንኸይህሉ ኣብዚ ቀርኒ ኣፍሪቃ ዝደፍእ ዘሎ ከም ምዃኑ መጠን፣ በዚ ምኽንያት በቲ ዝተንተኖ 10 ነጥብታት ድዩ ገለ ተንቲኑ፣ ኣብ ክልቲኡ ሃገራት ኲናት ንኸይውላዕ ኢሉ ንመንግስቲ ኣሜሪካ፣ ንኣውሮጳ ዩኒየን፣ ዋላ ንኣፍሪካን ዩኒየን፣ ንሚድል ኢስት ከዓ ዓረብ ሊግ ሓደ ነገር ክገብሩ ከም ዘለዎም ናብ ኲናት። ኦልሞስት እቲ ዘራርባ ከምዚ ኲናት ምእዋጅ እዩ። ንሕና ስኒ ክንገብር ኣለና በሃላይ እዩ። ብድሕሪኡ ከዓ መንግስቲ ኤርትራ ብናይ ሚኒስተር ዜና ኣብ ኤክስ ወይ ካብ ትዊተር ዝሃቦ መልሲ ማለት እዩ። ንሱ ከዓ በብሓደ ነተን ነጥብታት እንዳምፀ ተዓዲሞም ከም ዝኣተዉ ኣብ ትግራይ ኣብቲ ኲናት ሲ ዋላ እኳ ስግኣታት ንውሕስነት ኤርትራ እንተነበረ ግን ተዓዲሞም ከም ዝኣተዉ ዝገልጽ፣ እቲ ካልእ ኩሉ ዝተንተኖ ነተን 10 ነጥብታት ከዓ በብሓደ እንዳተንተነ መልሲ ሂብሉ። ሕጂ እዚ ዝኸይድ ዘሎ ኣብ ዓድና ከም ንሰምዖ ዘለና ዳርጋ ንውግእ ተዳሎ እዩ ዝኸይድ ዘሎ። ሕጂ ኣብ ቅድሚ ዓይንና ፍጸም ኣሎ። እዚ ኣብ ቅድሚ ዓይንና ንሕና ከም ኤርትራውያን ይፍጸም ኣሎ። ሕጂ ኸ ኩናት ተፈጺሙስ ጥራሕ ካብ ምጽሓፍን ካብ ምዝራብን ሓሊፍና እንገብሮ እንታይ ክህሉ ይኽእል እዩ? ንሕና ከም ኤርትራውያን ኣብዚ ኸ ፖለቲካውያን ውድባትና ከም ኣብ ቅድሚት መፅአን ነዚ ህዝቢ ክመርሕኦን ክውድንኦን ናበይ ክኸይድ ከም ዘለዎ እንታይ ክገብር ከም ዘለዎ ክገብራ ኣይግባኣን ዶ? እቲ ፖለቲካውያን ውድባትናስ እቲ ኢረለቫንት እንዳኾና ይኸዳ ኣለዋ። ዳርጋ ከምዚ ዘየለዋ እሞ ኣስማተን ዘይስማዕ ዘሎ ከምኡ እንዳኾና ይኸዳ ኣለዋ እሞ ብጣዕሚ ንዓይ የሰክፈኒ። ከም ዕቑባይ መጠን ክሪኦ ከለኹ ብጣዕሚ የሰክፈኒ። ሓንቲ ፅሕፍቲ ዝረኣኽዋ ኣነ ኣብ ሰልፊ ዲሞክራሲ ህዝቢ ኤርትራ ኣውፂኦም ብዛዕባ እዚ ዝኸይድ ዘሎ ትማሊ እታ ፅሕፍቲ ኣንቢበያ ነይረ። ናይ ካልኦት ውድባት ግን ብዛዕባ እዚ ፅሑፍ ኣውፅአን ድየን ወይ ከማን ስለ ዘይረኣኹ ክኸውን ይኽእል እዩ። እንተሃልዩ ከዓ ክንዘራረበሉ ብኡ እዩ መዘራረቢ ነጥቢ ኢለ ምፅአ ዘለኹ እሞ እስኪ ብኸመይ ንሪኦ ንሕና ከም ኤርትራውያን ኣብዚ ዘተን ሓባራዊ ንቕሓት ዓርቢ ዓርቢ ንእከብሲ ከመይ ጌርና ክንውድኖ ንኽእል? ከመይ ጌርና ንቕድሚት ክንመርሖ ንኽእል? ኣብዚ ዳዊት ዘምፅኦ ከማን ምናልባት ምስኣ ከዓ ክንቅፅላ ንኽእል ኢና። ብዝኾነ ይኹን ኤርትራዊ ሓይሊ ሕጂ እዚ ናይ ኩናት ኣዋጅ ዝእወጀሉ ዘሎ ፕሮፓጋንዳ ዝኸደሉ ዘሎ ስኒ ዝኾነ ፖለቲካዊ ሓይሊ ኣብ ፀግዒ ኣብይ ኮይኑ ክሰርሕ እሞ ንህዝቢ ኤርትራ ኣነ ፍትሒ ከምፅኣልካ እየ ክብሎ ክእል ምኽኑይ ክኸውን ክእል ዶ? ኣብዚ ተበጊስና እስኪ ርእይቶና ክንህብ። እዚ ሓደ ናቱ ኣርእስቲ ኣንቂሉ ዝምልሰሉን ሓደ ከዓ ዝሓተሉን ኣይኮነን፣ ናይ ኩላትና ስለ ዝኾነ ነዚ ገዛ ክፉት ክገብሮ እየ። የቐንየለይ። ኢድና እንዳልዓልና ክንዛረብ ንኽእል ኢና ኣብዚ ጉዳይ እዚ ሕጂ። ናብ ሕጂ ኢዱ ዘለዓለ የለን፣ ግን ክፅውዕ እኽእል እየ። ኣነ ምናልባት ነቲ ጉዳይ ኣልዒልዎ ስለ ዝነበረ ከማን ፅቡቅ ምስኡ ዝወሲኽዎ ዝነበረ መብርሂ ክህብ እንድሕር ኮይኑ ዳዊት ክትውስኸላ ትኽእል እንተ ደኣ ኮንካ ስራሕ ኣቢልካ ነዛ ሓንቲ ከዓ ስለ ዘምፀኻ ነዛ ርእይቶ እንተ ደኣ ፍቓደኛ ኮንካ ዳዊት ሓወይ። Yeah, no problem. ወይ ኣነስ ብሓፈሽኡ ከምዚ ሕጂ ዝገልፆ ዝፀናሕካ እቲ ቃልሲ ክትሪኦ ከለኻስ ናይ መጀመርያ ሕቶ ዝመፀካ ንምንታይ ይቃለስ ኣለኹ፣ መቃልስተይ ከዓ በዓል መን እዮም፣ እንታይ እናገበርና ኢና ክንከይድ ዘለና፣ እቶም ፈተውትና ኸ በዓል መን እዮም? እዚ ብግቡእ እናሰራዕካ ምኻድ ኣገዳስነት ኣለዎ ዝብል እምነት እዩ ፀኒሑኒ። ሕጂ ክሪኦ ከለኹ ብሓፈሻ ግን ብጣዕሚ ኣብ ገሊኡ ሓደገኛ ዝኾነ ነገር ነቲ ሕብረተሰብ ሓቀኛ ምስሉ ዘጥፍእ ብውልቀ ሰባት እዩ እናተባህለ እናተሸፋፈነ ዝኸይድ፣ ገሊኡ ዘመኻኒ፣ ገሊኡ ጌጋ ይግበር ኣሎ በሃላይ ኮይኑ፣ ግን ኩሎም ኣብ ሓደ ደንበ። በቲ ሓደ ሸነኽ ከዓኒ ኢትዮጵያ ዳርጋ ኣብዚ ዘበን ናይ ኣብይ ሓደ ዓመት ዝያዳ ገይሩ ኣሎ ጉዳይ ናይ ባሕሪ ዋንነት ኢሉ ካብ ዝሓትት፣ ጉዳይ ኣዱሊስ ኢሉ ካብ ዝዛረብ፣ ጉዳይ ናይ ኣክሱም ንግስነት ኢሉ፣ እዚ ኩሉ እዚ ኣማውንትስ ንልዑላውነት ናትካ ዘድፍር ኩነታት እዩ። ብካልኣይ ኩሉ ግዜ ብዛዕባ ባሕሪ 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 ዓሰብ ዓሰብ ክበሃል ከሎ ዘን ኮንቴስትድ ኤርያ ይኸውን ኣሎ ማለት እዩ። ሕጂ ኮንቴስትድ እንድሕር ደኣ ኮይኑ እቲ ዓለም እውን ከም ሓደ ክልቲአን ሃገራት ዝሰሓሓባሉ ዘለዋ ጉዳይ ገይሩ እቲ መጀመርያ ዝረአ ቅድሚ ኣብ ሕግን ስርዓትን ምኻድ። ንሕና ከም ዜጋታት ኤርትራውያን ኣብዚ ጉዳያት እዚ እንታይ ክንገብሮ ንኽእል? ኮምፕሮማይስ ኣሎ ድዩ ምስ ኣብን ኢትዮጵያን? ንምንታይ እዚኣ ከምኡ ዝብል ዘለኹ? ይሰምዕ ነይረ ኣብዚ ናይ ብራኸ ሾፕ፣ ዓሰብ ክንጥቀም ኢና እንድሕር ዳ ኢሎም ሲ ጥቀምሉ። እቶም ዝጥቀሙ ዘለዉ ስጋብ ንህዝብና ዝኾኑ፣ ሕጂ እቲ ዎርዲንግ ኣብ ፖለቲካ ኣብ ዓብዪ ተራ ኣለዎ ባህላ እየ። ስጋብ ንህዝብና ዝኾነስ ደሓን እንታይ ደለዎ እዩ ህዝብና እንድሕር ተጠቒሙሉ ይብል። እቲ ህዝቢ ህዝበይ ዝብሎ ግን ካብ እቲ ሕዱድ ኣለዎ። ውሽጢ ኢትዮጵያ ኣይኮነን እቲ ሕዱድ ናይ ኤርትራ። ደን ኣብዚ ናይ ልዑላውነት ጉዳይ እውን ኣሎ። ሕጂ እቲ ቃልስና መቃልስትን ብሓደ ዝተኣኻኸብሉን እንካን ሃባን ዝበሃሃሉሉ ነገር ኣይረአየን። ከምዚ ዕቑባይ ክትጠቀሶ ዝፀናሕካ፣ እታ ዝለዓለት ኣውትሌት እዛ ሓሊፋ ትመፅእ ናይ ባህግና ትብል ፅሕፍቲ ናይ PDP ክንየዋ እውን ዘይትኸይድ፣ ስኒታ ምስቲ ግብሪ እውን ኣካታዒ እውን ሓደ ሓደ ግዜ ዝኸውን፣ ብካልኦት እውን ዋላ ሓንቲ ነገር ደይንሰምዐሉ። ኣነ ንዕቑባይንሲ ኣበየናይ ደንበ ኣለና እውን ፍሉጥ ኣይከውንን። ሕጂ እቲ ሕሱም ፅልኢ ኣብ ልዕሊ ኢሳያስ ምርኣይ ዝያዳ ተቓላሳይ ይገብረካ እሞ ስጋብ ንሃገርካ ኣብ ሓደጋ ምእታው ዘብፅሕ ኩነት ንርኢ ኣለና። ሕጂ እቲ ቃልስናስ ኣንፃር ኢሳያስ ድዩ ዋላስ ኣንፃር እቲ ብጣዕሚ ሕማቕ ምሕደራ ናይ ሓደ መላኺ ስርዓት እዩ? ኢሳያስ ኢና እንድሕር ኢልና፣ ኢሳያስ ፅባሕ እንድሕር መይቱ እንታይ ኢና ክንገብር? ኦልሬዲ ሽግርና ተፈቲሑ ማለት ድዩ? እቲ ቃልስና ቃልሲ ኣንፃር እቲ ስርዓት ጌርካ ኣትኪልካ እንተዘይከድካዮ፣ ውሕስነት ናይታ ሃገር ከመይ ኢና እዚ ተቃዋማይ እየ ዝብል፣ ተቃውሞ እዮም ዝበሃሉ ውድባት ከመይ እዮም ዝርእይዎ? ሕጂ ገለ ወፍሪ ኣሎ፣ እዚ ሓይልታት ምክልኻል ናይ ኤርትራ ክባታተን ኣለዎ፣ ጀኖሳይደር እዩ፣ ሬፒስት እዩ፣ ገለመታት ተባሂሉ ኮምፕሊትሊ ዲስሚስ ዝገብርዎ ኣለዎ። እሞ ክብተን ድዩ ዝድለ ዘሎ? ፋሕ እንድሕሪ ኢሉ ኸኒ እንታይ ኢና ክንገብር? ሕጂ እዚ ዘይተመለሱ ሕቶታት ኣሎ። ካልኣይ ብጎነፂ ድዩ ብሰላም ናይ ቃልሲ? ጎነፂ እንድሕር ኢልካ ብረት ክትሓትት ኢኻ። ብረት ክትሓትት ተኾንካ ከዓ ብረት ዝህቡኻ ክትደሊ ኢኻ። ብረት ንክህቡኻ ከዓ you have to sell your soul። ገለ ነገር ክትህብ ኣለካ ማለት እዩ። እቲ ትህቦ እንታይ እዩ ዝኸውን? ሕልናኻ እንድሕሪ ሂብካ፣ እቲ ኣነ እየ ትብሎ ንስኻ ዘይኮንካ ክትከውን እውን ይከኣል እዩ። ሕጂ ስለምንታይ ዋላ በቲኦም መራሕትና ኣብ ውድባት ዘለዉ ይኹኑ፣ በቶም ኣብ ዝተፈላለየ ቦታታት ዘለዉ ሰብ ትምህርትን ተመክሮን ነዚ ጉዳያት እዚ ብዘይ ቃል ዓለም፣ ሃገር ቃል ዓለም ኣየድልያን እዩ። ብዘይ ጌጋ ጌጋ ክበሃል ኣለዎ። ክኸይድ ዝቐነየ ዲስካሽን ናይ ሓደ ጋዜጠኛ ኢልዎ ተባሂሉ ዘበለ፣ እቲ ሕልናታት ናይ ሰብ ኣብኡ ትሪኦ ኢኻ ስጋብ ክንደየናይ ሰብ ተፈላለዩ ኣሎ። ዋላ ነቲ ሓቂ እውን፣ እዚ ሓቂ እዩ፣ እዚ ክእረም ኣለዎ፣ ጌጋ ከዓ ጌጋ ክበሃል ኣለዎ። ኖ፣ ቀስ ኢልካ ደኣሉ ክእረም ዘለዎ ገለመታት ኢልካ መመኽነይታታት ምፍጣር ኣብ ሓደ ሸነኽ ከዓ ትርእየሉ። ከምዚኣ ኢልካስ ዓዲ ክትእቶ ትከኣል ድያ? ነዚ ሓያል ዘዳቕቐና ዘሎ ስርዓት ብከምዚ መገዲ እዚ ክንስዕሮ ንኽእል ዲና? ሕጂ I think እዚ ፀገማት እዚ ስለ ዘሎ ሰብ ነብሱ እናፈተሸ፣ ርእይትኡ ክሊርሊ ክስታይ እናገበረ እምበር በብጋዕሱ ዘዝሰንተረ ጎፈሬ እናኸድና ሃገር ናበይ ከም ትኸይድ ዘላ ኮምፓሳ ጠፊእዋ ስኢልና ክንስዕብ I think ሓደጋታት ኣለዎ እዩ። እቶም መራሕትና let them emerge ይግበሩ። እዚ እቲ መገዲ እዚ ከዓኒ ጌጋ እዩ ኢሎም ግልፂ እናኾኑ ይኺዱ። እቶም ለባማት ንብሎም ከዓ the same thing ክንስዕብ መታን ኦነስትሊ ክንስዕብ ንደሊ ኣለና፣ ግን ንስዕቦ ነገር ከዓ ንስእን ኣለና። ዋላ ብዘረባ ከማን ዘሐጉሰና። እዚኣ ክብል ደልየ። Thank you ዕቁባይ። ምናልባት ከም መተሓሳሰቢ ከማን ክህባ ዝኽእል ሲ ኣብዚ ፖለቲካዊ ውድባት መራሕቲ እንድሕር ኣሊኹም ኮንኩም እዚ ገዛ ገዛኹም ስለ ዝኾነ ከም ሓደ ፕላትፎርም ወሲድኩም ከማን መርገፅኩም ኣብ ዝኸይድ ዘሎ ኩነታት ንክትገልፁ ነዚ ህዝቢ ርእይቶኹም ክትብሉ ፅቡቅ ኮይኑ ይስምዓኒ። የቐንየለይ። ኣሚኖ ክቡር ሓው ናባኻ ኣሚኖ። Thank you, thank you ዕቁባይ። ብጣዕሚ ኣገዳሲ ኣርእስቲ እዩ። እቲ ዝኸይድ ዘሎ ምዕብልናታት ብኩሉ ሸነኻቱ ክንሪኦን ክንመዝኖን ከለና ናበይ ገፁ ይኸይድ ኣሎ? ኣረኣእያና ኣጠማምታና ነቲ ጉዳይ ከ እንታይ እዩ? እንታይ ተመክሮ ወሲድና ካብቲ ዝሓለፈ ውግእ ኣብ ትግራይ ዝተገብረ? እንታይ ዓይነት ፅልዋ ነይርዎ ኣብ ልዕሌና ዝብል እዚታት ኣልዒልካ ክትዘራረበሉ ኣብ ትጅምር ግዜ፣ ኣብዛ እዋን እዚኣ ድማኒ ገለ ምዕብልናታት ይረአ ኣሎ። ንሱ ከዓ ክልተ ኣገደስቲ ተረኽቦታት ክዝክር እንተ ደኣ ኮይነ፣ ሓደ እቲ ናይ ኣብ ኣዲስ ኣበባ እተገብረ ናይ ብርጌድ ንሓመዱ ምትእኽኻብ ሰሚናር ድዮም ዝብልዎ፣ ጓይላ ድዩ ወላ ጉባኤ፣ ዝኾነ መግለፂ ድሓን ክንህቦ ንኽእል፣ ግን ባይታ ተዋሂብዎም ኣብ ኣዲስ ኣበባ ከምኡ ዓይነት ምትእኽኻብ ክገብሩ በቂዖም ማለት እዩ። ኣብ መንጎ እቲ ብርጌድ ንሓመዱን ኣብ መንጎ ናይ ብልፅግና ዶክተር ኣብይ ገለ ርክክባት ከም ዘሎ እዩ ዘረዳእካ ማለት እዩ። ብኻልኣይ ሸነኽ እውን እቲ ምቋም ናይቲ መንግስቲ ኣብ ደገ ዝብል ኣብ ኣዲስ ኣበባ እዩ ዳርጋ እሱ እውን ተገይሩ። እዚ ነገራት እዚ ዝግበር ዘሎ ከዓኒ ኣብዚ እዋን እዚ ብፍላይ ኢትዮጵያ ጉዳይ ናይ ባሕሪ ኣልዒላ ምዝራብ ካብ ትጅምር ውሑድ ግዜ ኣይኮነን፣ ነዊሕ ኮይኑ ኣሎ። ዶክተር ኣብይ በቲ ይኹን ክሳብ ሕሉፍ ሓሊፍዎ፣ እዚኣ እውን ፅቡቅ ጌርና ክንሕዛን ክንርዳእን ዘለና። ወላ ንሕና ኣብዚ እዋን እዚ ክነዐውቶ እንተደይከኣልና ናይ መጻኢ ወለዶታት ግን ክዐውትዎ ከም ዘለዎም ኢሉ ዘቕረቦ እቲ ዕላማ ናይ ኢትዮጵያ ናይ ዶክተር ኣብይ ወይ ብልጽግና ሕጂ ኣንጻር ኢሳያስ ኣፈወርቂ ወይ ኣንጻር እቲ ስርዓት እዩ ኣይብልን ኣነ ብወገነይ። እዚ ኣንጻር ኤርትራ እዩ ተላዒሉ ዘሎ። ንልኡላውነት ኤርትራ ዝደፍር ዕላማ ሒዙ ተበጊሱ ኣሎ። ኣብቲ ዝሓለፈ እዋን ኣብ ውግእ ናይ ትግራይ ዝነበረሉ ኣብ ውሽጥና እውን ሓያል ጽልዋ ገዲፉ ዝብሎ ዘለኹ ትግራይ ትዕወት ዝብል እንታይ ዓይነት ማህሰይቲ ከም ዘምጽኣልና ክሳብ እውን ብዝኾነ መንገዲ ድሕሪ ኣራት ኪሎ ዓዲ ሃሎ ዝብል ተሓንጊርካ ብዝኾነ ይኹን መንገዲ ጥራይ ኢሳያስ የልግስ ዝብል ዓይነት ዝነበረ ሕጂ እውን ጎነጻዊ ስጉምቲ ክንጅምር ኢና። ጥቓ ኤርትራ እውን ቀሪብና ኣለና። ድሕሪ ሕጂ እውን እዞም መጺእና ዘለና ኣይክንምለስን ናብቲ ዝነበርናዮ ቦታ፣ ጎነጽ ክንጅምር ኢና ዝብል መናፍሕ ኣብቲ ናይ ብርጌድ ንሓመዱ ብብዝሒ ስማዕ ኣሎ ማለት እዩ። ካብቲ ኣብ ዝሓለፈ ግዜ ዝበሃል ዝነበረ ወላ እውን ሕጂ ዝደጋገም ነገር ኣሎ እንተ ደኣ ኮይኑ ሓንቲ ሕማቕ ብሂል ናይ ጸላእየይ ጸላኢ ፈታውየይ እዩ ወይ ዓርከይ እዩ ዝበሃል። ሕጂ ናይ ጸላእየይ ጸላኢ ክበሃል እንከሎ ንዶክተር ኣብይ ጸላኢ ናይ ኢሳያስ ወይ ናይ ስርዓት ህግደፍ ጌርና ዲና ንርድኦ ዘለና ወይስ ጸላኢ ናይ ኤርትራ እዩ? ጸላኢ ናይ ኤርትራ እንተ ደኣ ኮይኑ ጸላኢና እዩ ማለት እዩ። ባጋ ኣብዚ እዋን እዚ ኣብቲ ዝኸይድ ዘሎ ኣብ ዝተፈላለያ ናይ ሶሻል ሚድያ ኣብ መንጎቶም ነቲ ናይ ብርጌድ ንሓመዱ ኣብዚ እዋን እዚ ኣብ ኣዲስ ኣበባ ምስ ብልጽግና ርክክባት ምጅማር ብኣሉታዊ ሸነኽ ዝርእይዎ ክህልዉ ከለዉ ካልኦት ከኣኒ ኖ ንሳታ ካብታ ዝብላ ዝጸናሕኩ ተበጊሶም ናይ ጸላኢ ጸላኢ ወይ ብዝኾነ መንገዲ እዚ ስርዓት እዚ ክልግስ ኣለዎ ዝብል ዓይነት ዕግበታት ዘለዎም ቅኑዕ እዩ፣ ጽቡቕ እዩ ዝብል ዕግበታት እውን ትርኢ ኢኻ ማለት እዩ። ነዚ ሕጂ ብግቡእ ጌርና መዚንና ንሕና ኣብዛ ትኸይድ ዘላ ውግእ እንተ ደኣ ክትውላዕ ኮይና ንረብሓ መን እዩ ክኸውን? እቲ ውግእ ናይ ብሓቂ ኩላህና ንፈልጦን ንርድኦን ኢና። ኣብ ትግራይ ውግእ ዝኸደ ኣብኡ መን እዩ ተሃስዩ፣ መን እዩ ጠፊኡ፣ መን እዩ ቆሲሉ፣ መን እዩ ሞይቱ እንተ ደኣ ኢልና እቲ ወዲ ተካሊት እዩ ተሪፉ እምበር ንሳቶም ፕሪቶርያ ከይዶም ተፈራሪሞም ኣብ ጠረጴዛ ኮይኖም ክሳምዑ ክኢሎም እዮም። ካብኣቶም ዝተተንከፈ ኣካል እውን የለን። ሕጂ እውን እንተኾነ እዚ ውግእ እዚ ክለዓል እንተ ደኣ ኮይኑ እውን ዝተረፉ ደቅና ይኹኑ ወላ ኢትዮጵያውያን ይኹኑ ወላ ገለ እቲ ወዲ ተካሊት ዝድፍኣሉን ዝጠፍኣሉን እዩ። ውዒሎም ሓዲሮም ከዓኒ ብሂል ኣላ፣ ኡስታዝ ባሻይ ዝብላ ኩሉ ግዜ ደስ ትብለኒ። ሓደ ሓደ ግዜ ሰለስተ ኮኑ፣ ንሓንሳብ ክልተ ኮኑ፣ ንሓንሳብ ገለ ዝብላ ንሳ እያ እቲ ሓቂ። እዚ ሕጂ ንሪኦ ዘለና ኢና። ጆኖሳይድ ፈጺማ ኤርትራ ተባሂሉ እዚ ኩሉ ሆሆ ዝበሃል ዝነበረ ትማሊ፣ ሎሚ ንባዕሉ እቲ ኣብ ትግራይ ዘሎ ህወሓት ናብ ክልተ ተገሚዑ፣ እቲ ሓደ ኣብ ጎኒ ህግደፍ ኮይኑ ክዋጋእ፣ እቲ ሓደ ድማ ኣብ ጎኒ ብልጽግና ኮይኑ ክዋጋእ። እንታይ ከረድኣና ዝኽእል እዚ? እቶም ኣብ ስልጣን ዘለዉ ነዚ ጉዳይ እዚ ዘዋፍሩን ዝሰርሑን ብጀካ ናቶም ረብሓታት ናታቶም ኣብ ስልጣን ክሳብ ክንደይ ክጸንሑ ይኽእሉ ደኣ እምበረይ ሓልዮት ናይቲ ህዝቢ ይኹን ናይቲ ሃገር የብሎምን። ውጽኢቱ ከዓኒ ክሳራ ደኣ እምበረይ ወላ ሓንቲ ንረብሓሉ ነገር የለን። ብፍላይ ኣተኪርና ኣነ ካብቲ ጎስጓስ ክንገብረላን፣ ምክንያቱ ኣብቲ ዕቑባይ ዘቕረብካዮ ብጣዕሚ ኣገዳሲ እዩ። እንታይ ክንገብር ንኽእል ትበሃል ዘላ፣ ኣብ ዝኾነ ናይ ሚድያ ድዩ ብዓቕምና ዘፍቅዶ ነቲ ውግእ ጠጠው ከነብሎ ከቢድ እዩ። ግን መልእኽትና ብግቡእ ገይሩ ክበጽሕ ኣለዎ ኣብቲ ኤርትራዊ፣ ብፍላይ ኣብዚ እዋን እዚ ኣብ ጎኒ እቲ መንግስቲ ኮይኑ ከጣቕዕ ዝኽእል ይኹን ወይ ኣብ ጎኒ ብልጽግና ኮይኑ ለውጢ ከምጽእ ኢሉ ዝብገስ፣ እዚ ኣንጻር ረብሓ ናይ ኤርትራ ተላዒሉ ምህላው ብግቡእ ጌርና ክንሃርሞን ክንገጥሞን ኣለና ይብል። ሶሪ ኣንዊሐ ከይከውን ንኻልኦት መታን ዕድል ክህብ ተመሊሰ መጽእ ዳሕራይ። Thank you። ጽቡቕ ክቡር ሓው፣ ናይ ብሓቂ ጽቡቕ ኣሚኖ፣ ጽቡቕ። ኦኬ፣ ክቡር ሓው ደበሳይ፣ ደበሳይ በየነ፣ ኣንሚዩት ጌርካ፣ ናትካ ግዜ። ሕራይ፣ ኣጋጣሚ ኮይኑ፣ መጀመርያ ነቶም ቅድም ሓሳቦም ዝሃቡ የቐንየልና ክብል ደሊ። ኣጋጣሚ ኮይኑ ሎሚ ወፅየ እምበር ኣነ ብዙሕ ግዜ እውን ኣይመፅእን እየ፣ ማለት ሰስሒተ እየ ዝመፅእ። ኣጋጣሚ ሎሚ መፅየ ግን ሎሚ ምውፀይ ከዓ ኣሐጒስኒ፣ ምክንያቱ ኣዝዩ እዋናዊ ዝኾነ ዛዕባ ስለ ዝተላዕለ ማለት እዩ። ምናልባት ከመተሓሕዛ ክጥዕመና፣ ቅድም ብልክዕ እንታይ እዩ ዝፍፀም ዘሎ እንተንብል፣ ሓላፍ ዘለፍ ምእንቲ ከይከውን እቲ ኣረኣእያ ናይ ነፍሲ ወከፍና፣ እንታይ እዩ ኣጋጢሙ ዘሎ ሕጂ ብትኽክል፣ ኣበይ በፂሑ ዘሎ፣ በየናይ ደረጃ በፂሑ ኢልና መጀመርያ እንተንሕዞ ፅቡቕ ነይሩ። ምክንያቱ ሓድሽ ሕጂ ዝመፀ ማዕበል ዘይኮነ፣ ሓደ ብልዕሊ ሓደ፣ ሓደ ብልዕሊ ሓደ እንዳተወሰኸ ዝመፀ ነዊሕ ዕድመ ዘለዎ እዩ ማለት እዩ። ምናልባት ምስ ናይ 1998 2000 ውግእ እውን ምትሓዝ ኣለዎ። ንኣብነት ናይ ኤርትራ ናብ ትግራይ ምእታው ምስኡ እውን ጭራ ዘለዎ ጉዳይ እዩ ማለት እዩ። ግን ድማ ንሱ ከይነውሓና ቀልጢፎም ለንቅነ ማለት ኣብዚ ቀረባ እዋን ዝመፀ ንኣብነት ናይ ኤርትራ ናብ ናይ ትግራይ ውግእ ምእታው፣ ሽዑ ስምምዕ ነይሩ። ሽዑ ብዙሕ ተዛሪብና ኣለዉ። ዋላ ፖለቲካዊ ውድባት ዋላ ገለ እንታይ እዩ ንኢትዮጵያን ንኤርትራን ሕጂ ናይ ሓባር ዕማሞም እንታይ እዩ? በጀካታ ንትግራይ ውግእ ምግባር ድሕሪኡ እንታይ ክመፅእ ይኽእል? ምናልባት ድሕሪኡ ዝሓዝዎ ነገር ስለ ዘየለ እታ ናይ ትግራይ ጉዳይ ብናታ መንገዲ ምስ ተወድአት ንሳቶም እውን ንድሕሪት ክምለሱ ፋሕ ክብሉ ክእሉ እዮም ዝብል ግምታት እውን ነይሩ ማለት እዩ። ሓቀኛ ግምት ከዓ ነይሩ። ሕጂ ካልእ ኣይነበሮምን። ክራኸቡ ከለዉ ናይ ትግራይ ጉዳይ ነይራቶም፣ ንሳ ምስ ወድእዋ ካልእ ብሓደ ከኺዶም ዝኽእል ጉዳይ ኣይረኸቡን። ነናብ መንገዶም ከይዶም ማለት እዩ። ኣብ ነንሕድሕዶም እውን ሽግር ጀሚሮም ማለት እዩ። ናይ ፕሪቶርያ ምስ ተራእየት ወዘተ ወዘተ እንዳበለ እዩ ዝመፅእ። ስለዚ ነዊሕ ዕድመ ዘለዎ ምዃኑ ኣብ ግምት ምእታው የድሊ ማለት እዩ። እቲ እንታይ ክንገብር ኣለና ኩልና፣ ብፍላይ ከዓ ፖለቲካዊ ውድባት ተባሃለ ሓቂ እዩ። ከምቲ ዝተባሃለ ፖለቲካዊ ውድባት ኣብ ከምዚ ዝኣመሰለ እዋን ይሕመቕ ይፀብቕ ብዘየገድስ ብዘለወን ዓቕሚ መሪሕ ግደ፣ እዚ እቲ ዝሓሸ መንገዲ ኢለን ገለ ከመላኽታ ክኽእላ ኣለወን ማለት እዩ። ደሓር ዘቕረብኦ ሓሳብ መን ይገዝኦ መን ኣይገዝኦን ካልእ ጉዳይ እዩ ዝኸውን። ግን ኣብ ክንዲ ጥራይ ኢደን ጠጠው ዝብላ ብወገነይ እዚ ኣለኒ ክብላ ግን ክኽእላ ኣለወን። እቲ ዘቕርብኦ ርእይቶ ክሳብ ክንደይ መርመራ ይሓልፍ ኣይሓልፍን ደሓር እዩ ክርኢ ዝኽእል። ስለዚ ስቕ ድየን ዝብላ እተን ፖለቲካዊ ውድባት ከ እንታይ ከገብራ ኣለዋ ዝብል ሕቶ ክለዓል ባህርያዊ እዩ። ኣብ ቦትኡ እዩ ኣነ ክብል ደልየ ማለት እዩ። ገለ ዝበለ ውድብ ይህሉ ይኸውን፣ ገለ ዘይበለ ውድብ ከዓ ክህሉ ይኸውን ማለት እዩ። ምባል ጥራይ ዘይኮነ እቲ ውድባት ዝብልኦ እውን ካብ ናተን ፖለቲካዊ መደብ ዕዮ ብጉባኤ ዘጽደቕኦ፣ ካብ ናተን መሪሕነታዊ ውሳኔታት፣ ካብ ናተን መትከላት እዩ ዝብገስ እምበር ስቕ ኢለን ብፍኑው መንገዲ እውን ከም ድላየን ክብልኦ ኣይክእላን እየን ማለት እዩ። ንኣብነት ናይ EPDP ክንመጽእ እንተ ደኣ ኮይንና ሓደ ካብቲ መትከላቱ ምስ ጎረባብቲ ዝግበር ርክባት ኢድ ምትእትታው ዘየፍቅድ፣ ኣብ ናይ ሓባር ተጠቃምነትን ሰላምን ዝተመርኮሰ ጥራይ ይኸውን እዩ ዝብል ማለት እዩ። ስለዚ ብመንጽር እዚ ብሎጂክ ክንሪኦ ከለና እዚ መንግስቲ ኢትዮጵያ በዓል ኣብይ ናይ ቀይሕ ባሕሪ ዶ ገለ ዶ ወደብ ዶ ዝብልዎ ዘለዉ ካብ ኢድ ኣእታውነት ሓሊፉ ካልእ ጉዳይ እዩ ዝኸውን ማለት እዩ። ኣይቅበሎን። እዚ ጉዳይ እዚ እውን ኣብቲ ዕቑባይ ዝጠቐሶ መግለፂ፣ ጋዜጣዊ መግለፂ ናይ ፈፃሚ ሽማግለ ብግቡእ ኣንፀባሪቕዎ ኣሎ ማለት እዩ። ንሕና ብኸመይ ኢና ምስ መንግስቲ ኢትዮጵያ ማለት ምስ ዝኾነ ዋላ ምስ ሱዳን ነዚ ጉዳይ እዚ ክንፈትሕ ንኽእል፣ ብኸመይ ኢና ንዛመድ ክንብል ከለና ከዓ ንሕና ርግፀኛታት ክንከውን ክእል ኣለና። ንሳቶም ምሳና ክዛመዱ ከለዉ ምስ ናይ ውድብ ይኹን ማሕበር ብዘየገድስ ናታቶም ሕሳብ ኣለዎም። ካብ ኢትዮጵያዊ ሃገራዊ ረብሓ ነቒሎም እዮም ሕሳብ ዝገብሩ ማለት እዩ። ንሕና እውን ካብ ኤርትራዊ ሃገራዊ ረብሓ ተበጊስና ኢና ሕሳብ ክንገብር ንኽእል። ኣብኡ ትውጥጥ ኣሎ ኩሉ ግዜ ማለት እዩ። ካብኡ ሓሊፉ እቲ ምሳኻ ዝዛመድ ናተይ ናይ ሱዳን ይኹን ናተይ ናይ ኢትዮጵያ ረብሓ እየ ዘቐድም ኢሉ ክመፅእ ከሎ ግን እዚ ዝምድና ኣይኮነን ዝኸውን ማለት እዩ። እዚ ከዓ ሕጂ ዝፍጠር ዘሎ ዘይኮነስ ኣብቲ ዝሓለፈ 20 ዓመት ፖለቲካዊ ውድባት ኣብ ኢትዮጵያ ብሰፊሑ ዝንቀሳቐሳሉ ዝነበረ እዋን እውን ሓደ ካብቲ ዓበይቲ ዕንቅፋታት ከም ዝነበረ ኩልኻትኩም ትዝንግዕዎ ኣይመስለኒ። ንሕና ክንልውጥ ኢና፣ እቲ ንገብሮ ለውጢ ከዓኒ ናህና ረብሓ ብዘረጋግፅ እዩ ክብለካ ከሎ ንሕና ኢና ንልውጦ፣ ግን ኣብቲ መስርሕ ለውጢ ንሕና ክንዓሞ ዘይንኽእል ጥራይ ኢኹም ትሕግዙና። እቲ ሕሳብ ከዓ ናይ ህዝቢ ኤርትራ ረብሓ መሰረት ብዝገበረ እዩ ዝስራሕ ሕሳብ ኣብ መንጎ ዝብል እዚ እቲ ዝነበረ ዋጢጥ ሕጂ ከዓ በዚ ዝሰክሐ እዩ እቲ ፖለቲካዊ ውድባት እውን ክንብል ንኽእል ማለት እዩ። ስለዚ ምናልባት እቲ ኣጠቓሊልካ ዝኾነ ፖለቲካዊ ውድብ ስቕ ኢሉ ኢዱን እግሩን ኣሲሩ እዩ ዝፅበ ዘሎ ማለት ተደኣ ኮይኑ ምናልባት ነቲ ዝኸይድ ዘሎ መስርሕ ኣድቂቕካ ካብ ዘይምርዳእ ክኸውን ይኽእል እዩ። ንኣብነት ኣነ ብወገን ሰልፊ ዲሞክራሲ ህዝቢ ኤርትራ ክሪኦ ከለኹ ኩሉ እዚ ክትጠቕስዎ ዝፀናሕኩም ስግኣታት፣ ኩሉ እቲ ክትጠቕስዎ ዝፀናሕኩም ኮን ዶ ኮን መፍትሒ ይኸውን ዝብል ጉዳያት ከይተንከፍናዮ ዝሓለፍናዮ ጉዳይ የለን። ግን ናህና ንበይና ተምፅኦ ለውጢ ከም ዘየላ ከዓ ኣፀቢቕና ኢና ንርዳእ ማለት እዩ። ሕጂ ናበይ ኢና ክንመፅእ ንኽእል? ናብቲ ኩሉ ግዜ ነልዕሎ ብሓባር ክንሰርሕ ዘይምኽኣልና ሓደ ካብቲ ዓበይቲ ድኽመታትና እዩ ንብሎ ማለት እዩ። ኣብ ከምዚ ዓይነት ጉዳያት ከዓ ኣፀቢቑ ጎሊሑ ይረአ ማለት እዩ። ወል ከምቲ ዝተባህለ ዝኾነ ውድብ ናቱ ርእይቶ ክህልዎ ኣለዎ። እቲ ርእይቶታት ናይ ሓባር ክኸውን ከሎ ከዓ ዋላ እቲ ኢድ ከእቱ ዝደሊ እቲ ገለ ዝብል ገለ ዝብል ገለ ዝብል ክደፍረካ እውን ኣይክእልን እዩ ማለት እዩ። ኖ ነዚኣቶም ከፋፊለ ገለ ካብኣቶም ወሲደ ክኸይድ ይኽእል እየ እንድሕር ኢሉ ግን ናብኡ ግን ከጥቅዓካ ይኽእል ማለት። ስለዚ ብሓባር ክንሰርሕ ዘይምኽኣልና እዚ እቲ ዓብዪ ጉዳይ። ብሓባር ምእንቲ ክንሰርሕ ተፅዕኖ ምግባር፣ ምርዳእ፣ ምፅዓር ከዓ ናይ ኩሉ እዩ ክኸውን ዝኽእል ማለት እዩ። ኣብ መወዳእታ ክጠቕሶ ዝደሊ ካብቲ ፀገምና ሓደ ውድብ ከም ውድብን ሃገር ከም ሃገርን ፈሊኻ ናይ ዘይምርኣይ ፀገም እውን ኣለና ማለት እዩ። ዋላ ህግደፍ እውን በይኑ ከይውቃዕ ካብቲ ህዝቢ ክርሕቕ ኣይደልን እዩ፣ ካብቲ ሃገር ክርሕቕ ኣይደልን እዩ። ስለዚ ንዕኡ ዝተንከፈ ንሃገር ከም ዝተንከፈ፣ ንዕኡ ዝተንከፈ ንህዝቢ ከም ዝተንከፈ ኮይኑ እዩ ዝቐርብ ማለት እዩ። ስለዚ ኣብዚ ሓደ ዓብዪ ነገር ኣለና ተጣቢቕካ ናይ ምርኣይ። ዋላ እዚ ብግብሪ ኣብ ትግራይ ትርእይዎ ኣለኹም ሕጂ ማለት እዩ። ትግራይ ማለት ህወሓት ማለት ኢሉ ዝምክት ኣሎ ማለት እዩ። ንህወሓት ውድብ ምስ ትግራይ እንታይ ዘተኣሳስር ኣለዎ ከዓ ዝብል ኣለዎ ማለት። ስለዚ ሓደ ዓይነት ነገር እዩ ኣብቲ ከባቢና ዝንቀሳቐስ ዘሎ ማለት እዩ። ስለዚ ኣብ መወዳእታ ክብሎ ዝደሊ እቲ ኣርእስቲ እዋናዊ እዩ። እቲ ፖለቲካዊ ውድባት ገለ ክብል ኣለወን ዝብል እውን ኣብ ቦትኡ ዘሎ እዩ። ግን ድማ 100 ካብ 100 ዋላ ሓንቲ ብሕም ኣይበላን ማለት ከም ዘይኮነ ከዓ ኣብ ግምት ክኣቱ ኣለዎ። ዝተረፈና ዕማም ብዙሕ ምዃኑ ንርዳእ ኢና። ወደሓንኩም ወዲአ ኣለኹ። የቐንየልና ክቡር ሓው። እቲ ኣውራ ኣገዳሲ ስኒ ንሕና ከም ንሕና ውድባት ከም ውድባት ሓደ ነገር ምስ ተፈፀመ፣ ውግእ ምስ ተፈፀመ እሞ ኣሽሓት ክንድዚ ሞይቶም፣ ኣሽሓት ተሰዊኦም፣ ክንድዚ ጠፊኡ ምስ ተባህለ ዲና ጥራሕ ክንዛረብ ዘለና ወይ ክንኩንን ዘለናስ፣ እቲ ነገር ከይመፀ እንከሎ ብሓባር መዓስ ዳ እሞ ንህዝቢ ኤርትራ ብሓባር ኮንካ ስጉምቲ ክትወስደሉ እትኽእል ግዜስ ሕጂ ዶ ኣይኮነን ካብ ምባል ተበገሰ እዩ። የቐንየልና ፅብቕቲ ዘረባ። ክቡር ሓው ግርማይ ዘሚካኤል፣ ግዜ ናባኻ እዩ ሕጂ። ኣንሚት ግበር ክቡር ሓው ግርማይ። መጀመርታ ሓን ደምሲኹም ፅቡቕ ዛዕባ፣ ግን እቲ ኩሉ ከልዕሎ ደልየ ዝነበርኩ ናይ ኣጋጣሚ ኮይኑ ደበሳይ ቅድመይ ስለ ዘለዓለ ዳርጋ ኩሉ ኢልዎ፣ ስለዚ ግዜኹም ክወስድ ኣይደልን። ግን ክቡራት ኣሕዋት፣ ማለት ሲ እቲ ኩሉ ብውድባትና ዝወፅእ ፅሑፋትን ናይ ሬድዮ ፈነዋታትን ዘይንከታተሎ ስለ ዝኾንና፣ ከመይ ይብል ኣሎ፣ እንታይ ይበሃል ኣሎ ንዝብል እውን ማለት ክስታይ ምኾነና ነይሩ። ከምዚ ሕጂ ኣብዘን ዘለዓልኩመን ክልተ ነጥብታት ሲ ተኸታታሊ፣ ቅድምን ድሕሪትን ክኸውን ይኽእል፣ ምስ ባህግና ብዓረብን ባህግና ብትግርኛን፣ ባህግና ብዓረብ ኣተውቅ ዝብል ፈነወ ኣሎ። ግን ኣብ ክልቲአን ፈነወታቱ ኣቐድም ኣቢሉ ኣብ ኢትዮጵያ ዝግበር ምትእኽኻባት ናይ ኤርትራውያን ኣብዚ እዋን እዚ ፅፍሪ ናይ ኢትዮጵያውያን ኮይኑ ከየገልግል ብጣዕሚ ክጥንቀቕ ከም ዘለዎ፣ እቲ ነዊሕ ታሪኽ ከዓ ኩለን መንግስታት፣ ብፍላይ እዚ ኣብዚ ከባቢና ዝግበር፣ ኣቐዲሞም ጥቕሞም ስለ ዘቐድሙ ንዓኻ ኣደዳ ናይቲ ናታቶም ተግባራት ንክትፍፅመሎም ኣብኡ እዮም ስታይ ዘብሉ ስለ ዝርኤናዮ፣ ሓደ ኣብዚ ከም ዘጠንቀቐ እቲ ናብኡ ዝኸይድ ሓይልታ ካብቲ ናይ ቅድሚ ሕጂ ዝርኤናዮ ካብኡ ክምሃር ከም ዘለዎ ደጊሙ ነዚ ነገራት እዚ እውን ናይ ምድጋም ተርእዮ ተግባራት ክርኤ ስለ ዝኽእል ሓደ እዚ ነይሩ ማለት እዩ። እዚ ሕጂ ኣብ ዝሓለፈ ሰሙን ናይ ብዓረብ ዝወፀ እንታይ ሽሙ ነይሩ። ኣብዚ ናይ ሎሚ ሰሙን እውን ልክዕ እዛ ሕጂ ኣልዒልኩማ ዘለኹም ካብቲ ታሪኻዊ ኣመፃፅኣ ሕማም ደሓር ይደግሰኩም ኣሎ ኢትዮጵያውያን። ንሃይለ ስላሴ ይጠቐመን ምኽሪ ናይ ከነዲ ትራቫስክስ ኣይሰምዐን ግደፍ እቲ ዝገብሮ ዘለኻ ተባሂሉ ኣብ ናይ 30 ዓመት ውግእ ተኣትዩ እቲ ዝኸሰርኩሞ ንፈልጥ፣ ንሕና እውን ዝኸሰርናዮ ንፈልጥ። ሕጂ ከዓ ጌና እዚ ህዝቢ እዚ ናይ 30 ዓመት ዝኽርታቱ ኣይጎደለን፣ ክንዲ ፅፍረ ዝኣክል ዝኸውን ኣይጎደለን፣ ሓብኡ እውን ኣይጎደለን። ስለዚ እዛ ዘይተዋፅእ መንገዲ እንተ ደኣ ከድኩም ዝብል እውን ኣለዎ። ስለዚ እቲ ኩነታት ማለት ኩሉ እቲ ውድባት ኣነ ብርግፅ ከምኡታት ኣብ ነናቱ ፅሑፋት እውን ክህልዎ ከም ዝኽእል ስታይ ኣቢለ፣ ግን እናተኸታተልና እንተንኸውን እንታይ ይግበር ኣሎ፣ እንታይ ይበሃል ኣሎ፣ ልክዕ ምስዚ ንስኻትኩም ትብልዎ ዘለኹም፣ ሕጂ ተልዕልዎ ዘለኹም ተላዒሉ በብመጠንቀቕታን እንታይ ክግበር ከም ዘለዎን ንውሽጥናን ንደጌናን እቲ ካልእ ኩሉ ደበሳይ ስለ ዝገለፆ ብስታይ ከብል ኣይደልን። ግን እቲ እንታይ ከይብላ ኣለዋ ዘን ውድባት ዝብል ልክስ እዩ። ውድባት ኩላተን ይብላ ክህልዋ ክእል፣ ግን እቲ ኣነ ዝፈልጦ ከዓ እንሀልኩም እዚ ናይ ዝሓለፈ ሰሙንን ናይ ሰሙንን እንተ ደኣ እቲ ፈነወ ተራእዩ እንተ ደኣ ስዒብናዮ ኣትሊስት ብሓባር ክንጓዓዝ ንኽእል ኢና። ኣብቲ መወዳእታ ከዓ ኣብ ምንታይ ክንበፅሕ ኣለና፣ እንታይ ከ ክግበር ኣለዎ፣ እቲ ናይ ሓባር ስታይ እውን እናተናበብና እንተ ደኣ ንኸይድ ኮይና በብፅሑፋትና በብቲ ዝወፅእ ዘሎ ስታይ ፅቡቕ እዩ። ቁሩብ ኣብኣ ዝኾነ ይኹን ነገር የለን ይግበር የለን ዝብል ንርኢ የለናን እውን ክሕውሰላ ደላ ኣነ የቐንየለይ። ፅቡቕቲ ግርማይ፣ ምናልባት እስኪ ግርማይ ክትምለስ ከማን ምናልባት ምደለኹ እንተ ደኣ ፍቓደኛ ኾንካ። ግርማይሲ ኣብዚ ከምዚ ኩነታት ኩላትና ከም ንፈልጦ ስኒ ከምዚ ኣባህላ ናይ ምዕራብ ዘሎ ውግእ ሲ ውግእ በቶም ክልተ ዝፋለጡ መራሕቲ ይጅመር እሞ እቶም ዘይፋለጡ ወታደራት ከዓ ይዋግኡሉ። እቶም ኩሎም ዘይፋለጡ ወታደራት ምስ ተዋድኡ ከዓ እቶም ዝፋለጡ መራሕቲ መፂኦም ኣብ ጣውላ ይፈራረምሉ። ሕጂ እዚ ምስ ተፈፀመ ዲና ንሕና ኸ ከም ውድባት ይኹን ከም ማሕበራት ይኹን ከም እኩባት ሲ ኦይልና እንዲና ነርና ክንብል ዲናስ ዋላስ ብሓባር ሕጂ ብሓባር ዝውግእ እዚ ንኸይመፅእ ክንጉስጉስን ከመይ ጌርና ክንመርሖ ከም ዘለና ንገብር? ምናልባት ግርማይ ርእይቶ ክትበልና ትኽእል ነዚኣ ዋላስ ክሓልፍ? ሄሎ ዲ ግርማይ? ኣነ ኣለኹ። እታ ዝበልካያ ልክዕ እዩ። እቲ ማለት ሲ እቲ ዓብዪ ፍልስጤማዊ ገጣማይ ማሕሙድ ደርዊሽ እንታይ ኢሉ ይበሃል ወይ እንታይ ኢሉ፣ እቲ ውግእ ኣብ መንጎ ዝኾነ ይኹን ክልተ ተዋጋእቲ ክውዳእ እዩ። ድሕሪኡ ግን ኣነ እታ ኣደ ብዛዕባ እቲ ስውእ ወዳ ክትሓትት እያ። እታ መርዓት እውን ብዛዕባ ዝጠፍአ ሰብኣያ ክትፅበ እያ። ኣብቲ ርሕቕ ኢሎም ከዓ እቶም ቆልዑት ናይቲ ዝተሰውአ ጅግና ኣቦኦም ክሓቱ እዮም ወይ ክፅበዩ፣ ከምኡ እዩ ከጋጥሞም እዩ ዝብል። ኣብ መወዳእታ ኣነ መን ከም ዝሸጠ ኣይፈልጥን፣ ግን መን ከም ዝኸስረ፣ እቲ ሃገር መን ከም ዝሸጠ ኣይፈልጥን፣ ግን መን ዋጋ ከም ዝኸፈለ ይፈልጥ። ኣብ መወዳእታ እንታይ ማለት እዩ? ኩሉ ግዜ ህዝቢ እዩ ዋጋ ክኸፍል፣ ልክዕ ከምቲ ዝበልካ። ግን ኣቐድም ኣቢሉ እውን ደበሳይ ኢልዋ፣ እዚ ሎሚ ናይ ሓባር ውሳኔ ክንወስደሉ ኩነታት፣ ካብዚ እዚ ዘለናዮ ኩነታት ንላዕሊ ኣብ ሓደ ፅላል ከምፅኣና ወይ ብሓደ ኮይንና እንዛረበሉ እንተዘየልዩ በብወገኑ ሰብ ክህልዎ እዩ። እምኑ ድዩ ክድርቢ፣ ክኹንን ድዩ፣ እንታይ ክገብር ድዩ፣ እዚ ኩሉ ክህሉ እዩ። ግን እቲ ብዓቢኡ ብሓደ ውድብ ወይ ብሓደ ሰልፊ ወይ ብሓደ ማሕበር ዝምለስ ኣይኮነን። እዚ ዋላ እውን ሕጂ ኣብ ዝሓለፈ እዋን እውን ኣነ ኣቦ ወንበር ሰልፊ ዴሞክራሲ ኣብ ሓደ ናይ ህዝቢ ኣኼባ ኣብ ዝዛረበሉ ዝነበረ፣ ነዚኣ ክንገብር እንተዘይክእልና እንተወሓደ ወሓደ ኣብዚ ወፃኢ እዚ ብስምና ዝዛረብ ሓደ ኣካል ክህልወና ድሕር ዘይንብለሉ ነገር ክህሉ ኣለዎ። ከምኡ ዓይነት ነገራት እንተ ደኣ ተጀሚሩ ኣሎ፣ ብርግፅ ብገለ ብፅብ ዝበለ መንገዲ ተጀሚሩ ኣሎ፣ ንቕድሚት እስታይ ከብል ኣሎ። ስለዚ እታ ስጉምቲ ብፍላይ ኣብታ ዝሓለፈት ኣገባብ እውን ኣብ ከምኡ ዝኣመሰለ ከየውድቐና ካብኣ ተማሂርካ ታሪክ ንምንታይ ድዩ ዕቑባይ ሓወይ ትማሊ ብሓባር ነቲ ኩሉ ኣብቲ ከባቢና ዝተገብረ ውግእ ኣብ ትግራይ ድዩ ኣብ መንጎ ፌደራል ድዩ መንጎ ኩሉ እቲ ስርዓት ኣትይዎ እዩ። ኣብዚ ናይ ሓባር እስታይ ነይሩና እንተንኸውን እቲ ኩሉ ዝተራእየ ፀገም ኣይምተራእየን። ሕጂ እውን እንተኾነ ንምፍልላይ ስደሓን እከለ ደጊፉ እከለ ኣብይ ስዕር ኢሉ ገለመለ ዝብል ናይ እንተኣሽሙ ዘረባ ከይኮነ ከመይ ሃገር ትድሕን፣ ከመይ እዚ ውግእ እዚ ንገዛእ ርእሱ ሓደ መርገፅ ይህልወና፣ ብሓባር ከመይ ጌርና ንገጥሞ፣ እቲ ናይ ሓባር ምግጣምና እዚ ውግእ እዚ ከመይ ገይሩ ኣብ ልዕሊ ህዝብና ክወርድ ከም ዘይክእል ንገብር፣ ብውሽጥን ብደገን ከመይ ክንንቀሳቐስ ንኽእል። ብደገ ክብል እንከለኹ ዋላ እውን ክብደት እንተዝህልወና ፅልዋታት ክንገብር ኣይንኽእልን ማለት ኣይኮነን። ኣብቲ ናይ ምዕራብ ናይ ውሳኔ ፖለቲካዊ ውሳኔ ዝኽሸነሉ ቦታታት ስጋብ ኣብኡ ክብፃሕ ምተኽኣለ። በብበይንኻ ግን ኣይከውን። እታ ናይ ትማሊ ከይንደግማ ከዓኒ ክንደይ ዘድመየህና ክንደይ ዘቑሰለትና ብጣዕሚ ክንጥንቀቕ ኣሎና። ካብ ዝኾነ ይኹን ግዜ ንላዕሊ ከዓ ሕጂ ከዓ ብግሉፅ እቲ ሕብእ ምብእ ኢሎም ገለ ዘይኮነ ልኡላዊ መሬትን ስታይን ከብል እየ እንዳበለ እዩ ዝመፅእ ዘሎ። ስለዚ ስታይ ከነብላ ምስኣ ክውሲኸ ናይ ሓባር እዩ ክኸውን ዘለዎ እቲ ውሳኔ። ከምኡ እውን ምስ ኣተሓሒዘ ክስታይ ክብላ ዝኽእል ንገዛእ ርእሱ ኣብቲ ናይ ኢትዮጵያውያን እንታይ ክገብሩ ከም ዘለዎም፣ ክጥንቀቑ ከም ዘለዎም ዝብል ዋላ እውን ኣብ ናይዚ ኳርታል እዚ ላይበሪቲ እንተ ደኣ ርኢናዮ ካብ ሰልፊ ህዝቢ ዝወፅእ ናይ እንግሊዝ ኦርጋን እውን ኣብኡ እውን ክንረኽቦ ንኽእል እዩ። ስለዚ ግን እታ ናይ ሓባር ስታይ ሕጂ እያ ግዜኣ። Wonderful. Yeah. Thank you. ዳንኤል ክቡር ሓው። ኦኬ። ቀፂልካ ክቡር ሓው ጀሚል፣ ጀሚል ኣማን፣ ኣንማይክ ግበርሞ፣ ኣንሚዩት ጌርካ መርሓባ። ኣናባኻ። መርሓባ። Thank you, thank you ዕቑባይ ሓወይ። ግርማይ፣ thank you very much። ደበሳይ፣ ዕቑባይ፣ ኩልኹም፣ ኣሚኖ ዝሃብኩሞ ብጣዕሚ ዳርጋ ኩላትና ሲ ኣይንፈላለይን ኣብቲ ራእይ። ኣብታ ናይ ኢትዮጵያ ዝበልናዮ ቁሩብ ክውስኸላ ዝደሊ ናይ ዓፋር ጉዳይ ኣሎ። ዓፋር ቀይሕ ባሕሪ እውን ሓደ ግደ ይፃወቱ ኣለዎም ማለት እዩ። ምስቲ መንግስቲ ተራኺቦም እዮም። ብድሕሪኡ ከዓኒ ሕጂ MOU ይገብሩ ኣለዉ ማለት እዩ፣ Memorandum of Understanding ምስ ብርግሬድ ንሓመዱ እውን ኣብኡ ኣብ ምሽብሻብ ኣለዉ ማለት እዩ። ኣነ ነቲ ኣቦ ወንበር ናቶም ኣሕመድ ዩሱፍ ሓደ ሰዓት እውን ኣዘራሪበዮ ነይረ። እንታይ እዩ ዝኸይድ ዘሎ፣ ከመይ እዩ ትርክብኩም፣ እንታይ እዩ ኢለ ብኡታት ሓታቲተዮ ነይረ ማለት እዩ። ስለዚ ሕጂ ሓደ ካብቲ ዝበሎ እንታይ እዩ፣ ነቶም ስደተኛታት ኣስታት 200,000 ዝኾኑ ስደተኛታት ኣብ ኢትዮጵያ ዝነብሩ ሓገዝ ይኹን ዝኾነ ናውቲ ንክኣትዎም፣ ብደገ ዝመፅእ ዶኔሽንስ ገለ ንክኣትዎም ብዙሕ ሽግራት እዩ ዘጓንፈና ነይሩ ኢሉ። ሕጂ እቲ ርክብ ምስኦም ሲ ግድነት ኣድላይ ምዃኑ ኢሉ። ንሕና ነቲ ናይ ጉዳይ ሃገር ኤርትራ ኣሕሊፍና ኣይንህቦን ኢና ኢሉ። ግን ኣብዚ ግዜ እዚ እቶም ስደተኛታት ንከዓ ቆላሕ ዝብሎም ሰብ ስለ ዘየለ፣ ንሕና ብዝተኻኣለና ከዓኒ እቲ ናይ ምርኻብ ዕድል ረኺብናዮ ዘለና ተራኺብና ሓደ ዓይነት ቤት ፅሕፈት እውን ከፊቶም ኣለዉ ማለት እዩ። ሓደ ቦታ ሂቦሞም ቤት ፅሕፈት ከፊቶም ኣለዉ። ሕጂ ነቲ ናይ ዝኾነ ነቲ ናይ ስደተኛ ዝኣቱ ዝወፅእ ይኹን ንኩሉ ሓገዛት ንክግበር እንከሎ ቀይዲ ዘይብሉ ኢሎም እቲ ስርዓት ናይ ኣብይ ኣሕመድ ከምኡ ኢልዎም ኣሎ ማለት እዩ። ሕጂ እዚ እንታይ እዩ? ናይ መስለሓ ናይ ጥቕሚ እዩ ኮይኑ ማለት እዩ። ብወገን ናይ ዓፋር ጥቕሚ እዩ፣ ብወገን ናይ ኣብይ ኣሕመድ ድማ እንታይ ይገብር ከም ዘሎ ከዓ ፈልጥ እዩ። ብሕልፊ ናይ ዓፋር ክዛረብ ከሎ ዓፋር ጀቡቲ ኣለዉ፣ ዓፋር ኢትዮጵያ ኣለዉ፣ ዓፋር ኤርትራ ኣለዉ። ስለዚ ኣብኡታት ጣልቃ ክእቶ ከሎ ድማ ንዓፋር እንታይ እዩ ደልዎም ኣብኡ ከሎ ናይ ቅድም ታሪክ ከረድኣና ይኽእል እዩ ማለት እዩ። ስለዚ እታ ኢድ ኣብኡ ዓፋር ኢድ ከም ዘለዎም ኣብዚ ጉዳይ። ስለዚ ሕጂ ብርጌድ ንሓመዱ ብኸመይ ትርእይዎ፣ እንታይ ኢኸ ትርክብኩም ኢለ ምስ ሓተትክዎ እዩ ንዑ ስጋ ሕጂ ወላ ሓንቲ ነገር ኮፍ ኢልና ተዘራሪብና ኢና ኣኼባ ጌርና ምስኦም ኢሉ። ክልተ ግዜ ኣኼባ ኣካይድና፣ ግን ወላ ሓንቲ ዝተወሰነ ነገር የለን። MOU ከይገበርና ከዓኒ ኣብ ዝኾነ ስጉምትታት ክንከይድ ኣይንደሊና። Memorandum of Understanding ጌርና ሽዑ ናበይ ገጾም እዮም ክኸዱ ደልዮም ዘለዉ፣ ንሕና እንታይ ኢና ንደሊ ዘለና፣ ብኡ ተፋህሙ ምስ ከይገበርና ኣብኡ ጣልቃ ኢልና ኢና ኣትውና ኢልኒ ማለት እዩ። ኣብቲ ናይ ስርዓት እስያስ ክንሪኦ እንከለና ከም ስርዓት ማለት እዩ፣ ሃገር ኣሎ፣ ሃገር ኤርትራ ኣሎ፣ ልኡልነት ኤርትራ ኣሎ። እስያስ ጥራይ ዘይኮነ እስያትን ጉጅለ ናቱን ድማ ሓደ ክንፊ ሒዞም ኣለዉ ማለት እዩ። ሕጂ ብዛዕባኡ ክንትንትን እንከለና እንታይ እዩ፣ ንሕና ኣይኮንናን ንኣብይ ኣሕመድ፣ ህዝቢ ኣይኮነን፣ ህዝቢ ኤርትራ ኣይኮነን፣ እስያስ ባዕሉ እዩ፣ ብውልቂ እዩ። ወላ እቲ ካቢነት ናቱ ዝበሃል ዘሎ ዝበሃል እሱ ዝሃቦ ኣይኮነን። ባዕሉ ንኢትዮጵያ ከይዱ ኣፍ ልቡ እንዳሃረመ እታ ምፍታሕ ሂበካ እየ፣ እስኻ ኢኻ መራሒና፣ ህዝቢ ኢትዮጵያን ህዝቢ ኤርትራን ክልተ ህዝቢ እዩ ዝብል ሞኞ እዩ ወይ ከዓ ታሪክ ዘይፈልጥ እዩ ኢሉ ኣስተናኢሱ፣ እስኻ ኢኻ እስኻ ዝበልካና ብኣኻ ክንምራሕ ምስ በሎ፣ ኣብ ቀይሕ ባሕሪ ትፈልጡ ኢኹም፣ ከም ስርዓት ሓደ ቦታ ተዋሂብዎም እቶም ነቫል ቤዝ ናይ ኔቪ ናይ ኢትዮጵያ ኣብኡ ቦታ ገይሮም ትሬን ከግብርዎም ነቶም ኤርትራውያን ጀሚሮም። ብዙሕ ዓመት እውን ካብ 2019 ጀሚሩ ብዙሕ ግዜ ወሲዱ እዩ ማለት እዩ። ነቲ ባሕሪ ተጠቂሞምሉ እዮም ንግዜኡ፣ ምክንያቱ እቲ ምስምስ ምስ እስያስ ዝተረኸበ እዩ ዕድል ሂብዎም ናብኡ መፂኦም ነቲ ሓላፍነት ሂበኩም እየ ዝበሎም። ስለዚ ኣብቲ ናይ ኔቪ ማለት እዩ ባሕርያ ናይ ኤርትራ ወኒኖሞ እዮም ነይሮም ኮምፕሊትሊ። ወላ እቶም ናይ ኤርትራ ዘሎ ባሕርያ ዝበሃሉ ወይ ኔቪ ዝበሃሉ ኣብቲ ቁፅሪ መፂዎም ዝነበሩ ኢትዮጵያውያን ወላ ሓንቲ ዳርጋ 1% ከማን ኣይነበሩን ማለት እዩ። ስለዚ እዝን ወዲ እዝን እዩ ሕጂ እቲ ስርዓት ዘምፅኦ ምስምስ እዩ ንዓና ሕጂ ኣብዚ ጎንፂ እዚ እቲና ዘሎ እቲ ካልኣይ ነጥቢ ማለት እዩ። ሳልሳይ ግን ኩልኹም ኢልኩሞ ኢኹም፣ እቲ ፀገም ሕጂ እንታይ እዩ? ما تحط الشماعة على غيرك ክብሉ ዓረቢ ማለት እዩ። ንዝኾነ ነገር ገለ ክርከብ ከሎስ ክስቶ እዩ ከምዚ ገይርና፣ ኢትዮጵያ ከምዚ ገይራትና፣ ወይ ኣለ ከምዚ ገይርና ኢልና ኩሉ ግዜ ኢና ከም ሲቪክ ሶሳይቲ ከምኡ ንብል፣ ከም ውድባት እውን ፀገማት ክንገልፅ ከለና ከምኡ ኢና ንብል ማለት እዩ። እዚ ሕጂ ሓደ ሓደ ውድባት ደውፀኦ መግለፂታት የለን ማለት ኣይኮነን፣ ግን እቲ መግለፂታት ኣበይ ኣሎ? ዝኾነ ሰብ እንተሪእዎ እቲ መግለፂታት ሲ ወላ ኣብዛ መጅሙዐት ሓዋር ንገዛእ ርእሱ ዝኾነ ኣነ ብወገነይ ክልተ ሰለስተ ውድባት ደውፅኦ እንተ ሰሚዐ ኣብ ዝኾነ ማዕከን ዜና ከነውፅኦ እቲ ህዝቢ ክፈልጥ ምእንቲ ተን ውድባት ስርሐን ይገብራ ከም ዘለዋ። ግን ኣነ ጥራይ ኣንቢበዮ ነቲ ዝወፀ ከም ዝተነበበ ጥራይ እንተ ክዛረብ ኮይነ ግን ወላ ሓንቲ ጥቕሚ የብሉን ማለት እዩ። ፀገም ዘሎ ኣብዚኣ ክዛዝማ ኣባና እዩ፣ ኣባና እዩ ፀገም ዘሎ፣ ኣባና እዩ ፀገም ዘሎ። ኣብ ውድባትና ፀገም ኣሎ፣ ኣብ ሲቪክ ሶሳይቲ ናትና ፅቡቅ ኣሎ ማለት እዩ። ኣብ ህዝቢ እውን ፀገም ኣለና ማለት እዩ። ኣብ ደገ ኮይንና ገለ ነገር ክርከብ እንከሎ እዚ ተረኪቡ ኢልና ኢና ሽዑኡ ክንዛረብ ንጅምር ደኣ እምበር ውሕጅ ከይመፀ መገዲ ውሕጅ ከይመፀ እንከሎስ እንታይ ክንገብር ይግባኣና ኢልና ዝሰልዕናዮን ዝገበርናዮን ነገር የለን። ስለዚ እዚ ሕጂ ሓላፍነት ከም ውድባት ማለት እዩ ጥርኑፋት ስለ ዝኾና እተን ውድባት ግን ኣነ ትገርመኩም ቅድሚ ሓደ ወርሕን ፈረቓን ኣብ ቀጠር ነይረ። ሓደ ሓደ ካብቶም ዓበይቲ ሰባት ማለት እዩ ኣብቲ መንግስቲ ዘለዉ ኣብ ታሕቲ ዘለዉ ኣብ መጅልስ እዩ ዳርጋ 47 ሰብ ነይሮም። ንዛታይ ርኢና ናይ ብዙሕ ነገራት ንዘራረብ ነርና። ሓደ ካብኡ ናይ ኤርትራ ጉዳይ ሓደ ሱዳን ኣልዒልዋ ኢሎም እቲ ዓረብ እንታይ ኢልና ሓደ ካብቶም ሓለፍቲ ናይ ኣልጀዚራ ዘሎ እዩ ከይተጠርነፍኩም እንከለኹም ንእስያስ ተብፅሑሉን ትገብርዎ ነገር ኣንፃሩ የለን፣ ፀገም ናትኩም ኢሉ ውድባትኩም ፋሕ ኢለን እንከለዋ ሓንቲ ነገር ክትገብሩ ይትኽእሉን ኢኹም ኢሉ። ሕጂ ዝርከብ ዘሎ ናይ ኢትዮጵያ እውን ብዛዕባኡ ኣለዎም ርእይቶ። እዚ ሕጂ እውን ምስምስ ዝርከብ ዘሎ ካብ ኢትዮጵያ ባሕሪ ዶ ወዲ ባሕሪ ዝብሉ ዘለዉ እንታይ እዩ? ድኽመት ናይቶም ደገ ዘለዉ ውድባት ብሓንሳብ ተጠርኒፎም ደይምስራሕ እዩ ኢሎም ወፃእተኛታት እውን ብዛዕባ እዚ ክዛረቡ ጀሚሮም ኣለዉ። እሞ ተን ውድባት ክጥርነፋ 100% ተዘይከኣላ ከምዚ ክርከብ ከሎ ጥራይ ደይኮነሲ ከምዚ እንተተረኪቡስ እንታይ ክንገብር ይግባኣና ኢሎም ሓደ ስሩዕ ዝኾነ ብፋሕ ኢለንኦ ዘለዋ ባይቶ ኣለዋ፣ ንምሳሌ ካልኦት ሸውዓተ ኣለዋ፣ ካልኦት ተን ተጠርኒፈን ዘለዋ ሓደ ዓይነት ፅሑፍ ኣውፅአን እቲ ልዕልነት ናይ ኤርትራ ከም ደይሽየጥን እቲ ዝገብሮ ዘሎ መሪሕ ናይ ኤርትራ ከዓኒ እሱ እዩ ባዕሉ ሸይጥና ንኢትዮጵያ። ሕጂ እውን ኢትዮጵያ ትብሎ ዘላ ባሕሪ ክንወስድ ኢና፣ እዚ ባሕሪ እዚ ከዓ ባሕሪ ኤርትራ ምዃኑ ኢልና ክንምክቶ ተኮይንና እዚ ሓድነት ናይተን ውድባት ንኸድልየና። የቐንየለይ። ፅቡቅ ፅቡቅ ክቡር ሓው፣ ብጣዕሚ ፅቡቅ። የቐንየልና ነቲ ርእይቶኻ። ቅድሚ ናብ ዶክተር ታዲዮስ ምኻደይሲ እስማዒል፣ ቅድሚ ዶክተር ታዲዮስ ነይርካ፣ ምናልባት ባዕልኻ ዲኻ ኣውዲቕካያስ ዋላ? ዋላ መን ኣውሪዱኒ? ኣይፈለጥኩን። ኖ፣ እወ፣ እንድዒ፣ እወ። ግርም፣ ግደ እንድዒ፣ ዋላ ግደ፣ መን ግዴኻ፣ ይዛረብ? ግዴኻ፣ ዶክተር ታዲዮስ? ናባኻ። ኣራይሽ፣ ናባኻ እዩ። ኣነ ክዛረብ ተደልዩ ይዛረብ ዶክተር ታዲዮስ። ምክንያቱ፣ ኣይዞ። ኣብዚ ስክሪን ዝሪኦ ዘለኹ ንሱ እዩ ዘሎ። لا، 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 يا أستاذ إسماعيل، احترم لما رأي الشمس قبلك. ካባኻ ዝዓብምን ካባኻ ዝልብምን የብልና። ስለዚ ተዛረብ፣ ሓወይ፣ የቐንየልና። ولا يهمك، ولا يهمك، ولا، بارك الله فيك يا ابننا تاديوس، ربنا يعطيك العافية. طبعا እንታይ ከም ትብል ከማን ኣብዚ ኩነታት ናትና ሲ፣ ምዝራብ ሲ ሩቲን ኮይኑ፣ ያኒ ተዛሪብካ፣ ያኒ ገለ ዝወልድ እንተዝኸውን ኣይምደኸምናን። ያኒ ምሉእ ሰዓታት ክንዛረብ ደስ እናበለና ምኾነ፣ ያኒ ከምቲ ደስ እናበለና ዕድመታት ዓሰርተታት ዓመታት ኣብ ቃልሲ ዘሕለፍናዮ፣ ያኒ ግን እቲ ዘሎ ኩነታት ናትና ሲ እንታይ ኢና ክንገብር? ከምዚ ይኸይድ ኣሎ። ተረኽቦ ክመጽእ ከሎ ኡርጀንሲ ወይ ሃዋኺ ነገር፣ ኣሰካፊ ነገር ክመጽእ ከሎ ከምዚ ሕጂ ንገብሮ ዘለና ንዛረብ። ያኒ ግን እንታይ ኢና ክንገብር? ወላ እቲ መልሲ ወላ ሓንቲ ክንገብር ኣይንኽእልን ኢና። ምኽንያቱ ብዘይተን ድኹማት ኢና፣ ያኒ ፋሕ ዝበልና ኢና፣ ድኹማት ስለ ዝኾንና ካልእ ንገብሮ እሞ እንታይ፣ ካልእ ንገብሮ ነገር የለን። ክንዛረብ ንኽእል ንኸውን፣ ወገለታት ንኸውን ንኸውን፣ ንድሕድሕድና ከማን ክንካሰስ ንኸውን። ብሰንኪ እስማዒል እዩ፣ ብሰንኪ ታዲዮስ እዩ፣ ብሰንኪ ዕቑባ እዩ፣ ገለታት ክንበሃል ንኽእል። ግን ዋላ ሓንቲ ኣይጎድእን፣ ያኒ ነንሕድሕድና ኣይንጓዳዳእን፣ ያኒ ናናብ ኣድራሻና ንኸይድ ማለት እዩ። ግን እቲ ሪያሊቲ ወይ ከዓ እቲ መሪር ዝኾነ ወድዓዊ ኩነት ክንሪኦ እንከለና we are too weak and helpless። ብዘይ መጠን ድኹማት ኢና። ብዘይ መጠን ድማ ንገብሮ ወላ እውን ክንገብሮ ንምነዮ ነገር እውን ክንገብሮ ኣይንኽእልን ኢና። ምክንያቱ ፋሕ ዝበልና ስለ ዝኾንና፣ ምናልባት እንታይ ኢና ክትገብር ንኽእል? እቶም ብሞራል ንኣምን ሰባት ሲ ኣብ ቤተክርስትያን ዝኸይድ፣ ኣብ መስጊድ ዝኸይድ ከኣንሲ ረበና የስቱር ሻዕብ ኤረትሪ ይብል እቲ ብዓረቢ ዝፅሊ። እቲ ብትግርኛ ዝፅሊ ከኣኒ ይብል ከኣኒ ኢሉ የንብረሉ፣ እግዚኣብሔር ኢሉ የንብረሉ ኢልና ምፅላይ እንተዘይኮይኑ ኣብኡ ኢና በፂሕና ዘለና። ናትና ሲትዌሽን ከምኡ እዩ ኮይኑ ዘሎ። ውድባትና ክገብራ ስለ ዘይደልያ ኣይኮናን እየን። ክገብራ ይደልያ እየን። ተቃለስቲ እዮም። ንሕና እውን ካብአን ኢና፣ ናብአን ኢና፣ ኩላና ካብአን ኢና። ግን ዋላ እንድሕር ደኣ ኢድካ ሓፂሩ እንታይ ትገብር? ዋላ ሓንቲ ትገብሮ ነገር የብልካን። ብዘይካ እዚ ሕጂ ትገብሮ ዘለኻ ዋላ ሓደ ስቴትመንት ተውፅእ፣ ሓደ ጣሽሙ ትገብር፣ ወገለታት ትገብር፣ ካብኡ ንኔው ግን የለን እያ። ምክንያቱ ኣብቲ ፖለቲካዊ ዕዳጋ የለን እያ ማለት ሲ እቲ ኮሞዲቲ ከም ፖለቲካዊ ኣቑሑት ወይ ከዓ ፖለቲካል ኮሞዲቲስ ብዘበጠን ሲ በዚሑ ሲ ኢንፍሌትድ እዩ ማለት ዝገዝኦ የለን፣ ዝገዝኦ የለን። We have too much of them። ካብ ኩሎምስ ብዙሕ ኣለና። ብህዝባዊ ምንቅስቃስ ብዙሓት ኣለና፣ በቲ ብዙሓት ኣለና፣ ብዙሓት ኣለና። ስለዚ ዘቕቢቡ ኣሎ እቲ ፖለቲካዊ ዕዳጋ ናትና ዘቕቢቡ እዩ ዘሎ፣ ዘቕቢቡ እዩ። ስለዚ ከመይ ገይሩ ቫልዩ ይውስኽ? ነዚ ከመይ ጌርካ ነዚ ቫልዩ ንክውስኽ ወይ ከዓ ዋጋ ንክውስኽ እንታይ ክትገብር ኣለካ ዝብል ሕቶ ንዕኡ ናይ ምምላሽ ፀገም እዩ ገጢሙና ዘሎ እያ። ሕጂ እንታይ ይኸውን ኣሎ ማለት እዩ? ሓንቲ ዘይትቕየር ጭርሖ ኣላትና፣ ኩላህና ንኣምነላ፣ ውድብ ይኣምነላ፣ ዋቲ ይኣምነላ፣ ሎሚ ምሸት እውን ሰሚዐያ። ብሓባር ምስራሕ እዩ እቲ ዘይከኣልናዮ ዘለና፣ ብሓባር ምስራሕ እዩ። ሓባር ምስራሕ ኣይኮነን ዝሕትት ዘሎ ብዚ ሕጂ ዘለና ኩነታት። ሓቢርካ ምስራሕ ኣይኮነን ዝኸውን ዘሎ፣ ሓደ ዝሰርሕ ኣካል ምፍጣር እዩ ዝድለ ዘሎ። ሓቢርካ እንተኮይኑ እሞ እጃምካ ማለት እዩ፣ ተን ከክእለትካ ምግባር ማለት እዩ። ኣብ ከምኡ ግን የለና። ኣብ ከምኡ ኣብ ኖርማል ግዜ ተኣሽሙ እያ። ከም ፕሮግራማትን ከም ፓርቲታትን ከም ገለን ኣብ ቁሱን ዘለዎ ቦታ ነናትካ ትገብር፣ ነናትካ እንተኣሽሙ ትገብር፣ there is no problem። ኣብዚ ላኪን እቲ state of emergency ኣብ ሓደጋ እዩ ዝኸውን ዘሎ። ሓደጋ እዩ ዝኸውን ዘሎ ይብል ኣሎ ሓደ ብዛዕባ ብሕጂ ሓወይ መን እዩ ከማል ድዩ ዝዛረብ ነበረ ሲ ትሽዓተ ካብ ድሕሪ እቲ 2018 ሲ እቲ ናይ ባሕሪ ጉዳይ ሲ ኦልሬዲ ሲ ዋላ እውን ኦፊሻል ኣይኮን ምርኣትዮም እዮም ተረኪቦሞ እዮም ይብለና ኣሎ። ካብኡ ንላዕሊ ግህሰት፣ ካብኡ ንላዕሊ ስረት፣ ካብኡ ንላዕሊ ኤመርጀንሲ እንታይ ይመፀካ? እንታይ ይመፀካ? ሕጂ ባጋ እንድሕር እንዳ ፋሕ ኢልካ ባጋ ንሕና ከዓ ብዙሕነት እዩ ዘለና። ብዙሕነትና ከዓ ብዙሕ ፕሮብለምስ ኣለና። ኣነ ወዲ ሳሆ እንተኮይነ ናይ ሳሆ ፕሮብሌም ኣሎኒ። ናይ ኩናማ እንተልዩ ናቱ ፕሮብሌም ኣለዎ። ናይ ከበሳ እንተኮይኑ ናቱ ፕሮብሌም ኣለዎ። ጀበርቲ እንተኮይኑ ናቱ ፕሮብሌም ኣለዎ። ሰብ ዝሃንድቑና ኣለና። ሕጂ ባጋ ኣብ ከምዚ ኩነታት እዚ ኣላይ ዘይብሉ፣ ማእኸል ዘይብሉ፣ ፅላል ዘይብሉ እንድሕሪ ኮይና ተመሊስና ኣብቲ ቦክስስ ናትና፣ ኣብቲ ሰናዱቕ ናትና ኢና ተመሊስና ንሓስብ። ከመይ ጌርና ሰርቫይቭ ክገብር እየ ዝብል። ሕጂ ይነግረና ነይሩ ከማል ከማን ሲ ኣነ እውን ይፈልጦ እየ ነዚ ዝጠቐሶ ሓውና ናይ ዓፈር ጀሚል ማለት እዩ። ጀማል ማለት እዩ። ጀሚል ማለት። ኣሕመድ ዩሱፍ ኮንታክት ኣለኒ፣ ይፈልጦ እየ። ንሳቶም ሽግር ኣለዎም። ንሕና ዘይንፈልጦ ከም ኤርትራ እቶም ካልኦት ኣሕዋቶም ኤርትራውያን ሲ ዘይንፈልጦ ሽግር ኣለዎም። 80% ናይ ህዝቦም እቲ ካብ ታሕቲ ወዲቑ እዩ ዘሎ። ንሱ ከዓ ደቀይ እንታይ ትገብሩ ኣለኹም ይብሎም ኣሎ። እቶም ከም በዓል ዩሱፍ ከም በዓል ከማይ ተሰዲዶም ኣብ ወፃኢ ዘለዉ ሲ ይሞቱ ኣሎ ኣሕዋትኩም፣ ንጥሜት ይሞቱ ኣለዉ ይብሉና ኣለዉ። እንታይ ትገብሩልና ንስኹም? ብሽምኩም ኢና ኢልኩም ኣለኹም፣ ውድብ ጌርኩም ኣለኹም፣ ገለ ጌርኩም ኣለኹም፣ እንታይ ትገብሩልና ይብል። ስለዚ ኣብታ ቦክስ ናቱ ከምዚ ኣንተወይ ዝበልኩ ኣብኡ ተመሊሱ ክኸውን ዘሎ ንሱ እዩ ዘገድሶ። እቲ ናሽናል ኢሹ ንዕኡ ማእኸልነት ዘይብሉ ገለ ዘይብሉ ዋላ እውን እንተሰርሐ እንተተዛረበ እንታይ ሽሙ ስለ ዘይገብር መዋፅኦ እዩ ዝደሊ፣ መዋፅኦ እዩ ዝደሊ። ስለዚ ንሳቶም they are doing what they can, what they can። ስለዚ እቲ ጉዳይ ሓደ ሪያሊቲ ኣሎ ክንኣምነሉ ዘለና። እዚ ውድባትና ደኺሙ እዩ፣ ደኺሙ እዩ። ሆራይ ግሩም ዝኾነ ፕሮግራም ክህልዎ ይኽእል እዩ፣ ገለ ክህልዎ ይኽእል እዩ፣ ገለ ክህልዎ ይኽእል እዩ። ግን ክንደየናት እዮም ንሱ ዝብሎ ዝሰምዑ? ማለት ድሕሪ 30 ዓመት እዩ ሴም ሲንግ ድሕሪ ትብሎ ነርካ ሓደ ነገር ሲ ዋላ እውን ኣምፅእ፣ ዋላ ብሪልያንት ዝኾነ ኣርእስቲ ከምዚ ግርማይ ዝዛረቦ ዝነበረ ብባህግና ኣቢሉ ድዩ በገለ ኣቢሉ ድዩ ዋላ እንተተዘርበ ሲ how many people will listen to it? ክንደየና እዮም ክሰምዕዎ? እቲ ትማሊ ዝሰማዕክዎ እዩ ዝኸውን ወይ ቅድሚ ትማሊ ዝሰማዕክዎ እዩ ዝኸውን ክብለካ። ሕጂ ባጋ እቲ ዘሎ ነገር ምቕያር ናይ ማይንድ ሴት ናትና ናይ ምቕያር ግዜ እዩ ዝሓተና ዘሎ። That is what is challenging us። ንሱ እዩ ዝብድሃና ዘሎ። ኣብዚ ኣድሚዕና maybe we could do the minimum፣ እቲ ዝወሓደ ክንገብር ንኽእል ንኸውን። እንተዘየሎ ከምኡ ኢና ክንቅፅል፣ ከምኡ ኢና ክንቅፅል። ፅባሕ ከዓ እንድሕር ተወሊዓ ልክዕ ከምዛ ትግራይ ናብ ሰለስተ ናብ ክልተ ዝበቐለትና ከምኡ ኢና ክንምቀል። We can't do anything። ካልእ ንገብሮ ነገር የለን። እቲ ኣፉን ኢዱን ሒዙ ኮፍ ዝብል ኣሎ። እቲ ክንደ ጭራሽ ኣይከውን እዩ ሃገር ክዝመት ዶ ደኣ ክድቅስ ኮይነ ወይ ከዓ ኮፍ ሱቅ ክብል ኮይነ ዝብል ምስቲ ስርዓት ክኸይድ እዩ። ላላላላላ እቲ ስርዓት እዩ ኩሉ ፀገም ዘምፅኣለይ ዘሎ፣ ዋላ ምስ ሸጣን ገይረ ንዕኡ ክገጥሞ እየ ዝብል ከዓ ናብኡ ክኸይድ እዩ። ኦልረዲ እውን ይኽየድ ኣሎ። ሓደ ትማሊ ሲ ውድብ ይመርሕ እየ፣ ካብዞም ሓደሽቲ ውድባት ይመርሕ ኣለኹ ዝብል እዩ ዝብሎ ከማን ኣይርድኦን እዩ። ሲ ኢንተርቪው ተግብሮ ነይራ፣ ሓንቲ ሰበይቲ ተግብሮ ነይራ፣ ሰምዖ ነይረ ሲ ይብል ሲ ሰራዊት ኤርትራ ንትግራይ ክሰግር ከሎ ሲ ልኡላውነት ትግራይ እኳ እዩ ጥሒሱ ኢሉ ይዛረብ ነይሩ። He's a political leader። ስለዚ ትግራይ ልኡላዊት ድያ፣ ልኡላዊት ሃገር ድያ ዋላ ናይ ኢትዮጵያ እዩ ክብል ነይሩ፣ ናይ ኢትዮጵያ ሶቨሬኒቲ ሰጊሩ እዩ ክብል ነይሩ። ግን ኣይፈልጦን እያ። That's the whole thing። ወይታት ኢና ዘለና፣ ኣብ ከምዚ ኩነታት ኢና ንነብር ዘለና። ስለዚ እቲ ውድባት ሕጂ the ball is on the ውድባት። እቶም ውድባት please, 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 please ረቕም ወይ ከዓ ረቋሒ ክትኮኑ እሞኒ ሰብ እንተኮይኑ መርሆ ናትኩም ክትቅይሩ ኣለኩም። ካልእ ኪጣብ ወይ ካልእ ናራቲቭ ክመፅእ ኣለዎ። እዚ very tired ሲ ግዜኡ ዝሓለፎኒ ተኣሽሙ ዝሓለፎኒ ሲ እትረፍቲ ኒውትራል ኮይኑ ወይ ከዓ ዝዕዘብ ዘሎኒ እቲ ሜይንስትሪም ግደፎ ሲ ኣባልካ ከማን ኣይቅበሉን እዩ። ስለ ኢልትዛም ስለ ዘለዎ ወይ ከዓ ስለ ዝምእዘዝ እሞ ስለቲ ፕሮግራም ስለ ዝኣምነሉ እዩ ስቕ ኢሉ ዘሎ እምበሪ I'm sure ንሱ ከማን ካልእ እዩ ዝሓስብ። ምክንያቱ ኣነ ወዲ ውድብ ስለ ዝኾንኩ፣ ወዲ ውድብ ስለ ዝነበርኩ ኣብቲ ውድበይ እንከለዎ እቲ ኢልትዛም ኣሎ፣ እቲ ኣሎ፣ እቲ ኣሎ፣ እቲ ኣሎ፣ እቲ ኣሎ። ግን ከዓኒ ብዛዕባ ሃገር ብዛዕባ ገለ ክመፅእ ዘለዎ መሪሕነተይ እንታይ ይገብር ኣሎ፣ እንታይ ክብል ኣለዎ ገለታት ዝብል ሲ ከም ውልቀ ሰብ ካልእ ኣተሓሳስባ ክህልወኒ ይኽእል እዩ። ስለዚ ንሱ ከማን ክሰምዓኩም ኣይኮነን፣ ክሰምዓና ኣይኮነን እዞም ውድባት ዘለና ሰባት እያ። ስለዚ ናይ ምቕያሪ ግዜኡ ሕጂ እዩ፣ ሕጂ እዩ። እዚ ፕሮግራማት ከዓኒ ሕጂ ከም ፕሮግራማት ከም ገለታት ከዛ ንከታተል ዘለና ዝዒሉ ሓዲሩ ሒዝናዮ ኢና ንመውት ዘለና ኢና። ሓድሽ ዝቕበሎ፣ ሓድሽ ዕዳጋ፣ ሓድሽ ታዩ እንተዘየልዩ ሲ ዘይሩ ዘይሩ ምማቱ ይተረፎን። ኣነ ክሓልፍ እየ ፅባሕ፣ እቲ ሓደ ከዓ ክሓልፍ እዩ፣ እቲ ሓደ ክሓልፍ እዩ። ግሩም ዝኾነ ሰብ ምሉእ ህይወተይ ዝኾነ ሒዘዮ ናብ መቓብር ደ ክኸይድ፣ ኣብኡ ገዲፈ ክኸይድ። በብሓደ ሰብ ሓደ እዩ ክኸውን እቲ ነገር። ስለዚ the problem እቲ ገጢሙና ዘሎ it is not ቀሊል ፕሮብሌም ወይ ከዓ ርእይቶ። ሕጂ ክልተ ነገር እየን እንተን ክኾና ዘሎ። እቲ ቢተር ሪያሊቲ ናትና ከመይ ጌርና ክንቅበሎ ኣለና፣ ዋላ ዕረ እናጠዓመና ከመይ ክንቅበሎ ኣለና እሞ ክንልውጥ ኣለና በታ ሓደ ሸነኽ። ከምኡ እንተይገበርና ከዓ ረቋሒ ክንከውን ስለ ዘይንኽእል ካልእ መገድታት፣ ሳልሳይ መገዲ ካልኣይ መገዲ ሲ ክንረክብ ሲ ንኽእል ኣይመስለንን። ስለዚ እቲ ጉዳይ ናይ ንቕሓት ጉዳይ እዩ። እቲ ናይ ብፖለቲካ ዓይኒ ክዛረብ ከሎ ስትራቴጂክ ኣተሓሳስባ ክህልወና ኣለዎ። እቲ ታክቲክስ ተለዋዋጢ ነገራት ቫሪያብልስ እያ። እቲ ስትራቴጂክ ግን እቲ ውድበይ እዚ ይጥቀም ዶ በዚ መገድታት በቲ መገድታት ኢልካ ክትሓስብ ኣለካ ወይ ይኸስር ኢኻ ክትብል ዘለካ። ንሱ ኢኻ ክትሓትት ዘላ። ጥዑይ ዝኾነ መራሒ እዚታት እዩ ክልግስ ዘለዎ ነቶም ዝመርሖም ዘሎ እያ። ወዲ ኣለኹ፣ ሶሪ። እስማዒል፣ እስማዒል ሕቶ የልዕል እዩ። ሓንሳብ ግርማይ፣ ሓንሳብ ግርማይ እሞ ደሓን ግርማ፣ ሓንቲ ደቂቕ ክበካ እስማዒል፣ ኣብ ሓደ ደቂቕ ግን ክትምልሰለይ ጠጠው ከብለካ እየ። እንታይ ዝብል ሓንቲ ሓረግ ኣምሲኻስ፣ ሓቢርካ ምስራሕ ዘይኮነ ዘድልየናስ ሓደ ዝሰርሕ ኣካል እንታይ ማለት እዩ እዚ? ነዚ ኩሎም ኣፅሊሉ ኩሉ ዕቑባይ ከም ዕቑባዩ፣ እስማዒል ከም እስማዒሉ፣ ታዲዮስ ከም ታዲዮስ እዩ፣ መሓመድ ከም ታዲዮስ እዩ፣ ኣብ ዘለናዮ ኮይንና ብሃገር ደረጃ ካብዚ ፓርቲዛን ፖላራይዜሽን ኣብ ክንዲ ብፓርቲዛናሽፕ ዝኸውን ንኸውን ልክዕ ከምዚ ኣነ ዘለኽዎ ሃገር ኣብዚ ዘለኽዎ ሃገር ካብ 30 ዘይውሕድ ትካላት ፖለቲካ ኣሎ፣ ግን ሓደ ፅላል ከ ኣሎ፣ ሓደ ታሽሙ ኣሎ። ስለዚ ንሃገር ዝውክል ኩላህና ንስዕቦ፣ ኩላህና ንምእዘዞ፣ ግን ከዓኒ ህላዌ ናትና ከዓ ዝፈልጠና ክኸውን ሓይሊ ትካል ምፍጣር ማለት እዩ። መሊሸያ ዶ? ፅቡቅ፣ እዋ መሊስካ ኣለይ። Thank you, thank you. ኦኬ፣ ቀፂሉ ዝመፅእ ክቡር ሓው ዶክተር ታዲዮስ ናባኻ። ይቕሬታ ግበረለይ። ናይ ፀገም የሎን። ባይ፣ ከመይ ቀኒኹም፣ ከመይ ትኾኑ ካብ ላዕሊ ንታሕቲ? መጀመርያ ሰላም ንኩላኹም። ያ ጀማዓ፣ ኣነ ኖርማሊ ደኺመ ቀኒየ፣ ዝተፈላለየ ስራሕ ማለት እዩ። ግን ሕጂ እንታይ ድዩ ንለባም ኣምተሉ ድዩ ዝበሃል፣ ንዓሻ ድማ ድርጉሓሉ። ሕጂ እዚ ናይ ዓርከይ ዳዊት ፍሳየ ዘረባ ምስ ሰማዕኹ፣ እዚኦም ምሁራት ኣበይ ኣለዉ፣ እዚኦም ውድባት ኣበይ ኣለዉ? ያኒ ብድሕሪኡ ድማ እዚ ተወሳሳኺ ናይ ግርማይ ዝነበረ፣ ድሕሪኡ ድማ እዚ ናይ እስማዒል ድማ እታ እንታይ ሽሙ መሊኣ ሕጂ ክዛረብ ተገዲደ ማለት እዩ። ሕጂ ብኣጋጣሚ ኮይኑ ቅድሚ ሕጂ ኣብ ናስር ዕድመታት ገይርለይ ኣብዚ መኣስ መፂኻ ብዛዕባ ዝኾነ ቶፒክ ትዘራረብ። ሕጂ ግን ሓደ ቶፒክ ተረኺቡ ምስዚ ዘሎ ኩነታት ንዕለት 14 ተሰማሚዕና ኣለና። ኣይ ቲንክ እቶም ኣብኡ ዘለኹም ከማን ኣባላት ናይቲ መሪሕነት ናይ እንታይ ሽሙ መፂኩም ክኸውን ይፈልጥ ተስፋ ገብር ማለት እዩ። እቲ ኢንፎርሜሽን ወኒ ሕጂ ብዛዕባ እንታይ ከመይ ክግበር ኣለዎ ገለመታት ገለ ሽዑ ክዛረብ እየ። ምክንያቱ እዚ ዘለናዮ ኩነታት ንዓና ከም ኤርትራውያን ብኤርትራን ብህዝብናን ስለ ንግደስ፣ ብኩሉ ሻዕ ድማ ዳርጋ 200 ዓመት ጌርና ኣለና ንበሎ ብሓደጋ ስለ ዝነብር፣ ንዓና ኤርትራ እዩ ዘገድሰና። ብዛዕባ ኤርትራ ንሓስብ፣ ንሳቀ ድማ ምስቲ ህዝቢ፣ ምስ ኣብ ውሽጥን ኣብ ደገን ዘሎ ማለት እዩ። በቲ ኩነታት ናትና ግን እዚ ወሪዱ ዘሎ ኣብ ዓለም ናትና ጥራይ ሽግር ኣይኮነን፣ ናይ ሙሉእ ዓለም ሽግር እዩ። ምክንያቱ ካብ መሬት ሓድሽ ውቅያኖስ ክፍጠር ከሎ ዝገብሮ ምንቅስቃሳት ኣሎ። እቲ ምንቅስቃሳት ድማ ውቅያኖስ ንክትሰርሕ፣ ጎቦ ንክትሰርሕ እዚ ቀሊል መስርሕ ክኸውን ኣይክእልን እዩ። ዓቢ ምንቅስቃሳት እዩ ዝኸውን ዘሎ። እዚ ድማ ትርእይዎ ኣለኹም በብዓይነቱ። እቲ ዲሞክራሲያዊ ዝበሃል ዓቢ ሃገር ኣብ ዓለም ሲ ክጎብጠኪ እየ፣ ነታ ሓንቲ ነቲኣ ናትካ ገብረካ እየ፣ እስኻ ድማ ከምዚ ዝበልኩኻ ግበር ዝብለሉ ግዜ መፅዮ። እቲ ቀደም ዝነበረ ዛቱ ምሳሌታት ኣቱም ሰባት ክስታይ ማለት ንሕና ዲሞክራሲ ንክትምዕብሉ ይዛረብ ኣሎ ሓደ ሰብ መስለኒ ምሳይ። ወላ ኣነ ድየ ወላ መቃልሕ ኣይከውን። ደሓን ሚት ገብረ። ይዛረብ ኣሎ ሓደ። ሕጂ እቲ ፀገም እንታይ እዩ? ሕጂ እዚ ስለ ዝኾነ ኣንሕና መፀጋዕታ ንፅጋዓሉ ጎቦ ወይ ንፅጋዓሉ ሓያል ኣይረኸብናን። እቲኦም ከምኡ መሲልዎም ናብ ኣብይ፣ ናብ ወያነ፣ ናብ ገለ ናብ ገለ ዝፅግዑ ዘለዉ፣ ያ ጀማዓ፣ እንታይ እዮም ክብሎ እቲ ዘረባ እዚ? ሓንቲ ሕካያ ክሕክየኩም በስ عشان يروق جوفنا፣ እዚ ቁሩብ ልብና ከስሐለና። እዚ ሳልሕ ጆሃር ጋድ ዘዕለለና ፍራንክፎርት መፂኡ ኣሎ 2012 ድዩ ገለመታት ገለ እንታይ ኢሉ? ሓደ ዋጣ ነይሩ ኣብ ሃገረሰብ ዝቕመጥ፣ ነስመራ ከይዱ ኣብቲ ባሻወል ከዋጢ ውዒሉ። ሕጂ ቁሩብ ገንዘብ ኣኻኺቡ ካብ ኣስመራ ናብቲ ዓዱ ክምለስ ከሎ ናብቲ ሃገረሰብ ኣብ ካልእ ቦታ ማይ ወቂዑሲ መዓት ውሕጅ መፂኡ በቲ ኣንታ ሽሙ። ሕጂ ክሓልፋ ኣይከኣለን እታ ውሕጅ። እታ መሬት ድማ እንዳፀልመተት ትኸይድ ስለ ዝነበረት ዝብኢ ካይመፆ ስለ ዝፈርሀ ከዋጢ ጀሚሩ ነቲ ማይ የዋጥየሉ ነይሩ። ኣታ ማይ ተለመን፣ ሕጂ ጠጠው በል፣ ዝብኢ ካይበልዓኒ፣ ንዓድና ክምለስ ምንታን ገለመታት ገለ ኢሉ ከዋጢ ጀሚሩ። ሕጂ ኣብቲ ጥቕኡ ኮይኖም ሰብ ይጠጠም ኣብኡ ክሓልፉ ዝደለዩ ድማ ሰለስተ ኣርባዕተ ኮይኖም ድማ ይጥምትዎ ነይሮም። እንታይ ኮይኑ እዩ ሰብኣይ ተፀሊሉ ድዩ? ኣንታ ሰብኣይ ኢሎሞ፣ እንታይ ኢኻ ትብል ዘለኻ ኢሎሞ። ዋ ነዚ ማይ ጠጠው ክብልሲ የዋጥየሉ ኣለኹ፣ ኣነ ዋጣ እዩ ከምኡ እዩ ስርሐይ ኢልዎ። ሕጂ መሰዋጥ እቲ ደዋጣኻሉ ግን ይሓልፍ ኣሎ ኢልዎ። እቲ ድመፅእ ዘሎ ሓድሽ ማይ። ሕጂ እቶም ሰባት ኣበይ ኣለዉ እዞም ምሁራትና? ኣበይ ኣለዉ እዞም ውድባትና? ክንደይ ግዜ ንሕና ያኒ ፅሒፍና ወክንደይ ግዜ ውይ ኢልና ወክንደይ ግዜ እንታይ ሽሙ ጌርና። ስለዚ ሲ ሓደ ሰብ ከማን እንታይ ሽሙ ክገብር ኣሎ ክነቅፍ ከሎ ሲ ማለት ክሳይ ክኸውን ኣሎ። ግን ሓንቲ ንኣብነት እዚኣ ኣብዛ ጉዳይ እዚኣ ንኣብነት ሕጂ ሓንቲ ነገር ክንገብር ንኽእል ከም ናይ ውድባትን ከም ናይ ምሁራትን ሓንቲ ነገር የዘኻኽረኩም። ኣብ ዝመፀላ ግዜ በዓል ፕሮፌሰር ኣርኣያ ኮይኖም ምስ በዓል ፕሮፌሰር ትካቦ ተስፋ ሚካኤል ገለመታት ገለ ነቶም ኩሎም ኣብ ዓለም ዘለና ምሁራት ሲ ሪች ኣውት ገይሮምና ሲ ሓቲቶምና ሓንቲ ኦፕን ሌተር ናብ ኣብይ ኣሕመድ ክንፅሕፍ ደሊና ኣለና። በዚ ዝግበር ዘሎ ስምምዓት ኣንሕና ከም ደይንቕበሎ ከም ኣካዳሚያን መጠን ናትካ ድምፂ ትቦና ዲኻ? ሕጂ ኣነ ኣይተፀብኹ ነይረ ክንድኡ ዛቱ ደካትራ ኣለውና ኣብዚ ዓለም ኢለ ኤርትራውያን ብዙሓት ርኢና ሽሞም ኣብኡ ተጠቕሰ እታ ሌተር ተፃሒፋ ከይዳ። ሕጂ ድማ እቶም ኩለን ውድባት ዘለዋ ከማን ነንሕድሕደን ተደዋዊለን ንፋለጣ እየን። ኖ ገሊአን ኣብ ኮኣሊሽን ኣለዋ፣ ገሊአን ኣብ ባይቶ ኣለዋ፣ ገሊአን ኣብ ክስቶ ኣለዋ። እቲ ሽም ፀብፂብካ ጥራይ ሓንቲ ሌተር ሓደ ፅሒፉ ዎ እተን ከም ተሰማምዓሉ ትስደድ። ስለዚ ናይ ሓባር ስራሕ ጌርካ ኣላ። ናይ ግድን ኣይኮነን ነንበይነን ክፅሕፋ። ኦኬ፣ እዚ ሓደ፣ እዚ ናይ ሓባር ስራሕ ንኣብነት ኣብዚ ጉዳይ ዘሎ ግን እዚ ጉዳይ እዚ ነቲ ዘሎ ሽግር ናትና ኣይፈትሖን እዩ። ኣንሕና ናይ ብሓቂ እዚ ዓለም እንታይ እያ ትጓነፅ ድያ ዘላ ክንብላ ዲና ዋላ ዋትኤቨር። መቸም ሓደ ዓቢ ነገር ይፍጠር ኣሎ። ነቲ ዓቢ ነገር ላኪን ንኩሎም ኣነ ሕጂ እዚ ፖለቲካ ናይ ጀርመን ኣብዚ ዝነብረሉ ዘለኹ ዓዲ ድሕሪ 40 ዓመት ከምዚ ሪአ ይፈልጥ። ናብ ዝኸድዎ ጠፊእዎ። እቶም ፖለቲከኛታት ዋላ እቶም ምሁራት ዋላ እቶም እንታይ ሽሙ ነዛ ዘላቶም ሽግር መፍትሒ ስኢኖምላ። እቲ ሓደ ብሎም ናብዚ ሓደ፣ እቲ ሓደ ብሎም ናብዚ ሓደ። ሕጂ ኣብ መንጎ እንታይ ኮይኑ እቲ ዓለም እቲኦም ብድሕሪት ኮይኖም ዝገዝእዎ ዝነበሩ ወይ ድማ ስቲር ዝገብርዎ ዝነበሩ ማልቲናሽናል ካምፓኒስ ኮርፖሬሽን እሶም ብጋህዲ ኣብ ቅድሚት መፂኦም ድልየታት ናቶም ከም ዝስማዕ ገብሩ ኣሎ ወከም ዝትግበር። እዚ እቲ ኢፌክት ናይ ሶሻል ሚድያ ኸውን ምናልባት ክብል ይኽእል ኣነ። ምክንያቱ ሶሻል ሚድያ ንዝኾነ ሰብ ኣድፊርዎ ኣብ ገዛኻ ኮይንካ ድላይካ ትፃረፍ ክትዛረብ ትኽእል ኢኻ። መን ኢኻ ዝብለካ ሰብ የሎን። ሕጂ ከማን ይሓይሽ ምናልባት ንዑ ረጉሌሽን ገለመታት ክገብርሉ ይደልዩ ኣለዉ። ስለዚ ኣብዚኣ ክውድኣ እታ እንታይ ሽሙ ናተይ፣ ኣንሕና ሲ ኩሉ ሻዕ ተሃሚልና ኢና፣ ተሃሚልና፣ ተሃሚልና ብግዜና ተፃዊትና። እንድሕር ሓደ መንእሰይ ብግዚኡ ተፃዊቱ ድማ ፅባሕ ንግሆ ድማ ዝዘራእኻ ኢኻ ትረክብ፣ ዘየዘራእኻ ኢኻ ክስራሕ ትገብር ኣይትኽእልን። The same ቃላት፣ the same sentence፣ the same መዝሙር ጌርካ ነታ ሽግር ናይ ትማሊ ዝነበረት ብኣ ጌርካ ክትፈትሓ ኣይትኽእልን ኢኻ። ፕራግማቲዝም ከተርኢ ኣለካ። ስለዚ እዚ ድማ ናብ ውድባትን ናብ ክስታይን ሕጂ ድማ ኣብዚ ዘለናዮ ግዜ ድማ እቲ ዝኸፍአ ድማ ናይ ውራውር እንታይ ግዜ ውርውራሲ ነብስኻ ኣይትዕብራ እዩ መፅዩ። ሕጂ ኩሉ ነብሱ ፖዚሽን እንዳገበረ እዩ ኣብቲ ቅድሚት ክረአ ይደሊ ኣሎ። If there is a change, I would like to be in the first row. እዚ እዩ ዝረአ ዘሎ። ከምዚ እስማዒል ድማ እንታይ ይብል ኣሎ ዛታ ኣይፈልጥ ሓቂ እዩ። ፖለቲከኛ ተባሂሉ ናይ ውድብ መራሒ ተባሂሉ ገለመታት ዝብሎ ዘሎ ዛቱ እንታይ እዩ ትርጉሙ ኣይፈለጠን። ከምኡ ኢና ንርኢ ዘለና። ግን እቲ ዓቕምታትና እሱ እዩ። ምክንያቱ ኣንሕና ኤርትራውያን ባህልና ካብ ነጥፍእ ብዙሕ ኢና ጌርና። ቀደም ለባምን ምሁርን ዓብን ናይቲ ሃገር እዩ ተዛረብ ትብሎ። ሎሚ ማይክሮፎን ዝሓዘ ድላዩ ኣነ ሓሳበይ ይገልፀልካ ኣለኹ ብለካ፣ ሓሳብ ናቱ ኣብ ገደል ዝእቱ። ወዘዋቅን። ስለዚ እቲ ነገር እንታይ መሲልኩም? ንሕና ኣብዚ ማእኸላይ ዕድመ ዘለና ካባይ ዝዓብዩን ዓቢ ሓላፍነት ኣለና ኣብዚ ግዜ እዚ ካብቲ ናይ ቀደም ከማን። ቀደም መንኩም ክትስውኡ ኢልኩም ኣብ ሜዳ ወፂኹም ቀሊል ነይሩ። ውፅኢት እንተሓሪማትኒ ይስዋእ ወኻላስ። ኣብዚ ግዜ እዚ ላኪን መስዋእቲ ናትኩም killing me softly እዩ። ቀስ ኢልኩም ኢኹም ትሞቱ። ስለዚ እቲ ክሓልፍ ዘለዎ ናብቲ ያንግ ጀነሬሽን ካይሞትኩም ንስኻትኩም ከተመሓላልፉ ክትክእሉ ኣለኩም። ነዚ መስኖታትን መገድታትን ክፍጠር ኣሎ። ስለዚ ነዚ ሒዘ ኣነ ጽሑፋት ናተይ ኣቕሪበ እየ። ኣብዚ ዝሓለፈ እንታይ ሽሙ ዝተፈላለየ ጻውዒት ንዕለት 14 ማርስ ድማ ተሰማሚዕና ኣለና ምስ ኣቡ ናስር። እንድሕር ኣፍቂድኩምለይ ኣብዚ መጽየ ምስኹም ዘተ መዘ ክብል ከምሲ እየ ማለት ይህም ይህም ማለት እዩ። የቐንየለይ። ጽቡቕ፣ ጽቡቕ። ኦኬ። ኣይሕተካን እዩ ዶክተር ታዲዮስ፣ ክትመጽእ ስለ ዝኾንካ ምናልባት ከይብክለልካ ነቲ ሒዝካዮ ትመጽእ። ኣራይ፣ ክንቅጽል ኢና። ክቡር ሓው ከማል፣ ከማል፣ ናባኻ ኣንሚት ጌርካ ኣለኻ። መርሓባ። ኣሎ። ወ። ኦራይት፣ ከም ልሙድ መጀመርያ ንኹልኹም ሰላም ይብል። ካልኣይቲ ንዛረበሉ ዘለና ጉዳይ ናይ ሃገር ኣድሕን ጉዳይና ንዛረብ ዘለና። ብመሰረቱ ኣብዚ ክልተ ሃገራት ዘለዉ ዲክታቶራት ወላ ብወገን ኤርትራ እንተኾነ ንህዝቡ ድሓስብ ኣይኮነን። ምኽንያቱ ክንደይ ግፍዕታት ኣብቲ ሃገር ከም ዘሎ ኩልና ንፈልጦ ኢና። ብወገን ኢትዮጵያ እውን ብዙሕ ሽግራት ኮይኑ ኣብ ርእሲ ህዝቢ በቲ ስልጣን ክንደይ ጭፍጨፋታት ይካየድ ከም ዘሎ ንሪኦም ኢና። ስለዚ ብምንም ተኣምር ነቲ ህዝቢ ረብሓ ዘለዎ ኢሎም ዝሰርሑ ስርዓታት ኣይኮኑን። ብፍላይ እቲ ብወገን ኤርትራ ናትና ሕምቀት እዚ ኩሉ ዓመታት ሓሊፉ ሓደ ጭቡጥ ዝኾነ ኣሰራርሓ ወይ ብርዝነት ዝረኣየሉ ኣሰራርሓ ከማን ኣይሰራሕናን። ኩልና ከምቲ ንዛረቦ ዘለና እዩ። ስለዚ እቲ ስግኣታትና ግን እንታይ እዩ? እቲኣ ኤርትራ ከይትኸይድ፣ መሬታን ባሕራንሲ ከይትኸይድ፣ ድሓር ከኣ ንዓ ንምድሓን ድማ ብዙሕ መስዋእቲ ክኽፈል ስለ ዝኾነ ከኣ መስዋእትነታት ሲ ክንደይ ግዜ ኢና ክንከፍል እዩ እቲ ቀንዲ ዘዛርበና ዘሎ። ብወገን ኢትዮጵያ እንድሕር ኮይኑ ግን እቲ መስዋእትታት ደሓን ይቕበልዎ ክእሉ እዮም እንተ ደኣ ባሕሪ ሒዞም። እዚ ዝተሓሳስባ እዚ ብቲ ህዝቢ ዘሎ እዩ። ስለዚ ንሕና ሕጂ እተን ውድባት ብሓንሳብ ዝሰርሓ ድየን፣ እተን ብሓንሳብ ተጠርኒፈን ዘለዋ ድየን፣ ብሓደ ዓብዪ ኣዋጅ እንኮላይ ብኣምሓርኛ ቋንቋ ዝተጻሕፈ ኣዋጃት ንውሽጥን ንደገን ንህዝብናን ንህዝቢ ኢትዮጵያን ከስምዕ ዝኽእል ኣዋጃት ክወፅእ ክኽእል ኣለዎ። በዚ መሰረት እዚ ህዝብና ኩነታቱ ይርዳእ፣ ኣብ ውሽጥን ኣብ ደገን ዘሎ፣ ነቶም ኢትዮጵያውያን ከዓ ብቋንቋኦም ጌርና ክንበፅሖም ንኽእል ኢና። እምበር እዚኦም ክልተ ሰባት እዚኦም፣ ወላ እዞም ክልተ መራሕቲ ንበሎም፣ ንኤርትራ ንምጥፋእ ድዩ እቲ ሰብኣይ ክንደይ ደይሃቀነ እዩ። እስኻ ትመርሓና ዶ፣ እስኻ ትወስዳ ዶ፣ ክንደይ ተዘሪቡ እዩ። እቲ ኸኣ ክንደይ ፈላልየ ፋሕፋሕ ኣቢለ ከምጻልኩም እዩ፣ ዓሰብ ጥራሕ ዘይኮነ፣ ወላ ብድሮን ክንድብድባ ኢና፣ ወላ ቃዛ ክንገብራ ኢና፣ እዚ ኩሉ ይበሃል እዩ። ኩሉ ግዜ ግን እዚ ናይዞም ክልተ እዚኦም ዕርክነትን ጽልእን ጥራሕ እዩ እምበር ኣብቲ ህዝብታት ክንደዚ የለን። እቲ ደባእሶም ከዓ ፍሉጥ እዩ። ቀዳማይ ነገር እቲ ካብ ትግራይ እቲ ፌደራል ሓይልታት ድሕሪ ውግእ ከንሳሕብ ከሎ ንሰራዊት ናይ ኤርትራ እተውና ኢሉ ዓዲሙ እትዩ ከሎ ከንሳሕብ ከሎ ከይነገሮም ብምስሓቦም ሓንቲ፣ ካልኣይ ድማ ኣብ ፕሪቶርያ ዝግበር ዝነበረ ስምምዓት ንኤርትራ ጓሲዋ ስለ ዝኸደ እዚ ይባይስዎም። ስለዚ ሕጂ ንሕና እቲ ካልእ ኩሉ ክጥቀስ ጸኒሑ እንድዩ በዚኦም ኩሎም ብጾት ኣሕዋት። ግን ሕጂ ንሕና እቲ ክንገብሮ ዘለናስ እንታይ እዩ? ቀዳማይ ነገር እቶም ምስ ብልጽግና ኮይና ክንሰርሑ ዝብሉ ዘለዉ ዘርብሕ ስራሓት ክሰርሑ ከም ዘይክእሉ ቅድሚ ሕጂ እውን ቅድሚኦም ከም ዝተፈተነ ነዚኦም ክግለጸሎም ክኽእል ኣለዎ። እንተዘይኮነ ግን ንሕና ብተረርቲ ኣዋጃት እንኮላይ ብኣምሓርኛ ከምቲ ዝበልክዎ ንኩሉ ህዝቢ ክርድኦ ዝኽእል ወላ ብእንግሊሽ እውን እንተኮይኑ ወላ ብኩሉ እንተኮይኑ ክበፅሓሉ ዝኽእል ንሕና ነዚ ውግእ እዚ ንድግፎ ከም ዘለና ኣንፃሩ ጠጠው ኢልና ከም ዘለና ዝእውጅ ኣዋጃት ግን ከነውፅእ ኣለና ይብል። የቐንየለይ፣ ወዲአ ኣለኹ። ጽቡቕ ከማል፣ ብጣዕሚ እቲ ትገላልጽኻ ጽቡቕ። ሕጂ ግን ኣብቲ እስኪ መብርሂ ሃበኒ ከማል ሓወይ፣ ክትምለስ እንድሕር ትኽእል ኮንካ፣ ቅድሚ ናብ ኣሚኖ ምኻደይ፣ ውድባትና ይኹን ወይ ከማን ተጠርኒፈን ዘለዋ ኣካላት ሲ ብዙሕ እዋናት ሓሊፉ እንድዩ፣ ብዙሕ ሽግር ተሓሊፉ እንድዩ፣ ግን ነቲ ኣብ ቅድሚኻ ተደቂኑ ዘሎ ኢኻ ትርኢን ትዕዘብን እሞ ናይ ህፁፅ ህፁፅ ዘይኮነን። ሕጂ ብሓባር ኮንካ ከምቲ ዝበልካዮ ኣዋጅ ዲኻ ክትእውጅ ዋላ ዝህረም ከማን ክትሃርም እንታይ ማለት እዩ ስኒ እንተ ደኣ ኣብ ስትራተጂ ናይ ኤርትራ ጉጉይ ስጉምቲ ዝወስድ ኣልዩ ኮይኑ ስኒ ትጋገ ኣለካ ክትብሎ ዓው ኢልካ ህዝብካ እንዳሰምዐስ ቅንዕና ዘለዎ ዶ ኮይኑ ይስማዓካ? ኦፍ ኮርስ። ጽቡቕ ኣለኻ። እቲ ሕጂ ክንእውጅ እንከለና እኮ ከምቲ ቀዲሞ ዝበልክዎ ንሕና ተወረርቲ ንኸውን ስለ ዘለና እዩ ዝያዳ ደስግኣና። ንሳቶም ከዓ ከወረርቲ ክኾኑ ስለ ዘለዉ ከዓ ንዓታቶም ሞራል ኣለዎም ንምባል እንተዘይኮይኑ ንውሽጢ ዘሎ ህዝብናን ንደገ ዘሎ ህዝብናን ክንዛረቦ ከለና እኳ እቲ ንዕኡ ክድሕኖ ዝኽእል ወይ እቲ ናይ ሓላፍነት ናይቲ ህዝቢ ኤርትራ ክኸውን ዘለዎ እኳ እዩ ክገብር ዘለና። ንሕናስ ክሳብ ክንደይ ደኣ ኢና እሞ ኣብ ክንደይ ንስና ነዚ ኩሉ ህዝቢ እንዳበረሰ ነዚ ኩሉ ህዝቢ ካብ ኤርትራ እንዳወፀ ከሎስ ክሳብ ክንደይ ኢና ንውግእ ደገፍቲ ክንከውን ንኽእል? ግን እቲ መጨረሻ ዝግበር እንታይ እዩ? ወራር ንሃገርካ ክመፅእ ከሎ ኦፍኮርስ እቲ ህይወት ክኽፈል እዩ። እቶም ዝኸፍልዎ ድማ እቶም መንእሰያት እዮም። ግን እቲ ቋንቋ ሲ እንኮላይ ነቲ ናትና ቀዳማይ ክግሰፅ ኣለዎ። ኣንፃር እቲ መንግስቲ ስርዓት ድዩ ዋላ መንግስቲ ከማን ክትፈልጦ ደይትኽእል ኣንፃሩ ብንፁር ኮፍ ዝበለ ኣዋጅ ከተቐምጥ ኣለካ። እቲ ህዝቢ ክርድኦ ዝኽእል ድማ ክርድኦ ዝኽእል ከዓ ኮፍ ከተብሎ ኣለካ ማለት እዩ እምበር ቅድም ካብ ነብስና ኢና ክንጅምር ዘለና። ምክንያቱ ክንድሕን እንተኮይና ንሕና ቅድም ነብስና ክነድሕን ኣለና ማለት እዩ። የቐንየለይ። ጽቡቅ ጽቡቅ ክቡር ሓው የቐንየለይ። ኣሚኑ ክቡር ሓው ናባኻ ኣንሚት ገይርካ። ቴንክ ዩ ዑቕባይ። ያ ኣነ ዓንተቦይ ከይነውሓኒ ኢለ ኣቋሪፀ ነይረ። እቲ ጀሚረዮ ዝነበርኩ ኣብቲ እንታይ ክንገብር ይግባኣና ዝብል እውን ክሕግዝ ዝኽእል እዩ ዝብል ገለ ሓሳባት ይኸብሩ ደልየ። ተመክሮ ይኹነና ንሕና ኣብ ዝሓለፈ ውግእ ትግራይ ክሳብ ክንደይ ከሲርና ከም ተቃውሞ ደንበ ኣብ ነንሕድሕድና ማለት እዩ። እቲ ሽዑ ተፈጠረ ክሳብ ሕጂ ማህሰያ ናቱ ኣብተን ውድባት እውን ኣብቲ ዝነበረ ፅላላት እውን ክሳብ ሕጂ ይቕፅል ኣሎ። እንታይ ንምሃር ካብኡ ንዝብል ከም ኣብነት ኣነ ክዝክር ኣብ 2018 ድሕሪ ኢሳያስ ኣፈወርቂ ንደመር ኢሉ ኣይክሰርናን ዶ ገለገለ ኢሉ ዝተንቀሳቐሰሉ ግዜ ዳርጋ እቲ ሳይለንት ማጆሪቲ ዝበሃል ዝነበረ ወይ ከዓኒ ስቕታ መሪፁ ዝነበረ ኣብቲ እዋን እቲ ኩሉ ተላዒሉ። እቲ ይኣክል ከመይ ከም ተበገሰ ኩላህና ንዝክሮ ኢና። ኩሉ ኤርትራዊ ኣብ ሙሉእ ዓለም ይኣክል ኢሉ ሓያል ማዕበል ፈጢሩ ማለት እዩ። እዚ ሓያል ማዕበል እዚ ከማነይ ጽቡቕ ንጥርናፈ ብፍላይ ነቲ ዘይሳተፍ ዝነበረ መንእሰይ ከማነይ ኣብቲ ቃልሲ ከም ዝሳተፍ ገይሩ ኣብቲ እዋን እቲ ጽቡቕ ከይድ ነይሩ። ድሕሪኡ ግን እታ ውግእ ናይ ትግራይ ተወሊዓ። ሓደ ካብቲ ነቲ ናይ ይኣክል ሓያል ማዕበል ክፈርስ ወይ ከዓ ክዳኸም ዝገበረ ቀንዲ ምኽንያት እንታይ ኢልና ተመሊስና ክንሓትት ተደኣ ኮይንና እቲ ብግሎባል ይኣክል ዝተወሰደ ምርጫ ንሱ ከዓኒ እታ ጽምዶ ትብል ብፍላይ ምስቲ ናይ ወያነ ወይ ከዓኒ ምስ ትግራይ ጠጠው ኢልና ኣለና ዝብል ዝወሰዶ ስጉምቲ ዓብዪ ጽልዋ ዓብዪ ጸገም ፈጢሩ። ብዙሓት ንትግራይ እሞ ከዓኒ ብትግራዎት ብዝተፈላለየ ናይ ዜና ማዕከናት እውን ናብ ዝተፈላለየ ምሁራት ትግራይ ዶ ገለ ተኣኪቦም ንልኡላውነት ኤርትራ ክደፍር ዝኽእል መዓት መግለጺታትን ትሕዝቶን ዘለዎ ዓባይ ትግራይ ክምስርቱ ኢሎም ዝህቅንዎ ነገራት ክርኢ ከሎ እሞ ከዓ ግሎባል ይኣክል ኣብቲ እዋን እቲ ኣብ ጎኒ ትግራይ ኣለኹ ክብል እንከሎ ዓብዪ ጽልዋ ገይሩ ኣብ ልዕሊ እቲ ተበጊሱ ዝነበረ እናተዳኸመን እናወሓደን ከይዱ ማለት እዩ። ምስኡ ተታሒዙ ዝኸይድ እውን ብገለ ውድባት ይኹኑ ጸለውቲ ዝኾኑ ውልቀ ሰባትን ገለን ተመሳሳሊ ንሕና ጻዕዳ ክዳን ተኸደና TDF ኢና ዝብል ይኹን ወይ ከዓኒ ክሳብ እውን እቲ ናይ ሶሻል ሚድያ ኣብ መጨረሻ እኮ ብውልቀ ሰባት ዝበሃል ነገር ተባሂሉ ዝምለስ መልስታት ዘይቅኑዕ እዩ በሃላይ ኣነ ብወገነይ። ፅልዋ ዘለዎም ሰባት ሓያል ዝኾነ ምልዕዓል ዝገብሩ ዝነበሩ፣ እቲ ንሶም ዝገልፅዎን ዝብልዎን ከዓ ክሳብ ክንደይ ነቲ ተበጊሱ ዝነበረ ኣንፃርቲ ተበጊስሉ ዝነበረ ይኣክል ኢሉ ኣንፃርቲ ስርዓት ጠጠው ኢሉ ዝነበረ ንሃገርና ዝከላኸል ዘሎ ልኡላውነትና ዝሕሉ ዘሎ እሱ እዩ ብምባል ከዓ መንገዱ ቀይሩ እቲ ገሊኡ ኣብ ጎኒ እቲ ስርዓት ምስ ሰራዊትና ዶ ምስ መንግስትና ዝብል ክኸውን ከሎ፣ እቲ ዝበዝሐ ድማኒ ኣብቲ ዝነበሮ እቲ ናይ ስቕታ ምርጫ ኣትዩ ስቕ መሪፁ ማለት እዩ። ሕጂ ኣብዚ እዋን እዚ ተመሳሳሊ ፀገም ንኸይፍጠር ክንገብሮ ዘለና እንታይ እዩ ኣብ ዝብል ርእይቶ ናተይ፣ ሓደ ንባዕልና ኣብዚ ተረዳዲእና ንውፃእ። ንኣብነት ኢትዮጵያ ብብልፅግና ብደረጃ ዶክተር ኣብይ ኩሉ እቲ ህርፋን ናቶምን ዕላምኦምን ሕጂ ኣንፃር ስርዓት ኤርትራ ወይ ኣንፃር ኢሳያስ ኣፈወርቂ ዘይኮነ ኣንፃር ልኡላውነት ኤርትራ ዝሃቀነ ምዃኑ ኣብዚ ክንረዳኣሉ ቀዳማይ ነገር። ካልኣይ ድማ እዚ ካብ ኮነ ዕላማ ናቱ እቶም ናይ ዓርከይ ናይ ፀላኤ ፀላኢ ፈታዊየይ ዝዓይነቱ ዶ ሕጂ ምስ ብልፅግና ይኹን ምስ ዶክተር ኣብይ ዝሰማምዑን ዝፈራረሙን ዝቀራረቡን ዘለዉ እዚ ዝወስድዎ ዘለዉ ኣገባብ ወይ ምርጫ ዘይቅኑዕ ምዃኑ እዚ ከዓኒ ክንነፅጎ ከም ዘለና ዝብል እዚ እውን ካልኣይ ዕግበት ይህልወና። ሳልሳይ ኣነ ብወገነይ ዝሪኦ ንሕና ልክዕ ነቲ ውግእ ጠጠው ክነብሎ ኣይንኽእል ወላ ገለ እስማዒል ብዙሕ ክሳብ ኣብ ኢሞሽን ኣትዩ እውን ንገብሮ ነገር ከም ዘየለ ገልፅ ነይሩ፣ ኣይተጋግየን። ግን ክንገብሮ ንኽእል በቲ ድኹም ዓቕምታትና እውን እቲ ዘሎ ናይ ሶሻል ሚድያ ንኣብነት ከም ገለገለ ካባና ኣብ ዝኾነ ናይተን ሶሻል ሚድያ ተዓዲሞም ክኸዱን ከብሉን ከለዉ ነዚ ጉዳይ እዚ ኣነፂሮም ክገልፁን ንህዝቢ ኤርትራ ድማ ኣብዛ እዋን እዚኣ እቶም ምስ ብልፅግና ድዩ ወይ ገለ ጠጠው ኢሎም ኣንፃር ኤርትራ ዝዕጠቑ ዘለዉ ይኹኑ ወላ እውን እቶም ምስቲ ስርዓት ኢሎም ጠጠው ልኡላውነትን ገለን ዝብሉ ልኡላውነትና ዝሕሉ ኣካል ከም ዘይኮነ ንሱ ዝጠፍአ ይጥፋእ መንእሰይና ዝሞተ ይሙት ዝኸሰርና ንኽሰር ንዕኡ ሓንቲ ከም ዘይስምዖን ገና ሕጂ እውን እንተኾነ ኣብ ዘየድሊ እቶን ናይ ውግእ ኣትዩ ንኸብርሰናን ንኸጥፍኣናን ፀገም ከም ዘይብሉ ነዚ መልእኽታት እዚ ብግቡእ ጌርና ኣብ ህዝብና ከነብፅሖን ድጋፍ ክንረክብን ፅባሕ ንግሆ እውን ኣብ ነንሕድሕድና ከምቲ ኣብ ግዜ ውግእ ናይ ትግራይ ዝተረኽበ ወያነ ባ ይህባ ደገፍቲ ስርዓት ዶ እንታይ ዶ እንታይ ዶ ተባሂሉ ዓብዪ ማህሰይቲ ዝፈጥረልና ንኸይድገም ኣብ ምንቕቓሕ ዓብዪ ተራ ንፃወት ይብል። ወዲአ ኣለኹ። Thank you። ብጣዕሚ ፅቡቅ ኣሚኖ። ምናልባት ንዓ ከተራጉዶ እስኪ ኣሚኖ ነዛ ትብላ ፅናሕካስ፣ ኣነ ክኢላታት ዋላ ልሂቅ ዋላ ተበልኩስኒ ቅቡል ስለ ዝኾነ ልሂቃት ይኹን ናይ ፖለቲካዊ ውድባት መራሕቲ ከምዚ ናትና ዘተና ሓባራዊ ረቕሓት ይኹን ወይ ናይ ሳተላይት ቲቪ ዘለዎም ኣብ ህዝብና ክበፅሑ ዋላ ሾርት ዌቭ ዘለዎም ድዮም ባዕሎም ከይዶም ሲ ንሕና መልእኽቲ ኣለና ናብ ህዝብና ክነመሓላልፎ ንኽእል ብሓባር ክብሉ ኣይግባእን ድዩ? መዓስ ድዩ እቲ ግዜ ክኸውን ዝግብኦ ደኣ እሞ? እንድሕር ሓላፊ ኮንካስ ብቕድሚት ተሰሪዕካ ክትጉስጉስ ኣለካ። ንኣብነት ከም ንዓና ሕጂ ዘተን ሓባራዊ ንሓሲ ንሕና ከም ዝኣመሰልና ውድብ መልእኽቲ ኣለና ብዛዕባ እዚ ዝኸይድ ዘሎ ናይ ሃገርና ክብሉናን ክደፍኡናን እንድዩ ዝግብኦም ሓቀይ። እስከ ኣሚኑ ኣብኡ ምናልባት ርእይቶ። ኣብዚ ኣይተጋገኻን። እቲ ክኸውን ዝግብኦ ወይ ክገብርዎ ዝግባእ ብዙሕ እዩ። ብዙሕ ከዓ ጎዲሉ እዩ ዘሎ። እሱ ስለ ዝጎደለ እዩ ከዓ ኩነታትና ኣብዚ ደረጃ ዝወዲቑ ዘሎ። እምበረይ መሪሕ ግደ ክፃወቱን እዚ ሎሚ ንዛረበሉ ዘለና ዓንተቦይ እውን ተላዒላ ነይራ ወትግለፅ ነይራ ብግርማ ይኹን ቅድሚኡ መን ሽሙ ሕጂ ሓስክዎን ኣለኹ። እቲ ብኢፒዲፒ ዝወፀ ነገራት እንታይ ከም ተባህለ ይግለፅ ነይሩ። ግን ኣብዚኣ ከየስተውዓልናላ ዝሓለፍና ጉዳይ ኣላ። ንባዕሉ ኢፒዲፒ ከም ሓደ ውልቀ ሰልፊ ከውፅኦን ብደረጃ ፖለቲካውያን ሓይልታት ኣካሉ ስለ ዝኾነ ዝያዳ ዕምቆት ክህልዎን ዝያዳ ፅልዋ ክህልዎን ዝገብር ዝነበረ ብደረጃ ፖለቲካውያን ሓይልታት፣ ኣብ ፖለቲካውያን ሓይልታት እውን ተሓፂሩ ክተርፍ ኣይደልዮን ኣነ። እታ ኩሉ ሻዕ ንብላ ምናልባት ናይ ሓባር ሓንቲ ኣካል ክንከውን ኣይንኽእልን፣ ግን ብሓባር ክንሰርሕ ንኽእል ኢና። ክንሰርሓሉ ንኽእል ከዓ እንሀለ እዚ ዕድል እዚ ተፈጢሩ። እሂን ምሂን ኣብ ምባል ኣብ መንጎ ባይቶን ፖለቲካን ሓይልታት እቲ ርክብ ፅቡቕ እዩ ዘሎ። ኦኬ፣ ብሓደ ንክኸዱ ገለ ዕንቅፋት ተረኺቡ ደኣ እምበር ፅቡቕ ኮንታክትን ገለን ኣሎ። ኣንታ እዚ ግዜ እዚ ይቕድመና ኣሎ። እቲ ኩነታት ከዓ ብጣዕሚ ሕማቕ ኣሎ። ኣብዛ እውን እዚኣ ንህዝብና ንምንቕቓሕ ይኹን ጠጠው ክንብለሉ ዝግብኣና እዚ ከምዚ ዓይነት መልእኽቲ ናይ ሓባር ከነውፅእ ኣለና። ምስ ናይ ኤርትራዊ ሃገራዊ ልፍንቲ ድዩ ገለ ኢሉ ብይኣክል ዝቆመ the same thing ካልኦት እውን እንተ ደኣ ኣለዉ እዚ ክገብሩ እንተ ደኣ በቂዖም ከማን እዚ እውን ዓብዪ ፅልዋ ክህልዎ እዩ። ናይ ውድድር ነገር ወይ ኣነ ተቐላጢፈ ዘምፃእኩ ሓደ ካብቲ ሕማቕ ነገር ያኒ ዝሕዝን ኣብቲ ጉዕዞ ናይ ቃልሲ ዝረኣናዮ ነቲ መጀመርያ መግለፂ ዘውፀአ እኮ ውድብና እዩ ክብል ክምካሕ ትሪኦ ሓደ እንታይ እሞ ትርጉሙ? እንተ ደኣ ነቲ ንስኻ ናይ ብሓቂ ቅኑዕን ብዙሕ ጠቕምታት ዘለዎ ንህዝቢ እውን ከለዓዕልን ክጥርንፍን ዝኽእል ሓሳባት ትውንን እንተ ደኣ ኮንካ ካብ ብውልቅኻ ትገብሮ ብጥርኑፍ ኣገባብ ንኩሎም እቶም ኣብ ከባቢ ዘለዉ ንዓኣቶም ዓጊብካ እውን ክግበር ይግባእ። ስለዚ ስለምንታይ ክገብሩ ዘይግብኦም ኮይኑ ዘይኮነ ካብቲ ክገብርዎ ዝግብኦም በኺሮም ምህላዎም እቲ ዘለናዮ ኩነታት ክብል። ፅቡቅ። ኦኬ፣ ክቡር ሓው ሃይለ ተስፋይ ኣንሚዩት ግበራ። ኣነ ዓፅየካ ሚዩት ገይረያ ድምፂ ስለ ትገብር ነበረት። ሕራይ። እዋ፣ ቅሬታ ግበረ። ኣነ ሚዩት ገይረካ። የቐኒየለይ። ከመይ ኣምሲኹም? ከመይ ቀኒኹም? ይሄ ደሓን ዶ ቀኒኹም? እሞ ኣብዚ ሓንቲ ቅሬታ ኣላትኒ። ሓወይ እስማዒል፣ ቅድሚ ሕጂ ሓንቲ ክስታይ ኢለ ነይረ ኣብ መኣዲ ዘተ። ሕጂ ናታ ከማን ሓንቲ ክስታይ ፅሒፈ ነይረ። እታ ኣሳላጢት ኣካል ንዓኣ ክስታይ ክብል ከለኹ ነቲ ኩሉ ነቲ መኣዲ ዘተ ማለት እየ። ገለ ጎዲልና ከይህሉ ንፈትሽ ማለት እየ። እሳ ስለ ትመርሓና ብሽማ ገይረዮ። ሕጂ እስማዒል ተካይደና ስለ ዝነበርካ፣ እስማዒል ሓወይ፣ እንድሕሪ ክስታይ ዝሰሚዕካ ኮይኑ ብጣዕሚ ይቕሬታ። ኣነ እስማዒል ፅቡቅ እፈልጠካ እየ። ካብ ዑቕባይ እንተ ደኣ ኣፍቂድካለይ፣ ማለሽ፣ ኡስታዝ ሃይለ፣ ሓሳቡ ድሓን ተወዳኢ ኡስታዝ ሃይለ፣ እንታይ መስለካ፣ ኣብ ካልእ ቦታ ዝተገብረ ካልእ ጉዳያት ኣብዚ ምፅኢና ተደይ ተዛርብናሉ ሓይሽ፣ ክትራኸቡ ትኽእሉ ኢኹም፣ ተደዋዊልኩም እውን ክትራድኡሉ ትኽእሉ ኢኹም። ሕጂ ግን ኣርእስቲ ሒዝና ስለ ዘለና ሲ ኣብቲ ርእስቲ እንተኸድና ዝሓሸ ይብለኒ። ወዲኤ ማለት እወ፣ ሕራይ ደሓን፣ ሕራይ። ዝኾነ ኮይኑ ፅሒፈ ነይረ፣ እታ ፅሕፍቲ ረኺብካያ ክትከውን ተስፋ ገብር። እሞ ሰሚዕካ ተኮይኑ ይቕሬታ እየ ክብል ደልየ። እስማዒል ሓወይ። ተስፋይ፣ ተረዲኤካ ኣለኹ፣ ተረዲኤካ ኣለኹ። ማለሽ። ክትመርሕ ትኽእል ሰብ ምዃንካ ከፈልጥ እየ። የቐንየለይ። ሕጂ እንታይ እየ ክብል ደልየ? እስማዒል እውን ገዛ ርእሱ ከም ኣጋጣሚ ኢልዋ ነይሩ። ኣቱም ሰባት፣ ሎሚ ንዓና ሓደ ሓያል ሰብ የድልየና። ኩሉ ዘይፈተናዮ ነገር የለን። ኣብ 35 ዓመት ዘይኮነሲ፣ ካብ 80 ተጋድሎ ሓርነት ኤርትራ ካብ ድብል ዘይገበርናዮ ነገር የለን። ዘይገበርናዮ፣ ኩላህና መሳፍንቲ ኢና። ሕጂ ኩሉ ነገር ርኢና፣ ኩሉ ነገር ጌርና ኢና። ሓደ ሰብ ኣይፈተናን። ሓደ ሓያል መፅዩ፣ ኖ፣ ሰዓቡኒ፣ ኣነ ከምዚ ክገብር ይኽእል እየ። ከምዚ ወዲ ባካሮ ጀሚርዎ ነበረ፣ ኣምላኽ ወሲዱልና ደኣ እምበር። ሕጂ ግዜ ከይወስድ ምእንታን፣ ባዱሪ ከገልግለኩም እየ ይብላ። ከገልግለኩም እየ፣ ሰዓቡኒ፣ ሓግዙኒ ይብላ ኣሎ። ገለ ገለ ከማን ኣርእይና ኣሎ። ምስ ኣመሪካውያን ኣነ ኣይፈልጦን እየ፣ ግን ብቕትማሊ ደዊለ ረኺበዮ። ሕጂ እውን ቆፀሮ ምስ ትራምፕ ሒዞምለይ ኣሎ ይብል ኣሎ። እሞ እንድሕር ብክስታይ ከምዚ ዝኸይድ ኮይኑ እሞ ይኽእሎ እየ እንድሕር ድብል ኮይኑ ሕጋዊ እኮ እዩ ከዓ። ሕጂ ንሕና ሰንበት ክንመርፅ እንዲና ኣብዚ ጀርመን፣ መራሒ ጀርመን ምረፁኒ ኢሉ ዘይገብርዎ ነገር የለን፣ ንሪኦም ኣለና። ንዓይ ምረፁ ኣነ ከገልግለኩም እቲ ሓደ ከምኡ ይብል። ሕጂ እዚ ባድሪ ዝገብሮ ዘሎ ንስዓቦ፣ ደይ ንስዕቦ እንተሊና ከዓ ጠጠው በል ደይኮነሲ ዝወዳደሩ ንፉዓት ተልዮም ይወዳደሩ፣ ግን ንቅድሚት ይኽድ ክሰልጠና ይኽእል እዩ እምበር ደይገበርና የለን። ባይቶ ንዲሞክራሲያዊ ለውጢ ገርና እንታይ ደይገበርና፣ እንታይ ደይገበርና። ተኣኪብካ ሓደ መራሒ ምምራፅ ኣይጠዓመናን፣ ኣይከኣልናዮን፣ ኣይሰለጠናን። ሕጂ እዚ ወዲ ካባይ ንላዕሊ ትፈልጥዎ ትህሉ ይኸውን። እታ መንገዲ እየ ኣነ ትኽክል ኢለ ንስዓባ ድብል ዘለኹ። ሕጂ ንስዓቦ ምበልኩ፣ ምክንያቱ እዚ ኣይፈተናያን። ኩላህና ተኣኪብና ከዓ ሓደ ክንመርፅ ስጋዕ ሕጂ ኣይከኣልናን። 35 ንበሎ፣ እዚ ኩሉ ክድክረና፣ እዚ ኩሉ የሕዋት ጠፊና ኮይና። ሕጂ ናይ መጨረሻ፣ ሕጂ መርዑት እዚ ኣዋጅ ኩላህና ንሰምዓ ኣለና፣ እዚ ጠንቋሊ ዝእውጃ ዘሎ። እሞ ሕጂ ናይ መጨረሻ ምድምሳስና እኮ እዩ። ኤርትራዊ ዝበሃል የለን እኮ፣ ኣይተርፍን እዩ። ሒዘዮም ክጠፍእ እኮ ኢሉ። ከምዚ ትግራዋይ እንታይ ዝበሎ፣ ለኻኺምና ከይድ ደልዩ፣ ክመላላእና ደልዩ፣ ከምኡ እኮ ይደልዩ ሕጂ። ስለዚ መወዳእታ ንግበረሉ የሕዋት፣ መወዳእታ ንግበረሉ። ኣነ ምበልኩ ተስዩ ኣሎ ዝወዲ፣ ፅቡቅ ዲፕሎማሲ ይገብር ኣሎ። ምስ ኩሉ ኤርትራ ኣነ ደዊለ ቀጥታ ረኺበ ብቕትማሊ ኣይኮነን። ሕጂ ከምዚ ዝኣመሰለ ሰብ እንተረኺብናሲ ሕማቕ ኣይኮነን። እንተሰዓብናዮ ንስዓቦ፣ ተደይሰዓብናዮ ከዓ ዝወዳደሩ ተልዮም ከዓ ይወዳደሩ። ግን ጠጠው በል ኣይንበሎ። እዛ መንገዲ እዚኣ ፅብቕቲ መስለኒ እየ ክብል ደልየ። የቐንየለይ። ኦኬ፣ ፅቡቅ፣ ፅቡቅ። ግሩም ርእይቶኻ ሂብካና ኣለኻ ክቡር ሓው። ፅብቕቲ። ኦኬ። ቀፂሉ ዝነበረ ባሻይ ነርካ፣ ኢድካ ውሪድካያ ዲኻ? ዋላ ኣለኻ ዲኻ ኣብዚ ገዛ? ባሻይ ወፂኡ ድዩ? ባሻይ፣ ባሻይ መዓሾ ኣለካ፣ መዓሾ ኣሎ። ባሻይ ወፂኡ፣ ወፂኡ። ኖ፣ ኖ፣ ፈሊጠ ኣለኹ፣ ፈሊጠ ኣለኹ። ኣነ ንኽብረት እዩ ዝዛረብ ዘለኹ እኮ። እታ ሪጋ ኣብኡ ስለ ዝነበረት ተድልዩ ማለት እዩ። ወፂኡ ተኮይኑ ግርም። ተመሊሱ። ሓራይ እሺ፣ ሓራይ እሺ። ኦኬ፣ ክቡር ሓው መዓሾ፣ መዓሾ ናባኻ ኣንሚት ግበር። ኣሎ፣ ኣሎ፣ ባሻይ ኣሎ። ኣበይ ኣሎ ባሻይ? ባሻይ የለን። ኣንታ ደሓን ንዓይ ከሕልፈኒ ደሊኻ ኣይከውን። ኧረ እሺ፣ መዓሾ ትዛረብ ደሓን። ምስ ክቡር ደሓን። ሆፕፉሊ ደሓን ይኸውን። ክድውለሉ እየ ድሕሪ እዛ ናተይ ምውዳእ። ቴንክ ዩ ዕቑባይ፣ ኣዝ ዩዥዋል። ኣነሲ ቅድም ሓንቲ ነገር ከልግሳ ደልየ ኣለኹ። እዛ ናይ ዶክተር ታዲዮስ ጆክሲ ኣብ ለዓታ ኣይነበረትን ምበልኩ። ነቲ ዘበገስናዮ ኣርእስቲ ትምጥን ኮይና ኣይረኸብክዋን። ንነብሰይ ክሓታ ጸኒሑኒ፣ እንታይ ኮይነ እየ ዘይሰሓቅኩ ደኣ መስሓቕ ኣምጺኡ ኢለሲ፣ ለካስ ፊት ኣይገበረትለይን። ንምንታይ እየ ከምኡ ዝብል ዘለኹ? ምሁራትና ይኹኑ ውድባትና፣ ነቲ ዓቕሞም ዝምጥን፣ እተን ውድባትና ነቲ ተመኩሮአን ዝምጥን ኣበርክቶ ኣይነበረን። ሶ ነዚ ክንብል እዩ መፂኡ እቲ ሓሳብ። ኣብ ፍሉይ መድረኻት ንዝተራእዩ ንፁርነት ናይ መርገፅ ነይርዎም ዶ ንምባል ዝመፀ እዩ። እምበር እቲ ዋጣ ደኣ እታ ውሕጅ ክትሓልፍ እያ፣ ክሙከረላ እዩ። ካልእ ግዜ ኣብ ዓመታ ክረምቲ መፂስ ብኣ ኣይከይድን እዩ፣ ክትዓግቶ እንድያ። ንሕና ግን እዞም ንቃለስ ዘለና ኩሉ ሻብ ክረምቲ ኣለና። እቲ መድረኽና ክሳብ ግዜ ዓወት ተሪር መድረኽ ምዃኑ ሲ ኣብ ግምት ከነእቱ ኣለና። ንምንታይ እየ ከም ዝብል ዘለኹ መስለካ? ኩላህና ትዝክርዎ ትኾኑ፣ 95 ዝኣኽሉ ምሁራት ተኣኪቦም ሲ ገለ ኣብቲ መዓልቲ እቲ ኣብቲ ቅነቲ ኣብቲ ኣኼብኦም ሲ ሓደ ምሁር እንታይ ኢሉ ጽሒፉ መስለኩም? ሰራዊት ናይ ትግራይ ነዚ ሰራዊትና ስዒሩ ኣስመራ ክኣቱ እዩ እሞ ንሕና ድማ ኢድናን እግርናን ኣጣቢርና ስቅ ክንብልሲ ኢድና ንሓውስ። ምክንያቱ ሰራዊት ትግራይ ኣብ ኤርትራ ምስ ኣተወ ኣብ ኣስመራ ከምቲ እንግሊዝያዊ ኣብ ከረን ዝበሎ "I didn't do it for you nigger" ዝበሎ ከምኡ ታሪክ ከይድገም ኢሎም እዮም ምሁራትና። ሕጂ ምስ ምንታይ እየ ከተኣሳስራ ዝደሊ ዘለኹ ነዚኣ? ምሁራትና ኣብቲ ውግእ ንጹር ርድኢት ኣይነበሮምን። ብውሕዱ I'm challenging this room now። ንዕኡ ምስ ዘከርኩ ወያነ ካብ ኣራት ኪሎ ብኢትዮጵያውያን ተሳዒሩ ኣብ መቐለ ምስ ተኸለለ ዓባይ ትግራይ ናይ ምስራሕ ውጥናት ነይርዎ እዩ። መቐለ ዩኒቨርሲቲ ድማኒ ነቲ ኤርትራዊ ሃገራዊ መንነት ንምህራም ተዓጢቑሉ እዩ። ኣብዛ ግዜ እዚኣ ዶ ንጽርቲ ርእይቶ ነይርሃኩም እያ? ብዋጋ ኤርትራ ትስራሕ ዓባይ ትግራይ ርእይቶ ዶ ነይርሃኩም እያ? ኩላኩም ምሁራትን ኩላኩም ውድባት። ሕጂ ናብ ምንታይ እየ ክመጽእ ደልየ ዘለኹ? ሕጂ እውን ንኤርትራ ዘየድሕን ምሕዝነታት ክግበር እንተኾይኑ ድምፅኹም ዝተፈንጨለ ድዩ ክኸውን? ኣብይ ኣስመራ ኣትዩ ኢንስቶል ዝገብሮ ሓይሊ ዲና ክንጽበ ገሌና? ዋላስ ምስ ኤርትራ ባሕርናን ወደብናን ዘቋሙት ተሪር መግለጺ፣ ተሪር ኩናኔ ከነቐርብ ኢና? እንድሕር ደኣ እዚ ምሁርን ብዓቕሙ ደረጃ እየ። እንድሕር ከምዛ ናይ ነግር ኤግዛምፕል ትጥቀሙ እንተኾንኩም መስተዋ ሃብጣ እዩ። ናይ ምሁራት ኣተሓሳስባ እውን ክትብሎ የጸግመካ እዩ። ከምኡ ተመሳሳሊ ንኸይድገም እዚ ምሁር እዚ ርእይትኡ ከነጽር ኣለዎ። ሕጂ እንከላይ እዘን ውድባት እዚኣተን ሕጂ እውን ንጹር መርገጽ ክሕዛ ኣለወን። ብዋጋ ንኤርትራ ዘየድሕና ምሕዝነታት ከይኣትዋ። እታ ቀንዲ ዘበገሰህኒ እታ ናይ ምሁራት ናይዘን ውድባትን ነገር ስለ ዝኾነት፣ ብዓንደ ርእሱ ሕጂ ግን እንታይ ክንገብር ንኽእል? እተን ውድባት እቲ ክገብርኦ ዝኽእላ ይግበራ። ኣንቱም ምሁራት ድማ ካብ ተመክሮኹም ተማሂርኩም ትገብርዎ ግበሩ። እታ እንኮ መንገዲ ተሪፋሃና ዘላ ግን ከምቲ ናይ 2022 ውግእ ብክልቲኡ ሸነኻት ንኽጅመር እንዳተሃንጠየ ከሎ ዝወሰድናዮ መርገጻት ውግእ ንኹንን ከምቲ ሽዑ ዝኾነናዮ ቲፎዞነት ካየጥቅዓና ትግራይ እንተሰዓረትከ ከይንተርፍ ዘይብሉ ዓቢ ስዒሩ ሕጂ ንገለ ኤርትራውያን ኣብ ስልጣን ከምጽእ እዩ ዝብል ኣተሓሳስባ ካይህልወና ሕጂ ንገብራ መርገጽካ ኣነጺርካ ንህዝብን ሰራዊትን ምልዕዓል ኣጆኻ ምባልን ካልእ መተካእታ የለን። ናብኣ ነተኩር። የቐንየለይ። ጽቡቕ መዓሾ፣ ምናልባት ሓደ እንታይ ርእይቶ ኣቕሪቡ ኣሎ ኣብዚ ቻት ሲ፣ "What is your opinion?" ኢልኳ ጽሒፉልካ፣ ግን እንታይ ምዃኑ ኣይተረዳንን። እወ፣ ኦፒኒየንካ ክትገልጽ ኣለኻ። ሶሪ፣ ሶሪ፣ ዑቕባይ ዘሊለ እምበር፣ ማለሽ፣ ሶሪ። ማለሽ፣ ደሓን ጀሚል፣ ኣሃብኳን ኣነ ዕድል ደሓን። ዑቕባይ፣ ኣነ ሰዲደ፣ ኣነ ሰዲደ። እሱ እዩ ጽሒፍዋ። ኣነ ስለ ዝጸሓፍክዋ እየ ዝብለካ። ሕጂ እሱ ሲ ጽቡቕ ኣሎ፣ ናቱ ራእይ እንድዩ። እስኪ እንታይ ተተገበረ ይሓይሽ? ቁሩብ ሓሳብ ክስንቐና እየ ደልየ። እንታይ ተገበርና ይሓይሽ? ጽብቕቲ። ኣነ ኣብታ መወዳእታ ተንኪፈያ እንደ ጀሚል ሓወይ፣ ንሕና ኪነሚን ኢና፣ ኪነሚን፣ ኪነሚን። ዓባየይሲ ብቆልዓይ ከለኹስ ንፉዕ ኣይነበርኩንሲ ኣይለኣኣኽን ነይረ፣ ኪንያሚን ኢላ ትፀርፈኒ ነይራ። ምክንያቱ ኣብቲ ዘድልያ ግዜ ሲ ትጥቀመለይ ኣይነበረትን። ሕጂ ንሕና ኪንያሚን ኢና ዘለና። እስታዝ እስማዒል እኮ ፅቡቅ ገይሩ ቀሚጥዋ እዩ። ዓቕምና ናይ ድሩት ድሩት እዩ። ብጀካ መርገጻትና ምንጻር ካልእ ንገብሮ ነገር የለን። ግን ድማ ንኤርትራ ክወርር እየ ዝበለ ኣይክትወርርን ኢኻ። ኤርትራ ናይ ህግደፍ ናይ ጉጅለ እሳያስ ኣኾነትን፣ ህያብ ስዋኣትና እያ። ናይ መላእ ህዝቢ ኤርትራ ኣይትደፍራን ኢኻ ንብል። ከምቲ እኳ ሓይልታት መሪሕ ከለናሲ እንታይ ደርፊ ነይራሃና መስለኩም? ዶብና ብደምና ዋላ ትኹን ስድሪ ተሓፂራ ተኸቢራ ክትነብር እያ ብክብሪ ኢና ኢልና። ነዚ ደርፊ እዚ ክንደግሞ ኢና ዘለና ሕጂ። ብጓኖት ዝትኮብ ቃልሲ ጎደሎ ናጽነት ስለ ዘምጽእ ኣትሪርና ክንቋወሞ ኣለና። እቲ እሶም ዘበኣሶም ነገር እቶም ስዑዲ ኣፈራሪሞሞም ዋላ ካልእ ከይዶም ኣብ ስዑዲ ዲ ኣብ ሪያድ ዲ ገለ ይተዓረቕዎ። ኤርትራ ግን ክትንከፍ የብላን ብጓና። ሲምፕል ኣዝ ዛት። ምሁራት ከዓኒ ናይ ምሁራት ሮል ክጻወቱ ሕጂ ከምቲ 3500 ተጋሩ ጥቓ ባሕሪ ስለ ዘለና ይግብኣና እዩ ዝበሎም እሞ መብዛሕትኡ ምሁርና ከዓ ዘጽቀጠ ከይተጽቅጡ ኢለ ኣላወዎም ኣለኹ ነቶም ምሁራት። ብርዕኹም ሻርፕ ግበርዎ፣ ልሳንኩም ይውፃእ እብል ኣለኹ ሕጂ። ሓደ እታ ካልኣይቲ ዝገብርና ገብራ ንኽእል ድማ ጀሚል ሓወይ፣ ኦፍኮርስ ናኩም ናይ ፈዳይ ነገር ሕጂ ዓዲ ውዒል ኮይና ይንኽእለን እንዲና። ዝሰለጠ ንህግደፍ ኣብ ውሽጢ ኣስመራ ኢድካ ንዓቀብ ምባል እዩ ጽቡቕ ነይሩ። ኣይንኽእለን ኢና። እታ ንኽእላ ግን ብጀካ ነቲ ሰራዊት ምትብባዕ ነብሱ ሓራ ገይሩ ንህዝቢ ኤርትራ ሓራ ምግባር ምልዋብ ክንላወቦን ከነለዓዕሎን ካልእ መተካእታ የብልና። የቐንየለይ። ጽቡቅ፣ ጽቡቅ ሓው መዓሾ፣ ጽቡቅ መግለጺ። ኦኬ፣ ቀጺሉ ባሻይ ዓንቶይ ስለ ዝወረደ ደበሳይ፣ ቅሬታ ግበረለይ ኢኻ ንባሻይ ረድኢ፣ ንረድኢ ክህቦ እየ ዕድል። ረድኢ ናባኻ ክቡር ሓው። ኦኬ፣ ታንክ ዩ ዕቑባይ። ዓንቶይ ተበላሽያ እታ ኮምፒውተር ሲ ሪስታርት ገይረያ ብኡ እየ። ጽቡቅ እዩ። እታ ኣርእስቲ ብግህዶ ብንጹርን ምዝታይ እንድያ እታ ትብል ዘላ። ሕጂ እንታይ እዩ እቲ ንዝትዮ? ኩሉ ግዜ ኣብ ዝኾነ ይኹን መድረኽ ክትዝትዮ ዘለካ እንታይ እዩ? እንተ ደኣ ሓደ እማመ ክትገብር ኮንካ፣ ወይ ዓቕምኻ ኖ ይንኣስ ይዕበ ብዘየገድስ፣ እዚአን ክገብር እየ ክትብል እንድሕር ኮንካ፣ እንታይ ከም ዝነበረን ዘሎን ክትፈልጥ ኣለካ ማለት እዩ። ብኻልእ ኣዘራርባ፣ ታሪኽናን ሕጂ ዘሎ ኩነታትን፣ ክሳብ ሕጂ ዘሎ ኩነታትን፣ ዓለም ኣብ ምንታይ ኣላ ሕጂ፣ ኣበይ ጸኒሓ፣ ኣብ ምንታይ ኣላ ሕጂ፣ ብግቡእ ገምጋም ክህልወና ኣለዎ። እንተወሓደ፣ ዋላ ኣይንስመር፣ ክንገብሮ ንኽእል ኢና ማለት እዩ። ርእይቶታትና ከነቐምጠሉ ንኽእል፣ ካብቲ ርእይቶታትና ድማ እቲ ኩሉ ግዜ ዝጥቀስ እቲ ዝበዝሐ ኣካል እዩ ኣብ ናይ ትም መርገጽ ዝርከብ ዝበሃል ምርጭኡ ክወስድ ዕድል ይረክብ ማለት እዩ። ልዕሊ ኩሉ ድማ፣ እንተ ደኣ ክበጽሕ ክኢሉ እቲ ገምጋም ናትካ ድማ እቲ ዝያዳ ተወጺዑ ዘሎ ኣካል ህዝቢ ኤርትራ ክበራበር ይኽእል ማለት እዩ። ምርጫ ከም ዘለዎ ይፈልጥ፣ ኣብ ምንታይ ኩነታት ከም ዘሎ ይፈልጥ እሞ ነቲ ክስዕቦ ዘለዎ ሓሳባት ይስዕቦ፣ በቲ ዓቕምታቱ ድማ ስጉምቲ ክወስደሉ ይኽእል ማለት እዩ። ሕጂ ንሕና ብትኽክል ንታሪኽና መዚንናዮ ዲና እንድሕር ኢልና፣ ብወገነይ ኣነ ብትኽክል ንታሪኽና ዝመዘንናዮ ኣይመስለንን። እኳ ደኣ ሓደ ሓደ ግዜ ነቲ ዝገበርናዮ ዝሓለፍናዮ ኩነታት ሽዑ ከምኡ ስለ ዝነበረ እቲ ግዜሲ፣ ኣይተጋገናን፣ ጽቡቕ ኢና ነርና ንብለሉ ሰዓታት እውን ኣሎ ማለት እዩ። ኣነ ብርእይቶይ፣ ቅድሚ ሕጂ ዝሓለፍካዮ ብዝተፈላለየ ኢንፎርሜሽን፣ ብዝተፈላለየ ሓበሬታታት፣ እንተ ደኣ ጌጋ ነይሩ፣ ጌጋ እዩ ነይሩ። ብኡ ዝኣክል ከኣ ኣብዚ ከምዚ ክንወድቕ ክኢልና፣ ወይ ቃልስና ክውጠጥ ክኢሉ፣ ወይ ክንሰማማዕ ኣይከኣልናን፣ ወይ ከኣ ከም ዝኾንናዮ ኮይንና ኣለና ክትብል ክትበቅዕ ኣለካ። ምኽንያቱ ከምቲ ኮንካዮ ኮንካ ዘለኻ ጽቡቕ ይኹን ክፉእ ብዘይቲ ዝነበረ ኩነታት ዝሓለፍካዮ ኩነታት ኣይኮነን፣ ካብኡ ዝበቆለ እዩ ማለት እዩ። ስለዚ እዚ ንሕና ኮይንናዮ ዘለና ሕጂ ከምቲ ክንኮኖ ዝግባኣና ኢና ኮይንና ማለት እዩ። ዓለም እዚ ኮይናቶ ዘላ ሕጂ ከምቲ ክትኮኖ ዝግባኣ እዩ። ምክንያቱ ኣከያይዳኣ ናብዚ ዘብፅሕ እዩ ነይሩ። ካብዚ ናብ ካልእ ዝተለወጠ ዝቕርብ ኣይኮነን። ሓንቶይ ብዙሓት ተዛሪብኩም ኢኹም። ምስ ናይ ብዙሓት ካብቲ ዝበልኩሞ ድማ ክሰማማዕ ክእል ይኸውን እዩ እቲ ዘረባይ። ትልወጥ ከም ዘላ ዓለምሲ ትጠቃቀሱ ፀኒሕኩም። እስማዒል ባዕሉ እተን ዓቕምና ከምዚአን ኮይነን ዘለዋ ኢሉ፣ ዶክተር ታዲዮስ ንባዕሉ ከምዚ ኣብ 40 ዓመት ርኤ ኣይፈልጥን፣ ሓድሽ ዓይነት ይረአ ኣሎ ኣብ በዓል ጀርመን ከምኡ ወይ ኣብ በዓል ኤሮጳ ብሓፈሻ ኣብ ዓለም ማለቱ እዩ። ከምቲ ዝብሎ ዝነበረ፣ ከምኡ ከማል ዝብሎ ዝነበረ፣ ሓያሎይ ኮታሲ ከምዚ ሕጂ ዓንቶይ ኣሚኖ ዝበሎ ዋላ መዓሾ ዝበሎ ኩነታት ይቕየር ከም ዘሎን ሓሳባትና ድማ በቲ ኩነታት ተገዲዱ እንተ ፋሕ ኢሉ እንተ ተጠርኒፉ ዝተፈልየ ነገራት ክብል ይግደድ እዩ ማለት እዩ። እዚ ስለ ዝኾነ ንወድዕነት ናትና ብግቡእ ከነንብቦ ይግብኣና። ግቡእ ሚዛን ስለ ዘይሃብናዮ፣ ንኣብነት let's say ኣፍሪካን ዩኒየን፣ ኣፍሪካን ዩኒየን ከም ዘለዎ ከምቲ ቅድም ንፈልጦ ኣሎ ድዩ ሕጂ? ይሕቆን ንሪኦ ኣለና ማለት እዩ። ካብዚ እንታይ ክንመሃር ንኽእል? ዓበይቲ ሰባት፣ ዓበይቲ ተመክሮ ዘለዎም ኣካላት፣ ደቂ ኣንስትዮ ይኹና ደቂ ተባዕትዮ፣ ብፍላይ ከዓ ደቂ ኣንስትዮ ተላዒለናሉ ዘለዋ ዘበን እዩ ኣብዚ ግዜ እዚ። ሓያላት ደቂ ኣንስትዮ ምሁራት ምኩራት ይለዓላ ኣለዋ ማለት እዩ። እዚ ንባዕሉ ሓደ ለውጢ ኣብ ዓለም ንርኢ ኣለና ማለት እዩ። እንታይ ከ ይብላ ኣለዋ? ኣብ ጎኒ ምንታይ ኮይነን ከ ይዛረባ ኣለዋ ክንብል እንድሕር ኮይና ድማ ከነንብቦ ኣለና ማለት እዩ። ካልኦት እውን ዋላ ደቂ ተባዕትዮ ይኹኑ እውን ዝብልዎ ዘለዉ ብተናፀል ይኹን ብእኩብ ብዘየገድስ፣ ዋላ ከም ውልቀ ሰባት ከም ምሁራት ክብል ፀኒሑ መዓሾ፣ ሕጂ ከም ምሁራት ኮይኖም ዝዛረብዎ ዘለዉ እንታይ ይብሉ ኣለዉ? እንታይ የንብቡ ኣለዉ? ስቕ ኢሎም ኣይኮኑን ዝዛረቡ ዘለዉ። ዘንብብዎን ዝረኣይዎን እዮም ክገልፁ ዝፍትኑ ዘለዉ ማለት እዩ። ከመይ ጌርና ካብኡ ንመሃር? ድልዋት ዲና ክንመሃር ካብቲ ሓድሽ ሓሳባት? ማለትሲ ሓድሽ ሓሳባት ክንቅበል ድልዋት ዲና ንሕና? ሸጊሩና ዘሎ ሕጂ ንሕና ኣብ ትራንዚሽን ትርከብ ስለ ዘላ፣ እዛ ዓለም ትሕቆን ስለ ዘላ፣ ዩናይትድ ኔሽንስ እውን ረኣይዎ ንባዕሉ ይሕቆን ኣሎ ማለት እዩ። ልቡ ጠፊእዎ ኣሎ። ዩሮፒያን ዩኒየን ንባዕሉ ክኣቱ ክወፅእ፣ ኣባላቱ ገሊኦም ክወፁ ክደልዩ፣ ክኣትዉ ክደልዩ ገለ ይረአ ኣሎ። በቲ ሓደ ሸነኽ in the same world economic system similarly relatively ኣብ ሓደ ዝመስል ማእቶት፣ ኣገባብ ማእቶት ኮይኑ ግን ከዓ ክሕቆን ንሪኦ ኣለና። ባይፖላር ወይ ማልቲፖላር ንበሎ እምበር ዳርጋ ዩኒፖላር እዩ ክትብሎ እውን ትኽእለሉ ኢኻ። ከም ኢኮኖሚክ ሲስተም ክትሪኦ እንድሕር ኮንካ፣ ከም ኦሊጋርኪ ክትመዝኖ እንድሕር ኮንካ፣ ዓለም ኣበይ ትፅሞቕ ኣላ? እንታይ ንርኢ ኣለና? በዓል ኢሎን ማስክ እንታይ ክገብሩ ንሪኦም ኣለና? ሚኒስተሪያል ፖዚሽን ዘይብሎም ከለዉ፣ ስልጣን ናይ መንግስቲ ዘይብሎም ከለዉ፣ ኣብ ቤተ መንግስቲ ልዕሊ እቶም ስልጣን ዘለዎም ሰባት ክዕንድሩ ንሪኦም ኣለና ማለት እዩ። እዚ ሓድሽ ፈነመነን እዩ። ሓድሽ ተርእዮ ንርኢ ኣለና ኣብ ዓለም። እንታይ ንምሃር ካብዚ? What do they mean ኦሊጋርኪ ክብሉ ከለዉ? ንሕና ኸ ይርድኣና ዶ ኣሎ እቲ ኦሊጋርኪ እንታይ ማለት ከም ምዃኑ? ዋላስ ከም ቃል ጥራይ ኢና ንፈልጦ? ከም ሲስተም፣ ከም ሓደ ስርዓተ ምዕባለ ክንርድኦ ንኽእል ኢና? ከም ኣገዛዝኣ ሓይሊ፣ ከም ሱፐር ስትራክቸር ክንሪኦ ንኽእል ዲና? እዚ ኩሉ እዚ ከነንብብ ክንበቅዕ ኣለና ማለት እዩ። ስለዚ ነዚ ዓለም ልኻዊ ኩነታት ብሎካላዊ፣ ብዘቤታዊ ይኹን ብዞናዊ፣ ከምኡ ድማ ብዓለም ለኻዊ ደረጃ ክንርድኦ ንኽእል ዶ ኣለና? እዚ ክንብል ክንበቅዕ ኣለና። ካብዚ ነቒልና ሽዑ ኢና ገምጋም ክንህብ ንኽእል፣ ወይ ከዓ እዚኤን ኢና ክንገብር ንኽእል፣ ክንድዚኤን እየን ዓቕምና ክንብል ንኽእል። ዓቕምና ንክንፈልጥ እውን እዚ ነገራት እዚ ክንፈልጥ ኣለና። ዓለም ዘላቶ ኩነታት ክንፈልጥ ኣለና ማለት እዩ። ከምዚ ክበሃል ዝፀንሐ ድማ ሕጂ ገለ ሓደጋ እንድሕር መፅዩ፣ እዞም ዝዛረቡ ዘለዉ ኩላቶም፣ ኣብ ዞባና ዝዛረብ፣ ኣብይ ዝዛረቦ፣ ዋላ ኣብ ውሽጢ ክልል ናይ በዓል ወያኔ ዝዛረብዎ ዘለዉ፣ ንሕና ንዛረቦ፣ ኣብ ሃገርና ስርዓት ናይ ኣስመራ ዝዛረቦ፣ ኣብ ኣፍሪቃ ዘለዉ ከም በዓል ሩዋንዳን ገለመታትን፣ ኣብ ኮንጎ ዘሎ ኩነታት፣ ከም በዓል ዌስት ኣፍሪቃ ዘሎ ናይ በዓል ትራኦረ ዘሎ ኩነታት፣ እዚ ኩሉ ዝዛረብዎ ዘለዉ ሕጂ ነዚ ኩሉ ነገራት እዚ ኣብ ግምት ዘየእተወ ከም ሓንቲ ፍልይቲ ኣይላንድ ኤርትራ ጥራይ ወሲድና ፍታሕ ነምፅኦ ነገር የለን። ምስዚ ኣዛሚድና ኢና ዕርክነትናን ወይ ከዓ ተፀባእትናን ክንፈልጥ ንኽእል ማለት እዩ። ስለዚ ፈቲና ኣይፈቲና ኣላይስ ማለት ሲ ዝምድና ክህልወና እዩ ምስ ገሊኦም። ግን እንታይ ዓይነት ዝምድና ኢና ንፈጥር? ሕጂ ኣብ ዘላቶ ዓለም ስኒ እቲ ኩሉ ድሕሪ ተመክሮ ምሕላፍና እንታይ ዓይነት ዝምድና ኢና ንፈጥር? ከምቲ ዓንተወይ ዝበልክዎ ንሓድሽ ሓሳባት ክንቅበል ንኽእል ዲና? ከምቲ ዓንተወይ ዝጥቀስ ዝነበረ በቲ ቀደም ዝነበረ ፎርሙላ ዲና ክንከይድ? ናይ መሓዛይ መሓዛይ፣ ናይ ጸላኤ ጸላኢ መሓዛይ እዩ ዝብል፣ ወይ ከዓ ንፖለቲካዊ ትርጉም ከም ሓደ ናይ ተንኮል ሳብጀክት ማተር ጌርና ዲና ክንወስዶ? ማለት ሲ ኣብ ፖለቲካ እኮ ቀዋሚ ዓርኪ የለን፣ ቀዋሚ ጥቕሚ እዩ ዘሎ ዝብል ፎርሙላ ልክዕ ድዩ? ከምዚ ጌርና ዲና ክንወስዶ ዝግብኣና? ካልእ እውን ልኡላውነት ክንብል ከለና what do we mean? What is the comprehensive meaning ናይ ልኡላውነት? ስቕ ኢልና ጥራይ ከምዞም ብዶብና በዚ ገይሮም ኣትዮም ወተሃደራት ክንድዚ ብክልል ደረጃ ዲና ክንወስዶ፣ ብዶብ ደረጃ ዲና ክንወስዶስ፣ ዋላ ናቱ ትርጉም፣ ኮምፕሬሄንሲቭ ትርጉም ኣለዎ? ዴሞክራሲ ንባዕሉ እንታይ እቲ ስፍሓተ ኣምር ናቱ እንታይ እዩ? ዲክቴተርሺፕ ንባዕሉ እንታይ እዩ ትርጉሙ? ብደንቢ ምትእስሳራቱ ከም ሲስተም፣ ዋላ ኣውቶሪታርያን ይኹን ዋላ ገለ ኹን መላኺ ኹን በብዓይነቶም መለኽቲ ዘለዉ፣ ዋላ ውልቀ መለኽቲ ንበሎም እምበር ከም ሲስተም ከም ዝሰርሑ ክንዝንግዕ ይግብኣና ድዩ? ይግብኣና ድዩ? ዋላ ወሳኒ ግደ ይሃልዎም እቶም ውልቀ ሰባት፣ ንጉስ ሕጂ ልዕሊ ሕጊ እዩ። ግን ከዓ ከም ሲስተም እዩ ዝሰርሕ። ዝእዘዝዎ ኣካላት ኣለዉ። እቶም ኩሎም ዝእዘዝዎ ንዕኡ ኣካላት ኣብ ሲስተም እዮም ዝኣትዉ ማለት እዩ። እሞ እቲ ንሱ ዘውፅኦ እንታይ ዝበሃልካ ኩሎም ይትርጉምዎ ማለት እዩ። እምቢ ኣይብልዎን እዮም። ስለዚ ከም ሲስተም ሕራይ ከም ዝብሉ ይገብሮም ኣሎ ማለት እዩ። ክትስዕሮ እንድሕር ኮንካ ድማ ከም ሲስተም ትስዕሮ። ክሳዕ ሽዑ ኸ ሕጂ ንብል ንሕና እንታይ ንግበር? እንታይ ዓቕምና? እዚ ካብ ኮነ ዓቕምና፣ ታሪኽና ክንግምግም ካብ ዘይከኣልና፣ ዓቕምና ክንፈልጥ ካብ ዘይከኣልና፣ ኣለና ዶ ኸ ገለ ዓቕሚ? ኢልና ከዓ ሃሰስ ንበል። ዋላ ይንኣስ ወለና፣ ኣነ ወለና እየ ድብል። ንሱ ኸ እንታይ እዩ? እቲ ንኽእሎ ነገር ክንገብር ንኽእል ኢና። እቲ ንኽእሎ ነገር እንታይ እዩ? ዋላ ተፈናጪልና ከለና ጥዑይ መሰጅ ከነመሓላልፍ ንኽእል ኢና። ዋላ ሓደ ኣካል ኮይኑ፣ ክልተ ኣካላት ኮይኖም፣ ዋላ 10 ኣካላት ኮይኖም ጥዑይ መሰጅ ከመሓላልፉ ዝኽእልሉ መድረኽ እዩ። ስለምንታይ? ዕድል ኣለዎም፣ ዕድል ተዋሂብዎም ኣሎ ማለት እዩ። እቲ ፍኑው ዴሞክራሲ ብዓለም ዘሎ ንባዕሉ እቲ ፖዚቲቭ ሳይድ ናቱ እንድሕር ወሲድናዮ ድላይካ ንኽትብል የኽእለካ እዩ ማለት እዩ። ንሃገርናን ንህዝብናን ርዒዱ ከም ዘሎ፣ ካብ ራዕዲ ክወፅእ ከም ዘለዎ ካብ በልና፣ ካብ ተሰማማዕና፣ እቲ ውሳኔ ብውሽጢ ክኸውን ዝኽእል ዝዓበየ፣ ንሕና ደጋፊ ግደ ኢና ንፃወት ካብ በልና፣ ንዓ ክንብላ ንኽእል ኢና ማለት እዩ። ተለዓል ኣታ ህዝቢ፣ ጭቁን እዩ ዝለዓል፣ ጭቁን እዩ ለውጢ ደምፅእ። ዋላ እውን ናይ ፊደል፣ እንታይ እዮም ዝብሎ፣ ናይ ቀለም ፅግበት ኣይሃልዎ ብዘየገድስ፣ እቲ ጭቆና ንባዕሉ ልዕሊ ናይ ቀለም ፅግበት፣ ዕግበት ስለ ዝኸውን፣ ንሱ እቲ ጭቁን ሓይሊ እንድሕር ተላዒሉ ገለ ናይ ለውጢ እንታይ ይባል የምፅእ እሞ፣ ንስኻ ድማ ብግዳም ፀኒዕካ ደጋፊ ተራ ትፃወት ማለት እዩ። ደጋፊ ተራ ክትፃወት ትኽእል። ቅድም ባይታ ትፈጥረሉ ንክለዓዓል፣ ምስ ተበገሰ ድማ ኣብ ጎኑ ጠጠው ትብለሉ መንገድታት ኣሎ። እዚ ሕጂ ተተኻኢሉ ብስምረት፣ ተዘይተኻኢሉ ከም ዘለና ተኮይንካ፣ ዋላ ኣብ ዘይስምረት ክትገብሮ ዝግባኣካ ክትገብር ትኽእል ኢኻ ማለት እዩ። ብዛዕባ ናይ ውድባት ዝረብ ነይሩ ሓንተወይ፣ ኣነ ናትና ውድብ ከምዚ ኢሉ እዩ፣ ካልኦት ግን ክዛረባ ኣይከኣላን ገለ ዝበሃል ነገራት ኣሎ። ግን ኣድቂቖም ንዘንብቡ ሰባት፣ ዋላ እቲ ሓደ ውድብ ዝበሎ ኣነ ዘይቅበሎ ሓረጋት ክህሉ ይኽእል ኢና። ንኣብነት እዚ ኣብ ኣዲስ ኣበባ ተገብረ ናይዞም መንእሰያት፣ ናይዞም ብርጌድ ንሓመዱ እንታይ ዝበሃላት፣ ብተጠንቀቕ ክሕለፍ ዘለዎ ነገር ኣይኮነን ብናተይ ሚዛን። ክጥንቀቑ ይግብኦም እዮም ኣይኮንኩን ድብል ኣነ ክዛረብ እንድሕር ኮይነ። ኖ፣ ተጋጊኹም ኣለኹም፣ ተመለሱ እየ። You just went wrong። ከድኩም ኢኹም፣ ናብ ጌጋ ፀዲፍኩም ኣለኹም። ስለዚ ክትምለሱ ኣለኩም፣ መውፅኢኹም ክትርእዩ ኣለኩም እምበሪ ኣብዚ ጉድጓድ እዚ እንድሕር ኣቲኹም ሓንሳእ ንምውፃእ ክሽግረኩም እዩ ድሓራይ። ከሎ ገና ሕጂ ግን ክትወፁ ኣለኩም፣ ተጋጊኹም ስለ ዘለኹም እየ ዝብል። እዚ እቲ ክኸውን ዘለዎ መርገፂ እምበር ክጥንቀቑ ኣለዎም ማለት ኣይኮነን። ብዙሕ ክትዛረብ ትኽእል ኢኻ ኣብ ሓደ ኣርቲክል፣ ኣብ ሓንቲ ሰንተንስ ግን ክትወድቕ ትኽእል ኢኻ ክትዛዝም ከለኻ ማለት እዩ። ስለዚ ንሕና ንዝኾነ ይኹን ነገር ከነንብቦ ከለና ንስለ ምንባብ ዘይኮነሲ ክሪቲካሊ ከነንብቦ ክንበቅዕ ኣለና። ናይ ውድባት ይኹን፣ ናይ እኩባት ይኹን፣ ናይ ውልቀ ሰባት ይኹን ከም ስርዓት ማለት እዩ። ብከምዚ ደረጃ ኢና ንሕና ከነብል ንኽእል። ሕጂ ንዝመፅእ ድማ ከምቲ ዓንተወይ መዓሾ ዝበሎ ንክመፅእ ዝኽእል ሓደጋታት ቀዳማይ ነገር ዓቕሚ የብሎም። እንተ ደኣ ነቲ ወድዕነት ክንዛረበሉ ኮይና፣ እንድሕር ብኣብይ ክንወስድ ኮይና፣ ኣብይሲ ንኦሮሞ ከተሓባብር ኣይከኣለን። ካብ ኣዲስ ኣበባ ክወፅእ ዘይከኣለ እንተተዛረበ ኢትዮጵያ ኣላቶ ማለት ኣይኮነን። ትግራይ ዘለቶ ኩነታት ንሪኦ ኣለና። ኣምሓራ ዘለዎ ኩነታት ንሪኦ ኣለና። ኦሮሞ ዘለዎ ኩነታት ንሪኦ ኣለና። ዲክቴተርስ ግን እንታይ እዮም ዝገብሩ? ኩሉ ግዜ ሓደ ነገር ክብሉ ኣለዎም፣ ምእንቲ እቲ ናቶም ጉዕዞ ክቕፅል ምእንቲ ማለት እዩ። ደይ ዓቕሞም ውግእ ክገብሩ ከም ዝኽእሉ ኮይኖም ኣክት ገብሩ። They are actor, very very ብጣዕሚ ስማርት ዝኾኑ ኣክተርስ እዮም፣ ዲክቴተርስ ማለት እዩ። ወይራዝ ዴሞክራትስ ግን ንኩሉ ከረድኡ ስለ ዘለዎም ሓያል ጉዕዞ ስለ ዝኾነ ከምቲ ናይ ዲክቴተርስ ኣገባብ ኣዘራርባ ኣይኮኑ ዝጥቀሙ። ንሕና ክንዕወት ኢና ክብሉ ከለዉ ዴሞክራትስ ነዊሕ መስርሕ ከም ዝወስደሎም ከዓ ኣብ ግምት እንተኣተዉ እንታይ ክገብሩ ከም ዘለዎም እንዳተዛረቡ ብዝርዝር እንዳኣንቅሑ ህዝቢ ስለ ዝኸዱ፣ ህዝቢ ንክነቅሕ ከዓ ግዜ ስለ ዝወስደሉ፣ ትራንዚሽን ንባዕሉ ከዓ መሲ ስለ ዝኾነ፣ ብዙሕ ፀገማት ስለ ዘለዎ ንዴሞክራትስ ብርቱዕ እዩ፣ ንዲክቴተርስ ግን ቀሊል እዩ ድላይካ ክትዛረብ እንዳበልኩ የቐንየለይ። የቐንየልና ክቡር ሓው ባሻ፣ ፅቡቅ መግለፂ የቐንየልና። ኦኬ፣ ቀፂሉ ክቡር ሓው ደበሳይ በየነ ናባኻ ኣንሚት ግበርሞ። ሕራይ፣ መጀመርያ ካብቲ ዝተዋህበ ክልተ ነገራት ክወስድ ደልየ። ሓደ ከምቲ ንስኻ እውን ዝበልካዮ መስለኒ፣ እቲ ውድባት ንኣብነት መልእኽቲ ተደኣልዮ ኮይኑ ክሳብ ዝዕደም ክፅበ ዘይኮነስ ንኩሉ ኣጋጣሚታት ዋላ ነዚ ሕጂ ንዛረበሉ ዘለና መድረኽ ባዕሉ እውን ማዕፆ ኳሕኩሑ ክጥቀመሉ ኣለዎ መልእኽቲ ተደኣልይዎ ዝዝረብ ዘለዎ ዝበልካዮ ንሱ ቅቡል ነገር እዩ። ዘይተለምደ ኸ እዩ። ክሳብ ትዕደም ምፅባይ ከም ባህሊ ተወሲዱለ ግን ከምኡ ክኸውን የብሉን ማለት እዩ። ሓደ መልእኽቲ ኣለኒ፣ ስለዚ ካብቲ ክጥቀመሉ ዝኽእል መንገዲ ናትኩም እዩ ምክትል ዝብል ነገር እሱ ድግፍ ኣነ ብወገነይ ማለት እዩ። ካልእ ምናልባት እንታይ ተጠቂሱ ነይሩ፣ ከም ባህሊ ተወሲዱ ኣነ እየ መጀመርያ መግለፂ ዘውፃእኹ ገለ ዝበሃል ነገር፣ ንኣብነት ንሕና ሎሚ ኣነ ግርማይ ከምኡ ኢልና ጠቂስና ውድባት እንታይ ይገብራ ኣለዋ ስለ ዝተላዕለ ተዘይኮይኑ ንሕና መግለፂ ኣውፂእናስ ንሕና መግለፂ ኣድቨርታይዝ ንምግባር ንምፍላጥ ኣይኮነን። ግን ናይ ውድባት ጉዳይ ስለ ዝተላዕለ ንሕና ከዓ ኣባላት ውድባት ስለ ዝኾንና ኢና ኣምፂእናያ ክብል ደልየ ማለት እዩ። ካልእ እቲ ማለት ከባቢና ኣብ ግምት ከነእትዎ ኣለና፣ ዓለም ለኻዊ ኩነታት ዶ ገለ ዝበለ ኣብኡ ይሰማማዓሉ እየ ማለት እዩ። ግን ድማ እንታይ እዩ፣ ዋላ ሓደ ውልቀ ሰብ ክፅሕፍ ከሎ፣ መግለፂ ከውፅእ ከሎ፣ ክዛረብ ከሎ፣ ከምኡ እውን ሓደ ውድብ ናይ ገዛእ ርእሱ ኣብ ግምት ዘእትዎ ሓሳባት ኣለዎ፣ ዝለዓለሉ ናቱ ዝቐደመ ሰነዳት ኣለዎ፣ ኣብ ግምት ዘእትዎ ነገራት ኣለዎ። ኣብ ግምት ኣእትዉ እዩ፣ ንዕኡ ኣብ ግምት ኣእትዩ መግለፂ ዘውፅእ ማለት እዩ። ወል እቲ መግለፂ እቲ ግን ንኩሉ የዕግብ ማለት ኣይኮነን። ዘዕግቦ ኣሎ፣ ዘየዕግቦ ኣሎ፣ ከከም ደረጅኡ እዩ ዝኸውን። ምክንያቱ ንሱ ካብቲ ክኸዶ ዝደሊ ነገራት፣ ካብቲ ንሱ ተሃዋሲ ዝብሎ ነገራት ንኩሉ ኣብ ግምት ኣእትዩ ኣቃሚሙ እዩ ኣብ ግምት ኣእትዩ እዩ ዝኸይድ ማለት እዩ። ምናልባት ብዛዕባ እቲ ዛዕባ እቲ ካልእ ሰብ መግለፂ ተዘውፅእ ከዓ ካልእ ትሕዝቶ ክህልዎ ይኽእል። ምክንያቱ ንሱ ከዓ ናይ ገዛእ ርእሱ ዳይሜንሽንስ ኣለዎ ኣብ ግምት ዘእትዎ ማለት እዩ። ስለዚ እዚ ኣብ ግምት እንዳእተና ኢና ክንከይድ ንኽእል። ሓደ እንተ ንኸውን ግን ሓደ ሓደ እዩ፣ ሓደ ዓይነት ርእይቶ ከዓ ከምፅእ ይኽእል እዩ። ክልተ ሰለስተ ተደኣ ኮንካ ግን ብዛዕባ ሓደ ጉዳይ ክተውፅእ ከለካ ናይ ገዛእ ርእሱ መሰረታዊ እኳ ተዘይኮነስ ፍልልይ ክህልዎ ከም ዝኽእል ኣብ ግምት ምእታው የድሊ። ኣብ መወዳእታ ክብሎ ዝደሊ፣ ኩሉ ግዜ ዋላ ዓንተ ሓደ ጠቕሶ ነይሩ፣ ደረጃ ፈቲና፣ ብደረጃ ኪዳን ፈቲና፣ ብሃገራዊ ባይቶ እውን ፈቲና፣ ስለዚ ኣይተዓወትናን፣ ካልእ ክነምፅእ ኣለና ዝብል ርእይቶ እውን ኣሎ ማለት እዩ። ወል እቲ ዘይዕወት ዘሎ ሕጂ እቲ ዝመረፅናዮ መንገዲ ድዩ ወይስ እቶም ኣብቲ መንገዲ ንጓዓዝ ዘለና ኢና? መን እዩ ዘይዕወት ዘሎ ግን ክንርኢ ክንክእል ኣለና ማለት እዩ። ዋላ ወርቂ ዝኾነ ኣወዳድባት ኣምፂእኻ እቶም ኣብኡ ተወዲቦም ዘለዉ እንተ ኮንትሪቢዩት ተዘይገይሮም፣ ንሳቶም ተዘይሰሪሖም፣ እቲ ኣወዳድባ ንበይኑ ክሰርሕ ኣይክእልን እዩ ማለት እዩ። ሜዳ እዩ፣ እቲ ኣወዳድባ ሜዳ እዩ። ግን ነቲ ፀወታ ዝውድኦ ዝውስኖ ከዓ እቲ ሜዳ ዘይኮነስ እቶም ኣብ ሜዳ ወሪዶም ኩዕሶ ዝቐልዑ ንሳቶም እዮም ዝውስንዎ ማለት እዩ። ስለዚ ንሕና እቲ ናህና ድኽመት ነቲ ዝሓለፈ ኣወዳድባታት ንዕኡ ኣይነላግበሉ። ንሕና ኢና እቶም ኣብቲ መድረክ ንዋሳእ ዝነበርና ንሕና ምዃንና ከዓ ኣብ ግምት ከነእቱ ኣለና። ምክንያቱ ኣባና ለውጢ ተዘየልዩ ሕጂ እውን ካልእ ኣወዳድባ ተመፂኡ እቶም ተፃወትቲ ንሕና ኢና ማለት እዩ። እቶም ተፃወትቲ እዮም ዝቕይርዎ እሞ እቲ ሜዳ ኣይኮነን ዝቕይሮ ማለት እዩ። ስለዚ እዚታት እውን ኣብ ግምት ከነእቱ ክንክእል ኣለና። ድሓር ማለት ናይ ውድባት ናይ በነን ስራሕ ጉዳይ እውን ኣይኮነን ማለት እዩ። ናይ ኩሉ ስራሕ እዩ፣ ኩሉ ኮንትሪቢዩት ዝገብር ነተን ውድባት ዝሰርሖ ኣውንታ ምምጓስ ወይ ከዓ ጌጋ ክገብራ ከለዋ ምንቃፍ ጥራይ ዘይኮነ ናይ ገዛእ ርእሱ እውን ኮንትሪቢዩት ክኸውን ክኽእል ኣለዎ። ንሳተን እውን ክፉታት ክኾና ክኽእል ኣለወን፣ ርእይቶ ክቕበላ፣ እቲ ካልእ ሰብ ከዓኒ ካብቲ ኣውንታዊ ተበጊሱ ከዓ ክሕግዘን ክኽእል ኣለዎ ማለት እዩ። ካብኡ ሓሊፉ እቲ ካልኦት ኣሕዋት ክብሎ ዝፀንሑ ኩልና ንሰማማዕ ስለ ዝኾንና ኣብኡ ክኣቱ ይደሊ እየ። ወዲአ ኣለኹ። ቀኒየለይ። ፅቡቕ ሓው ደበሳይ፣ ምናልባት እንተ ክኢልካ ሓንቲ ክትምልሰለይ ሲ ከም ኣባል EPDP ኮንካ ስለ ትምልስ ዘለካ ማለት እንድዩ። እስኪ ከም ኣባል EPDP ተላዒልኩም ሲ እዞም ኩለን ውድባት ብሓንሳብ ኮይነን ነዚ ህሉው ኩነታት ክገልፅኦ፣ ንህዝቢ ከለዓዕላ፣ ክመርሕኦ ዝኽእላሉ ኣገባባት እንታይ ክኸውን ምበልካ እስኪ ብወገንካ? ኣብዚ ክህልዉ ስለ ዝኽእሉ ኣባላት ናይ ካልኦት ውድባት ከማን ንስኹም ንስኻ ኣነ ኣባል ውድብ EPDP እየ ምባልካ ኣነ ብጣዕሚ እደንቀካ። ከምኡ ኢልካ ክትዛረብ ከለኻ ከምኡ እየ ዝደሊ ዘለኹ። ኩሎም ሲ ክንደፍኦም ስለ ንደሊ ኣለና ማለት እዩ። ክብድሁ ኣለዎም። ናይ ብሓቂ ሎሚ ዘይበዳህናስ መዓስ ኢና እሞ ክንበድህ? እስኪ ሓው ደበሳይ ምፅእ ኢልካ እስኪ ንሓንቲ ደቂቕ። ኦኬ፣ ሓንቲ ደቂቕ ፍቓደኛ ትኾንካ፣ ፍቓደኛ ትኾንካ። እንታይ ይመስለካ? ኣይ ፀገም የብሉን። ንኣብነት ናይ EPDP ኩላቶም ፈልጥዎም ዘለዉ ብ4 ሓምለ 2017 ንሓድነት ወይ ከዓ ንሓቢርካ ምስራሕ ዝምልከት ዘውፅአቶ እማመታት ነይሩ ማለት እዩ። ኣብቲ እማመታት ቀዳማይ ምርጫ እንተኾነ ሓደ ዓይነት ግን ዋላ እውን ተቐራራቢ ኣረኣእያ ዘለዎም ውድባት ክሰምሩ እዩ ቀዳማይ ምርጫ ማለት እዩ። ሓደ ኮኑ፣ ክልተ ነይሮም ሓደ ኮኑ ይተሓናፈፁ ማለት እዩ። ምናልባት ተቐራሪቦም ዝተዛተዩ ብሓባር ከቃልሶም እምበር ሓደ ውድብ ከግብሮም ዝኽእል ፍልልያ ተደኣልዩ ከዓኒ ብደረጃ ብውሑድ ፕሮግራም፣ ሚኒመም ፕሮግራም ብውሑዱ፣ ሕጂ ብዝርዝር ክኣቱ ይደልኒ እንታይ ማለት እዩ እሱ ኣብኣተን ክቃለሱ ኣለዎም እየን ዝኾና ማለት። ስለዚ እንተኽኢልና ተቐዳመይቲ፣ እንተዘይክኢልና ከዓ በታ ካልኣይቲ ግን ንሰርሕ ክንክእል ኣለና። ኣባና ውድባት ጥራይ ዘይኮነስ መንግስታት እውን ዝጥቀምሉ ምርጫ ዘላትና ካልእ ተተበቲኑ ዘሎ ዓቕሚ ክነምፀ ተኽኢልና ካብዘን ክልተ መንገድታት እዚኣተን ካሊእ የብልና። ስለዚ በዚአን ክንከይድ ኣለኹ ኣነ ማለት እዩ። እዚኣ ከተዋፃና ትኽእል ኣብዛ እዋን እዚኣ። ፅቡቅ ክቡር ሓው የቐንየለይ። ቀፂልካ ሓው በርሀ ዑቕባዝጊ፣ በርሀ ዑቕባዝጊ ክቡር ሓው ኣድሚት ግበር እሞ ናባኻ። በርሀ ሰምዓና ተሊኻ? ኦኬ መፂኻ ኣላ። ድምፅኻ ይንሰምዓና ኣለና ሓው በርሀ። ኦድዮ የብሉን ገና ኮነክት እዩ ዝገብር። ኦኬ መፂ ኣሎ፣ መፂ ኣሎ። ሓው በርሀ ትሰምዓኒ ኣለኻ? በርሀ ትዛረብ ከይትህሉ ኣይንሰምዓካን ኣለና። ኦኬ በል ኣብ መዓርያ እሞ ክመፀካ እየ ተመሊሰ፣ ተመሊሰ ክመፀካ እየ። ኦኬ ሓው ክቡር ሓው ስዩም ፍስሃየ ናባኻ ኣንሚዩት ጌርካ። ሕራይ እምበኣር ክቡራት ኣሕዋት ከመይ ውዒልኩም? ብጣዕሚ ደስ ዝብለኒ ሎሚ ንኻልኣይ ግዜ እዛረብ ኣለኹ። እዚ ደስ እናበለኒ እዩ እዚ ዕላል እዚ ክረክብ። እዚ ዕቑባይ ከዓ ደስ ኢልዎ ኣሎ፣ ፍሽኽ ይብለኒ ኣሎ። የቐንየለይ ዕቑባይ። እዚ ብጣዕሚ ደስ ዝብለኒ ከምዚ ኢልና ክንዛረብ ብዛዕባ ጉዳይ ሃገርና እውን ክንዕልል ፅቡቕ እዩ። ክፉት መኣዲ ዘተ ኮይኑ ከዓ እዚ ሓሳብ ንሓሳብ ክንሰሓሓል እቲ ምዝራብና ክንወቃቀስ ዘይኮነስ ክንሰሓሓል ከዓ ንዓና ዓቢ ነገር ከም ዝኾነ እናጠቀስኩ ኣብቲ ሓሳባተይ ክኣቱ። ካብቲ ክንብሎ ዝፀናሕና ንገሊኡ ሓሳባት ንገሊኡ ምንቅስቃሳት መቸም ኣብ ደንበርበር ኣለና። ሓንቲ ቪድዮ ሰሪሐ ነይረ ምስ ኤሪሳት እንታይ ትብል ነይራ? ደንበርበር ኢለያ። ደንበርበር ንብል ኣለና። ኣየናይ እቲ ሓቀኛ መንገዲ ጠፊእና ደንበርበር ንብለሉ ግዜ ኣለና። እዚ ደንበርበር ከዓ ብካልእ ኣገላልፃ ከዓ ኣብ መስቀላዊ መንገዲ ኣለና። ኣብዚ መስቀላዊ መንገዲ ክንህሉ እንከለና ንምንቃፍ ቀዳሞት ኣይንኹን። ክንነቅፍ ቀዳሞት ቀደምቲ ኣይንኹን። እንታይ ደኣ ንዓይ ዝምልከተኒ እንታይ እዩ? እቲ ናተይ እጃም እንታይ እዩ? ኣብኡ ክንተግህ እዚኣ ክምሕፀን እደሊ። ስለዚ ብዙሕ ግዜ እዚ ዝገበረ ስለምንታይ ኣዲስ ኣበባ ከይዶም፣ ስለምንታይ ከምዚ ኢሎም ተዛሪቦም፣ ስለምንታይ መንግስቲ ኢሉ ኣውጁ፣ ስለምንታይ ሓዳስ ፓርቲ መስሪቶም እናበልና ነንሓድሕድና ክንወቃቀስ ነዚ ግዜ ነጥፍኣሉ። ክቡራት ኣሕዋት፣ ኣነ ከምኡ ዝብል ኣተሓሳስባ ኣለኒ። ዝጠቅም እንተኮይኑ እቲ ምኽረይ፣ ነዚ ግዜ ኣይነጥፍኣሉ። እንታይ ንግበር ኢልና ንሕለፎ። ሰሚዕኩምኒ ዶ? እናበልና ንሕለፎ፣ ኣብ ልብና ንዕቆር፣ ኣብ ልብና ንዕቆር እየ ዝብል። ድሕሪኡ ንሕና ናትና ንግበር ከዓ እቲኣ ድሕሪያ ትመፅእ። ሕጂ ኣብ ዓዲ ዘሎ እንቲኦም ኣብ ዓዲ ዘለዉ እንተዘይኮይኖም ካልእ ዝገብራ የብላን ትብል ሓሳብ ብሓቂ ክትጎድኣና ትኽእል እያ። እዚ ኣብቲኦም ኣብ ዓዲ ዘለዉ ክሳብ ዝትንስኡ ንሕና ስቕ ኢልና ክንፀንሕ፣ ንሳ ጥራሕ እያ እቲኣ መፍትሒ ክብል ሰሚዐዮ ንሓው መዓሾ። ንሳ ጥራሕ ኣይኮነትን እቲኣ መፍትሒ። ነቲኦም ኣብ ዓዲ ዘለዉ ዘተንስእ ሞተር፣ ነቲ ኣብ ዓዲ ዘሎ ክነድድ ዝገብሮ ዘይቲ፣ ክነድድ ዝገብሮ ነዳዲ ምሳና ኣሎ፣ ንሕና ኢና። ስለዚ እዚ ነዳዲ እዚ ከም ዝቃፀል ተዘይጌርናዮ ኣይንኽእል። ሕጂ እቲኣ መፍትሒ ክነግረኩም እየ። ንሕና እቲኣ ናህና ንእጃም ንግበር። እሳ እቲኣ ናህና እጃም ኣብ መወዳእታ ክመፃ እየ። ስለዚ ንቐፍቲ ንሕና ናህና ጉዳይ ንግበር። ስለዚ ኣብ ዓዲ ጥራሕ ኣይንፀበ። እቲ ኣብ ዓዲ ዘሎ ክመፅእ ንሕና እቲኣ ናህና እጃም ክንገብራ ክንፅዕር ኣለና። ኣብ ዘይምልከተና ዓውዲ ዘይምእታው ከዓ ዝብል፣ እዚኣ እውን ካብተን ኣብ ሜድያ ክገልፃ ዝቐነይኹ ሓሳብ እያ። ኣብ ዘይምልከተና ዓውዲ፣ ንኣብነት ዘይምልከተና ዓውዲ ዝበሃል ንሕና ከም ከኣልቲ ከም ስልጣናት ኮይና ንኸይድ። እዚ ንኣዲስ ኣበባ ንኸይድ፣ ናብ ገለ ንኸይድ፣ ናብ መንግስቲ ኣሜሪካ ንኣቱ፣ እዚ ገይረ ኢልና ከዓ ዓቢ ዓወት ከም ዝገበርና ከዓ ንዛረብ። መን ኣሰልጢኑና ኢና ናብቲኣ ቦታ እቲኣ ዝኸድና? ብዛዕባ ኤርትራ ክትዛረብ፣ ኣብ ዓዲ ጥልያን እየ ዘለኹ። ጆርጅያ ሜሎኒ ፀዊዓትካ፣ እዚኣ ፍለጡለይ። ጆርጅያ ሜሎኒ እንተፀዊዓትና ኣይምልከተንን እዩ፣ ዝወከለኒ የብለይን፣ ኣይምልከተንን እዩ፣ ጉዳይ ኣይኮነን። ኣብዘይ ጉዳይ ኣይኣቱን እዩ። ጉዳየይ ዝኸውን ንስኹም ምስ ወከልኩምኒ፣ ናትኩም ወኪል ምስ ኮንኩ። ስለዚ ኣብ ዘይምልከተና ኣይንእቶ፣ ብዘይምልከተና ከዓ ኣይንዛረብ። እዚ ገይሮም ተጋግዮም፣ እዚ ገይሮም ፅቡቕ ገይሮም ከዓ ኣይንበል። ኣይምልከተናን እኮ እዩ። ዝደለየ ሰብ ዝደለየ ገብር ኣሎ። ስለዚ ክንነቕፎም ክንንእዶም እንታይ ይምልከተና? ንበሎ ንኣብነት ገብረ ባህዱራይ እዚ ገይሩ፣ እቲ ገይሩ፣ እቲ ገይሩ፣ ይኺድ ይግበር ናቱ። ንሕና ግን ኣይምልከተናን። ዝመስሎ ገብር ኣሎ፣ መምሳሉ ገብር ኣሎ። ስለዚ ኣብ ምንቃፍ ክንውዕል ስለ ዘይብልና፣ እሳ እዚኣ ሓንቲ ዘረባ ኣላትኒ። ሕጂ እንታይ ንግበር? ኣብኣ ክኣቱ እቲኣ ወሳኒት ነገር፣ እተን ደቃይቕ ናተይ ከዓ ከይኣኸላኒ ከለዋ። ሕጂ ንሕና ንገብሮ እንታይ እዩ? ንሕና ክንሓብር ኣለና። ፀማም ሓደ ደርፉ ሓንቲ ደርፊ እያ ዘላትና። እቲኣ ንሕና ንገብራ፣ እቲኦም ኣብ ዓዲ ዘለዉ ዝትንስኡ ንሕና ምስ ሓበርና እዩ። ሓቢርና ከ እንታይ ኢና ክንገብር? ሓቢርና ከዓ ሓደ ትካል ኢና ክንገብር። ሓደ ማሕበር ኢና ክንምስርት። ሓይሊ ዘለዎ ማሕበር፣ ምስ ኩሉ ክራኸብ ዝኽእል ማሕበር። ሽዑ ነሱ እዩ በዓል ስልጣን። ምስ ኣሰልጠናዮ፣ ካብዚኦም ኩልና ኣብዚኣ፣ ሕጂ እውን ኣብዚ 46 ኣለና። ካብዚኦም ኩልና 46 ክንደይ ምሁራት ኣለዉ ኣብዚ፣ ዶክተራት ኣለዉ ኣብዚ፣ ምኩራት ተጋደልቲ ኣለዉ ኣብዚ፣ ተጋድሎ ሓርነት ኤርትራ ዝነበሩ፣ ህዝባዊ ግንባር ዝነበሩ ኣለዉ፣ መስረትቲ ኣለዉ ኣብዚ። ሓይሊ ሰብ ኣይሰኣና። ግን እቲ ዘድልየና እንታይ እዩ? ትእኽኽብ ኣቢልና ንስኻ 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 ካብቲ ውድብቲ ካብቲ ውድብቲ ካብቲ ውድብቲ ተኣኻኺብና፣ ካብ ሓንቲ ውድብ እብል የለኹን፣ ተኣኻኺብና ናይ ኩላህና ጠርናፊት ዝኾነት ሓንቲ ፅላል ምምስራት እያ። ነዚኣ ምግባር እያ ጨኒቓትና ዘላ። እዚኣ እያ እቲኣ ሓንቲ ክንገብራ ንኽእል። እዚኣ ጌርና BBC ዘላቶ፣ CNN ዘላቶ፣ ናይ ኤውሮጳ ሕብረት ጋዜጣታት ዘለዎ ኤርትራውያን ሓቢሮም ተባሂሉ ኣብ ራድዮ ምስ ተቓልሐ፣ ሽዑ እቲኦም ኣብ ዓዲ ዘለዉ ሽዑ እቲኣ ሞተር ክትትንስእ እያ። እንተዘይኮይና፣ እዚኣ እንተዘይኮይና ሽዑ ንገሩ፣ ሕተቱኒ ንዓይ። እዚ ክንገብር ግን ናህና ግዳይ እዩ። ነቲ ኣብ ዓዲ ዘሎ ክነተንስኦ ንሕና ንተንስእ፣ ንሕና ንተንስእ። እዚኣ እቲኣ ክንገብራ ዘላትና እያ። ስለዚ ንሕበር እሞ፣ መምህር ስዩም እንታይ ዳ ትገብር ኣለኻ? እንታይ ኣሎ ዝገበርካዮ እንተኢልኩምኒ፣ ገይረ ኣለኹ። መጀመርያ ሕጂ ይጉስጉስ ኣለኹ። ነዚ ዕላማ እዚ ኢለ መፅየ። ካብ ዝመፅእ 11 ወርሒ መሊአ፣ መበል 12 ወርሒ እያ። ዓመተይ ክገብር ቀሪበ ኣለኹ። ዓመተይ ቀሪበ ኣለኹ። ኣብ ኣዲስ ኣበባ 5 ዓመት ገይረ፣ ኣብኡ ከለኹ ዝቐረብክዎ 30 ዓንቀፅ ዘለዎ ናብ ጉባኤ ከእትወና ዝኽእል፣ ከመይ ጌርና ጉባኤ ንኣቱ፣ ከመይ ጌርና ሓደ ሃገራዊ ሓይሊ ንምስርት፣ ከመይ ጌርና ኸዓ ዓድና ንኣቱ፣ 30 ዓንቀፅ ዘለዎ ፅሑፍ ኣለኒ። ሓደ ከዓ ሮድማፕ ዘሰናደኽዎ እውን ኣለኒ። ስደደለይ ክብል ዝደሊ ካባኻትኩም ነፃ እዩ፣ ክፉት ማዕፆ እዩ። ንኩልኻትኩም ክሰደልኩም ይኽእል እየ፣ ኣብ ዝኾነ ክስታይ እውን ክሰደልኩም ይኽእል እየ። ብኡ ጌርና ሓደ ነገር ክንገብር ንኽእል ኢና። ነዚ ኩሉ ንገብሮ ኸዓ እቲ ልዑል ኣምላኽ፣ እቲ ኣላህ፣ ናብኡ ንወከል፣ ንትወከል ዓለላህ፣ ናብኡ ተወኪልና፣ ናብኡ ተጸጊዕና፣ ምሕረት ሓቲትና፣ በቲ ኩሉ ገበናትና ህዝቢ ኤርትራ ናብ ኣምላኹ እምለስ ኣሎ ኢልና፣ ኣስላምናን ክርስትያንናን ናብ ኣምላኽና ተመሊስና፣ ናይ ኣምላኽ ሓይሊ እውን ደሪዕና፣ ዓድና ንክንኣቱ ቀረባ እዩ። የቐንየለይ። ብሩኽ ምሸት። የቐንየልና ክቡር ሓው፣ ናይ ብሓቂ ጽቡቕ ደስ ዝብል ዘረባ። ከምቲ ዝበልካዮ ኣፍካ ይግበረልና። እሳ እታ ቀንዲ እታ ተድልየና ዘላ ብሓባር ኮይንና ሰሪሕና ከመይ ጌርና ብሓደ ቃል ንህዝብና ብዓውታ ክንዛረቦ ብዝኾነ ይኹን ሚድዩም ክንፈጥር እያ። እሳ እታ ዝለዓለት እታ ቃልስና ንሕና ንገብራ ዘለና እሞ ብጣዕሚ ደስ ዝብል ክቡር ሓው፣ የቐንየልና። ክቡር ሓው በርሀ ክፈትና እስከ ሕጂ ማይክሮፎንካ። ሃሎ ሃሎ ሃሎ። መርሓባ። ኦኬ፣ ሕጂ ትስማዕ ኣለኻ፣ መፂኻ ኣለኻ። ከም ገለ ኮይና ነይራ ማይክሮፎን። ወል ሰላም ሰላም ኩልኹም ካብ ላዕሊ ክሳብ ታሕቲ፣ ዝዓበይኹም ዝነኣስኩም ደለይቲ ፍትሒ ኤርትራውያን ኣሕዋት። ማለት እዚ ንዛረበሉ ዘለና ዓመታት እንዲና ተዛሪብና፣ ዓመታት ኢና ተዛሪብና። ኣብ ግብሪ ግን እንድሕር ኢልና ወላ ሓንቲ ግብራውያን ኣይኮናን ዘለና። እስከ ሕጂ እዞም ኣብዚ ዘለኹም መብዛሕትኹም እፈልጠኩም ኣነ፣ መብዛሕትኹም እፈልጠኩም። ኣበይ እንድሕር ኢልኩም መብዛሕትና እዞም ኣብዚ ዝርእየኩም ዘለኹ ኣባላት ተጋድሎ ኤርትራ ሰውራዊት ባይቶ ነይርና፣ ኣነ እውን ነይረ። እዞም ሰውራዊት ባይቶ ዝነበርና በብዝቲ ዘጋጠመና ነገር፣ እዋ ኣቱም ሰባት፣ እወ እዚ ሽግርና መፍትሒ ንግበረሉ፣ እዚ ዝኸይድ ዘሎ ቁኑዕ ኣይኮነን ኢልና ሽግርና ንፈትሕ። ኣነንትነት ጉጅልነት ስለ ዝበዝሕ ድማ ተፅዕኖ ምስ በዝሓካ እንታይ ትገብር ማለት እዩ? እዋ ምስዚኦም ሰርሕ ኣይትኽእልን ኢኻ ኢልካ ትኸይድ። ሕጂ ሰውራዊት ባይቶ ነይረ፣ ሕጂ ኣባል ተጋድሎ ሓርነት ኤርትራ እየ። EPDP ነይረ ኢልካ ዛረብ፣ ኣነ ከዓ ኣባል ተጋድሎ ሓርነት ኤርትራ እየ። ኣቦ ወንበር ተጋድሎ ሓርነት ኤርትራ ዕምረን ጥዕናን ይሃቦ። ሓደ ካብቶም ሰነድ ሰውራ ዝኾነ ብቐዳማይ መግለፂ ሂቡ ነይሩ። ሃገራዊ ትንተና ኤርትራውነት ሓዚሉ ካብታ መዓልቲ ኣነ ካብ ዝፈልጦ መልሓሱ ለዊጡ ዘይፈልጥ ዓብዪ ኣያን ኣቦን ኣሎ። ኩላቶም ከም ኣያን ከም ዓብዪ ተቓላሳይን ከም ዘኽብርዎ ከዓ ንፈልጥ። እሞ ሃየ እንታይ ደኣ እሞ ሕጂ እዚ ሰብኣይ እዚ እንከሎ ብህይወቱ እቶም ዝነበርና ተጋድሎ ሓርነት ኤርትራ፣ እቶም ህዝባዊ ሓይልታት ህዝባዊ ግንባር ነይሮም መፂኦም ዘለውስ ደሓን ሕደጎሞ፣ እቶም ጀብሃታት ዝነበርናሲ እንታይ እዩ ዝፈላልየና? ኣነ ከም በርሀ ሓንቲ ነገር እየ ዝፈልጥ። ንናፅነት ንቃለስ ነርና፣ ናፅነት መፅያ። ሕጂ ነካይዶ ዘለና ቃልሲ ንሓርነት እዩ። ኣብ ናይ ሓርነት ድማ ዝኾነ ይኹን ፍልልያት ክህልወና ኣይክእልን እዩ። ስለምንታይ? እቲ ቀደምስ ተባሂሉ ነይሩ፣ እዚኦም እስላማዊ ዝብሉ መፂኦም ገለመለ መመኽነይታ ኣድጊ ሞይታ ይብሉ ነይሮም ስድራና ማለት እዩ። ሓደ እስላማዊ ተበዲለ ኢሉ እንድሕር መፂኡ፣ ዋእ፣ ከምኡ ካብ ኮነ ከምዚን ከምዚ ጌርና እሞ ብሓንሳብ ስራሕ ኢኻ ትብል እምበር፣ መመኽነይታ ንዑ ተጠቂምካ ምፍንጫላት ኣይትፈጥርን ኢኻ። ኣነ ይዝከረኒ ኣብ ከተማ ካስል ኣብ ፈስቲቫል ተጋድሎ ኤርትራ ሰውራዊት ባይቶ ነቲ ናይ እስላማዊ ምንቅስቃስ ዝመፀ መንእሰያት እዮም ከማን ማለት እዩ፣ ዝነኣሱ ኣሕዋትና እዮም ነይሮም። ምሳና ኮፍ ኢሎም ይህን ምሂን ምስ ተባሃሃሉ ብህይወት ዘየለዉ ብዙሓት ኣለዉ ኣብኡ ዝነበሩ ተረዲእዎም፣ ዋእ፣ ከምኡ ካብ ኮነስ ሕራይ ኢሎም ምሳና ከም ዝቃለሱ እዮም ኮይኖም። እዚ ግን ከም መፈናጨሊ ተጠቒምናሉ እንደገና ስጋዕ ሕጂ ይኸይድ ኣሎ። ኤርትራ ናይ እስላምን ናይ ክርስትያንን እያ። ሕቶና ሕቶ ሓርነት እዩ። ሕቶና ብረት ኣዕጢቕካ ነቲ ኣብ ሰራዊት ዘይኮነ ማለሻ ኮይኑ ብሓይሊ ተገዲዱ ኣብ ግንባራትን ኣብ ድፋዓትን ጠጠው ኢሉ ዘሎ ንዕኡ ክትወቅዕ ኣይኮነን። ጸላኢ ህዝቢ ኤርትራ ጉጅለ ህግደፍ እዩ። ንጉጅለ ህግደፍ ክትምክት ከዓኒ ቀላል እያ። ብጻይ ጃብር ኣብ ስቶክሆልም እዩ ዝቕመጥ፣ ኣባል ተጋድሎ ሰራዊት ባይቶ ነይሩ። ኣነ ኣብቲ ዝንቀሳቐሰሉ ዝነበርኩ ልክዕ ክዛረብ ከለኹ እታ ዝተረኣየትኒ እታ ጌጋ ጌጋ፣ እታ ቅንዕቲ ቅንዕቲ እየ ዝብል። ዋእ፣ እንታይ ኢሉኒ? ኣታ በርሀ ዓስከሪ ኢሉኒ። ኣይኮነን፣ እንተ ደኣ ሓቂ ተዛሪብካ ዓስከር ክትከውን ኣይትኽእልን ኢኻ። እዚኣ ትኸይድ ዘላ ጌጋ እያ፣ በዝን በዝን። ሕጂ እንታይ ክብል ኢለ ኣነ? ንሕና ፍታሕ ኣብ ኤርትራ ክነምጽእ እንተኾይንና፣ ሓደ ዓማጺ ጉጅለ ኣሎ ኣብ ኤርትራ። ኣይኮነን ዶ ንህዝቢ ኤርትራ ብምሉእስ ነቶም መቓልስቱ ከይተረፈ ዘይነሓፈ፣ ንዕኡ ንምእላይ ንዓና ንኤርትራውያን ጥራሕ እዩ ዝምልከት። ንሕና ነዚ ክንገብር፣ ከምዚ ክብሎ ዝጸንሐ፣ ክንገብር ንኽእል ዶ? እወ፣ ክንገብር ንኽእል። ባሻይ፣ ክንገብር ንኽእል ዶ? እወ፣ ክንገብር ንኽእል። ስለምንታይ እያ ዘይገበርና? ስለ ዘይወሰንና። እንድሕር ወሲንካ ይከኣልን ፈረቓን። እንድሕር ወሲንካ ከምቲ ኮማንድስ ዝነበሩ፣ ጦር ሰራዊት ነበሩ፣ ፖሊስ ነበሩ፣ እቲ ቃልሲ ምስ ሓነነ ኣብ ጎኒ ሰውርኦም ኮይኖም ጸረ እቲ ዓማጺ ጎባጢ ናይ ኢትዮጵያ መንግስቲ ክቃለሱ መስዋእቲ ከፊሎም ጅግንነት ፈጺሮም። ሕጂ እንታይ ክብል ኢለ እየ? እቲ ኣብቲ ውሽጢ ዘሎ ዒሕ እንዳበለ ዝነብር ዘሎ እዩ። ሓሙሽተ፣ ቅድሚ ሕጂ እውን ኢለያ ነይረ እዛ ገዛ። ሓሙሽተ ሕጹባት መዓንጣ ከም ወዲ ዓሊ ጥራሕ እዮም ዘድልይዎ ንህዝቢ ኤርትራ። ትም ኢልካ ቱታ ናይ ዝበልካ ኣብቲ ኾንካ ኣይኮነን። ዋ፣ ኣዲስ ኣበባ እኮ ንሕና ከይድና። ኣነስ ክልተ ግዜ ከይደ። ኣብ ዋዕላን ኣብ ጉባኤን ናይ ኣዋሳን ከይደ። ስለምንታይ ኢና ናብኡ ከይድና? ዋ፣ ባይታ ፈጢርናልኩም ኣለና መቃለሲ። ኣብ ዝኾንኩም ህዝቢ ከተለዓዕሉ ትኽእሉ ኢኹም ስለ ዝበሉና ኢና ከይድና። እዚ ሕጂ ኸ፣ እዚ ኣቢ ዝበሃል ዘሎ ሰብኣይ ምስ ኢሳያስ ባእሲ ኣለዎስ እንታይ ኢና ንፈልጥ ንሕና? ነቶም ሽዑ ኢህኣዲግ ኢሎም ዝጽውዑ ዝነበሩ፣ ኣትሊስት ዲሞክራሲያዊ ምሕደራ ዝነበሮም፣ ዋእ፣ እዚ ሰብኣይ እዚ ዓማጺ ኮይኑ ረኺብና፣ ንዓና እውን ኣይሓደገናን እሞ ኣብ ጎንኹም ኮይና ክንሕግዘኩም ኢና ስለ ዝበሉና ኢና ናብኡ ዶብ ሰጊርና ከድና። ሓጊዞምና ዶ? ኣይፋል። ኣይፋል እዩ እቲ መልሲ። እሞ እዚኦም ሕጂ ደኣ ሕጂ ዝሕርኑ ዘለዉ መንእሰያት ንሓመዱ ዶ ገለ ዶ ገለ ዶ እንዳበልካ ኣበይ ንምብጻሕ እዩ? ኣበይ መን እዩ ኣበይ? ከምቲ ኣቐድም ቢልኩም ትጠቕስዎ ነበርኩም፣ መፍትሕ ካብ ኢሳያስ ዝተቐበለ እዩ። እታ መፍትሕ መሊስዋ ድዩ? ኖ፣ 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 ኖ ኢሉ ኣይመለሳን። መርሓባ ኢሉ ተሓጒሱ ብኣንጻሩ። ኣብይ ኣብ ፍራንክፈርት ዝመጽኣሉ ሽዑ ዓገብ ክንብል ክንደይ ሰብ ነርና ትብልኩም ዘሕፍር እዩ፣ ዘሕፍር። ኣይኮነን ዶ ካብ ኤሮጳ ክመጹናስ እቶም ኣብ ፍራንክፈርት ንነብር፣ እቲ ኣብ ከተማ ፍራንክፈርት ዝነብር ህዝቢ ኣይነበረን። 150 ዋላ 200 ዘይንበጽሕ ሰባት ነርና ማለት እዩ። ዓገብ ክንብል። ሕጂ ከዓ ተገምጢልካ ፈታዊኻ ኮይኑ ገለገለ። እሞ ሕጂ እንታይ ክብል ኢለ እየ? ኣነ እዞም መንእሰያት ዝኸድዎ ዘሎ ኣገባብ ቅኑዕ ኣይኮነን። ትማሊ መዓሾ ኣብ ሓንቲ ምስ ተስፋይ ይህን ምሂን ክበሃሃሉ ኣብታ ናይ ፋኑስ ሰሚዐዮም። ኣነ ብጽሞና ብዙሕ ኣይሰምዕን እየ፣ ግን ሰዓት ምሉእ ነይራ ሰሚዐያ ኣብ ዩቱብ። ኣብ ጎኒ መዓሾ ነይሩ። ተስፋይ ይፈልጦ እየ ኣነ። ኣብዚ ጎኒ ኣብ ጥቓይ እዩ ዘሎ። መን እዩ ተስፋይ? ንመዓሾ ብዙሕ ኣይፈልጦን እየ። እቲ ዝህቦ ዝነበረ ሓሳባት ግን ናይ መዓሾ ልክዕ ኣብ ቦትኡ እዩ ነይሩ። ትግራይ ትዕወት ኢሎም ንዓና ንፋስ ኣእትዮምልና። ትግራይ ትዕወት ኣብ ልዕሊ ማን? ህወሓትን ህግደፍን እኮ ኣይኮነን ተዋጊኦም። ህዝቢ ኤርትራ እዩ ተዋጊኡ። ህዝቢ ኤርትራ እዩ ደምዩ። መሬት ኤርትራ እዩ በሪሱ፣ ጥሪት ኤርትራ እዩ በሪሱ። ስለዚ ትግራይ ትዕወት ክትብልሲ እንታይ እዩ? ኣነ ንገዛእ ርእሰይ ከምኡ ምስ በልኩ ብዙሓት ጸላእቲ ኣጥርየ ተቓላስቲ ኢና በሃልቲ ዓገብ ስለ ዝበልኩ። ስለምንታይ ትግራይ ትዕወት? ንህዝቢ ትግራይ በደል ክበጽሖ ኣነ ኣይደልን። ውጹዕ ህዝቢ እዩ ወልክዕ። ግን ንሕና ትግራይ ትዕወት ክንብል እንድሕር ኮይና ንእሰያስ ጸሊእናስ ህዝቢ ኤርትራ ይሰዓር ኢና ንብል ዘለና ብሕጽር ዝበለ። ብዙሓት ከምኡ ይብልዎ፣ ናተይ ሓሳብ እየ ዝገልጽ ዘለኹ። እሞ እቲ ትብልዎ ዘለኹም እዚ ዝኸይድ ዘሎ ናይዞም መንእሰያት ምናልባት ኣቦና በርሀ፣ ኣያና በርሀ፣ ኣቦና በርሀ ካብ ዝብሉ ካብቶም እንታይ እዮም ዝበሃሉ ብሩህ መጻኢ ዝብሉ ትሒዞም ኣነ ዝፈልጦም ዋላ ካብቶም መንእሰያት ኣብ ደብረ ዘይት ተኣኪቦም ዝነበሩ ከም ኣያን ከም ኣማኻርን ናቶም ነይረ። ዓገብ እየ ዝብሎም ነይረ። ተጠንቀቑ፣ ኣንፈትኩም ከይትስሕቱ። ነቲ ዓገብ ናተይ ግን እዚ ሰብ እዚ ኣይትስምዕዎ ዝብሉ ስለ ዝበዝሑ ዝዓበዩን ዝነኣሱን እዞም መንእሰያት ምሳይ ወላ ሓደ ኮንታክት ዘለዎ የለን። ሽሕን ሓደን ቴሌፎን ናቶም ነይርዎም፣ ወላ ሓደ ዝድውለለይ የለን። ምኽንያቱ ሓቂ ስለ ዘይፍቶ፣ ብጠቕሚ ስለ ዝኸይድ ዘሎ እቲ ቃልሲ። እሞ ሕጂ እንታይ ክብል ኢለ እየ፣ ዋላ እውን እኳ ህዝቢ ኤርትራ ክድምሰስ ከምቲ ድልየት ናይ ኢሳያስን ናይ ኣብን ዋላ ናይቶም ኤሊት ናይ ኢትዮጵያን እንተኾነ፣ እዞም ሰባት እዚኣቶም ንሓይሊ ኢትዮጵያ ሒዞም ህዝቢ ኤርትራ ክነድሕነካ ኢና ብሉ ተልዮም ይጋገዩ ጥራሕ እዮም ዘለዉ። ንሕና ከዓ ነዞም ኣብዚ ዘለኹም ኩልኹም ዝዓበኹም ዝነኣስኩም ኣክንዲ በርሀስ እንታይ በዲልኩም ንኣብነት ኣስማት ምጠቀስኩም ትም ኢልካ ገለ ክልተ ሰባት ሒዝካሲ ኣብ ውድብ ተፈሊና ኢና፣ ውድብ ተፈሊና ኢና። እንታይ እዩ ዝኸይድ ዘሎ እቲ ቃልሲ? እንታይ ክንገብር፣ ኣበይ ክንበጽሕ ኢና? እቲ ሃገራዊ ባይቶ ንዲሞክራሲያዊ ለውጢ ከም ዘይሰርሕ ገይሮሞ። ሓደ በቲ ቪቫ ትግራይ ይብል፣ ሓደ ገለ ይብል፣ ዕንፍሽፍሽፍሽ እናኾነ ይኸይድ ኣሎ። ፕሮጀክት ዘለዎ ከምዚ ብጻይ ሓውና ካብ ዓዲ ጥልያን ክህቦ ዝጸንሐ ጽቡቕ ኣስተምህሮ እዩ። ንሕና ቻርተር ኣሎና፣ መምርሒታት ኣሎና፣ መምርሒታት ኣይኮነ ጎዲሉና፣ ምውሳን ጥራሕ እዩ። ድሕሪ ወሲንና ድማ ለውጢ ዘምጽእ ህዝቢ ኤርትራ እዩ። ብዘይ ቀልዓለም። ኣነ ከምኡ ኢለ እየ ዝኣምን። ስለዚ ንኣብነት ምስኣ ሓንቲ ሓጻር እያ፣ ነዋሕ ኣይኮነትን። እዛ ነገር ምስ ርኤኹ ነዛ ላይፍ ኣብ ፌስቡክ ወፅየ ተዛሪበ እየ፣ ተንቲነ፣ መግለፂ ሂበ፣ ንእሽተይ ግጥሚ ኣንቢበ፣ ውሕውሕ ኢሎም ንዓይ ከም ዘይተቓላሳይ ገይሮምኒ ማለት እዩ። ዋእ፣ ደሓር መን እዩ ተቓላሳይ፣ መን ዘይተቓላሳይ ከዓ ንርእዮ ኢለ እሞ፣ እንተ ደኣ ተፍቅዱለይ ኮንኩም እዞም ኣድሚናት፣ እታ ግጥሚ ኣንቢበያ ክውድእ ማለት እዩ። እንተ ደኣ ግዜ ዘየለ ኮይኑ ግን ኣኽብሮት ኣሎኒ፣ ነቶም ሰብ ሪጋ ክሓድገሎም። ተመሊስካ ክትንባብ ትኽእል ዶ? ኦኬ፣ ካይን ፕሮብለም። ሓራይ፣ ሓራይ። ጽቡቕ፣ ጽቡቕ። ኣነ ብጣዕሚ ጽቡቕ ፈትዮ እንዴ እቲ መግለጺኻ፣ ግን ሓንቲ ነገር ዘይበልካ ስኒ፣ ከመይ ጌርና ምስዞም ውድባት ብሓንሳብ ንሰርሕ? ሕጂ ንጠልቦ ዘለና ንሕና ስኒ፣ ናይ ሓባር፣ ብሓባር ኮንካ ምስራሕ፣ ብሓባር ተስፋ ንህዝብኻ ምሃብ እንድዩ ስኒ፣ ከመይ ጌርና ብሓንሳብ ኮይንና ንሰርሕ ዝብል ሲ፣ ንሕና ክንደፍእ ስለ እንደለና፣ ኣብኡ ርእይቶኻ እንተትህብ፣ ናይ ሓደ ደቂቕ እስከ ዕድል ክህበካ፣ ሓው በርሀ። በርሀ? ኦኬ፣ ሓራይ፣ ሓራይ፣ ሓራይ። ማለት እታ ማይክሮፎን ከም ገለ ትገብረኒ ስለ ዝጸንሐት። ብሓንሳብ ንሰርሕ ሲ ኩሎም ኣብዚ ዘለዉ፣ ንኣብነት ካብቶም ኣብዚ ዝርእዮ ኣሚኖ፣ ወዲ መንግስታብ ኣስመሮም፣ ታቴስ፣ ዶክተር ታቴስ ይርኢ ኣለኹ ማለት እዩ። ካልኦት እውን ወዘተ። ንሕና እንተ ደኣ ሓንቲ ዕላማ ኣላትና፣ ንፍትሒ ንቃለስ ኣለና ኮይንና፣ ንህዝቢ ኤርትራ ፍትሒ ክነምጻሉ መራሕቲ ክንከውን ኣይኮናን። እቲ ክመርሕ ዝደሊ ቆጽሊ ኣውድቑለይ ኢሉ ቆጽሊ ተውዲቖም መርሓባ፣ ኣነ እውን ቆጽሊ ከውድቐሉ ይኽእል። ኣነ ክመርሕ ኣይኮንኩን ዝቃለስ ዘለኹ። ሕጂ እንታይ ክብል ኢለ? ንወላ ሓደ እዚ ከምዚ ንግበር ክትብሎ ትኽእል ካብዞም ኣብዚ ዘለዉ ወላ ሓደ የለ። ኩላ ከም ባሻይ ወዘተ ወዘተ ነብሳ ዝኸኣለት ብቕዓት ዘለዋ እያ ዘላ። ዋ፣ ኣቶም ሰባት ተጋጊና ነይርና። እወ ብሓንሳብ ኮይንና ህይወትና ከይሓለፈት ነበረያ ነበረ ካይኮነ ከሎ ንህዝብና ንምድሓን ሃየ ኩሉ ፍልልያትና ሓዲግና ኣብ ሓደ ንተኣከብ ንክንብል ዝኽልክለና ወላ ሓንቲ ነገር የለን። እዚኣ ከዓ ቀላል እያ። ወል እንድሕር ደሊና እዞም ኣብ ደገ ዘለና ባጀት ኣሎና። ኣብ ዝተወሰነ ግዜ ሰፊሕ ኮንፈረንስ ጌርና ፍታሕ ክነምፅእ ንኽእል ኢና ኢለ እየ ዝኣምን። እቲ ኣነ ዘለኽዎ ውድብ ከዓ ንኸምኡ ብፃይ ሕሴን ከሊፋ ብቀዳማይ መግለፂ ሂቡ እዩ። መርሓባ ኢና ንብል። ኣነ ከም ውድብ ተጋድሎ ሓርነት ኤርትራ ዝበሃል ውድብ ሒዘ ኣለኹ፣ ምስኡ ኣለኹ። ትፈልጡ ኩልኹም። መርሓባ። ቀላል እያ፣ ብዘይ ቀልዓለም። ብዙሕ መግለፂ ተድልያ እውን ኣይኮነትን። ፅቡቅ ፅቡቅ፣ ብጣዕሚ። መዓሽ ሰሎሙን ከዓ ደስ ኢልዎ እቲ ብዛዕባኡ ክስሕቕ ፀኒሕዎ፣ ምልክታት ክገብረልካ ፀኒሑ፣ ደይረኣኻያ ከይትኸውን ትዛረብ ነርካ። ከለልየኒ ኢለ እየ ቪድዮ ወሊዐ። ኣነ እውን ኣይፈልጦን እየ። ብኣካል ኣይተራኸብናን እምበር ግጥምታት እፈልጦ እየ። ትማሊ ምስ ተስፋይ ዝገበርካያ ተሓጒሰ። ከለልየካ ፈልጠካ እንዲ ኣነ ፈልጠካ፣ እስኻ ምናልባት ዘይትፈልጠኒ። ኦኬ፣ ግዜኻ ኣይንወስደሎም መታ። ክኸፍቶ እየ ዋላ እንድሕር ደሊኻ እቲ ናተይ ቪድዮ። ፅቡቅ ፅቡቅ። ኖ ኖ በርሀ፣ ደሓን፣ ፅቡቅ ፅቡቅ። እቲ ግዜ ዘለናዮ ግዜ ዘይህብ እዋን ስለ ዝኾነ ኣብ መጃመላ እንነብረሉ እዋን ኣይኮነን ዘሎ። ሰብሲ ብመርገፁ ኣነፂሩ ክኸደሉ ዝኽእል ኤርትራዊ ብኤርትራ ናይ ኤርትራ እዚ ዘይከውን እንድሕር ኮይኑ ንሕና ኣነ ከም ዕቑባይ እንድዩ ዋላ ካልኦት ኩላትና ንስዕበሉ ምኽንያት ዋላ ሓደ የለን። ይቕሬታ ግበሩለይ ነቲ ኣዘራርባይ። ክቡር ሓው ረዳእዝጊ ናባኻ። ረዳእዝጊ። ሰላም ሰላም ንዓኹም። መርሐባ መርሐባ። ከመይ ቀንዮም? ፅቡቅ ፅቡቅ። ግርም። ኣነ እኮ ዓቕመይ ኮይኑ ይኮነን ግን እዋናዊ ኣገዳሲ ከዓ ስለ ዝኾነ ዘለናዮ ኩነታት ክመሃርን እቲ ሓሳበይ ከዓ ንእሽተይ ክህብን ስለ ዝደለኹ እየ። ምክንያቱ ካብዚ ሕጂ ኣብ ኤርትራ ዘሎ ኩነታት ዘንፀላሉ ዘሎ ዝዓቢ ነገር ወይ ከዓ ከቢድ ነገር ክመፅእ ይኽእል ኢለ ስለ ዘይሓስብ ማለት እዩ። ምናልባሽ ከም ፖለቲከኛታት ክንሪኦ ከለና ኩነታት ናይ ኤርትራ ኣብቲ ሕሉፍን ሕጂ ዘሎን ኩነታት ክንሪኦ ከለና ናበይ ገፁ ከይድ ኣሎ ኣይጠፍኣናን እዩ። ካልኣይ እዚ ዘሎ ኩነታት ሕጂ ዝመፅእ ዘሎ ሲ እንታይ ኢንፎርሜሽን ሃሊና እዩ ዶክተር ኣብን ኢሳያስን ብርግፅ ፅልእ ኣለዎም ኢልና ክንሓስብ? ምክንያቱ ኣብቲ ዝነፍስ ዘሎ ካብ 2018 ዝነፍስ ዝነበረ ንፋሳት ኣብ ብመንጎ ክልቲኦም ኮካ ተሰቲኻ ኮካ ኢኻ ተጉስዕኖ ዘጉስዕዎ ዝነበሩ መጉስዓት ሲ እንተ ደኣ ርኢናዮ ሕጂ ከዓ ዝኸውን ዘሎ ኩነታት ከዓ እንተ ደኣ ርኢናዮ ሲ ሚዛን ክንወስድ ንኽእል ኢና። እዞም ናትና መንእሰያት ከምዚ ከማይ ከዓ ኣትዮም ዘለዉ ከዓ ኣብ ትግራይ ዋላ ቅድሚ ሕጂ እውን ኣብዚ ተዛሪበ ነይረ ምሳኻትኩም ምስ መን ተራኺቦም ኣለዉ እውን ንሪኦም ኣለና። እቶም ተራኺቦሞም ዘለዉ ትግራይ ባሕሪ ክትረክብ ኣለዋ ዝብሉ ምዃኖም እዮም። ስለዚ እንተ ደኣ ናኸምኡ ይኸይድ ኣሎስ ምናልባሽ እቲ ተጎዳኣይስ እቲ ህዝብና ከይኮነ ይተርፍን እዩ ዝብል እምነት እዩ ዘለኒ። ምክንያቱ ናተይ እምነት ኢሳያስ ህግደፍ ኣይኮነን ዝብል እዩ። ናተይ እምነት እዩ እዚ እዩ። ካሊእ እዩ ናይ ኢሳያስ ሓይሊ ኣብ ኢትዮጵያውያን እዩ ዘሎ ዝብል እምነት እዩ ዘለና። ኣብ ኤርትራውያን ኣይኮነን ዘሎ እቲ መትነናቱ፣ ኣብ ተጋሩ ከዓ ኣብቶም ተጋሩ ኢትዮጵያውያን። ስለዚ ናተይ ግምት እዩ እዚ። ንሕና ኸ ሕጂ ኣብዚ ሰዓት እዚ እንታይ ኢና ክንገብር እንኽእል ከም ኤርትራውያን፣ ከምታታ ኤርትራ ኤርትራ ኢልና ንኣምና ንቕበላን ነቲ ህዝቢ ከዓ ከም ህዝቢ ኤርትራ ኢልና ንቕበሎን ሲ ምስ ዝኸይድ ዘሎ ከይዲ ንሱ ዝሰርሖ ምስቶም ኢትዮጵያውያንን ተጋሩ ኢትዮጵያውያንን ኮይኑ ዝሰርሖ ዘሎን ዝሰርሖን ስራሕን ንሱ ግዜ ወሲዱ ዝገበሮ ስለ ዝኾነ ሕጂ ኣብኡ ኣቲና ንዕኡ ክትከይድ ኣይትኽእልን ኢኻ ክትከውን ኣይትኽእልን ኢኻ ክንብሎ ከቢድ ይመስለኒ። ምክንያቱ ነዊሕ ግዜ 20 ዓመት፣ ልዕሊ 20 ዓመት ዝሰርሖ ነገር ስለ ዝኾነ ኣብ ኤርትራ ኣብ ግብሪ ከዓኒ ኩናት ሓዊሱ ከዓ ብግብሪ ከዓ ይሰርሖ ስለ ዘሎ ኣብ ባይታ የርእየና ስለ ዘሎ ማለት እዩ። ንሕና ግን እታ ክንገብራ ንኽእል ኣብዛ ሰዓት እዚኣ ሲ እንታይ እያ ሕጂ እታ መፍትሒት ክትኸውን ትኽእል ዝብል ሓሳብ እየ ከልዕል ኣነ። እታ መን እዩ ኣቐዲሙ ክብላ ዝፀንሐ ስዩም ፍሳሄ ኣንቱ እውን ኣብ ጢልያን እየ ዘለኹ። ኣብታ ሓሳቡ ኣብዛ ሰለስቲኦም ክብልዋ ዝፀንሑ ዋላ ቅድመይ ኣብኣቶም እየ ኣነ እውን ናተይ ሓሳብ ኣብ ውሽጠይ ዝነበረ ንሱ እዩ። እታ ቀዳመይቲ እቲ ህዝቢ እቲ ሰራዊትን ሓድነት ይደሊ ኣሎ። እንታይ እያ ከኣሳ እታ ፍርሒ ትበሃል ነገር፣ ድሕሪ እዚ ሰብኣይ እዚ እንተኸይዱ ሲ እዚኦም ዘለዉ ውድባት፣ ሕጂ ኣነ ዝነበርክዎ ሰራዊት፣ እቲ ፍርሒ ስግኣት ዝበሃል ነገር ኣሎ። እቲ ስግኣት ከዓ መን እዩ ክሕዛ? ክንብተን ኢና፣ ፋሕ ክንብል ኢና። ሕጂ እቲ ናይቲ ውድቀት ናይ ኢሳያስ ወይ ከዓ ምቕታል ናይ ኢሳያስ፣ ምውቃዕ ናይ ኢሳያስ ዋላ ንምፃእ፣ መፈንቅለ መንግስቲ ዋላ ገበር እሞ ንበል፣ ፍርሒ ኣሎ ግን። ስለዚ እቲ ዋላ ስጉምቲ ክወስድ ዝኽእል ኣካል ኣብ ውሽጢ ዓዲ ዘሎ ስጉምቲ ክወስድ ኣይክእልን። እዚ ሕጂ ከምዚ ክብል እንከለኹ ገለ ካብ ውሽጢ ገለ ዘረባ ስለ ዝመፀኒ ዝሰማዕኩ እየ ከምኡ ዝብለኩም ዘለኹ። መን ኢኹም እሞ ዝብል ዘረባ፣ ስግኣት ዓይነት፣ ቀሊል እዩ ንዓና ኣብ ኢድና እዩ። ስግኣት ግን ገለ ስለ ዘንበብኩ እየ ኣነ ሕጂ ከምዚ ድብል ዘለኹ እቲ ርግፀኛ ኮይነ ማለት እዩ። ሓንቲ እዚኣ ታርጌትና ሓንቲ ክትኸውን ኣለዋ። እታ ታርጌት ከዓ ንሱ ከመይ ኢሉ ይእለ ጥራሕ ኣብዚኣ። እቲ ፅባሕ ንግሆ ንሱ ምስ ተኣለየ ዝኸውን ነገር ንዓና ጥራሕ ዝምልከት ኣይኮነን። ነቶም ኣለይቱ ጥራይ ዝምልከት ኣይኮነን። ነቲ ህዝቢ፣ ነቲ ሰራዊት፣ ነቲ ስለ ኤርትራ ዝሕለቕ ንዓለም እውን ዝምልከት እዩ። ንሕና እታ ታርጌት ናትና ካብ ጉይ መዓል ክሳድ መሓዝ እዩ። ኣነ እኮ ከምኡ ክብል ብዙሕ ትብዓት ክህልወኒ እውን ኣብ ቅድሜኹም ብዙሕ ፍቓደኛ ኣይኮንኩን፣ ግን ንኩላትና ስለ ዝምልከት እየ ክብሎ። ክሳድ መሓዝ ይሓይሽ። ሶ ታርጌት ናይ ኩላትና እዚ ክኸውን ፅቡቕ እዩ። እዞም ኣትዮም ዘለዉ ታርጌቶም እንተ ደኣ ርኢኹሞ፣ I don't know፣ ንዕኡ ንምእላይ እውን እዩ ኢለ ኣነ እውን ብዙሕ እምነት የብለይን ከም ሰብ ክዛረብ ተኮይነ። ምክንያቱ ታርጌት ይርእየሎም የለኹን። ካብ መጀመርትኡ ኣብዚ ደገ ኮይኖም ክንቀሳቐሱ እንከለኹ ንኢሳያስ ንምእላይ ታርጌት ሒዞም ዝንቀሳቐሱ ዘለዉ ሰባት ኣይኮኑን ዝብል እምነት፣ እቲ መልሓሶም እዩ ደኣ እምበር ተግባሮምሲ ነቲ ንኢሳያስ ክኣሊ፣ ነቲ መድሃኒት ንኤርትራ ክኸውን ዝኽእል ሓይልታት ኣብ መንጎ እንዳኣተዉ ከም ፍልሖ እናበልዑ ዝኸዱ ሰባት እዮም። እቲ ምንቅስቃሳቶም ፊዚካል ፈልጦም፣ ቲዮሪ እውን ተዘራሪበ ካብኣቶም ምስ ዝበዝሑ ማለት እዩ። ሶ ንሕና ከም ንሕና ኣትሊስት 10 ሰብ ከማን ኣብ ሓደ ሓሳብ እንተ ደኣ ተጠርኒፎም ክገብርዎ ይኽእሉ እዮም ዝብል እምነት ኣለኒ። ምክንያቱ ነታ ለዓት እቶም 10 ደኣ ረኺቦማ ወላ ሽግር ዘለዎ ነገር ኣይኮነን። ምክንያቱ ክኸፍትዋ እዮም እታ ማዕፆ። ናይቲ ልቢ ህዝቢ እቶም 10 ኣንቢቦም እንተ ደኣ ገይሮሞ ስጉምቲ ወሲዶም፣ ልክዕ ከምኡ ከምዚ ናይ ኣብ ሞሮኮ ድዩ ኣብ ምንታይ ኣብ ቱኒዝያ መስለኒ እቲ ነብሱ ደቃፀለ ቆልዓ ዳስ እታ ለዓት እዩ ረኺብዋ እሱ። ስለዚ እቶም 10 ነታ ለዓት ዝረኸቡ እንተ ደኣ ተንሲኦም ብርግፀኛ እየ ኣነ ህዝቢ ሆይሉ ክለዓል ከም ዝኽእል፣ ሰራዊት ሆይሉ ክለዓል ከም ዝኽእል። እታ ፀገም ግን ዋላ እቶም 10 ከማን ንብሎም ወይ እቶም ሰለስተ ዋላ ንብሎም ሲ ኣብታ ኣብ ልቦም ዘሎ ነታ ለዓት ዝረኸብዋ ሰብ ኣብ ሓደ ንምምፃእ ንኸይመፁ ከዓ ፀላኢኡ ስለ ዝፈልጥ ንዓ እዩ ዝቃለስ ዘሎ። ምክንያቱ ነታ ለዓት ከይንረኽባ፣ ንዓ ከይንረኽባ እዩ ዝቃለሰና ዘሎ ንሱ። ኣብታ እቲ ውድብ ሃገራዊ ውድብ ልክዕ ኣብቲ ዝጥርነፈሉ ሰዓት ኣብታ ናይ ኣክል ክንመፅእ ከለና ዝከረኒ ኣኼባታት ኣብ መንጎ እንዳኣተዉ እዮም ናይታ ናይ ጓንነት ነገር ዘእትውልና ነይሮም። ዝከረኒ ብዙሓት ኣሕዋትና ብፍላይ ካብ ምስልምና ድማ ካብ ማእከልና ዝሃደሙ ሰባት ኣዝዮም ብሌን ከይተረፉ ካብ ማእከልና ዝሃደሙ ንፈልጥ እየ። እታ ዕላምኡ እሱ ዝገብራ ዘሎ እንታይ እያ ተኢልና፣ ንሕና ነታ ለዓት ነታ ታርጌት ከይንሃርም ነታ ታርጌት ጥራሕ እየ ዘስሕተካ፣ ወይ እታ ታርጌት ካብ ዓይንኻ የልግሳ፣ ወይ ድማ ንዓኻ ናብ ካልእ ታርጌት ከም ትጥወ ገብረካ፣ ኣብ ሓሸዊ የእትወካ ማለት እዩ። ስለዚ እዚኣ ጥራሕ ክብል እደሊ ኣነ። ሶ እታ ዕላማና እሱ ተኣልዩ ኣብ ኤርትራ ዝኸውን ነገር ዋና ኣለዎ፣ ህዝቢ ኣለዋ፣ ፈላጣት ኣለዋ፣ ምሁራት ኣለዋ፣ ኣብ ውሽጢ ዓዲ እውን ዒሕ ድብሉ፣ ለውጢ ዝፅበዩ፣ ብኮ ዝደልዩ ሰባት እውን ኣለዉ። እዚ ከም ዘሎ ፈሊጥና፣ እታ ሃገር መትኒ ከም ዘለዋ ተረዲእና፣ ብተፈጥሮ እውን ዋላ በቲ ሰብ ዝሰርሖ ዝበሃል ዘምፅእዎ ዝሃቡና እውን ዝሰርሕዎ ዝሓንፀፅዎ ድዩ፣ ዝምልከታ ሕጊ ዝከላኸለላ ሕጊ እውን ከም ዘለዎ ተረዲእና ብዘይ ፍርሒ ፅባሕ ንግሆ እንታይ ክኸውን እዩ ዝብል እቶም ታርጌት ሒዝና እዚ ክእለ ኣለዎ፣ እቲ ሽግር ናይ ኤርትራ ኢሳያስ እዩ ንብል ሰባት ውድባትን ኣብ ሓደ መፂኻ ዝውሰድ ስጉምቲ ክትወስድ ሓይሽ። ካብ እስኻ ካብ ኣኼባታት ኣብዚሕና ብዙሕ ዘረባ ንዛረብ፣ ከምዚ እዚኦም ንሪኦም ዘለና ኣብቲ ዝበዝሐ ገንዘቦም ዝኣከቡ ኣብ ጓይላ እንድዮም ዘጥፍዎ። ንሕና ግን ኣብ ብረት ምግዛእ፣ ኣብ ሳይነንሳዊ ብረት ምግዛእ፣ መዓንጣ ዘለዎ ሰብ ርኢኻ ከመይ ክኸትት ይኽእል? ኣልሜኖ ሴኩሪቲ ዝኾነ ምስጢራዊ ዋላ ናይ ቅንፀላ ስራሕ ዝሰርሕ ኣካል እኮ የብልናን። ተዳሪእኹም እንድሕር ኣብ ሓደ መፂኻ ግን ምስጢር ዝንቀሳቐሱ ሰባት ከማን ናይ ምህናፅ ተኽእሎ ኣለካ። መዓንጣ ዘለዎም ሰባት ናይ ምልላይ ተኽእሎ፣ ካብ ውሽጥኻ ናይ ምውፃእ ተኽእሎ ኣለካ። ምኽንያቱ ካብ ሓደ ሓንጎል ክልተ ሓንጎል ስለ ዝዓቢ። ሶ እንታይ እያ ክብል ደለይ ዘለኹ ኣነ፣ እታ ናይ መጀመርታ መፍትሒት ክትኸውን ወይ ከዓ ቤዝ ዝኾነት ከተንጥረና ትኽእል መፍትሒት ዝብላ ታርጌትና ፀላኢና ኢሳያስ እዩ። ስለዚ ከመይ ኢልካ ነዚ ሰብ እዚ ኣብቲ ዝሕሞ ኣካል ትሃርሞ? እዚኣ እታ ዋላ ሓንቲ ውድብ ትኹን ክትገብሮ ትኽእል እያ እንተ ደኣ ተሰማሚዓ፣ እንተ ደኣ ዋላ ሓቢርካ ከዓኒ ዝበለፀ ሓይሊ ከዓ ናይ ምድሓን ነገር ክትገብር ትኽእል ኢኻ። ስለዚ ታርጌትና እዚ ክኸውን፣ ከምዚ ዓንተወይ ስዩም ዝበሎ፣ እቲ ካልእ ግን ንዕኡ እንተሃሪምካዮ የለን። እቲ ሒዝዎ ዘሎ ኩሉ እሱ ስለ ፋሕ ዝብል እዚኣ እያ ክብል ዝደሊ እሞ የቐንየለይ። ምናልባሽ ገለ ዘይተረዳእኩም እንተሎ ወይ ከዓ ጌጋ እንተለዎ ምናልባት ሓደ ስኒ ንምንታይ ኢኻ ብሌን ስለ ዝበልካስ ንምንታይ ኢኻ ክላን ኣልዒልካ ገለ ኢልካ ነይሩ እሞ እወ፣ ምኽንያቱ ካባና ኣብታ ናይ ትፈልዮም ትግራይ ስለ ዝበልካ እዩ። እወ። እወ፣ ኣብታ ትግራይ ትዕወት ምስ በሉ ወይ ከዓ ነቲ ናይ ኣክል ኣብ መንጎ ምስ ኣተውና ዝፈልጦም ሰባት ኣለዉ። እንተ ደኣ እቲ ብሄረይ ደይከብረሉ፣ ቋንቋይ ዘይከብረሉ ኮይኑ፣ ኣብ ሓደ ብሄር ትኣምኑ ኮንኩም እንታይ ክንገብር ዝበሉና ሰባት ስለ ዘለዉ እየ ከምኣ ኢለካ። ባላ ናትረዲን እንኳዕ ገለፅካያ። ፅብቕቲ ፅብቕቲ መንእሰይ ፕራክቲካሊ እንዲኻ ስለ ዝረኣኹ ብዓይነይ። እወ፣ ረዳእ እዝጊ መንእሰይ እንዲኻ። ኣይ ሆፕ ከማኻ ዝኣመሰሉ መንእሰያት ኣብቲ ከባቢኻ ከተዕስሎም ደስ ይብለኒ። ቀፅሎ ኢኻ ነቲ ቃልስኻ። ብጣዕሚ ፅቡቕ። ክቡር ሓው፣ ክቡር ሓው ዶክተር ታዲዮስ ናባኻ ኣንሚዩት ጌርካ። ዶክተር ታዲዮስ። ያ፣ የቐንየለይ። ሰሚዐካ፣ ሰሚዐካ። እንታይ ድዩ፣ ሶሪ ንኣቶ መዓሾ፣ ኣፍታ ኣንቶበይ ዝበላ ንእሽተይ መእረምታ ክገብረላ ደልየ። ምኽንያቱ ክንበኣስ ክንቋየቕ ዘይኮነ ዋላ ክንተሃላለኽ ዘይኮነሲ ክንረዳዳእ ምንታ። መጀመርያ እቲኣ ዝበላ፣ ኣነስ በታ ጆክ ናትካሲ ኣይሰሓቅኩን ታዲዮስ፣ ኣብ ደይ ቦታ እያ ነይራ። እወ ጆክ ግን ክዕለል ከሎ ኩሉ ሻዕ ክስሕቕ ኣይኮነን፣ ነቲ ሲትዌሽን ዝገልጽ እዩ ክኸውን ዘለዎ፣ ከተሓሳስበካ ድማ። ስለዚ ንኸምኡ ኢለ እየ ኣምፅኤ ኣነ ታንታ ሽሙ ወነዚ ዘሎ ሲትዌሽን ትገልጾ እያ። ምክንያቱ ኣንሕና ኩሉ ሻዕ ዘሰይም ዘረባ ዘሰይም ዘረባ ዘሰይም ዘረባ ንገብር ኣለና ከምቲ ዋጣ፣ እቲ ኩነታት ድማ ይሓልፍ ኣሎ ማለት እዩ። እዚኣ ክብል ደልየ ክንረዳዳእ ምንታ። ካልኣይ ካብኡ ቀፂለ፣ ኣቶ ባሻይ እኳ ፅቡቅ ገይሩ ገሊፅዎ እዩ እቲ ብዛዕባ ኢንተርናሽናል ጂኦፖለቲክስ ገለ ተዛረብክዎ፣ እቲ ኩነታት ከመይ ኣሎ ገለ መታት ገለ ኣብኡ ይደሊ ተረዲእኻኒ ክትከውን ተስፋ ገብር። ኣብቲ ናይ ምሁራት ዝበልካዮ ግን ኣነ ኣብዚ ኣጋጣሚ ስለ ዘለኹ ከም ምሁር ድየ ዋላ ከም ውድብ ድየ ኩሉ ናባይ ከተውፅኦ ይትኽእልኒ ኢኻ። ምክንያቱ ኣነ ታዲዮስ በቲ ዝበልክዎን በቲ ዝፀሓፍክዎን ዝገበርክዎን ወይ ድማ ዘይበልክዎን ዘይገበርክዎን ብኡ ከማን ክሕተት ይኽእል እየ። ግን ኣነ በቲ ካልኦት ዝገበርዎን ዘይበልዎን፣ ዝገበርዎን ብኡ ክሕተት ኣይክእልን እየ። እቶም ካልኦት እዮም ዝሕተትሉ። ስለዚ ኣነ ብወገነይ እንድሕር ኮይነ ካብዚ ዘራርባ ናትካ እንታይ ተረዲኤ፣ ንዓይ ከም ደይትፈልጠኒ ኢኻ ተረዲኤ። ስለዚ እታ ቴሌፎን ናትካ ክረኽባ እንድየ ዋትስኣፕ ኣብቲ ፍቱሕ መኣዲ ዘተ። ስለዚ ኣብዚ ናይ 2 ዓመት ዝፀሓፍኮ እሱ ክሰደልካ እየ። ሽዑ ክትርእየኒ ኢኻ ክንዲ ምንታይ ኣነ ክሪቲካል። እታ 15 ዓመት ዝፀሓፍኮ ገለመታት ግደፎ። እዚአን 2 ዓመት እዚአን ክትዛረበለን ዝፀኒሓ ጌርኩም ዶ ገለመታት ገለ ዝብል። ስለዚ ካብኡ ንንዮ ዲስካሽን ከነልዕል ንኽእል ፕራይቨት ኮይኑ ድዩ ብደይ እንታይ ሽሙ። ስለዚ ዊዝ ኦል ሬስፔክት፣ ክቡር ሓው የቐንየለይ። ክቡር ኣቶ ታዲዮስ፣ ፅቡቅ መግለፂ፣ ፅቡቅ መብርሂ። ወንደርፉል። ኦኬ። ክቡር ሓው መንግስተኣብ ኣስመሮም፣ ቀፂልካ ናባኻ መንግስተኣብ ኣስመሮም። ኣይዋ፣ ቴንክ ዩ ዑቕባይ። ሰላም ሰላም ብሓበራ። ጽቡቕ ኣርእስቲ እዩ ሎሚ ዘምጻእኩምዎ። ከምኡ ኸዓ ክቕጽል ተስፋ ገብር። ኣነ መጀመርያ ከምቲ ባሻይ ዝበሎ፣ መጀመርያ ኩነታትና ከመይ ኣሎ ክትብል ከለኻሲ፣ መጀመርያ እቲ ኩነታት ናይ ዓለም ከመይ ኣሎ እውን ክትርኢ ኣሎካ ማለት እዩ። ሙሉእ ስእሊ መታን ክህልወካ። ሕጂ እዛ ዘለናያ ዓለምሲ እታ ትማሊ ዝነበረት ዓለም ኣይኮነት፣ ትቕየር እያ ዘላ ማለት እዩ። በዚ ንሪኦ ዘለና ንኣብነት፣ ትራምፕ ኣብ ኣሜሪካ ሓደ ናይ ሃብታማት ስርዓት ይተክል ኣሎ ማለት እዩ። ንኹሉ እቲ ዝጸንሐ ናይ ዓለም ወርልድ ኦርደር ዝበሃል ከዓ ጠሓሒስዎ ክኸይድ ይረአ ኣሎ ማለት እዩ። UN ክሰርሓሉ ዘይኽእል፣ ICC ክሰርሓሉ ዘይኽእል፣ እቲ ናይ ረድኤት ትካላት ክሰርሓሉ ዘይኽእል ወዘተ ኩነታት እናተፈጥረ መጽእ ኣሎ ማለት እዩ። በዚ ከዓ ሙሉእ ዓለም እዩ ዝትንከፍ ዘሎ ማለት እዩ። ንሕና ጥራይ ዘይኮናስ ሙሉእ ዓለም ይትንከፍ ኣሎ በዚ ዝውሰድ ዘሎ ስጉምትታት። ንኣብነት ሃገራት ኤውሮጳ፣ ኣነ ይሕግዘክን እየ፣ ኣይከላኸለልክን እየ ጸጥታኽን፣ ስለዚ ጸጥታኽን ባዕላኽን ተኸላኸላ ምስ ተባህላ፣ እንሀልክ ፋሕፋሕ ኣትይወን ኣሎ ማለት እዩ። ስለዚ እቲ ዓለምና ሕጂ ናይ ሃብታማት ኦሊጋርኪስ ዝብሎም ነበረ ዓንተ ወይ ባሻይ ማለት እዩ። እቶም ሚልዮነራት ዝመርሕዋ ዓለም ትኸውን ኣላ። ንሳቶም ከዓ ንንግዶም ንዝያዳ ሃብቶም ንምኽዕባት እንተዘይኮይኑ ብዛዕባ ህዝቢ ኣይግደሱን እዮም። ኣብ ፈለስጢን ርኢናያ ማለት እዩ። ህዝቢ ፈለስጢን ውፃእ፣ ካብ ዓድኻ ውፃእ፣ ናብ ግብፅን ናብ ጆርዳንን ኪድ ተባሂሉ ማለት እዩ። ንሕና ከዓ ነቲ ቦታ እቲ ኣማዕቢልና ሰብ ክሰፍሮ ዝኽእል ጌርና፣ ህብቲምና፣ ገለመለ ጌርና፣ ንጋዛስ ናይ ሰላም ቦታ ክንገብሮ ኢና ኢሎም ማለት እዩ። እዚኣስ ናብ ፅባሕ እውን ናባና ክትመፅእ ትኽእል እያ። እዚ ቀይሕ ባሕሪ የድልየና ኣሎ፣ እዛ ኤርትራ ተድልየና ኣላ ኢሎምሲ በዓል ትራምፕ እንድሕር ወሲኖም መፁኻ ማለት እዩ ብዘለዎም ሓይለ። ስለዚ እቲ ቃልሲ ንበይንኻ ጥራይ ኣይኮንካን ትቃለስ፣ ካልኦት መቃልስቲ እውን ከተናዲ ኣለካ ማለት እዩ። ስለዚ እቶም ነዛ ዓለም ብኻልእ ኣረኣእያ ክርእይዋ ዝደልዩ፣ ካብዚ ዝኸይድ ዘሎ ጉጉይ ኣገባብ ኣውፂኦም፣ ካልእ ምርጫታት ሒዞም ክመፁ ዝኽእሉ ንዖም ከዓ ክትጥምቶም ኣለካ ማለት እዩ። ከድካ ከድካ ሽዑ ምስ ኣየናይ ኮይንካ ኢኻ ነብስኻ ክትከላኸል ትኽእል ከማን ትውስን ማለት እዩ። ስለዚ ንሕና ብሓባር ክንሰርሕ እንድሕር ኮይንና በተሓሳስባ ከማን ኣብ ሓደ ክንመፅእ ኣለና ማለት እዩ። ተሓሳስባ ሓደ ክንመፅእ ከዓ ሰሚናራት ነብዝሕ፣ ኣኼባታት ነብዝሕ፣ ርእይቶታትና ከምቲ ዝተባህለ ብግልፂ ብገለ ንገልፅ። ከምዚ እናገበርና ኢና ናብ ናይ ኣረዳድኣ ሓድነት ክንበፅሕ ንኽእል። መን እዩ ምሳኻ ዝቕፅል፣ መን እዩ ምሳኻ ዘይቕፅል ክትፈልጠሉ ትኽእል ከዓ በዚ ኣገባብ እዚ እዩ ማለት እዩ። ስለዚ፣ ንሕና ብሓንሳእ፣ ኩላህና ብሓንሳእ ናይ ማይንድሴት ለውጢ ከነምፅእ ኣይንኽእልን ኢና። ድሕሪ ብዙሕ ኢንተራክሽንስ ዝገለመለ እቶም ማይንድሴት ለውጢ ዝገበሩ ብሓንሳእ መፁ፣ እቶም ካልእ ማይንድሴት ዘለዎም ከዓ ብሓንሳእ ዝጓዓዘሉ ኩነታት እዩ ዝፍለጥ እምበር ኩላህና ብሓባር ናይ ማይንድሴት ለውጢ ክንገብርሲ ኣዝዩ ኣሸጋሪ ኮይኑ እዩ ዝስምዓና ኣነ። ዝብል ርእይቶ እዩ ዘለኒ ማለት እዩ። ድሓር ኣብ ሓንቲ ነጥቢ ጥራይ ክኸውን የብሉን። እቲ ኣዘራርባናሲ ኣብ ኣመራርሓ ጥራይ ክኸውን የብሉን። ወይ ሓደ ውድብ ንምምስራት ጥራይ ዝብል ሓሳብ ኣምፂእኻ ሓደ ውድብ ክንምስርት ኣለና ኣይኮነን። ክልተ ውድብ ክንምስርት ተኽኢልና ከማን ክልተ ሓያላት ውድባት ፅቡቕ እዩ። ጥራይ ትረዳዳእ ትኹን፣ ሓቢርካ ተረዳዲእካ ክትሰርሕ፣ ኣብቲ ቀዳምነታትካ ሰሪዕካ ከዓ ሽዑ ብኡ ደረጃ ነቲ ግርጭታትካ እናኣለኻያ ክትከይድ ምኽኣል ፅቡቕ እዩ እየ ዝብል ኣነ ማለት እዩ። ስለዚ እታ ኩሉ ግዜ ተካትዓናስ ንኩሉ ዓለምና ኣብ ዓለም ዝኸይድ ዘሎ ምዕባሌታት እናረኣና ከመይ ኢልና ካብዚ መዋፅኦ ንረክብ፣ ከመይ ኢልና ሓደ ንኸውን፣ ኣብ ምንታይ ክንቀራረብ ኣለና ወዘተ። ኣብ ክንዲዚ ከምዚ እናጠመትና ንኸይድ ኣብ ምንቅቕቓፍ ጥራይ ነተኩር ስለ ዝኾንና እዚ ሽግር ይፈጥረልና ኣሎ ማለት እዩ። ካልኣይቲ እታ ናይ ነቐፌታ ጉዳይ እንድሕር ኮይና፣ ኣድላይ እዩ ማለት እዩ። ነቐፌታ ኣድላይ እዩ፣ ግን ንኩሉ ብሓሳብ ክትነቕፎ ከዓ ፅቡቕ ኣይኮነን። ኣብዚ ናይ ኤርትራ ተመክሮ እንታይ እዩ? ደንበ ተቃውሞ ኢልካ ብሓንሳእ ኢኻ ማለት እዩ። ዝሰርሐን ዘይሰርሐን፣ ዝፈተነን ዘይፈተነን ኩሉ ሓዋዊስካ ኩሉ ኢኻ ትነቕፎ ማለት እዩ። ስለዚ ክንነቅፍ ከሎና ንኩሉ ነናቱ ንሃቦ። ስለዚ በታ ንኣብነት ሕጂ EPDP ፅሒፉ ነይሩ ሓንቲ ፅሕፍቲ። እዛ ፅሕፍቲ እዚኣ ጌጋ ኣለዋ ኢሉ ማለት እዩ ባሻይ። ፅቡቕ። ክሳዕ እዚ ከማን ክንፅበሉ የብልና። እንታ ፅሕፈት ምስ ተፃሕፈት ሽዑን ሽዑን ናብቲ ዝፀሓፈ ኣካል ከማን ርእይቶኻ ሰዲድካ እዚኣ ኣርማ ከምዚኣ ግበራ እንድሕር ኢልካዮ መማዕበሊ እዩ ዝኸውን ማለት እዩ። መስፍሒ ናይ ርእይቶ እዩ ዝኸውን ማለት እዩ። ስለዚ ነቐፌታ ዝፅላእ ኣይኮነን፣ ግን ንኩሉ ብሓንሳእ ሓዋዊስካ ኣይሰርሐን ኣየበለን ኣይፀሓፈን ክትብል ከለኻ ስቕ ኢልካ ክትሓልፎ ትኽእል ነገር ኣይኮነን። ኣነስ ከምዚ እባ ገይረ ነይረ እንተበለ ሰብ ከማን መሰሉ እዩ። እቲ ዝገበሮ ፅቡቕ ደኣ ኹን እምበር ኣነ ከምዚ ኢለ ነይረ እንድየ፣ ኣነ ከምዚ ኢለ ፅሒፈ ነይረ እንድየ፣ ንሽዑ ይሰማዕኩምንን ኢሉ ከዓ ክነቅፍ ከዓ ከም ዝኽእል ከዓ ንሱ መሰል ከም ዘለዎ ከዓ ምእማን ከዓ ከድሊ እዩ ማለት እዩ። ካልእ ሓያል ሰብ እዩ ዘድልየና ዘሎ። ሓደ ሓያል ሰብ ስኢና ሎሚ ገለ መለ በሃል። ሓደ ሓያል ሰብ ኣየውፃናን እዩ ንዓና። ሓደ ሓያል ህዝቢ እዩ ካብ ሽግር ከውፃና ዝኽእል። ህዝብና እንድሕር ክንጥርንፍ ክኢልና ህዝብና እዩ ከውፃና ዝኽእል። ኣብዛ ዓለም ከዓ ምስቶም ሓያላት ከዓ ክልተ ደንበታት ይረኣዩ ኣለዉ። ሕጂ ምስኣቶም ካብ ሓዲኦም ምስቲ ሓደ ኮይንካ ከዓ ኢኻ ነቲ ጉዕዞኻ ክትሰግሮ እትኽእል እምበር ንበይንኻ ተዓፂኻ ኣብ ሓንቲ ገዛ ኮይንካ እውን ነቲ ሽግር ክትውድኦ ኣይትኽእልን ኢኻ። ስለዚ ጎረባብትና ኣለዉ። ኣብኦም ውግእ ተሎ ንዓና ክፀልወና እዩ። ኣባና ውግእ ተልዩ ንዕኦም ክፀልዎም እዩ። ረብሓታት ዘለዎም ኣለዎም ከዓ፣ በቲ ውግእ ከዓ ረብሓታት ዘለዎም ኣለዉ ማለት እዩ። እቲ ውግእ ክቕፅሉ ዝደልዩ፣ ክገፍሕ ዝደልዩ፣ ኣትዮም ሽዑ ዘድልዮም ማዕድን ክወስዱ ዝደልዩ፣ ኣብ ዲሞክራቲክ ሪፓብሊክ ናይ ኮንጎ ንሪኦ ኣለና፣ ኣብ ሱዳን ንሪኦ ኣለና፣ ኣብ ኢትዮጵያ ንሪኦ ኣለና ዝኸይድ ዘሎ ውግኣት ማለት እዩ። እዚታት ከዓ ክፀልወና ምዃኑ ሲ ኣብ ግምት ከነእቱ ኣለና። ስለዚ ከምቲ ዓንተወይ ስዩም ዝበሎ ሲ ኣብ ደንበርበር እዩ ዘሎ ኩሉ። ዓለምና ብምልእትስ ኣብ ደንበርበር እያ ዘላ ማለት እዩ። መገዲ መዋፅኦ ስኢና ኩላ ኣብ ቅልውላው ተነቂታ ትነብረሉ ወይ ትሓልፈሉ ዘላ ጉዳይ እዩ ማለት እዩ። ስለዚ ንሕና ብሸነኽና እንታይ ኢና ንብል? ብሓንሳእ ክንሰርሕ፣ ኣብተን ዝወሓዳ ብሓንሳእ ክንሰርሓለን ንኽእል ኣርባዕተ ነጥብታት ኣለዋ ኢልና ኢና ንኣምን ንሕና። እታ ልኡላውነት ናይ ኤርትራ ምእማን፣ እዚኣ ንኩሉ ብኩላህና ቅብልቲ እያ። ሃገርና ነፃ ንክትወፅእ ሲ ክንደይና ተጋዲልና ማለት እዩ። ክንደይ ደም ኣፍሲስና፣ ክንደይ ረሃፅ ኣፍሲስና ኢና ኣምፂናያ ማለት እዩ። እዚኣ ኣይንፈላለየላን ኢና ኩላህና መስለኒ። ካልኣይቲ ከዓ እታ ብሓባር ከተስርሓና ትኽእል ከዓ ነዚ ኣብ ኤርትራ ዘሎ ዲክታቶርያዊ ስርዓት ምእላይ እያ ክትከውን። ኩላህና ንብላ ኣለና እዚኣ ማለት እዩ። ንዕኡ ኣሊና ግን መተካእትኡ ከዓ ከነምፅእ ዘይንኽእል እንድሕር ኮይንና ወይ ከምኡ ዝዓይነቱ ስርዓት ክመፅእ እንድሕር ኮይኑ ከዓ እቲ ሽግርና ቀፃሊ እዩ ማለት እዩ። ትማሊ እውን ከምኡ ኢና ንብል ነርና። ነፃነት ትምፃእ እምበር ድሕሪኡ ሲ እኳ ሽግር ኣይኮነን እናበልና ኢና ኣብዚኣ መፂና። ግን ድሕሪ ነፃነት ከዓ ዝኸፍአ ኩነታት ከዓ መፂና ኣሎ። ሕጂ እውን ከምኡ ክመፅእ ይኽእል እዩ። እንድሕር ዘይተዳሊና፣ እንድሕር ዘይተረዳዲእና፣ ሓደ ኣተሓሳስባ ከይሓዝና እንድሕር ፀኒሕና፣ ነቲ ስርዓት ኣልጊስካ እውን ኣብ ካልእ ሽግር ትኣትወሉ ኩነታት እውን ክፍጠር ይኽእል እዩ ማለት እዩ። ስለዚ እቲ ጉዳይና ሰፊሕ እዩ፣ ዓሚቕ እዩ። ብዕምቆት ክረአ ኣለዎ። ክንዛተየሉ ኣለና። ሰሚናራት ከነብዝሕ ኣለና። ዓቕሚ ዘለዎም ሰባት እናምፃእኻ ኣስተምህሮታት ምሃብ ከድልየና እዩ ማለት እዩ። ሃገር ከመይ ተመሓድር፣ ሃገር ከመይ ትመርሕ ወዘተ፣ እዚ ኩሉ ኣፍልጦ እውን ይሓፅረና እዩ ማለት እዩ። ስለዚ ኣብዚ መዳይ እዚ ንስኻትኩም ዓቢ ግደ ክትፃወቱ ስለ እትኽእሉ፣ ነቶም ኤርትራውያን ዓቕምታት ዘለዎም ትብልዎም ፖለቲከኛታት ድዮም፣ ምሁራት ድዮም ወዘተ ኣርእስቲ እናምፃእኹም ከማን እንተዛረብኩምዎም ፅቡቕ እዩ በሃላይ እየ። ቴንክ ዩ፣ ወዲአ ኣለኹ ኣነ ብሸነኸይ። ሓንቲ እባ መእረምታ ከዓ እታ ናይ መን ሽሙ ኣማን ዝበላ፣ እቲ ናይ ዓፋር ዝበሎ፣ እቶም ዓፋር ቀይሕ ባሕሪ ዝበሎ እሱ ኣይኮነን። ዓፋር ቀይሕ ባሕሪ ኣይኮነን። እቲ ኣሕመድ ዩሱፍ ዝበሎ መራሒኦም ሓቂ እዩ። እሳቶም ከዓ እቶም ኤሪትሪያን ዓፋር ናሽናል ኮንግረስ እዮም ዝበሃሉ። ኣብ ካናዳ እዩ ዝነብር እቲ ኣቦ ወንበሮም። ንሳቶም እዮም እቶም ምስ ኢትዮጵያ ምስ ገለ እናተራኸቡ ከምዚ ናይ ዓፋር ስቴት ኤርትራ፣ ኣብ ኤርትራ፣ ኣብ ጅቡቲ፣ ኣብ ኢትዮጵያ ዘሎ ዓፋርሲ ከምዚ ናቱ ሓደ ስቴት ክገብሩሉ ይንቀሳቐሱ ኣለዉ። ኣብይ ከማን ቅድሚ ነዊሕ ከምኡ ኢሉ እዩ ማለት እዩ። ንሓደ ናይ ኩሽ ክልል ገለመለ ብኡ ኣቢልካስ እቲ ቀይሕ ባሕሪ ምውሳድ፣ እቲ ዓሰብ ምውሳድ ማለት እዩ። ናብ ቀይሕ ባሕሪ ከዓ መገዲ ምኽፋት እዩ እቲ ሓሳብ። ኣብዚ ኣፍሪካን ዩኒዮን ተኣኪብሉ ዝነበረ እዋን ከዓ እታ ካርታ ከማን ስኢሎምዋ ማለት እዩ። ንሰለስቲኡ እቲ ናይ ዓፋር ኣብ ኢትዮጵያን ኣብ ኤርትራን ኣብ ጅቡትን ዘሎስ ብሓንሳእ ገይሮም ስኢሎምዎ። ጫውጫው ምስ በለት ዓለም ከዓ ድሓር ኣልዒሎምዎ ማለት እዩ። ግን ኮነ ኢሎም እዮም ገይሮምዎ ማለት እዩ። ጠፊእዎም ኣይኮነን። ስለዚ እዚኣ ሽግር እዚኣ ከዓ ኣላ ማለት እዩ። ካልእ ነቶም ኣብ ኢትዮጵያ ከይዶም ክስታይ ዝገብሩ ዘለዉ ብዝምልከት ከዓ ከም በዓል ብሪገድ ንሓመዱ ወዘተ፣ ማለት እቲ ኣብ ኢትዮጵያ ዘሎ ስርዓት ሕጅስ እንታይ እዩ ዝደሊ ዘሎ? ቀፅል፣ ቀፅል። ኦኬ። ኣብ ኢትዮጵያ ዘሎ ስርዓትስ እንታይ እዩ ዝደሊ ዘሎ? ወደብ ብሓይሊ ይኹን ዋላ ብሰላም ወደብ ኣድልየና ኣሎ ይብል ኣሎ። ከይዱ ብሶማል ፈቲንዎ ኣይተዓወተሉን። ናብ ኤርትራ ከዓ ፈታትን ኣሎ ብዝተፈላለየ ኣገባብ። ስለዚ ኣብ ምስ ከምዚ ዝዓይነቱ ስርዓት ክትሰርሕ ክትሓስብ ከለኻሲ ብዙሕ 100 ሓሳብ ክትሓስብ ኣለካ። 100 ስጉምቲ ቅድሚኡ ከድካ ክትሓስብ ክትክእል ኣለካ ማለት እዩ። እቲ ምርጫ ናይቲ ዝኸይድ ሰብ እዩ። ንሕና ናብ ኢትዮጵያ ክንኣቱ ከለና ኣማኺርና ንሰባት ኣይኮንናን ከድና ቅድም እውን እንተኾነ፣ ግን ኣትሊስት ሽዑሲ ኣብ ኢትዮጵያ ዝነበረ መንግስትስ ብልኡላውነት ናይ ኤርትራ ይኣምን እዩ ወዘተ በሃል ነይሩ ንብል ነርና፣ እቲ ናይ ኢህወደግ ማለት እዩ። ሕጂ ግን እዚ ኣብ ኢትዮጵያ ዘሎ ስርዓት እንታይ እዩ ዝኣምን? ምስ ኤርትራ ኣብ ከመይ ዝኣመሰለ ኩነታት ኣሎ? ብዛዕባ ነፃ ኤርትራ ከ ይኣምን ድዩ? ይቕበል ድዩ? ወዘተ ኢልካ ሓቲትካ፣ ሽዑኡ እንድሕሪ ንልኡላውነት ዘኽብር ኮይኑ፣ ምስኡ ተሓባቢርካ ነዊሕ ጉዕዞ ክትግዕዝ ክትቅፅል ከም ትኽእል ኣሚንካ ትኸይድ ማለት እዩ። እንተ ደኣ ከምኡ ከም ዘይኮነ ገምጊምካ ከዓ ካልእ ኣገባብ ቃልሲ ብምስጢር ተሓቢእካ ከማን ኣብኡ ኮንካ ክትሰርሖ ዘለካ ነገር ተልዩ ብምስጢር ኣብኡ ከድካ ተሓቢእካ ክትሰርሕ ትኽእል ማለት እዩ። ስለዚ እቲ ዝግበር ምሕዝነት ስቕ ኢልካ ናይ ጸላእየይ ጸላእየይ ፈታውየይ እዩ እናበልካ ጥራይ ከመይ ይወድቀለይ እዚ ስርዓት እዩ ዘገድሰኒ እናበልካ ምኽያድ ዘይኮነስ፣ ድሕሪ ውድቀቱ ከዓ እንታይ እዮም ክገብርዎ፣ እንታይ ከጋጥሞ እቲ ህዝብና ኢልካ ምሕሳብ ከዓ የድሊ ማለት እዩ። ኣብዚ እዋን እዚ ከዓ ውግእ ክስከም ዝኽእል ህዝቢ የለን መስለኒ ኣብቲ ከባቢ እቲ። ዋላ ኢትዮጵያ በል፣ ዋላ ትግራይ በል፣ ዋላ ኤርትራ በል፣ ዋላ ሱዳን በል ማለት እዩ። ውግእ ነቲ ህዝቢ የብርሶ እምበር ኣየልምዖን እዩ፣ ኣየህብትሞን እዩ፣ ኣየበልፅጎን እዩ። ስለዚ ንሰላም ዘምፅእ መገዲ እንተተሓስበ ከዓ ዝበለፀ ይኸውን በሃላይ እየ። ወዲአ ኣለኹ። ዕቑባይ፣ እታ ንስኻ ትሓታ ዶ ኣነ ክጥቀመላ? ሓንሳብ ሓንሳብ፣ ደሓን። እዞም ኖ፣ ኖ፣ ኣብታ ዝተዛረባ መኣታን ክምልሳ። ሕራይ፣ ቀጽል። መንግስ፣ ብዛዕባ እዚ ሓድሽ ስርርዕ ዓለም ከመይ ትኸይድ ኣላ ክትዛረብ ከለኻ ሲ፣ እንድሕር ሓዳሽ ሓሳብ ዘለዎም ኣጽኒዕናስ ምስኦም ክንሰርሕ ንኽእል ኢና ገለ ኢልካ። ናይ ግድን ድዩ ዘይሻራዊ መርገጽ ወሲድና ጥቕሞምን ረብሕኦምን ሓሊና፣ ጥቕምናን ረብሓናን ሓሊና ዘይሻራዊ መገዲ ክንክተል ኣይንኽእልን ዲና? ከመይ ኢኻ ርኢኻያ ንዓ? Thank you. እዚ ዝሪኦ ዘለኹ ኣካይዳ ናይዚ ዓለም ሕጂ ብዘይሻራዊ ኣገባብ ትከላኸሎ ኣይኮነን ማለት እዩ። ግን ክልተ ምዕባሌታት ንርኢ ኣለና። ብሓደ ሸነኽ እቲኦም ብሪክስ ዝበሃሉ ክተኣኻኸቡ ንርኢ ኣለና። በቲ ሓደ ሸነኽ ከዓ እዚ ናይ በዓል ትራምፕ ኣሎ ማለት እዩ፣ ናይ ኦሊጋርኪስ ማለት እዩ። ስለዚ ንሕና ጥቕምና ንምርግጋፅ ዘይሻራዊ ዝበሃል ደንበ ኣበል እዛ ሕጂ ደኺሙ እዩ። እቲ ዘይሻራዊ ዝበሃል ከድሕነካ ከማን ኣይኽእልን እዩ ማለት እዩ። ንርእሱ እቲ ቅድሚ ሕጂ ዝነበረ ዘይሻራዊ ዴሳውን ርእሰማላዊ ደንበ እንከሎሲ ቀደም ዘይሻራዊ ዝበሃል ደንበ ነይሩ። ሕጂ ግን የለን ኣብዚ እዋን እሱ። ስለዚ ንሕና ንዓና ክድግፍ ዝኽእል ማለት እዩ። ካብቲ ምስቲ ናብ ትራምፕ ዝቐርብ ሓይልታት ይኹን ዋላ ናብቲ ብሪክስ ዝቐርብ ሓይልታት ነታ ናይ ጉዳይና፣ ነታ ንዓና ዝተርብሕ ነገራት ክሕግዘና ይኽእል እዩ እንብሎ ሸነኻት እንተረኺብና ምስ ኩሉ እናተሓባበርና ንኸይድ ማለት እዩ። ምኽንያቱ ንሕና ድኹማት ስለ ዝኾና ዝሕግዙና ዝከላኸሉልና የድልየና ማለት እዩ። እንተዘይኮነ በዚ ንሪኦ ዘለና ከከም ሓይልኻ እንድሕር ኮይኑ ዝደለይዎ ቦታ ኣብ ዝደለይዎ ግዜ ሒዞም ብሓይሊ ሒዞም ክኸዱ እዮም። ስለዚ እቲ ወርልድ ኦርደር ሲ ፈሪሱ ኣሎ እየ ዝብል ዘለኹ ኣነ። እሱ እንድሕር ኣሎ እኮ እሱ ክከላኸለልካ እዩ። ንኣብነት ውዕል ኣሎ ኣብቲ ዩናይትድ ኔሽንስ፣ እዘን ሶቨርን ዝኾና ሃገራት ዶባተን ክድፈር የብሉን ከብል የብሉን ገለ ዝብል ኣሎ ማለት እዩ። ሕጂ ግን እዚ ኩሉ ውዕል ይፈርስ እዩ ዘሎ ማለት እዩ። ዝከላኸለልካ የለን። ንሕና ድኹማት ኢና። ኣሜሪካ እንድሕር መፂና እንታይ ክንገብሮ ኢና ንሕና? ቀደም እቲ ናይ UN ውዕል ይከላኸለልና ነይሩ። ናይ ኣፍሪካን ዩኒዮን ውዕል ይከላኸለልና ነይሩ። ሎሚ ኩሉ ክከላኸለልካ ኣይክእልን። ስለዚ ኣብ ከምዚ ዝኣመሰለ ኩነታት ቀሊል ኣይኮነን ነቲ ነፃነትካ ክትሕልዎ። ንሕና ናብ ዝኸፍአ፣ ናብ ዝበርትዐ፣ ዝፀንከረ መድረኽ ኢና ንኣቱ ዘለና እምበር ዝቐለለ መድረኽ ኣይኮናን ንኣቱ ዘለና ብሓፂሩ። ስለዚ ኣስፊሕና ክንሪኦ ክንክእል ኣለና በሃላይ። ወዲአ ኣለኹ። ጽቡቕ፣ ጽቡቕ መንግስተኣብ። ኣብቲ ኣገላልጻኻ መንግስተኣብ ዝሃብካዮ ብዛዕባ ናይ ባሻይ እቲ ዝሃብካዮ ኣተሓሳስባኻ ተቐቢለዮ ኣለኹ ኢሉ ጽሒፉ ነይሩ። ጽቡቕ፣ ባሻይ ከምኡ ምግባር ብጣዕሚ ደስ ይብል። ኣብቲ ዝሃብካዮ መንግስተኣብ ሲ እንታይ፣ ኣነ ብውሽጠይ ዝነበረ ማለት እንድዩ። ኢንዲሬክትሊ እንታይ ትብል ነርካ? በድሁና ንዓና ኢኻ ትብል ነርካ። በዚ ሚድዮም ጌርኩም ሲ ክንብዳህ ኣለና፣ ኣብዚ ሓንጎል ኣለኒ ዝብል ወይ ውድብ ኣለኒ ዝብል ወይ ማሕበር ኣለኒ ዝብል ክብዳህ ኣለዎ በሃላይ። ኣነ እቲ ከምኡ ምባልካ ደስ ኢሉኒ። ካብቲ ሓደ ሕጂ ምናልባት ከማን እዞም ብፆተይ ከማን ከይነቕፉ እንዳእምበርሲ ካብቲ ኣነ ዝደልዮ ነዞም ኩለን ውድባት ኣብዚ ምፂኻ ብሓንሳእ ኮንፍሮንት ክትገብሮም ነቶም ውድባት፣ እንታይ እዩ እቲ መደብኩም ብሓንሳእ ንቕድሚት ከጓዕዘኩም ዘይክእል ዘሎ ኣብዚ እዋን እዚ ኢልካ ኣብ ሓደ ምፂኻ ንምዝራብ ከምኡ ዝብል ከማን ኣለኒ እሞ ከምኡ ስለ ዘተንባህካለይ ከማን ደስ ኢሉኒ። ብጣዕሚ ትገላፅኻ። እንደገና ድማ ኣብቲ ናይ ዓለማዊ ኢልኩም ደምፀኹሞ ስኒ፣ ኣብይ ሕጂ ትማሊ ሓደ ኣምሓራይ ተንታኒ ይሰምዕ ነይረ ስኒ፣ ኣብይ ስኒ እዛ ዓፋር ትበሃል ሪጅን ኣብ ትሕቲ ኢትዮጵያ ገይሩ ኣብ ኤርትራ ዘለዎ ዓፋር፣ ኣብ ጅቡቲ ዘለዎ ዓፋር፣ ኣብ ኢትዮጵያ ዘለዎ ዓፋር እንደገና ነዚኦም ሓይሊ ንክውስኸሎም ኢሉ እኳ ኣብ ወሎ ዘለዉ 3 ሚልዮን ዝኾኑ ደቂ ኦሮሞ ከም ዓፋራውያን ኢሉ ኣመዝጊቡ ብሓደ ክልል እታ ዘውፅዋ ኣብቲ ኣፍሪካን ዩኒዮን ማፕ ነዚኣ ንምግላፅ እያ ትኸይድ ነይራ። ሶ እዚ ክንብድሆ ክንክእል ኣለና። ዓው ኢልና ንኣብይ እዩ ዝኸይድ ዘሎ እሞ እቲ ሕልሚ ስኒ ዋላ ብውግእ ጥራሕ ዘይኮነስ እቲ ኣተሓሳስባ ክዝራእ ከሎ ነቲ ኣተሓሳስባ ስኒ ንሕና ከዓ ክንመያየጠሉ ከለናስ ኣብ ዕዳጋ፣ ኣብ ዋጋ ዕዳጋ ዝወርድ ዘሎ ስለ ዝኾነ ድስ ኣብ እዋኑ ዲስራፕት ጌርና ክንደፍኖ ክንክእል ከማን ከም ዘለና እዩ ዝገልፅ እሞ የቐንየልና። ብጣዕሚ ፅቡቅ ኣገላልፃ። ክቡር ሓው ኣሚኖ፣ ኣሚኖ ምናልባት ስለ ግዜ ተዛረብካ እንታደሰ ክቦ ፍቓድካ ጥራሕ ተኾይኑ ማለት። ኖ፣ ገለ ነጥብታት ዝሓዝክዎን ኣለዋ። ነዊሕ። ሕራይ። ያ፣ ኣነ ብፍላይ ስዩም ኣብተን ተዛረበንሲ ገለ ሽዑ እየ ከማን ኢደይ ሓፍ ኣቢለ ገለ ሰለስተ ነጥብታት ሒዘ ኣለኹ ብኣተን። ሓንቲ ንዝኾነ ዝተበገሰ ዝመስሎ ይገብር ኣሎ። ኣብ ዘይምልከተና ከዓ ክንኣቱ የብልናን ክንነቅፍ እውን የብልናን ትብል ኣበሃህላ ኣነ ብወገነይ ኣይተሰማማዕኩላን። ክሳብ እቲ ጉዳይ ጉዳይ ናይ ኤርትራ ዝኾነ ነቲ ተበግሶ ይኹን ነቲ ዝኾነ ንሕና እንሪኦ ክንዛረበሉን ክንነቕፎን ኣገዳሲ እዩ። ነቐፌታ፣ ሃናፂ ነቐፌታ ኢልና እውን ንገልፆ ነገር ኣሎ ኩሉ ሻዕ። እቲ ነቐፌታና ልክዕ ሃናፂ ክኸውን ኣሎ፣ ጎዳኢ ክኸውን የብሉን። ግን ነቲ ዝኸይድ ዘሎ ፅቡቕ ጌርካ ገምጊምካ ነቐፌታ ምቕራብ ንባዕሉ ነቲ ትነቕፎ ዘለኻ ኣካል እውን ትምህርቲ ክሰንቀሉ ዝኽእል ዕድል ስለ ትህብ፣ እዚኣ ብሓደ ሸነኽ ኣነ ኣይተሰማማዕኩን ምስኡ። ካልኣይቲ ነቲ ኣብ ውሽጢ ዘሎ ንሱ እዩ ነቲ ጉዳይ ከተግብር ዝኽእል ኢልና ስቕ ክንብል ዘይኮነ፣ ንዕኡ ነዳዲ ንቕርበሉ ኢሉ እውን ተዛሪቡ። መዓሾ እውን ከምኣ ኢሉ። መዓሾ እውን ንሕና ብናይ ሚድያ ይኹን ብገለ ይኹን ነቲ ኣብ ውሽጢ ዘሎ ከነለዓዕሎን ከነበግሶን ኣለና ክብል ከሎ ካብኡ ኣይተፈለየን እቲ ዘቕረብካዮ። ስቕ ኢልና ኣጣሚርና ኮፍ ኢልና ንርኤ ኣይኮነን ከማን እቲ ሓሳብ ዘቕረቦ መዓሾ። እዚኣ ካልኣይቲ ክትከውን ከላ፣ ኣብ ሳልሰይቲ ሓደ ጥርኑፍ ጽላል ክንገብር ክንበቅዕ ኣለና። እዚ እንተጌርና ጥራይ ኢና ክንዕወት እንኽእል ኢልካ እውን ዘቕረብካዮ ነይሩ። ግን ምስቲ ኣቐዲመ ዓንተቦይ ብዙሕ ተንቲነ ዝገለጽክዎ፣ ነዚ ሓደ ዓብዪ ጽላል ንኸይንገብር ዓጊቱ ሒዙና ዘሎ ሕጂ ዓብዪ ዕንቅፋት ኮይኑና ዘሎ ውጽኢት ናይቲ ኣብ ውሽጢ ውግእ ትግራይ ዝተፈጠረ ነንሕድሕድና ዝፈላለየና ጉዳይ እዩ። ንሕና ቅድሚ ሕጂ እውን ኣብ ብዙሕ ዝተገለጸ እዩ ማለት እዩ። ፕሮ ወያነ፣ ፕሮ ህግደፍ፣ እቲ ማእከላይ ከኣ ኤርትራዊ ዝኾነ መርገጽ ዘለዎ፣ እዚኣቶም ሰለስቲኦም ብሓደ ክጓዓዙ ኣብ ዘይክእሉሉ፣ እቲ ናብቲ ኸይድ፣ እቲ ናብቲ ኸይድ፣ እቲ ተፈጢሩ ዝነበረ ብደረጃ ኤርትራዊ ሃገራዊ ባይቶ ኣብ ውሽጡ ጸገማት ከጓንፍ ጀሚሩ። ኣብ ካልእ ቦታታት እውን ኣብ ሓደ ጥርኑፍ ቦታ ኩላህና ሓንቲ ኣካል ንኸይንኸውን እውን ጎጎንና ክንሕዝ ካብ ዝገበረ እቲ ዝኸፍአ እቲ ሽዑ ዘጓነፈና እዩ እሞ ሕጂ እውን ንኸይድገም እቲ ቀንዲ ስክፍታ ፈጢሩ ዘሎ ማለት እዩ። ክንምሃረሉን ንህዝቢ ከነነቓቕሓሉን ክንገልጾን ኣለና ዘብለና ከዓኒ ንሱ እዩ። ካልኣይ ኣብዛ እዋን እዚኣ እውን ደጊማ እንደገና እዛ ሕማም እዚኣ ንኸይትቕጽል ኣብ ዝኸፍአ ደረጃ እውን ከምቲ ናይ ዝሓለፈ ግዜ ብዙሓት ኣንጻር ህግደፍ ተዓጢቖም ዝነበሩ ድሒሮም ግን ምስ መንግስትና ምስ ሰራዊትና ኢሎም ካብቲ ናትና ናይ ደንበ ተቃውሞ ዝተኣለዩ ሕጂ እውን ተመሳሳሊ ነገር ይኸይድ ኣሎ። ንኣብነት ኣብዚ ናይ ብርጌድ ንሓመዱ ናይ ኣዲስ ኣበባ ዝተገብረ ኣኼባ ኣብኡ ከም መራሕቲ ኮይኖም እሞ ከዓ ፍሉጣት ሰባት ኣስማት ክዝክር ኣይደልን። ንሳቶም ድሕሪ እቲ ኣኼባ ክሳብ እዛ ሎም መዓልቲ ኣብ ዝገብርዎ ዘለዉ ምንቅስቃሳት ሕግብግብ ዝብልዎ ዘለዉ ኣብ ውሽጢ ትግራይ ብፍላይ ኣብ ሙሉእ ኢትዮጵያ ከዓኒ ምስ ናይ ዜና ማዕከናት ይኹን ናይ ገለ ኩሉ እዚ ኣብ ሶሻል ሚድያ ይዝርጋሕ ኣሎ። ሓያል ምትእስሳር ምስዚ ኣካላት እዚ ገይሮም፣ ምስ ኢትዮጵያ ብሓፈሽኡ ክንብል ኢና ማለት እዩ፣ ምስ ኢትዮጵያውያን ዝገብርዎ ዘለዉ እናተሰኣሉ ንጎንጎ ዝስደድን ዘብልን ዘሎ ኣብቲ ኤርትራዊ እሞ ከዓ ምስቲ ሕጂ ዶክተር ኣብይ ይኹን ብልፅግና ንውግእ ኣብ ዝቀራረበሉ ዘሎ እሞኒ ኣብ ጎኑ ኮይኖም እዚ ዓይነት ገብሩ ኣለዉ ክበሃል እንከሎ እንታይ ዓይነት ፅልዋ ገብር ኣሎ? ክሳብ ክንደይ ብህዝብና እናተፈንፈኑን እናተነፀጉን ይኸዱ? ኣብዛ እዋን እዚኣ እቲ ዓብዪ ክሳራ ደጊምና እውን ክንከስሮ ንኽእል እንታይ ክኸውን ማለት እዩ? እዚ ኣብ ክንዲ ምስዚኣቶም እዞም ብደረጃ ተቃውሞ ሕጂ ኣይፈላልዩናን እዮም ንሶም፣ ብፍላይ እቲ ኣብ ዓዲ ዘሎ ኩሉ እቲ ብኣሰና ድዩ ወላ ብናይ ሰልጠነ ወላ ብገለ በተን ሶሻል ሚድያ ኣብ ውሽጢ ዓዲ ዝበፅሓ ዝበሃል ዘረባታትን ዝርእይዎ ነገራት ንሱ ኩሉ እንታይ እዩ? ኣቢሎም ኣቢሎም ሕጂ ከዓ ምስ ዶክተር ኣብይ ኮይኖም ንኤርትራ ኣብ ምውራር እጃሞም የበርክቱ ኣለዉ ዝብል መሊሱ ነቲ ህዝቢ ንልኡላውነቱ ንክከላኸል ኢሉ ኣብ ጎኒ እቲ ስርዓት ጠጠው ክብል ይገብር ኣሎ። ብጣዕሚ ሓደገኛ ነገር እዩ። እዚ ብግቡእ ጌርና ከነጋልፆን ነውሪ ጌጋ እዩ ኢልና ኣብቶም ተወሰኑ ነዚ ንገለ ጥቕምታቶም ኢሎም ኣትዮሞ ዘለዉ ግን ደጋፊ ክስእንሉ ዝግባእ፣ እቲ መስኪናይ መንእሰይ እውን ሓቂ መሲልዎ ደድሕሪኦም ዝኸይድ ዘሎ ከመይ ነዚ ጉዳይ እዚ ንሕና ክዕገተሉ ዝኽእልን ሃገራዊ ዝኾነ መርገፅን መስመርን ዝሕዝሉ መንገድታት ከነቃልሕ ክንሰርሕ ከዓኒ ሓደ ካብቲ ዕዮ ገዛና ይኸውን እናበልኩ ይዓፁ። Thank you። Thank you ክቡር ሓው፣ የቐንየልና። ብጣዕሚ ፅቡቕ መብርሂ፣ ፅቡቕ መብርሂ። ክቡር ሓው ታደሰ፣ ታደሰ ኣንሚት ጌርካ ናባኻ ውሰድ። ኦኬ፣ ከመይ ቀኒኹም? መርሓባ፣ ጠፊእካና ቀኒኻ። ኖ፣ ኣለኹ፣ ክስታይ ኣይኮነን። ኣነስ እንታይ ክዛረብ ደልየ ብዙሕ ኣይኮነን፣ ግን ኣብዚ እዞም ኣብዚ ዘለና መብዛሕትና ሲ ዳርጋ ካብ ሰብዓታት ኣትሒዝና ኣብቲ ናይ ቃልሲ መኣዲ ዝነበርና ሰባት ኢና። ዋላ ብዕድመ ዋላ ኣብ ተመክሮ ሲ ነዊሕ እዋን ኣብዚ ፖለቲካ። ሕጂ እቲ ናይ ሰብዓታት ተሪኢኹሞ እቲ ሪዮተሪክ ሽዑ ዝነበረ ናብ ምንታይ ኣምሪሑ? ናብ ኲናት ሓድሕድ ኣምሪሑ። ዓማ ንእሽቶ ጀብሃ ዶ ንእሽቶ ደርጊ ዶ ገለ ዝብል ሪዮተሪክ እንድሕሪ በዚሑ እንተበዚሑ እንተበዚሑ እንታይ እዩ ዝኸይድ? ናብ ህልኽ ክኸይድ እሞ ድሓር ኣብ ኲናት ዝፍታሕ። እሱ ከዓ ስምራቱ ሕብረተሰብና ዘምፅኦ ርኢናዮ ኢና። ሕጂ ተመሊስካ ሓደ ሓደ እዋን ኣብ ሱባኤ ምእታው እውን ፅቡቕ እዩ። ሕጂ እቲ ዝነበረ ቃላት ሽዑ ኦፍኮርስ ወታደራት ኢና ክንገብሮ ንክእል ኣይነበረን። ከምዚ ክንገብር ነርና እንተበልና ንሕሱ ኢና ዘለና። ዓቕምና ወላ ዕድመና ክስታይ ኣይነበረን። ሕጂ ግን ዓቢና ስለ ዝኾና ተመክሮና ንብል ከለና ኣብ ኣተኣራርማ ናይ ቃላት ትጥቀመሉ ቃላት ኣዝዩ ወሳኒ። ሕጂ በታ ዝቐለለት ክጅምር፣ ጸላኢና ኢሳያስ እዩ። ጸላኢና ኢሳያስ ኣይኮነን። ሕጂ እውን ኩላትና ክንርዳእ፣ ኢሳያስ is just a person። ወዲ 9 ወርሒ ከማን ከም ታደሰ ከም ኩላትና ኣብዛ ወዲ 9 ወርሒ። ምክንያቱ እዚ ቃላት እዚ እቶም ኢሳያስ ኣልዮም እቲ ስርዓት ንክቕፅሉ ዝደልዩ ሰባት እውን ንዕኦም እውን ባይታ ኢና ንህቦም ዘለና። ንሕና እቲ ሲስተም ናይ ኢሳያስ ዝሃነፆ ሲስተም እዩ ጸላኢና። Is not an individual. We are not fighting an individual. ዋላ ቀደም እውን ኣንጻር መግዛእቲ ኢትዮጵያ ክንቃለስ ከለና ኣንጻር ሃይለ ስላሴ፣ ስድራ ቤት ሃይለ ስላሴ ይኮነ ወይ ኣንጻር መንግስቱ ይኮነ ጥራይ፣ ኣንጻር እቲ ሲስተም ኢና ጥራይ። ሕጂ እውን እዛ ጸላኢና ኢሳያስ ጥራይ ትብል ዘረባ እንተኣረምናያ ጽብቕቲ እያ። ንሕና እቲ ህግደፍ ዝሰርዖ ሲስተም ኣንጻሩ እዩ እቲ ቃልስና። እዚ እቲ ሓሳብ ርዳኣኒ እዩ፣ እቲ ብድሕሪት ዘሎ ግን let's correct our words, terms ንጥቀመሉ ጽቡቅ። ካልእ እዛ ትግራይ ትስዕር ብዙሕ እዋን ተቋራጠም ኣላ። ኣብ ግዜኡ ተቃዊምና እያ። ፍራንክሊ ኣነሲ ኩሉ ተፀሪፈሉ ክስታይ ገይሩ ኣብ ግዜኡ ተኣረም። እዚኣ እንተዘይተኣሪምካላ ኣይትመፅእን ኢኻ እንተኢልካዮ ነቲ ሰብ ግን መን ኢኻ ንስኻ ይኽብል። ዓቕሚ ከለካ ድዩ ናብ ምንታይ ኢኻ ክትኣቱ? ሕጂ ኩሉ ሰብ ጌግኡ እርም እዩ። ኢልካዮ ኣይልካዮ ሲ ታደሰ ተጋጊኻ ኢኻ ተኣረም ኢልካኒ ኣይልካኒ ነብሰይ ዝግምግም እንድሕር ኮይነ ክግምግም እየ። እንታይ ክሳራ ኣምፂኡ? ብፍላይ እቲ ኣብቲ ውዳቤ ዘሎ ሰብ ተራይ ኣብ ውዳቤ ዘየለ ሰብ ንህልኽ ስለ ዝዛረብ ሽግር የብሉን። ኣብቲ ውዳቤታት ዘሎ ሰብ ግን ኮፍ ኢሎም ኣብቲ ኣኼባታቶም ክዝትዩ ከለዉ ነዚ ዘይግምግሞ ይኮኑ። ንዓና ግን ተኣሪምና ኣለና ተጋጊና ኢና ኩልና ኣይንፀብ። Why do we ንሕና መባኣሲ ቃላት ንደግም? ኣብቲ እዋን ተዛሪብናሉ ኢና። ኣብ እዋኑ ቁኑዕ እዩ። ኣነ እውን ትፈልጡ ኢኹም ኣጠጠሊዐ ይቃወም ነይረ ነቲ ትግራይ ህዝቢ። ስለዚ እዚ ክእረም ኣለዎ። እንተዘይተኣሪምኩም ምሳኹም ዘረባ የለን እንተልካ ንስኻ ከዓ ምሳኻ ዘረባ የለን ጥፋእ እዮም ክብሉኻ። እታ ናይ ቀደም ናይ ጀብሃ ሻዕብያ ባእሲ ናብኡ ኢና ነምርሕ እሞ ሰባት ምዃኖም ከዓ እቶም ሰባት ኮፍ ኢሎም ዝግምግሙ ምዃኖም፣ ሓንጎል ከም ዘለዎም፣ ንቃልሲ ከም ዝሓስቡ፣ ከማና ምዃኖም ከዓ ንሕሰበሎም ስለ ዝበልናዮም ዘይኮነስ ኩሉ እቲ ሚድያ እውን ስለ ዝግምግምዎ ከምዚ ዝኣመሰለ እንተዘይደጋገምናዮ ይሓይሽ በሃላይ። ኮርስ ስለ ዝበልናዮም ኣይኮኑን ዝግምግምዎ፣ ኣብ ዘጋጠሞም ኩነታት ስለ ዝፈልጡ እዮም ዝግምግምዎ። እዚ እዛ ቃል እዚኣ ብዙሕ ትደጋገም ኣላ። ነቲ ኣብኡ ሽዑ ዝነበረና ህልኽ ክነዝሕሎ እምበር ደድሒኡ ነዳዲ ተዝከስከስናሉ ዘረዳድኣና ነገር እንተገበርና ሓይሽ። ናይ ሰብዓታት ዝሓለፈና ህልኽ ኣብኡ ይወዳእ ብኡ ሕለፈልና። ሳልሰይቲ ዋላ እዛ ሕጂ ትግራይ ትስዕር እዛ ኣብ ናይ ኣዲስ ኣበባ ዝተገበረት ኮንፈረንስ ክንኾንኖም ኣይንኾንኖም they are determined, they are determined። ትፈልጡ እዚኦም መንእሰያት determined። ንሕና ኮኒናዮም ኣይኮኒናዮም ብድላይና ሽም ንሃቦም፣ ግን ኣብቲ ቃላትና እዩ። የስ ሕጂ ኩናት ምዃኑ ብኢትዮጵያ መፂኻ ኩናት ምስግባር ናብ ኣንፃር ኤርትራ ምግባር ኣክንዲ ጉጉያት እዮም፣ ኣርሞም ክእረሙ ኣለዎም ክኾነኑ ኣለዎም እንተልካ ኪትኮንን መን ኢኻ እዮም ክብሉኻ። እቲ ቃላት ናይ ቀደም እዩ፣ ናይቲ ንእሽቶ ደርጊ ዶ ዓማ ዶ ንሱ እዩ ዝመፅእ ዘሎ። ንሕና ግን ኮፍ ኢልና ምስ እቶም ሰባት ንፈልጦም ሰባት ተልዮም ስምዑ እንዶ ኢትዮጵያ እኮ ከምዚ ደልዮም ወደብ ክሓቱ እዮም ካብ ኤርትራ። ነዚ ኦፍኮርስ ኣብቲ ክዝትዩ ከለዉ ንሳቶም ንብረት ክብሉ ከለዉ ስቕ ኢሎም ድዮም ከይዶም ዘትዮም እዮም። ክዝትዩ ከለዉ ከ ነዚ ኣግምት ዘትዮም ድዮም? እዚ ቅድም ቅድም ሎሚ እቲ ሎሚ 2000 ገለን ሲ ምስ ናይ ድሮን ዘሎ ምስ ናይ ሞባይል ዘሎ ምስ ኩሉ ዘሎ ክስታይ ሲ እቲ ብረታዊ ቃልሲ ንባዕሉስ ቫያብል ድዩ? ተዘቲኹምሉ ዲኹም ኣብቲ ኣኼባኹም ብዛዕባ እዚ ተዛሪብኩም ክትብሎም ከለኻን ምፅ ኢልካ ክትኩንኖም ከለኻን ግን ዲፈረንስ ኣለዎ። ኮርስ ቃላት ንሱ እዩ። እቲ ሕጂ እቲ ቃላት ንጥቀመሉ ቨሪ ኢምፖርታንት እዩ። ንሕና ብንእስነትና ተጠቐምናሉ ቃል ስጋዕ ሕጂ ንደግሞ ኣለና። ስለምንታይ ኢና እዚ ንምሃረሉ? ሕጂ ፍራንክ ክነግረኩም እዞም መንእሰያት ቀሪብካ ከተዛረቦም ከለኻ ዋላ እዚ ትግራይ እኮ ከምዚ ገንዘብ ኣውፂኦም ከምዚ ሪኢኹሞ ዲኹም፣ እዚ ኣንግል እዚ ሪኢኹሞ ዲኹም፣ በዚ ኣንግል ጠሚትኩሞ ዲኹም ክትብሎም ከለኻ ዋ ትብሎ ዘለኻስ ኣይረኣናዮን ወይ ርኢናዮ እስከ ንሓስበላ ኢና ክብሉኻ ይኽእሉ እዮም። ብድድብታ ከኣ ከለኻ ኣብ ኣዲስ ኣበባ ኣኼባ ስለ ዝገበርካ ተኾኒንካ እንተለኻ ግን ኣድያ ከይዱ ኣብ ገደል ክኣትዉ እዮም ክብሉኻ። ገደል ክኣትዉ ክብሉኻ ከለዉ ከኣ ንሕና ኤርትራውያን ንሶም ኤርትራውያን ክልቴና ኢና ገደል ንኣቱ። እታ ናይ ቀደም ናይ ጀብሃ ሻዕብያ ከምታ ቀደም ዝበልናኩም 20,000 ሰራዊት ንሱዳን ኣእቲና 3,000 መንእሰያት ካብ ትግራይ መሊእና ዝሓለፍናዮ ተካልና ጸገምና 3 4 ወርሒ ንሱ ኢና ክነምጽእ። ንምንታይ ከምኡ ንኣቱ? Why don't we እቲ ቃላት ዓቢና ኢና ሎሚ ሎሚ ደቂ 60 ደቂ 70 ኮይና እስቲ ናይ ደቂ 20 ከድና ቃላት ንደግማ ኣለና ምኹናን። ስለዚ ኣነ እንታይ እየ ዝብል ዘለኹ እቲ ምስ ዕድሜና ምስ ተመክሮና ድሕር ኢልና እቲ ንጥቀመሉ ቃላት ንጥቀመሉ ክስታያት ንጥቀመሉ ምኹናን ናብ ምኹናን ኢድና ኣይነወጣውጥ። ኢድካ እንተወጣዊጥካ ኣለ ኢደ ከወጣውጠልካ ክልቴና ኢና ንተሃረም። ወይ ንስኻ ክትቀትለኒ ወይ ኣነ ክቀትለካ እየ። እንታይ ሞ ትርጉም ኣለዎ? ወይ ርእሰይ ክሰብረኒ ኢኻ ወይ ከዓ እግርኻ ክሰብረካ። ስለዚ እቲ ኣብ ነዊሕ ከዓ ኩሉ ነገር ብምርዳእ እንተኸይዱ ክንቀራረብ ንኽእል ኢና። ብምኹናን ጀሚርና ኣዲስ ኣበባ ከምዚ ስለ ዝገበርካ ምስ ኣብይ ተሓቢርካ ዘለኻ እሞ ኤርትራዊ ትሃርም ኣለኻ። እዚኦም ክኹነኑ ኣለዎም ክጠፍኡ ኣለዎም እንተኢልካዮም ተጥፍኦም ትኽእል ዲኻ? መን ኢኻ ንስኻ? ክንደይ ኢኹም ከስኻቶም ከምኡ ትብሉ ዘለኹም ብዕድመ ብዓቕሚ ብገለ? ስለዚ ደቅና ኮይም ደቅኹም ምዃኖም ከዓ ፍለጡ። ዝእረም በቲ ንወድኻ ዝወለድካዮ ወዲ ዝወለድካዮ ቆልዓ እውን ልዝብ ኢልካ ንዓሞ ዝወደይ ንዕሞ ዛጓለይ ክትብለን ከለኻ እምበር ንስኻ ከምዚ ገበርካ ባዕልኻ ትፈልጥ ተልካ ኪድ ባዕልኻ ትፈልጠካ ኣቦኻ እውን። ስለዚ ንጥቀመሉ ቃላት ኣተኣራርማና ሲ ዝሓለፈ ተመክሮና ንጥቀመሉ ኣሕዋት። ጀብሃን ሻዕብያን ንሕና 91 ኣይኮን ናፅነት ክመፅእ ዝግባኣና ነይሩ። ውግእ ሻድሻይ ወራር ክልቴና ኢና ዘፍ ክልቴና ከምዚ ዘፍ ንብል ክልቴና ዘፍ እዩ። ዋሕዲ ስለ ዝነበረና ግን ካልእ 10 ዓመት 9 ዓመት ቀፂሉ። ስለዚ ፕሊስ እዚ ምኹናን ዝበሃል ንስኻ እንተኾኒንካኒ ክኹንነካ እየ፣ ተሃሪምካኒ ክሃርመካ እየ። ስለዚ ልዝብ ኢልካ እንተመፂኻኒ ግን ልዝብ ቃላት ንጠቐም፣ ዝሓለፈ ተመክሮናን ዕድመናን ንጥቀመሉ እየ ክብል ደልየ። ጽቡቕ ሓው ታደሰ፣ ቁሩብ ምናልባት ተደናግርካ ዶ ኮይኑ ተሰሚዑኒ ኣብቲ ዘራርባ። ኣብዚስ ንኾንኖም ዝበለ ሰብ የለን። ምናልባት ንኸረም ነው እቲ ዝወሰድዎ ስትራቴጂ ግን ግጉይ ስትራቴጂ እዩ። ግጉይ ስትራቴጂ ድማ ሓንሳብ ኣወዳእንዎ። ግጉይ ስትራቴጂ ግጉይ ስትራተጂ ድማ ግጉይ እዩ ምባልሲ እንታይ ነውሪ ድልዩ ማለት እዩ? ኣነ ከምኡ ጌርካ እንድሕር ዘይኣሪምካዮ ኣበይ ኬድካ ኢኻ ክትእርሞ ደኣ? ንሕና እኮ ብግሩፕ ኣሕዋቶም ደቅና እዮም እዚኦም። ደቅና ዝገብርዎ ዘለዉ ስጉምታት ዝወስድዎ ዘለዉ ድማ ግጉይ ስትራተጂ እዩ። ካብ ዓንተብኡ ድማ እዚ ስትራተጂኦም እዚ ክእረም ኣለዎ ምባልሲ ኣበይ እታ ጌጋ ትገብራ? ታደሰ እስኪ ተመሊስካ ግለፃ እዚኣ። እወ፣ እንታይ ድመስለካ ታደሰ፣ ትኾነ ዘለኻ ጌጋ እዩ እንተልካኒ፣ እዚ እስኻ ኣብቲ ቃልሲ ነርካ፣ ኣብ 91 ዝፀናሕኩሞ ጌጋ እዩ፣ ዝፀናሕኩሞ ጉዕዞ እዩ። ኣነ ንሱ በዓል ትግምግሞ ትኾኑ፣ እቲ ሓደ ወፅእ ነቲ ሓደ ኩንን ከምዚ ጌጋ እዩ፣ ጌጋ ናትኩም። ሕጂ ኣክንዲ ከምኣ ትብለኒ ብድብድቡ ነዝን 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 ሕጂ ኣነፂረ ኢትዮጵያ ከምዚ ትሓስብ ኣላ፣ ኣብቲ ኣኼባኹም ብረት ንጅምር ትብሎ ከለኹም ነዚ ዘቲኹምሉ ዲኹም እንተልካኒ ግን ዋዕ ከምዚ ከሎ ኢለ ክዝትኽ ኢለ። ታደሰ ትጋገ ኣለኻ እንተልካኒ ኸ ዋዕ ኣንታ 30 ዓመት ኮለል ኢልካ ዳውን ዳውን ካልታ ኣምፅኣ እየ ክብለካ ከሎ። ኦኬ፣ ነዚኣን ነዚኣን ሲ ኦኬ ፀሊእኹም ኣለኹም፣ ስርዓት ኣብ ከም በፂሖም ኣለኹም። ነዚአን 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 ነጥብታት ኣብ ግምት እቲኹምዎ ዲኹም ናብ ብረት ክንከይድ ኢና ክትብሉ ከለኹም? ሓደ ኢትዮጵያ ኣብይ ትሰምዑ ኣለኹም ከምዚ ይብል እንታይ ኢኹም እንታይ ኮርስ ኣይተዛረብሉን ክንብላ ይክእል ኢና። ተዛሪቦምሉ እዮም፣ ሰባት እዮም። ግን ብኸመይ ኢኹም ሪኦም? ነዚ ህዝቢ ከተረድእዎ ድዩ? ስኽፍታ ኣለዎ እዚ ህዝቢ። ካልኣይ ንባዕልኩም ከ ንድሕነትኩም ኣብ ዘሎ እዋን ሲ ናይ ድሮንን ምስ ናይ ገለ እዋን ኣብ ደገ ከዓ ኮንኩም ኣብ ትሕቲ ፅልዋ ናይ ኢትዮጵያ ኮንኩም ከም ድላይኩም ዘይተመሓድሩ ሕጊ ሒዝኩም ከ ቫያብል ድዩ ጉዕዞኹም? ነዚ ከዘቲኹምሉ እንተልካኒ ግን ዋ እዚ ክንዝትየሉ ኢና ሕጂ ወይ ከዓ ዘቲናሉ ኢና ብከምዚ ክብለካ እየ። ኣብኣ ከለኻ ታደሰ ትኸዶ ዘለኻ ግጉይ እንተልካኒ ግን ኣብኡ ከለኻ ግጉይ ትብለኒ ኣለኻ። ኣነ ዝሓሸ እዩ ናተይ ኣተሓሳስባ ኢኻ ትብለኒ ዘለኻ። ኢጎይዝም ኣብ ሰባት፣ ኣባናቶም ሰባት ኢጎይዝም ኣለኒ። That's what I'm saying። ሕጂ ንዓቶም ደጊፍቲ ተቃውሞኦም ቁኑዕ እዩ። መንእሰያት እዮም፣ ተባታቲኾም እዩ ተበጊሶም ኣሎ። The way they are going ግን ሶም ገምጊሞ ዲም ኣይገምጎም ብኸመይ ሪኦሞ ኣይንፈልጥን። የስ፣ ኩላትና ዕቃበታት ኣለና፣ ኩሉ ህዝቢ ዕቃበታት ኣሎ። ሕጂ ነቲ ዕቃበታት ደኻ ክትገልፅ ዘለካ እምበር ግጉይ እተልካ ግን ኣነ ከዓ ናትካ ግጉይ እየ ዝብለካ፣ ናትና ግጉይ እዩ ስለ ዝበሉ ናብኡ እንታይ እያ መልሲ? ኦኬ፣ ወዲካ? ኦልራይት፣ የቐንየለይ ክቡር ሓው። ግርማይ ዘሚካኤል፣ ግርማይ ዘሚካኤል፣ ክቡር ሓው ናባኻ። ኦኬ፣ ስማዕ ዘለኹ? ብጣዕሚ። ኣነ ሓደ ክልተ ነጥቢ ከልዕል። ሓደ ብመሰረቱ ክንርድኦ ዘለና ሓደ ካብቲ ዓብዪ ኣዕኑድ ናይ ዴሞክራሲ፣ ንሕና ዴሞክራሲያዊ ስርዓት ስለ እተነፍገና ሓደ ካብቲ ዓበይቲ ክስታይና ንሱ ከዓ እቲ ናይ ምውዳብ መሰል ወይ right of association ዝበሃል እዩ። ስለዚ ብዙሕ ማሕበራት ምህላው፣ ብዙሕ ሰልፍታት ምህላው ኣይጠቕመና እንደኸውን ዝብል፣ ጠቕመና እንደኸውን ዝብል ካልእ ሕቶ ኮይኑ፣ ግን እቲ መሰል ዘይንፈግ መሰል እዩ። ዝኾነ ይኹን ሰብ እዚ መሰል እዚ ኣለዎ። ካልእ ምስ እዚ ኣተሓሒዝካ ስታይ ትብሎ ትኽእል፣ ግን ኣብዚ ምንቅስቃሳቱ ዝኾነ ይኹን ኤርትራዊ ስጋብ ዝኾነ እሞ ንኤርትራ ኣይጠቅምን ይኸውን ዝበልካዮ ወይ ንኤርትራ ጎዲእ ዝበልካዮ ግን ከከምቲ ምዕብልና ናይቲ ነገር ምኽሪ ድዩ፣ ተግሳፅ ድዩ፣ ንሕድና እውን ስታይ ክንገባበር ኣለና ክኸውን ይኽእል እዩ። ግን በቲ ዝለዓለ ኣይጅመርን እዩ ይብል ኣነ። ከከምቲ ኩነታቱ እናማዕበለ ብዝኸደ ብኡ ደረጃ ከዓ እቲ ምኽሪ ስታይ እንዳበለ ይኸይድ ማለት እዩ። ካልእ ብዙሕ ነገራት ኣብ ታሪኽና ዝተፈፀሙ ፍጻሜታት ኣለዉ። እዞም ፍጻሜታት እዚኣቶም ኣብ ልዕሊኦም ፍርዲ እንተ ደኣ ክትፈርድ ኮይንካ ከም ፍጻሜ በቲ ናይ ሽዑ ኩነታት ኢኻ ክስታይ ከተብሎ ትኽእል እምበር በዚ ሎሚ ዘለና ኩነታት ብኡ ይኮንና ንስታይ ንብሎ። እቲ ኣብኡ እተራእየ ጌጋታት ግን ከም ጌጋታት ሎሚ ከይንደግሞ ክንጥቀመሉ ንኽእል ኢና። ምክንያቱ ትማሊ ናይ ትማሊ ጌጋ እንተ ደኣ ሎሚ ገዚኡካ እሞ ዘይተፈዊሱ ጽባሕ እውን እንደገና ብናይ ትማሊ ኢኻ ክትሳቐን። ስለዚ እዚአን ክንሪአን ዘለና ነገራት እየን። እታ ሳልሰይቲ ነጥቢ ቅድም ኣቢላ እውን ተላዒላ ነይራ። ንሕና እዚኣ ጌርና እንዲና ኣይጠቐመትን፣ እቲ ገይሩ እንድዩ ኣይተሰርሐን፣ እዚ ከምዚኣ እኮ እያ እታ ዕንቅፋት ዝብል፣ እዚ ትኽክል ኣይኮነን። ንሕና ኣብ ውሽጥና ስለ ዘይተለወጥና ጥራሕ። ምክንያቱ ብዙሓት ንክልወጡ ቅድም እቲ ውልቀ ሰብ ኣብ ውሽጡ ክልወጥ ኣለዎ። ምክንያቱ እቲ ኮምፖነንት ናይቶም ብዙሓት ንሱ ስለ ዝኾነ፣ ካብኡ ስለ ስታይ ዘብሉ። ሕጂ ትምልስ ኢልና ምሕዝነት፣ ኪዳን፣ ገለ መለ ገለ እንዳበልና ከድና ኢና። ኩሉ እዚ እቲ ኣወዳድባ ቀድም ኣቢሉ ተጠቒሱ ነይሩ። ንሱ ይኮነ ዘይሰርሐ፣ እቲ ሰብ እዩ እቲ ዘይሰርሐ። ነዚ እውን እንተኾነ ብዙሕ ግዜ መንግስቲ ኣብ እውን ጠቒሱ ይኸውን። ድሕሪ ኣየናይ እቲ ዓመተ ምህረት ክሕዞ ይክእልን፣ ግን ኮፍ ኢልካ እንታይ እዩ ተረኺቡ፣ እንታይ እዩ ዘብፅሓና ተባሂሉ ፍተሻ ተገይሩ ማለት እዩ። ተውሲፍ ወይ ዳያግኖሲስ ተገይሩ ገለ 20 ዝኾነ ነጥብታት፣ እዚ ነጥብታት እዚ እዩ ኣብኡ ዘየብፅሓና ዝብል እዩ ተረኺቡ እቲ ስታያት እምበር፣ ባይቶ ስለ ዝኾነ ወይ ምሕዝነት ስለ ዝኾነ ወይ እውን ስታይ ስለ ዝኾነ ዝብል ኣይተረኽበን። ግን ንዕኡ እዚ ከዓ ኣይተፈጸመን እንደገና። ስለዚ ስለ ዘይተፈጸመ ከዓ ይስዕብ ኣሎ እቲ ነገር። እሱ ስለ ዝኾነ ከዓ ኣብዚ ተመክሮና እንተደኣሪእኽና ናይ ተበግሶታት ማዕለያ ዘብሎም ተበግሶታት ከዓ ክብገሱ ጀሚሮም። እቲ ሓደ ከይሰለጠ፣ እቲ ሓደ ከይስታይ ከይገበርካ፣ እቲ ሓደ ሕጂ ከምዚ ንቅድሚት ገጽካ ምህዳም ዓይነት ኮይኑ፣ ወይ እውን ሰብ ኣብ ዒላ ጥሒሉስ ካብቲ ዒላ ንክወፅእ እግሩ ፋሕተርተር የብል እሞ መሊሱ ይኹዕት። ስለዚ እንዳመሰ እንዳኸደ እንዳጠሓለ ይኸይድ። ከምኡ ዝኣመሰለ ኩነታት ኢና ኣጓኒፉ ዘሎ። እዚ ኢለ እንታይ እዩ ንሕና እቲ ናይ ዓወትና ስትራቴጂናስ እንታይ እዩ ኢልና እንተ ደኣ ሓቲትና፣ ከም ኣብ ደገ ዘለና ክልተ ስራሓት እየን ዘለዋና። ሓደ እቲ ኣብ ውሽጢ ዘሎ ህዝብና፣ ህዝብና ክንብል ከለና እንኮላይ እቲ ሰራዊት እውን ኣካል ናይቲ ህዝቢ፣ እዚ ከመይ ገይሩ ይለዓል፣ በቲ ዘሎና ዓቕምታት፣ በቲ ዘሎና ፋሲሊቲስ ንዕኡ ስታይ ምግባር እዩ። ምልዕዓልን ከም ዝውደብ ምግባር እዩ። እቲ ካልኣይ እውን ኣብ ወፃኢ ስለ ዘለና ናይ እዚ ናይ ኤርትራ ጉዳይ ወይ ናይ ህዝቢ ኤርትራ ሕቶ ኣብ ኣህጉራውያን ማሕበራትን ይኹን ሃገራት ይኹን ጸለውቲ ሃገራት ይኹና ናይ ከባቢናን ናይ ከባቢናን ይኹን ወይ እውን ናይ ዞናና ይኹን ናይ ዓለም ይኹን ኣብዚታት ጉዳይና ምብጻሕን ናቶም ደገፍን ናቶም ተጽዕኖ ከዓ ምድላይ እዩ። እዚአን ክልተ ስራሕ ንሰርሐን ዘሎና እንተ ደኣ ኢልና ኣይንሰርሐን ኢና ዘለና። ሓደ ኩሎም መብዛሕቶም፣ ኩሎም እኳ ከይብል መብዛሕቶም እቶም ዘጋጠሙና እታ ናይ ደገ ኣፍ ደገታት ናይቶም ናይ ወፃኢ ዴስክ ሒዞም ዘለዉ፣ ናይቲ ከባቢና ወፃኢ ዴስክ ሒዞም ዘለዉ ይኹኑ፣ ወፃኢ ጉዳያት ሚኒስትራት ይኹኑ፣ ወይ እውን እተን ናይ ከምኡ እውን እተን ማሕበራውያን፣ እተን ሲቪካውያን፣ እተን ዘይመንግስታውያን ማሕበራት እውን ከተምቲ ኣድራሽአን ኬድካ ምርካብ ጉዳይካ ምንጋር እዩ። ሽዑ ናቶም ደገፍ ናቶም ተፅዕኖ ከዓ ክገብሩ ስታይ ተብል ማለት እዩ። ኣብዚ ክንደይ ካብዘን ውድባት እዮም ነናተን ናይ ወፃኢ ጉዳይ ኣሎና፣ ኩለን ከዓ ይኸዳ። ወረ ሓደ ግዜ እቲ ሓደ ክወፅእ እቲ ሓደ ዝኣቱ እውን ተረኺቡ ኸውን እንድዒ፣ ተረኺቡ ይኮንኩን ዝብል ዘለኹ። እተን ዝወሃባ መልሲ ከዓ ሓደ ኮይንኩም ዘይትመፁና፣ ነቲ ጉዳይ ኣብ ክንዲ ከም ሰብ ጉዳይ ዘለዎም ዓቢ ጉዳይ እዚ ናይዚ ህዝቢ እዚ ኣብ ክንዲ ብግቡእ ተፅዕኖ ክገብርሉን ደገፍ ክገብርሉን ኣብ ከምኡ ኣብ ክንዲ ዘብፅሓና እቲ ገባብ ኣካያይዳና ኣብ ምድኻም ናይቲ ጉዳይ፣ ኣንደርማይን ናይ ምዃን ናይቲ ጉዳይ ይኸይድ ማለት እዩ። ምክንያቱ እስኻ ትመፅኦ ድሓር ሓደ መፅኦ ድሓር እቲ ካልኣይ መፅኦ። ሓደሽቲ ውድባትን ሓደሽቲ ማሕበራትን ኣብ ዝተፈጥራ ከዓ ብኡ ደረጃ ከዓ እቲ ረስኒ ናይቲ ኣፍ ደገታት ምኩሕኳሕ ዝኸይድ ሓደ እዚ እዩ። ኣብዚ ፌለር ኣሎ ማለት እዩ። እቲ ካልኣይ እንደገና ብከምዚ ብብቱን ወገን ከዓ ኩሉ ግዜ እቶም ዋላ እውን ኣብዚ ሕጂ ሓደ ሓውና ወይ ወድና ክኸውን ይኽእል ይብለና ነይሩ። ኣብ ውሽጢ ሳብቲ ሰራዊት እዚኣቶም ጎቦ ተሎ ኢኻ ትፅግዖ እምበር ንነብሶም ከፀግዑ ዘይክእሉ ከመይ ጌርና ክንፅግዖም ዝብሉ ንብል ኢና ክብል ፀኒሑ። ሓቁ ዘይበሃል ኣይኮነን። ምክንያቱ ብሓደ ስለ ዘይዝዛረብ፣ ብሓደ ድምፅና መልእኽትና ስለ ዘይነሕልፈሎም እዚ ኩነታት እዚ እውን ኮይኑ ኣሎ ማለት እዩ። ሕጂ እቲ እዚአን እንተ ደኣ ኮይነን ኣብዚ ከባቢና ከዓ ንሰን እየን እተን ዝግበራ። እንተ ደኣ ርኢናዮም ኮይንና እቲ ሓንቲ ካብ ንሕና ካብኣቶም ፍልይ ንበል። ሕጂ ኣብዚ ከባቢና ሓደ ክልተ ምስላታት ወይ ከም ምሳሌ ዝወደቑ መንግስታት ክንወስድ ንኽእል። ትማል ትማል ናይ ሲርያ ናይ በሻር ኣሰድ መንግስቲ ካብ ስልጣኑ ስታይ ኣቢሉ እቶም ዝነበሩ ውድባት ንሳቶም እዮም። እቶም ቅድም ክበኣሱ እንከለዉ ንሱ ብልዕሊኦም ዝተዓወተ ንሳቶም እዮም። እቲ ሓንቲ ዝፈትሕዋ ኩሉ ፍልልያቶም ኣወንዚፎም ዋላ እውን ኣብ ሓደ ፅላል ኣይምፅኡ፣ ኣብ ክልተ ድዮም ኣብ ሰለስተ ፅላል እዮም። ዋላ ኣብቲ ክልተ ሰለስተ ፅላል ኮይኖም እቲ ዝደፍእ ዝነበረ ንቅድሚት ይድፋእ ኢሎም እታ ሓንቲ ዝገበርዋ ኣብዘን መንግስታት እዚኣተን ነቲ ዝነበረ ሰራዊት ኣልጊስካ እንደገና ሰራዊትካ ሒዝካ። ንሕና እዚ ክስታያት እዚ የብልና። እቲ ኣብኡ ዘሎ ህዝብን እቲ ኣብኡ ዘሎ ሰራዊትን እዩ ምስ ህዝቡ ደው ከም ዝብልን እቲ ህዝቢ ከዓ ምስ ጉዳዩ ደው ከም ዝብልን ክንገብሮ ዘለና። ስለዚ እዚአን በዚ ክልተ ክስታይ ናይ ዘይምኻድና እምበር እቲ ኣወዳድባ ወይ እቲ ስም ናይቲ ፅላላት እዚ ኣይኮነን እቲ ፀገም። ሕጂ እምበኣር በታ ሓንቲ እስከ ክንጅምር። እቲ ፅላላት ናይ ምፍጣር ይኺድ፣ ፅቡቕ፣ እቲ ክፍጠር ዝከኣል ይፈጠር። ግን ንወፃኢ ዝዛረብ ናይዚ ኩሉ ናይዚ ተቃውሞታት እዚ ሓደ ሓይሊ ዕማም ክንገብር ክንክእል ኣለና። እዚ ሓይሊ ዕማም እዚ ኣትሊስት እሰን ከኣተን ዝገብረን እንታይ ጉዳይ ናይ ህዝቢ ኤርትራ እዩ ናብ ስታይ ዘብፅሕ። ናይ ውድቡ ይኮነን፣ ናይ ሰልፉ ይኮነን፣ ናይ ማሕበሩ ይኮነን። ስለዚ እታ ዝተሓተት ክትግበር ትከኣል ከኣ እያ እዚኣ። ብከምዚ ዓይነት ክትሓዝ ኣለዎ እምበር ኣነ ዝለወጥና እንተለወጥና ከምዚ እንታይ እዮም ዝብልዎ ኣምሓሩ እንታይ ጉልሻ ድዩ ምልውዋጥ ፀብሒ ኣይመጥርን እዩ ዝበሃል። ዋላ ዝቀየርና እንተቀየርና ንሕና እንተ ደኣ ዘይተለዊጥና ውሽጥና ከነምፅኦ እንኽእል ለውጢ የለን እምበር ናይ ውደባ ጉዳይ ኣይኮነን። ስለዚ በዚኣ ክዓፁ ዘረባ ዕቑባይ የቐንየለይ። ፅቡቅ ግርማይ፣ ያ ፅቡቅ መግለፂ፣ ደስ ዝብል። Thank you ክቡር ሓው። እሞ ክቡራት ኣሕዋት መተሓሳሰቢ ክህብ እንደ ዝደልየ ዘለኹ ኦልሞስት ክንደይ 4 ሰዓትን ፈረቓን ዳርጋ ተቐራሪብና ኣለና ካብ ንጅምር። እሞ ኣብ በርሀ ዕቑባዝጊ ክውድእ እየ። ካልኦት ድሕሪ በርሀ ኢድኩም ሓፍ ተቢልኩም ሲ ደይሃብካና ከይትብሉኒ ተሓሳስብ ኣለኹ። ኣብርሃም እያሱ፣ ክቡር ሓው፣ ናባኻ። ዕቑባይ፣ ነዊሕ ገይረ ነይረ ኣነ ካብ ዘልዕሎ። እዋ፣ ኣነ ሪኣ ነይረ እንዲ ኣውሪድካያ መሲሉኒ እኮ። ስለምንታይ ኣውርዶ ዝብል ምልክት ስለ ዝመፀኒ ኣውሪደያ። ኦ ኖ ኖ፣ ኣነ ኣይሃብኳን መቸም። ኦኬ፣ ናባኻ በል፣ እስኻ ኸዓ በል መብራቱ። ግርም፣ እስኻ ውሰዳ። ናተይ ጉድለት እዩ ከማን ክዝክረካ ነይሩኒ፣ እወ ኢድካ ከቢድካ ክብለካ ነይሩ። ንሱ ሲ ንኩሉ ኢኻ ትኣሉ ዘለኻ። ኣነ እውን ካብቶም ካልኦት ብሉፅ ኣለኒ ማለት ኣይኮነን፣ ጥራይ ሲ ነቲ ዝስምዓኒስ ምስታፍ ማለት እዩ እምበር ካልእ ኣይኮነን። እወ፣ ብዙሕ ኢና ንብል ዘለና፣ ግዳ እቲ ኣነ ክሪኦ ዝኽእል ሲ ብዙሕ ተፈቲኑ፣ ነቲ ተፈተነ እማ ንዕኡ ዝኸውን ፍታሕ ኣይተረኽቦን። ልክዕ ብኡ ምኽንያት ከማን ካብ ጀብሃ ጥራይ ካብ ንወፅእ ከማን ካብ ሜዳስ ክንደይ ተፈላለየ ጉዕዞታት ከይዱ፣ ገና እማ ካብኡ እናገደደ እናገደደ ተለይ ኮይኑ እምበር እናተኣረመ ዝኸይድ ዳርጋ ኣይረኣናሉን። ዘይተኣስረ ማዕዶ ወይ ድማ ኣብ ደንበርበር ኣለና። እዚ እቲ ናይ ኢሳያስ ዕንወት ድማ ይቕፅል ኣሎ ዘሎ እምበር ኣይንክን እዩ ዘሎ። እሞ ነዚ ክልቲኡ እዚ ርኢና ሲ እንታይ እዩ ጎዲልና ዘሎ እዚ ቃልሲ ንክዕወት? እዚ ኣነ ከም ርእይቶይ ማለት እዩ እምበር ብሉፅ ካብ ካልእ ኮይኑ ማለት ኣይኮነን። ግዳ በቲ ዝመስለኒ፣ በቲ ትዕዘቦ ካብ ገለ ብዙሕ ዝረኣኽዎን ሓደ እንታይ ኣሎስ ናይ ሓባር ጉዕዞ ብናይ ሓባር መሪሕነት ህዝቢ ብህዝቢ ዝተመርፀ፣ እዚ ድማ ዝኾነ ህዝቢ ዘይኮነስ እቲ ናብዚ ሓርነታዊ ቃልሲ እዚ ናብ ለውጢ ዝኣምን ዘበለ ኣብ ሓደ ተኣኪቡ መደብ ዕዮታት ንዘዕውቶ ኣውፂኡ ብድሕሪኡ ንዕኡ ዘካይዱ ምርጫ ተኻይዱ እቲ ጉዕዞ ንሕና ማ እቶም መረፅቲ ከማን ነቶም ተመርፁ ዝተዋህበና ግደ ክንገብሮ ዘለና እናሰማዕና እናኣዘውተርናን ካብ ግዜ ናብ ግዜ ከነጉዕዞ ከነዕውቶ ከነሳልጦ ንኽእል። ብዝተረፈ ሰብ ወይ ድማ ኮሚኒቲ ዘይተሓወሶ ኮሚኒቲ ፓርቲሲፔሽን ዝበሃል ሓደ ካብቲ ቀንዲ ኪ ኣብ ዝኾነ ማኔጅመንት ብሕልፊ ኣብ ፓብሊክ ሰርቪስ ድሕሪ ኮይኑ ድሕሪ ኮሚኒቲ ድሕሪ ተዘይተሳቲፍዎ ዋላ 11 ምሁር ምፃእ ሊቕ ይኹን ዋላ ብዙሕ ስትራተጂ ውፅእ ክዕወት ኣይክእልን እዩ። ስለምንታይ ነቲ ኮሚኒቲ ዘዕግቦ ኣብ ልቡ ዝኣቱ ምስ እተምፃሉ ጥራይ ዝስዕበካ። እዚ ንገዛእ ርእሱ ከማን ተፈቲኑ ብንእሽተይ ከማን ንፍቶ ነርና ኢና ኣብ ሜዳሲ። ሓደ ኤግዛምፕል ባዕለይ ንገዛእ ርእሰይ ኣብ 78 ካብ ህዝቢ ናብ ህዝቢ ዝብል ናይ ህዝባዊ ሕክምና ምስ መፀ ባጋ ናብ ኩለን ነተን ከባቢ ዘለዋ ዓዲ ዓዲ እናኸድና ናቶም ባዕሎም ዝመርፅዎ ወከልቲ ሽማግለ ገይሮም ክመርፁ ካብኡ ናይ ሓባር ኩለንተን ወረዳ ተኣኪበን እንታይ ይደልያ፣ እንታይ ይፅበያ፣ እንታይ ንዓና ምኽሪ ክህባ ብዝብል ምስ ኣውፀናለን ነቲ ናይ ኣብ ኮሚኒቲ ዝወሃብ እቲ መድሃኒት ዝነበረ ከማን ብቀይሕ መስቀልን ብገለን ዝያዳ ዝመፀ ስለ ዝመፀ እሞ ሓንሳብ መፂኡ ምእንቲ ከይሃልቕ ተባሂሉ ብውሑድ ዋጋ መብዛሕትኡ ኩሉ ክሳተፈሉ ዝኽእል ነቲ ዘይክእል ድማ ሽማግለ ዓዲ ከካብቲ ዓዲ ዝመፆ ናቶም ወረቐት ሂቦሞም ከም ዘይክእሉ ብኡ ነፃ ክንህብ ከይድና እቶም ሽማግለ ዘሎ ናህና ጉድለት እንተልዩ ከማን እናመፁ ይሕብሩና። ነቲ ዝጌጋና እናኣረምና ነቲ ንዕኦም ዘዕግብ ነቲ ንዓና ዘዕግብ እናገበርና ማ ንጓዓዝ ነርና። ፅቡቅ ለውጢ ምፅኡ እቲ መድሃኒታት ከማን ክሃልቕ ኣይከኣለን። ብኡ ንጓዓዝ ነርና ማለት ስጋዕ እዛ ውድቀት ናይ ዝመፀና። ኣብ ካልእ በብዓይነቱ ከማን ኣብ ዋላ ኢንተርናሽናል ናይ ኮሚኒቲ ፓርቲሲፔሽን ሓደ ካብቲ ዝዓበየ ናይ ማኔጅመንት ጉዳይ ንዑ ዝሪኦ ሓደ ኣነ ሊቀ ኢሉ ስኡ ኢሉ ባዕሉ ኣውፂኡ ድሕሪ ሂብዎ ክቕበሎ ኣይክእልን እዩ። እቲ ዝቕበል ክኣምነሉ ኣለዎ፣ ክዓግብ ኣለዎ ንክሳተፎ። ሕጂ ንሕና ከማን በብዓይነቱ ኩሉ ግዜ ይፍትና እንደ ውድባት ወይ እዞም ውድባትና ፍትና እንደ ዘይፈተና መዓዝ ኮይነን ግዳ ገና እቲ ንኩሉ ዘዕግብ ኣይተረኽበን ስለ ዝኾነ ደኣሉ እምበሪ ተፀሊኡ ይኮነን እቲ ብሓደ ተጠርኒፍካ ምቅላስ። ግዳ ኣይረኸብናን ኣለና ታርገት እንታይ እዩ ተጎዲልና ዘሎ ኣብ ከምዚ ገና ዘቐፅለና ዘሎ። ነዞም መንእሰያት ከማን ልክዕ እዩ ኣብ ተፈላለየ ተመክሮ እዩ ዘለና። በቲ ብዕድመ በቲ ናትና ህላዋት ዝነበረን ንሕና ብገድሊ ኢና መፅና። ንሶም ግዳ ካብ ገዝኦም እዮም መፅኦም። ካብ ገዝኦም ከማን ክወፁ ከለዉ ፍታ ወተሃደር እውን ተገዲዶም እዮም እምበር ብፍታው ኣይኮኑን ወፂኦም። እዚ ኩሉ ሽግራት ማሪኦም መፂኦም። እቲ ግፍዒ ናብኦም ይወዲቑ። ንሕና እኳ ዳርጋ ናፍቆት እዩ ዘለና እምበር ሓራ እኳ ኢና ወፂና። ግዳ ንሳቶም ብፍቶቶም ኣይወፁን። ኣብዚ ከማን ንዕኡ ተዳልዮም ኣይፀንሑን። ኣብዚ ሽግር ኣሎ። እዚ ምስ መፆም ከማን መሊሾም ናብ ዓድኻ ዝጥመቶ ኩነታት በፂሖም ሕጂ ማለት እዩ። እዚ ክገብሩ ከለዉ ከማን ኣብ በቦትኡ ናይ ሓባር ምትእኽኻብ ነይሩ እንድዩ፣ ዋላ ካብቶም ናይ ቀደም ዝነበርና ንሳቶም ዘለዎን። ግዳ እውን ክንሪኦ ከለና ድሕሪ ኣነ ከም ዝዓዘብኮን ገዛእተይ ኣብ ቶሮንቶ እንዲ ነይረ። ሓያለይ ተጋደልቲ ነርና ኢና። ርኢናዮ ዘይንፈልጥ ብብዝሒ ናይ መንእሰያት ተሳቲፎምና። ግዳ ኣብኡ ክንዕዘቦ ከለና ነንሕድሕድና ኣልና ንቀባበሉ ነርና ነቲ ዘረባ እምበሪ ንዓቶምስ ግደ ከማን ቁሊሕ ኣይንብሎም ነርና። ምልክታት ናይ ፍራስትሬሽን ከማን ከርእዩ ጀሚሮም። እንታይ እዚኦም ክሰምዑ ዘይክእሉ እዮም ድብል ዳርጋ። ሕጂ እውን ኮይኑ ባዕሎም እዚ ዓዲ ምስ መረሮም ነዚ ስጉምቲ እዚ ናይ ብርጌድ ንሓመድ ዝብል ምንቅስቃስ መፅዩ። ግዳ ቅድሚ እዚ ምንቅስቃሱ ኣነ ናይ ብሓቂ ንሳቶም ነቲ መረረ ከም ዘለዎም ንለውጢ ከም ዝፅበዩን ኣብ ኒውዮርክ ኣብ 2018 ገለ እቲ ዓብዪ ኣብ ናይ ዩናይትድ ኔሽን ድሕሪ ናይ ጀነቫ ዝነበረ ብብዝሒ መንእሰያት እዮም ኣብኡ መፂኦም ነይሮም። ኣብቲ ግዜ እቲ እቶም ሽማግለ ናይ ኒውዮርክ ነቲ ኣብቲ ሰልፊ ክንሕዞ ዘለና ናይ ባንዴራ ምግባር መፅዩ ባጋ ንክልቲኡ ውድባት ደዕግብ ኢሎም ናይ ክልቲኡ ውድባት እዚ ሓንቲ እዛ ናይ ዕላዊ ናይ መንግስቲ ሕጂ ዘላ እታ ናይ ቀደም ናይ ፌደሬሽን ኣቀሪቦም ነቶም መንእሰይ ኣልዕሉ በል ተባሂሎም በጀካ ነዛ መለይ ፈፂሙ ነቲ ኣደልዕላ ተሳኢኑ። ሕጂ እንታይ ማለት እየ? እዚ ሕጂ ጀሚሮሞ ዘለዉ ሕጂ ይኮነ እቲ ቃልሲ ጀሚሩ እዚኦም ኮለጋና ጀሚሮም እዮም ንዕኡ ተበጊሶምሉ እዮም። ግዳት ናይ ተመክሮ ጉድለታት ስለ ዘሎ ምስቲ ናይ ዕድመን ንሱማ ናህና ሓገዝ ናህና ግዴታን እዩ። ከመይ ጌርና ምስኦም ተፀጊዕና በብዘዝረኣናሉ ክንሰኹዓሎም ንሳቶማ ዘይእረምሉ መንገዲ የለን። እምበር ከም ዝበልኩምዎ ቁኑዕ ኣለኹም። ኣነ ንገዛእተይ ናብ ሓቂ ትመረኒ እያ። ከምዚ ትግራይ ትዕወት ወይ ገለ ክብሉ ከለዉ ወይ ኣነ ብከምዚ ኤርትራዊ ብከምዚ ትግራይ ክብሉ ከለዉ ኣይወሓጥልናን። ስለምንታይ ኣብ ታሪክና ከውን ዋላ ብወለድና ከማን በባሓጎታትናን ከምኡ ዝበሃል ኣይነበረን። መን ኢኻ ወዲ መን ኢኻ ኣበይ ዓድኻ ዝኣሉ እምበሪ ካብ ኤርትራ ሓሊፍካ ንካልእ ንህቦ ኣይነበረናን። ሕጂ እዚ እውን ንሕና ንዕኡታት ነቲ ጉድለቶም እናኣረምና ክንከይድ ኣለና። እታ ቀንዲ ደምፀህኒ ሕጂ እንታይ እየ ዝብል ኣለኹ፣ ነዚ ኩሉ ናይ ደላይ ፍትሒ ዘሎ ንለውጢ ዝኣምን በብዞንኡ ተመዝጊቡ ኣብቲ ምርጫ ንዝወዳደሩ ባዕላቶም ክቃርእቶም ይኽእል ዝበሉ ኣነ ከም ዝወዳደሩ ይቕረቡ። ከምዚ ልክዕ ናይ ቀደም ናይ ፓርላማታት ምርጫ ትገብሮ ንዖም ንሕና ከማን ዝኾነ ንሳ ንሕማቕ እውን ክትመርፅ ኣይትኽእልን ኢኻ እኳ ዝመስለካ ደኣልካ ትመርፅ ንፉዕ ኢልካ እምበር ካልእ ኣይትገብርን ኢኻ። ሕጂ ብከምዚ ጌርካ ድሕሪ ተሳቲፍናዮ ኩላህና እሞ እቲ ምኽሪ ዘለና ናይ ተመክሮታትኒ ንዓኣቶም ናብቲ ግቡእ መንገዲ ናብቲ ንብሎ ዘለና ወይ ናብቲ ክኸውን ዘለዎ ክንመርሖም ከነዕውተን ንኽእል ኢና በሃላ እየ። ብዝተረፈ ዝተዛረብና ዝተዛረብና ብላሽ ክኸውን እዩ። ሓንቲ ትዝከረኒስ ኣላ ሓደ ላዕለዋይ ኦፊሰር ነይሩ ከረን ምስ ሲቪልያን እዩ በቂ ዝፈቱ ዕላልታ ንእሽተይ ዘላቶ ኣብ ባር እስቲፋኖስ ሓንሳ ሓንሳብ ክፃወት ከሎ ሓደ ነገር ባህ ተደየሎስ ዝም በል መላስ ብቻ ይብሎ። ሕጂ ድማ ንሕና ድበልና ተበልና ድሕሪ ኣብቲ ቀንዲ ዘይመፃና ተኮይንና ብላሽ ኣትተርፍ። ስለዚ በጃኻትኩም እቲ ከዕውተና ዝኽእል ተመራሚርና ሓሲብና ኣብዚ ናይ ከምዚ ንኩሉ ዘሳትፍ ጌርና መንገድና ጉዕዞና ንቐፅል ንክብል እየ። ብዝተረፈ ይቐነለይ። ስለምንታይ ብዙሓት ምሁራትን ተመኩራትን ከም ዘለዎ ፈልጥ እየ፣ ሰሚዐ እየ ከመን። ጽቡቅ፣ ጽቡቅ። ሓው መብራህቱ፣ ካብታ ኣገላልጻኻ ካብ ዝወሰድኳስ ኣብቲ እንነብረሉ ዘለና ዓድታት ቃልስና ኣብኡ ነሐይል። መንእሰያት ተልዮሞ ድዮም፣ ዓበይቲ ተልዮሞ ድዮም፣ ኣሐይልና ከመይ ጌርና እቲ ምጥርናፍና ከነደልድል ዘለዎ ኢኻ ኢልካ እሞ ጽቡቕ ጽቡቕ መግለጺ እዩ። ኣብርሃም እያሱ ሕጂ ከፊትካዮ ኣለኻ፣ ናባኻ ክቡር ሓው። ኦኬ፣ ኦኬ። መጀመርያ ንኩልኹምን ንኩልኽንን ሰላም እብል። መቸም ኩሉ ይበሃል ኣሎ እንድዩ፣ ግን ድሌት ናይ ኩልና ስለ ዝውስኖ ኣብ ሓደ ክንመጽእ ኣይከኣልና። እቲ ስትራተጂ መቃለሲና ሲ ንዓይ ከም ዝርድኣኒ ንክብርን ረብሓን ዝተጨቆነ ህዝብና እምበር ንዓና ንግላዊ ረብሓና ኣይኮነን ኢለ እየ ዝኣምን። ስለዚ እቲ ሕሉፍና ከኣመይ ንመጻኢና ክከላኸለልና ኣይክእልን እዩ። ሃገርና ከኣ ካብ ሎሚ ጽባሕ ንክሕሻ እንተኮይኑሲ እቲ ንሕና ደለይቲ ፍትሒ ኣብ ሓደ እንመጸሉ ኣገባብ እንድሕር ድሌት ደይ ጌርና በየናይ ኣገባብ ኢና ነቲ ሕብረተሰብ ክንሕግዞ እንኽእል ዝብል እዩ ንነብሰይ ይሓትት። ካልእ እውን ከምኡ እንታይ ይርድኦ ንክብል ጥራሕ እየ። ኣነ ክዛረብ እንተኮይነሲ ከም ኤርትራዊ ዜጋ ጥራሕ እየ። ኣብ ጉዳይ ሃገረይን ህዝበይን ፖለቲካ ስለ ዝምልከተኒ ጥራሕ እየ ዝዛረብ። ስለዚ እቲ ንኩልና ዝሓይስሲ ብሓባር ኮይንና ንምግባር እንታይ እዩ ዝዓግተና ንክብል እየ። እሞ ፖለቲካ ከዓ መይሲ ንሓባር እዩ ዝሰርሕ እምበር ንግላዊ ንጉጅለ ክሰርሕ ኣይክእልን እዩ። ስለዚ እንተ ደኣ ፖለቲካ ሓባር ኮይንና ክነካይድ ነቲ ረብሓን ክብርን ሓባር ናይ ሃገርና ኢና ክንጥምት ዘለና እምበር እቲ ወድዓዊ ኩነታት ሕጂ ዘሎ ናይ ዓለም ኩነታት፣ እዚ ግሎባላይዜሽን፣ እቲ ቅድም ማርክሲዝም ገለመለ እዚኢታት ኣይኮነን። እዛ ሃገር እዚኣ ትሃሉ ዶ ኣይትሃሉ፣ ኣብ ህልውና ናይ ሃገር ሕጊ እውን ኣይትጽበየሉን ኢኻ ዝብል እሙንቶ እዩ ዘለኒ ነው። ስለዚ ካልእ ሓሳባት እንተ ደኣ ደየሊና ኮይኑ ነፍሲ ወከፍና ብሓባር ከየቃለስና ዝኽእል መንገዲ የለን። እታ ሃገር ናይ ኩልና እያ፣ ሕጊ ዝግበር ናይ ኩልና እዩ፣ ስርዓት ዝምስረት ናይ ኩልና እዩ፣ ፍትሒ እንተኮይኑ ንኩልና ዘገልግል እዩ። መሬት እንተኮይና፣ እቲ ህዝቢ እንተኮይኑ ናይ ሓባር እዩ። ስለዚ ኣብዚ መሰረት ወይ ማእከል ዝገበረ እንድሕር ጌርና እንታይ እዩ ድፈልና? ስለምንታይ ኢና በበይንና ክንቃለስ እንመርጽ? ንረብሓ መን ኢኸ? ኣነ ክቃለስ ከለኹ ብዝኾነ ሲ እቲ እንታይ እየ ክገብረሉ ነቲ ሕብረተሰበይ? ወይስ ነቲ ፍልስፍና ናተይ ወይ ሓሳብ ኮንሰፕት ናተይ ንኽዕውት እየ? ኣብዚ ማለት ሲ ካብ ነዊሕ ጀሚርና ኣብዚ ነርና ኢና፣ ግን ጋዕ ሕጂ ክርዳእኒ ይከኣልን። ስለዚ ሓበሬታ ክንረክብ እንተኮይንና እውን ኣብ ውሽጥን ኣብ ከባቢ እቲ ጂኦፖለቲክን ጂኦስትራተጂን እንብሎ ኣብ ከባቢና ክንህሉ ኣለና። እዚ ግን ብኩልና ዝጽናዕ እምበር ብጉጅለ ብውድብ ገለ ዝጽናዕ ኣይኮነን። ኢንፎርሜሽን ክረክብ ይኽእል እዩ፣ ግን ብምሉኡ ንኸተጽንዖ ናይ ሓባር ሓይሊ የድልየካ፣ ናይ ሓባር ሓንጎል የድልየካ፣ ናይ ሓባር ድሌት የድልየካ። ስለዚ ዝተጸንዐ ህዝቢ ኤርትራ እምበር፣ ማለት እቲ ዝተወጽዐ ሲ ህዝቢ ኤርትራ እዩ። ስለዚ ዝተጠልመ ኣብ ረፈራንዱም ህዝቢ ኤርትራ እዩ። ስለዚ ከም ውድብ ይኹን ምንቅስቃስ ይኹን ህዝባውያን ማሕበራት ይኹና ካልእ ይኹን ብዘየገድስ ኣብ ሓደ መጺኡ ሃገሩን ህዝቡን ከድሕን ቀዳምነት እንድሕሪ ዘይሂብናዮ ሲ እንታይ ኢና ከነምጻሉ ንደሊ ነዚ ሕብረተሰብ? ካብ ዘንበብናዮ ሳይንስ ድዩ፣ ሶሻል ሳይንስ ድዩ፣ ዝኾነ ይኹን ኣእምሮ ድዩ፣ ኩሎም ሳይንሳት ንበሎም ኣጽኒዕና ሲ ክንልውጦ ንኽእል ኣሎ ድዩ ሕብረተሰብ? ስለዚ ድልየት ጥራሕ እዩ ዘድሊ። እዚ ህዝቢ እዚ ከይጠፍአ ከሎ ተካኢ ከዓ ክግበረላ ስለ ዘለዎ እቲ ሲስተም ፖለቲካ ናይ ህግደፍ ከነዕርዮ ኢና ክንፍትን ዘለና እምበር ከም ማለትሲ መሳርያና ከም ደለይቲ ፍትሒሲ እታ ሓቂ ጥራሕ እያ። ሓቂ ሒዝና ምኻድ፣ እቲ ልኡላውነት ከዓ ልኡላውነት ህዝቢ እምበር ንዓይ በጀካ ኣብ ህዝቢ ልኡላውነት ዝርከብ ኢለ እምነት የብለይን። እሱ ከዓ ኣብዚ ገድሊ ፈረንሳ ዝተገብረ ጥራሕ እዩ። እቲ ብህዝቢ ጀሚሩ ብህዝቢ ከዓ መይ ንህዝቢ ኣገልግሎት ኮይኑ መሰል ወዲ ሰብ ንክሕሎ ኣግቢሩ። ካልእ ግን ሕጂ ብገንዘብ ይኹን ብካልእ ይኹን ዝገብርዎ ዘለዉ ኣብ ኩሉ ሕግን ፍትሕን ዝከላኸል ኣይኮነን። እወ ግን ህዝብናን ሃገርናን ግን ብዘይ ሕጊ ብዘይ መንግስቲ ይኸይድ ኣሎ። ስለዚ ፅቡቕ ስለ ዘሎ ድዩ ወይሲ ንዑ ክንከላኸል ይግባኣና እዩ? ከም ዜጋታት ሲ ገለ ሓላፍነት ክንወስድ የድላቦ። ብዝተረፈ ኩሉ ተተዛረብና ሲ ካልእ ክስተያት የብሉን። ድልየት ክህልዎ ኣለዎ። ኩሉ ዜጋ ንነብሱ መርሚሩ ድልየት ክገብር ኣለዎ። ወይ ከዓ መይ ኩለን እቲ ናይ ውድባት ኣባላት ብሓደ ዝርከብሉ ኣብነት እንተዝፍጠር ከዓ ፅቡቕ ነይሩ። ምክንያቱ ዴሞክራሲ ዴሞክራሲ ንብል ኣለና ኩልና። እንተ ደኣ እዚ ዴሞክራሲ እዚ ክዕወት ኮይኑ ህዝብና ከዓ ክድሕን ኮይኑ ኩሉ እቲ ኣባል ከም ዝራኸብ ከዓ ንግበሮ። ስለዚ ርእይትኡ ቢልና በቲ ርእይቶ ናቱ ከዓ መይ ተማእዚዝና ምእንቲ ክንከይድ። የቐንየለይ። ጽቡቕ ክቡር ሓው፣ የቐንየለይ። እዋ እሱ እንድዩ እቲ ዝድለ ዘሎ፣ እቲ ብምሉኡ መሰረት ምስ መሪሕነቱ ኮይኑ ከመይ ገይሩ ናይ ሓባር ኣተሓሳስባ ንምምፃእ እሞ ንለውጢ ንክንዳሎ እንድዩ። ጽቡቕ እቲ ርእይቶኻ ጽቡቕ ክቡር ሓው። ዑቕባዝጊ ድቡስ ክቡር ሓው ናባኻ እዩ። ከፊትካ ኣለኻ ማይክ። መርሓባ፣ መርሓባ ዑቕባይ። መርሓባ። ስማዕ ዶ ኣለኹ? ብጣዕሚ። ሰላም እሞ የቐንየልና። ኣነስ መጀመርያ ክትጅምሩ ከለኹም ውግእ የንጸላሉ ስለ ዘሎስ ንሕና እንታይ ንገብር ኣለና? እተን ውድባት ከ እንታይ ይገብራ ኣለዋ? ኣብዚ ከዓ ስለ ዘለኹም ድምፅኻ ጠፍእ ኣሎ። ይጠፍእ ኣሎ። ኣብ ታሽሙ ጽናሕ ወደይ። ጽናሕ ሓንሳብ ዕድል ሃበኒ። ሕጂ ከይስማዕ ዶ ኣለኹ? ግርም፣ ጽቡቕ ሕጂ። ስማዕ ዶ ኣለኻ ሕጂ? እወ። ስማዕ ዶ ኣለኹ? ስማዕ ኣለኻ፣ ስማዕ ኣለኻ። ሕጂ ንሕና ጠፊኡ ዶ? ሄሎ፣ ሰማዕካ ኣለኹ። ኦኬ፣ ኣነ እየ ዘይሰማዓካ ጸኒሐ። ኸይድካ ድማ ሕጂ ጠፊእካ። ሕጂ ኸ? ጠፊእካ። ደሓን ድየ? ሕጂ ጽቡቕ፣ ሕጂ ጽቡቕ ስማዕ ዶ ኣለኹ? ወል፣ ጽቡቕ የለን። ሕጂ ኸ ይስማዕ ዶ ኣለኹ? እኮ፣ ሕጂ ጽቡቕ ኣላ። እወ፣ ሕጂ ትዛረብ። ኦኬ፣ እንደገና ክጅምር እየ ማለት እዩ። እቲ ኩነታት ውግእ የንጸላሉ ስለ ዘሎ፣ ኣብዚ ጉዳይ እዚ እንታይ እዩ ተራና? እንታይ ክንገብር ኣለና? ከም ኤርትራውያን እተን ውድባት ከ እንታይ ይገብራ ኣለዋ? ኣብዚ እውን ገለ ስለ ዘለኹም ሲ ተዛረቡ ዝብል ነይሩ። ኣነ ከዓ ከይተዛረብኩ ክኸይድ ስለ ዘይደለኹ እየ። ምክንያቱ ኣነ እውን ኣብ ሓደ ውድብ ኣለኹ ማለት እዩ። እቲ ዘለኹዎ ውድብ፣ ውድብ ሓድነት ኤርትራውያን እዩ ዝበሃል። እዚ ናይ ውግእ የንጸላሉ ኣሎ ዝበሃል ድሕሪቲ ናይ ፕሪቶርያ ውዑል እሞ ሓርፊፉ ዝምድና መንጎ ክልቲኦም ኢሳያስን ኣብን ኣብ ተባህለሉ ግዜ፣ ኣብይ ብዓውታ እሞ ከዓ ፓርላማ ወፂኡ፣ ብኩሉ ተንቲኑ፣ ብታሪክ፣ ብጂኦግራፊ፣ ብገለመለ፣ ብገለመለ፣ ብገለመለ ቀይሕ ባሕሪ ናትና ኢሉ ማለት እዩ። ብካልእ ኣዘራርባ ብቐጥታ እቲ ሶቨረንቲ ዝበሃል ናይ ልዑላውነት ዝበሃል ናይታ ሃገርሲ ረጊፅዎ ማለት እዩ። ባሕሪ እንተሒዙስ፣ ንዓና እውን ከም ሰብ ንኤርትራውያን እውን ክጠቅስ ኣይደለየን። ስለዚ ብቲ እዋንቲ ንሕና ከም ውድብ ንዑ መልሲ ዝህብ መግለፂ ውፅኢና ነርና ማለት እዩ። ብተመሳሳሊ፣ ብቐጻልነት ብካድራቶም ይኹን ኣብ ቴሌቪዥን ዝገብርዎ ናታቶም ክትዓት ድዩ ገለ እዚታት እንዳልዓሉ ዝኾነ ዘይኮነን ምኽንያታት እንዳገበሩ ምስ ከዱ ኣብዚ ጌርናዮ ዘለና ልፍንቲ፣ ኤርትራዊ ልፍንቲ ንዴሞክራሲያዊ ለውጢ ዝበሃል ኣሎ። ንሱ እውን ብሓባር መግለፂ ኣውፂእና ናብ ሕቡራት ሃገራት ቤት ፅሕፈት ክኣቱ ከም ዘለዎ ጌርና። ብኣምሓርኛ እውን ከይተረፈ ተተርጒሙ ከንበብ ከም ዘለዎ ዘርጊሕና። ምናልባት ኣየጓነፈኩምን ይኸውን ማለት እዩ። ሕጂ እውን ኣብዚ ቀረባ እዋን እቲ ኩነታት እንዳገደደ ይኸይድ ስለ ዘሎ ደጊምና ንሕና እውን ከም ውድብ ደጊምና ኣውፂእና ማለት እዩ። ሕጂ እንታይ እየ ክብል ደልየ፣ እቲ ምግላፅ ብሓደ ክተውፅእ ትኽእል፣ ገሌና ዝረኣናዮ ዝሰማዕናዮ ክህሉ ይኽእል፣ ዘይሰማዕናዮ ከዓ ክንህሉ ንኽእል። ብሓፂሩ ግን ኣብ ፀገም ስለ ዘለና እቲ በብሓደ ምግላፅ ድዩ ገለ ምውፃእ፣ ወላ እኳ ሓሳብካ ምግላፅ ወላ ብውልቂ ምዃን ፅቡቕ እንተኾነ፣ ብመሰረቱ ግን ብሓደ ድምፂ ተቐይሱ ክኸይድ ከሎ ሓይሊ ይህበካ፣ ክብደት ይህበካ፣ ርዝነት ኣለዎ፣ ተሰማዕነት ከዓ ኣለዎ ማለት እዩ። እዚ ኩሉ እቲ ዝቃለስ ዘሎ ኣካላት ብሓባር ኮይኑ ክገብሮ ዘለዎ እዩ። እዚ ብዙሓት ገሊፅኩም ኢኹም ነዚ ጉዳይ እዚ። ስለዚ ስለምንታይ እዩ ኣብይ ሕጂ ከምኡ ዝገብር ዘሎ ዝብል ሕቶ ግን ሕጂ እኳ ክንምልሶ እንተዘይከኣልና ክንሪኦ ዘለና እዩ። ምክንያቱ ዓንተቦይ ጠቕስዎ ነይሮም፣ መፍትሒ ሂብናካ ኢና፣ ንስኻ ኢኻ መራሒና፣ ንስኻ ኢኻ ከምዚ ምስ በለ፣ ንሱ ብግልፂ እኔና የሱ ስንደመር ዓሰብ እናገኛለን ኢሉ ማለት እዩ። ክልቴና እንተተደሚርናስ ዓሰብ ንረክብ ኢና ዝበለሉ ግዜ እውን ኣሎ ማለት እዩ። እንታይ እዩ ኣብ ውሽጦም ዝነበረ ስምምዕ? ማንም ዝፈልጦ ነገር የለን። ዳሕራይ ግን እቲ ዋጢጥ ዘለዎ ዘረባ መፅዩ፣ ወላ ነዚ ናይ ቀይሕ ባሕሪ ክብል ከሎ ከማን ብናተይ ትዕዝብቲ ከም ገለገለ እውን ዝከታተሎ ብካልኦት ሃገራት እውን ተደፊኡ ይገብሮ ከም ዝነበረ፣ ኣብነት ዓማራት እዚ ናይ ሬድ ሲ ፎርም ዝብል ከቑማ ምስ ደለያ እተን ኣብ ከባቢ ቀይሕ ባሕሪ ዘለዋ፣ እተን ኣብኡ ዘለዋ ከዓ ንስኺ ደኣ በየን ኣቢልኪ ዓማራት ኣብ ቀይሕ ባሕሪ ትኣትዊ ምስ ተኸልከለት፣ ቅድሚኡ እኳ ብሰንኪ እቲ ውግእ ናይ የመን ኣብ ዓሰብ ነይሮም እዮም፣ ብፅቡቕ እዮም፣ ብፅቡቕ ኣይተፈላለዩን። ንሱታት ተፅዕኖ ኣለዎ ዝብል እንታይ ሽሞ ነይሩ ማለት እዩ። ሕጂ እቲ ምስ ዓለም ዘሎ ኩነታት ዓንተወይ ክጠቕሶ ፀኒሖም ብሰፊሑ። በፂሕናዮ ዘለና እዛ ዓለም ብጣዕሚ ሕማቕ እዩ ማለት ሲ፣ ከም ነውሪ ዝቑፀር ፈፂሙ ንክዝረብ ሲ ኣብ ታሽሙኻ ዘይኣቱ፣ ኣብዚ እዋን እዚ ትራምፕ ዝበሎ ኣብ ቃዛ ዘሎ ህዝቢ ክነውፅኦ ኢና፣ ከም ብሓድሽ ከዓ ክንሰርሖ ክብል ከለኹ ኣብ ምንታይ ኩነታት በፂሕና ኣለና ኢልካ ትሓስበሉ ግዜ ማለት እዩ። ሕጂ ካብቲ ዝበሎ ኣብይ ናቱ ገምጋም ክገብር ከሎ ንሕና ንኩሉ ነዚ ክንገብር ነዚ ክንገብር ክብል ከሎ ኣሜሪካ እውን ኣብ ግምት የእቱ። ምክንያቱ ኣሜሪካ ኩሉ ግዜ ፖሊሲ ናታ ክትዛረብ ከላ ሂማን ራይትስ እንዳበለት እያ ትዛረብ። ሎሚ ግን ከምኡ ኣይብልን እዩ። እዚ መንግስቲ ናይ ትራምፕ ዝብል ንሳቶም እውን ገምጊሞም። ስለዚ በቲ ምስ ኸሊጅ ስፔሻሊ ምስ ኣማራት ዘሎ ዝምድና ከምቲ ዓንተቦይ መንግስቲ ዝበሎ እዛ ኤርትራ ትበሃል ንዓና ተድልየና እያ ክብሉና እውን ይኽእሉ እዮም። ምክንያቱ እዚ ኩሉ እዚ ዘብፅሓና ኣነ ዝብሎ እቲ ዝተፈላለየ ዝሰርሖ ዝነበረ ስራሓት ናይ መንግስቲ ህግደፍ ንሱ ብዙሕ ተጠማትነት፣ ኣሉታዊ ዝኾነ ተጠማትነት ገይሩልና ኣሎ ንዓና ዝብል ግምት ኣለኒ። ሕጂ ከዓ ኣብዚ ቀረባ እዋን ከምቲ ብቐዳማይ እውን ወስ ኣቢልናዮ ነርና፣ ብረት ተገዚኡ ክመፅእ ከሎ ናይ ኢትዮጵያ ተታሒዙ መፂኡ ኣሎ። ምናልባት እዚ ክኸውን ይኽእል እዩ። እቲ ፕሬሲደንት ናይ ናይ ኣሜሪካ፣ ናይ ኢትዮጵያ ዝነበረ ሙላቱ ዘውፅኦ መግለፂ፣ መዓኑ ዓርኪ ኢሳያስ እዩ ዝቑፀር። ሕጂ ከም ብሓድሽ እቲ ጉዳይ እንዳተባርዐ ይኸይድ ኣሎ ማለት እዩ። ስለዚ ሕጂ እንታይ ኢና ንገብር? ነቲ ንረግም፣ ነቲ ንኸይድ፣ መፃምድና መን እዮም ገለመለ ንብል። እስኪ መጀመርያ ንሕና ንፀመድ እየ ዝብል ኣነ። እቲ ካልእ ምሳና ዝፃመድ ከም ኤርትራውያን ቀስ ኢልና ክንረኽቦ ዘለና እዩ። ንሕና እሞ ንፀመድ፣ ንሕና እሞ ብሓደ ቃል ክንዛረበሉ ንኽእል ኩነታት ንፍጠር። ካብኡ ንደሓር እቲ ኩሉ ክመፅእ ኢኻ፣ ሓይሊ ክንረክብ ኢና። ኣብ ውሽጢ ዘሎ ሓይሊ እውን ነዚ ብደገ ዘሎ እዩ ዝርኢ። ወላ ነዞም ሕጂ ተጋግዮም ኣለዉ፣ ኣብይ ከምዚ እንዳበለስ፣ ልዕሊ ኩሉ ከዓ ጂኦግራፊካሊ ስትራቴጂክ ዘይኮነ ቦታ መእተዊ ክኾን እንተኮይኑስ በታ ፀባብ መገዲ ዓፋር ገይሩ ንክኣቱ ክኸውን ከሎስ ናብ ስቕልካ ናብ ሓዊ ምጥጣቕ ማለት እዩ። እቲ መንእሰያት ብሰፊሑ እቲ ጥዕና ስለ ዘየሎ ኣብ ኢትዮጵያ እውን እንተኾነ፣ ኣብ ሱዳን እውን ከምኡ፣ ኣትሊስት ቦታ የድልየካ እዩ ስትራቴጂክ ዝኾነ። ስለዚ ምስዞም ደቅና እውን ክንዘራረብ እንተኮይንና ብሓደ ምስ እንኸውን፣ ሓደ ቃል ምስ ዝህልወና ኢና ክንተዓጋገብ ንኽእል ዝብል ዕግበት ኣለኒ። ስለዚ እታ ቀንዲ ንወስዳ ዘለና ሕጂ፣ እታ ስለምንታይ እዩ ዘይከውን እትብል ኣነ ብሸነኸይ ክምልሳ ኣይክእልን እየ። እታ ቀንዲ ነጥቢ ግን ክትከውን ዘለዋ፣ ብውሕዱ ብሓደ ቃል ትዛረበሉ፣ ብሓደ ቃል ትምጉተሉ፣ ምስ ወፃኢ ኩሉ ናይ ሓባር መን ሓደ ጠቒስዋ ነይሩ፣ እታ ናይ ወፃኢ ኣሴርካ ክትከይድ ግርማይ ይመስለኒ። ዋ፣ እንታይ ደኣ እቲ ዋጋ ዕዳጋ ታሕቲ ክንወርድ፣ ካልእስ ይትረፍ ደሓን እስኪ ብሓደ ቃል ንዛረበሉ፣ ሓደ ትካል ኣቑምካ ገለ ነገር ንግበር ክትብል እውን ትኽእል ኢኻ። እንተዘይኮነ፣ ኣይ ቲንክ እቲ ብፍላይ እቲ ናይ 60ታት፣ ናይ 70ታት፣ ናይ 80ታት ዝነበረ ተቓላሳይ፣ ካብዘን ዝመፃ 5 እንተነውሐ 10 ዓመት ካብኡ ንደሓር ስቕ ኢሉ ክጥምት እንተዘይኮይኑ ንርእሱ እቲ ዕድመ እውን ዝፈቅድ ኣይኮነን እሞ ብዙሕ ነገር ህፁፅነት ስለ ዘለዎ፣ ሓደ ክሰርሕ ትኽእል ከምዚ ኩችነታ ኮረር ትብል እውን ከተመሓላልፍ ተደኣ ኮንካ ሎሚ ሓደ ነገር ክንገብር ኣለና ኢለ ዘረባ ኣብዚ ዓፀ። የቐንየለይ ዕቑባይ ወዲያሉ። የቐንየልና ክቡር ሓው። ግን ዕቑባዝጊ፣ ሓው ዕቑባዝጊ ኣብ ውድብ ካብ ከለኻ ነው ኣብ ስሙር ያኸልካያ እታ ውድብኩም፣ ሶሪ፣ ናተይ ውድብ ሓድነት ኤርትራውያን። ውድብ ሓድነት ኣነ ብጣዕሚ ተቐይመካ፣ በቃ እታ ሽምና ካብ ምፍላጥ ሲንካ። ቀፅል በል። ፅቡቅ ጌርካ፣ ፅቡቅ ጌርካ፣ ፅቡቅ ጌርካ። ናተይ ጌጋ እዩ። ውድብ ሓድነት ኤርትራ ስባ ኩሉ ግዜ ዝፅሕፎ እኮ እየ። ሕጂ እያ ካብ ዝመልሓሰ። ሕጂ ገለገለ መራሕትኹም መፂኦም ሰሚዐ እዮም እንደ ብፍላይ ካብዞም ሓደሽቲ መሪሕነት ዝተመረፁ ኢንተርቪው ዝገበሩ ነይሮም። ግን ንዓኻ ከም ሓደ ተመክሮ ዘለካ ዓቢ ሓው እሞ ፖለቲከኛ ስኒ መዓስ እዩ ክኸውን እቲ ህፁፅነት፣ እዘን ፖለቲካ ውድባት ዋላ እዞም ሓንጎል ኣለና ንብልሲ መዓስ ኢና መፂና ክንሰርሖ ዘለና? ህፁፅነት ኣይረኣየናን ድዩ? ዋ፣ ህፁፅነት ንዓይ ዕቑባይ 2020 እዩ ክኸውን ነይሩ። ስቕ ኢልና ተኣሽሙ ይንበል። ሽዑ ኢና እቲ ፖለቲካዊ ሓይልታት ዝበሃል ተጀሚሩ ነይሩ። ሽዑ ክግበረሉ ዝኽእል ኩነታት ኣብቲ እዋንቲ ነይሩ እዩ። ስለምንታይ ኣይገበርናዮን? ኣብዚ ነናትና ርእይቶ ኣለና። ሽዑ እዩ ህፁፅ ነይሩ፣ ምሽ ሎሚ። ሎሚ እሞ ኸዓ ገሪሩ ግደፎ። ስለዚ እቲ ሽዑ ዝኸውን ዝነበረ፣ ንኣብነት ንሕና ከም ውድብ ኣብቲ ፖለቲካዊ ሓይልታት ዝብል ነበረ፣ ዋ እሞ ኣብ ሓደ ነገር ክንሰርሓሉ ዘይንበፅሕ እንድሕር ኮይና፣ ኣብ ኮታን ወዲ ኮታን እንተኮይኑ ንሕና ዝበልናዮ ማለት እዩ። በቃ ገዲፍናዮ ኣለና ንሕና። ብመሰረቱ እውን ጥርኑፍ ሽም እዩ ዘለዎ እምበር ንዑ ዝጥርንፍ ሕጊ ዘለዎ ኣይኮነን። ምክንያቱ ኣዋሃዲ ሽማግለ ትበሃል ነይራ፣ ንሳ ፈሪሳ፣ ንሳ እንድሕሪ ፈሪሳ ድሕሪ ሽዑ ከራኽበካ ዝኽእል ነገር ኣይነበረን። እሞ ነታ መልስኻ ኣነ ዝብላ 2020 መን እዩ ሱዳን ናው ኣብ ዝገበሮ መፀዋዕታ ሽዑ ኣብቲ እዋንቲ ክኸውን ነይርዎ፣ ይከኣል ከዓ ነይሩ። ፒሪየድ። እዚኣ መልሲ። ፅቡቅ። ግርም። ሕጂ እውን ከኣል እዩ በሃላይ ኣነ። የለይ። ክቡር ሓው ባሻይ ረሪ ናባኻ። ኦኬ፣ ታንክ ዩ ዑቕባይ። ኖ፣ ኣነ ብዙሕ ኣይኮንኩን ክዛረብ፣ ክልተ ነጥብታት እየን ንዐአን ንምብራህ ዝኣክል እዩ። ሓንቲ እታ ታደሰ ናይ ቀደም ዝነበረ ዘጎናፍፀና ዝነበረ ሕማቕ ቃላት፣ ዓማ፣ ፀረ ገድሊ፣ ገለመለ፣ እዚታት ገለመታት ሲ ክተርፍ ኣለዎ ገለ ዝበሎ እዩ። Which is right፣ ሓቁ ፅቡቅ ኣሎ። ግን ማዕረ ማዕሪኡ ድማ ክንፈልጦ ዘለና ነገራት ኣሎ ማለት እዩ። እሱ ሓደ ጎዳፍ ናይ ውድባዊ ኣጠማምታ ጥራይ ዘለዎ ኣብ ህልኽ ተመርኮሰ ስለ ዝነበረ ንሱ ክምኖ ኣለዎ። ዳርጋ ንሱ እውን ዳርጋ እናመነናያ ንኸይድ ኣለና በሃላ እያ። ኣነ ሕጂ ግን እንታይ እዩ ጠፊኡና ዘሎ? ኣብ መንጎ ኮሚኒቲን ኣብ መንጎ ፖለቲክስን ዘሎ ፍልልይ መሚና ኣነፂርና ክንርድኦ ኣይከኣልናን። ምክንያቱ ኮሚኒቲ ኩልኻ ዝተፈላለየ ፖለቲካዊ መርገፂ ሃለወካ ብዘየገድስ ብሓባር ትስጉመሉ እንታይ ዝበሃል እዩ፣ ምትእኽኻብ እዩ ናይ ህዝቢ፣ ካልቸርካ ተማዕብለሉ ብሓባር ኮንካ ማለት እዩ። እዚ ብኩሉ ሸነኻት ቁጠባ፣ ብባህሊ፣ ማለት ብትምህርቲ፣ ብቢዝነስ ምኽፋት ኹን ገለ ኹን ትጠቃቀመሉ ነገራት ማለት እዩ። ከምዞም ካልኦት ሃገራት ነዊሕ ዓመታት ተቐሚጦም ኣብ ስደት ዝገብርዎ ማለት እዩ፣ ሓያላት ዝኾኑ ማለት እዩ። ብኡ ገይሮም ሽዑ ናብ ፖለቲካዊ ስልጣን ከይተረፈ እውን ዝመጣጠሩ ማለት እዩ። ስለዚ ነዚ ፈሊና ክንሪኦ ኣለና። እቲ ገጢሙና እዩ። እንታይ እዩ ኮይኑ፣ ነቲ ስርዓት ስለ ዘይደገፍናዮ፣ በቃ ካብ ማእከል ኮሚኒቲ ጠንጢኖምና ከይዶም። ኣብ ትሕቲ እቲ ስርዓት ዝነበሩ ዝምባሌ ዝነበሮም ኣካላት ኩሎም በቃ ከብዲ እግሮም ከይተረኸፈ ኣሪኦምና እዮም ከይዶም። Which is very bad ማለት እዩ። ንሕና ደቂ ሓንቲ ሃገር እንተ ደኣ ኮይንና፣ ደቂ ሓንቲ ሃገር ክገብረና ዝኽእል ኮሚኒቲ ርእሱ ዝኸኣለ ኣተሓሳስባን ኮንሰፕትን ዘለዎ ክህልወና ኣለዎ። ስለዚ ነዚ ብዕምቆት ከነደልዮ ከገድሰና እዩ። ምክንያቱ ሃገራዊ ትሕዝቶ ናትና ወይ ልኡላውነት ናትና ብኩሉ ሸነኻቱ ክኸብር ዝኽእል እቲ ሰፊሕ ኣረዳድኣ ናይ ልኡላውነት ዓንቶ ኣልዒለዮ ዝነበርኩ እንድሕር ከነማዕብል ክኢልና ጥራሕ እዩ። እዚ ክንሰርሓሉ ኣለና ማለት እዩ። መስርሕ ናይ ዲሞክራሲ ስለ ዝኾነ ከምቲ ዓንቶይ ዝበልክዎ ቀሊል ኣይኮነን፣ ግን ከዓ ብቃልሲ ከነመዝግቦ ንኽእል ኢና ማለት እዩ። ብካልእ ኣዘራርባ መብራህቶም እውን ትንክፍ ኣቢልዎ ነይሩ ማለት እዩ። እታ ካልኣይቲ ክብላ ዝደሊ እንታይ እያ? እታ ምኹናን ንብርጌድ ንሓመዱ ትበሃል እያ። ኣልዒልካያ ነርካ ዕቑባይ፣ ዝኾነነ የለን። ምኹናን ካልእ ትርጉም ዘለዎ እዩ። ግን ከዓ ጌጋ ኣለኻ ምባል ክህሉ ኣለዎ፣ እንድሕር ጌጋ ኮይኑ ማለት እዩ። ማለትሲ ኣነ ዝነቐፍክዎ ነገር እንታይ እዩ? ተጠንቀቕ፣ ኣብ መንጎ ተጠንቀቕን ኣብ መንጎ ተጋጊኻ ኣለኻ ምባልን እዩ። ተጠንቀቕ ማለት ፀድፊ እዩ ዝቕድሜኻ ዘሎ እሞ ከይትፀድፍ ተጠንቀቕ ትብሎ ማለት እዩ። ስለዚ ንሱ ኣብ ቅድሚኡ ፀድፊ ከም ዘሎ ፈልጥ ማለት እዩ። እንድሕር ፀዲፉ ግን ተጠንቀቕ ኣይኮንካን ትብሎ። ኳዕ ኣይተሰበርካ እምበር ተመለስ ኢኻ ትብሎ ማለት እዩ። ከይተሰበረ ተተፀኒሑካ ማለት እዩ። ዝሕከም ተልዩን ሓኪምካ ተመለስ፣ ኣየዋፃእካን እዩ መንገዲ እዚ ትብሎ። ስለዚ ነዚ ኣነፂርና ንፁርነት ዝበሃል ንሱ እዩ፣ ክንፈልጦ ይግባኣና። ካልእ እታ ክንዕዞ ዘለና መርገፂ እንታይ እዩ ኣብዚ ግዜ እዚ ክንብል እንድሕር ኮይንና፣ እቲ ኖን ኣላይንድ ዝበሃል ዘይሻራዊ መርገፂ ዝበሃል እዩ። ቅድሚ ሕጂ ነይሩ እዩ። እዚ ሓድሽ ፍልስፍና ኣይኮነን። በዓል ህንዲ ዘምፅዎ እንታይ ዝበሃላት በዓል ማህተማ ጋንዲ ክሳይ ዝመሃዝዎን ክቃለስሉ ዝፈተኑን እዩ። ግን ብተግባር ኣይሰርሐን፣ ፀግዕነት ነይርዎ ማለት እዩ። እንተ ናብ ፀጋማዊ ዓለም፣ ናብ ሶቪየታዊ ዓለም፣ እንተ ናብ ኣሜሪካን ኢምፔሪያሊዝም፣ ምዕራባዊ ዓለም ዝፅጋዕ እዩ ነይሩ ማለት እዩ። ብተግባር ክትሪኦ ከለካ ልክዕ ኣይነበረን። ሕጂ ንደልዮ ዘለና ንሕና ግን in its scientific form ኦርጋኒክ ዝኾነ ኖን ኣላይንድ ዘይሻራዊ ኦርጋኒክ ዝኾነ ማለት እዩ። ስኪምድ ዘይኮነ እዚ ኢና እንደሊ ዘለና። ላህመቱ ዘይተገፈ ወይ ሓደ ነገር ዘይወፆ ካብኡ ንደሊ ኣለና ማለት እዩ። ከም ነብሱ ንደልዮ ኣለና። እዚ እንድሕር ሒዝና ተበግሶ ከነልዕል ክንበቅዕ ኣለና። ምክንያቱ ሓድሽ ፍልስፍና ወይ ሓድሽ ስነ ፍልጠት ከተበግሶ ዘለካ ጉዳይ እምበር ጥራይ ዘዝገበርዎ ክትስዕብ ኣለካ ማለት ኣይኮነን። እንድሕር ክኢልካ ንስኻ ተበግሶ። ኣብ ኣፍሪቃውያን ሕጂ ይብገስሉ ኣለዉ ማለት እዩ። ዋላ እውን ገሊኦም ናብቲ ምፅጋዕ ናይ ብሪክስ ኣምፅኦ ኣበጊሶም ናብኡ ገፆም ክፅግዑ ከም ኦልተርናቲቭ ወሲዶሞ ፀኒሖም፣ ፅንሕ ኢሎም ግን እንታይ ክገብሩ ጀሚሮም ማለት እዩ። ዋላ ንሱ እውን ሓደጋ ከም ዘለዎ ክጠቕሱ ጀሚሮም ማለት እዩ። ብካልእ ኣዘራርባ እንታይ ማለት እዩ? ኤቭሪ ደይ ሕጂ ፋስት ስለ ዝኸይድ ዘሎ እቲ ምዕባሌታት፣ ኤቭሪ ደይ ሓድሽ ሓሳባት ከተመንጩ ስለ ትኽእል ዘለኻ፣ እቲ ዴንጀርስ ኣብ ኩሉ ሸነኻት ክገጥመካ ዝኽእል ክረኣየካ ይኽእል እዩ ማለት እዩ። ስለዚ ኩሉ ግዜ ንሕና ኣፕዴት ክንገብሮ ንኩነታትና ክንበቅዕ ኣለና ማለት እዩ። ስለዚ ኦርጋኒክ ዝኾነ ፍረንድሽፕ ከነበግስ ንኽእል ኢና፣ ንኽእል ኢና ኢልና ብፍላይ እቶም ጭቁናት ሃገራት ንሳቐ ዘለና ኣብ ስሉስ ዓለም ከነበግስ ክንበቅዕ ኣለና። ምክንያቱ ንዓና ስለ ንረብሕ ዝኾንና፣ ስለ ሃብቲ ዘለና፣ ስለ ቁም ነገር ዘለና እኮ እዮም ዝወሩና ዘለዉ። ስለዚ ቁም ነገርና ንሕና ናብ ነብስና ከነውዕሎ እንድሕር ኮይንና ፖለቲካሊ ድማ ናትና ስታንድ ከነበግስ ክንበቅዕ ኣለና። ምስ ኩላቶም ዲል ክንገብር ብዘዋፅኣና መንገዲ፣ ፀላእቲ ብዘይነፍርየሉ፣ ብፀጋም ይኹን ብየማን እናረኣና ብዘዋፅኣና መንገዲ ምስኣቶም ዲል ንገብር እምበር፣ እንተ ደኣ ፍርቂ ነብስና ሂብናያ ወይ ኩሉ ነብስና ንሓደ ሸነኽ ሂብናዮ፣ በቲ ሓደ ሸነኽ ፀላእቲ ነፍሪ ኣለና ማለት እዩ። ንኽርብሹና ድማ ቀሊል እዩ። ንሳቶም ንኽርብሹና ዓቢ ውግእ ከልዕሉ ኣለዎም ማለት ኣይኮነን። ዝተፈላለየ ናይ ድሑር ዝንባሌ ናትና ኣብ ውሽጥና ክፈጥሩ ኣለዎም ማለት እዩ። ከምዚ ሓንሳእ ኣልቃይዳ ዝብልዎ፣ ደሓር ገለ ዝብልዎ፣ ተመሊሶም ናብኡ ዝስዕብዎ፣ ገለ ዝገብርዎ ሽፍታ ንኽፈጥሩ ኣብ ማእከልና ይኽእሉ እዮም። ስለዚ ንሕና ሕጂ ነዚ ኩሉ ሽጣራታት ናይ ሓያላን መንግስታት ብየማን ይኹን ብፀጋም ዝመፅእ ተረዲእና ተበግሶ ናትና ከነልዕል ክንበቅዕ ኣለና። ካልኣይ ንዲክቴተርስ ድማ ከነለልዮም ኣለና። ከምዚ ኩሉ ሻዕ ንብሎ ዳርጋ ከማን እንዳለለናዮም ንኸይድ ኣለና ማለት እዩ። ሎሚ ይበኣሱ፣ ፅባሕ ይተዓረቑ፣ እንደገና ይበኣሱ፣ እንደገና ይተዓረቑ። ከምዚ እናገበሩ ቃርሳ ክፃወቱልና ከለዉ ናይዚኣቶም ቃርሳ ንሕና ክንፈልጦ ክንበቅዕ ኣለና። ፖለቲካዊ ቃርሳ እዚ፣ ፖለቲካል ጋምብሊን እዚ ክንርድኦ ክንበቅዕ ኣለና። በዚ መንገዲ እዚ ኢና ነብስና ሓራ ኣውፂእና ነቲ ጭቁን ህዝብና ድማ ሓራ ንክወፅእ መንገዲ ናይ ፍልስፍና፣ መንገዲ ናይ ትምህርቲ ክንከፍተሉ ንኽእል እንዳበልኩ የቐንየለይ። ክቡር ባሻይ፣ ሓፃር መልሲ ኣላትኒ ኢሉ ኣሎ ታደሰ። እሞ ታደሰ፣ እስኪ እንታይ እያ እታ መልስኻ ንባሻይ? እታ ኣነ ናይ ዓማ ናይ ጀብሃ ዘምፃእኽዋሲ ነቲ ናይ ቀደም ቁስሊ ክጎድል ኣይኮንኩን። እቲ ቃል እቲ መስርሕ እየ። ድሓር between the lines ሕጂ እቲ ቃላት ምናልባት ኮሚኒቲ ገለ ክበሃል ከሎ እንታይ ማለት ምዃኑ ፍሉጥ እንድዩ። ሕጂ we are ኣብቲ ፖለቲካ ንዛረብ ስለ ዘለና እቲ ንጥቀመሉ ኣገባብ ሲ ክንምሃር፣ እቲ ቃላት፣ the tone፣ እቲ ንዕኡ ንክእርም ይዛረብ ዘለኹ። Whoever ኣብቲ ዘሎ መን ብዘየገድስ እቲ ንዕኡ ክእረሞ ንጥቀመሉ ኣገባብ ሲ ካብቲ ቀደም ዝሓለፈ ናይ ተመክሮ ይተዓረ ይተኣረም እየ ዝብል ዘለኹ እምበር ነቲ ናይ ጀብሃ ገለ መለ ናይ ተቐቢለ እኮ ታደሰ፣ ነቲ ዘረባኻ ስለ ተቐበልኩ እኮ። እታ ኮሚኒቲ ገለ ተዘተኻላ what you mean between the lines ንዓኻ ርዳእካ እዩ፣ ንዓና እውን ርዳእና እዩ። ሕጂ ንከምኡ ኣይኮነን። Okay. Thank you. Okay. ሓው በርሀ፣ በርሀ ዑቕባዝጊ፣ ኣንሚዩት ግበር እሞ። ኦኬ፣ ሰላም ሰላም። ማለት ከምዚ ባሻይ ክብሎ ዝጸንሐ መን እዩ እዚ ክቡር ሓው? ማለትሲ ኣብቲ ክኹነን ኣለዎምሲ ዝበለ ኣነ እውን ኣይሰማዕኩን፣ ኩልኹም ኢልኩም ኢኹም። ማለት ቁሩብ ኣእዛንና ኩር ኣቢልና ይብሉ ሰሚዕና እንተተዛረብና ይሓይሽ። ንውን ንዝኾነ ይኹን ሰብ ክትኩንኖ ኣይትኽእልን ኢኻ። መን ኢኻ ክብለካ ከም ትብሎ ነበርካ ይኽእል እዩ። ብጉዳይ ሃገር ግን ላግጺ ይኣክል። ብጉዳይ ሃገር ላግጺ ይኣክል። ንኣብነት ኣብዚ ሓሓሊፍኩም በቲ ናይ ጀብሃ ትሓትዎ ተናኸፍዎ ነይርኩም። ነቲ ቅኑዕ ሕቶ ናይ ሰራዊት ሓርነት በቶም ፈላጣት ኢና ዝብሉ ካድራትን ገለን ኣንፈቱ ስለ ዝሰሓተ መፍተት ናይዚ ሕጂ ዘለናዮ ክንከውን ክኢልና። እቲ ሕቶ ናይ ሰራዊት ሓርነት መን እዩ ኣንፈቱ ስሒትዎ እንተኢልና ካድራት እዩ። ሕቶ ሰራዊት ሓርነት እንተዝምለስ ነይሩ፣ እዚ ሕጂ ዘሽካዕልል ዘሎ እምባይ ምሃለወን ነይሩ። ክልቴና ምኣተና፣ ክልቴና ኢና ደም ንኸፍል ነይርና። ህዝቢ ኤርትራ ከኣ ሓደ ፍትሓውን ቅኑዕ ዝኾነ ሕጋውን ቅዋማውን ሃገር ሒዙ ምሃለወ ነይሩ። ስለዚ እቲ ክትዛረቡ ከለኹም እቶም ተሓኤ ዝነበርኩም ገማጢልኩም ነቲ ከም ገለ ጌርካ ምዝራብሲ ካብኡ እንተተቆጠብና ይሓይሽ ኩልኹም። ማለትሲ ንገሊኹም ብገጽ ፈልጥኩም፣ ሕጂ ንኣብነት ብጻይ እያሱ ይፈልጦ እየ፣ ገለ ባሻ ይፈልጦ ገለ። ስለዚ ዓገብ እየ ዝብል ዘለኹ። ሕጂ ነዞም መንእሰያት ከዓ ዓገብ ኢና ንብል ዘለና እምበር ንሕናሲ ዝኾነና ወላ ሓደ የለን። ነዞም መንእሰያት ኣይትፈልጥዎም ኢኹም ክብል ኣይኽእልን። ኣብዛ ዲያስፖራ ግን ከማይ ገይሩ ዝፈልጦም ኣሎ እንድሕር ኢለ ምናልባት ቃል ኣጋንኖ ጥራሕ ክኸውን ዝኽእል። ካብቶም ስምረት ንድሕነት ሃገር ዝብሉ ኣብ ደብረ ዘይቲ ከይዶም ፋሕ ብትን ዝኣተዎም ከይተ እንታይ ይብሎም ነይረ፣ ምናልባት ክደግምዎ ይኽእሉ እዮም። እሞ ሕጂ ከዓ ዓገብ ኢና ንብል ዘለና። እሞ እቲ ሓንቲ ተድልየና ዘሎ ስራሕ እያ። ህዝብና ክነድሕኖ እንተኮይንና፣ እወ ተበዲልካ፣ እዚ ስልጣን ናትካ እዩ ንክንብሎ ንሳነ። ወላ ሓንቲ ዕላማ ኣላትና። ኣብዛ ዕላማ እዚኣ ክንበኣሰሉ ንኽእል ወላ ሓንቲ የለን። ኣይዲዮሎጂ እንተለና ኮይኑ ጽባሕ ንግሆ እቲ ኣይዲዮሎጂና ንህዝቢ ኤርትራ ክነረድኦ ኣብታ ፍትሓዊት ኤርትራ ጥራሕ ኢና ንኽእል። ናይ ኣይዲዮሎጂ ፍልልይ ኣሎና ይብል። ቅድሚ ክንደይ ዳርጋ ልዕሊ ዓሰርተ ክንደይ ዓመት ይገብር ብጻይ መንግስተኣብ ኣስመሮም ዘለዎ ኣብ ፈስቲቫል ናይ ካሰል ናይ ግንባር ድሕነት 10 ምስ ሲቪካ ማሕበራት ወሲኽካ 12 ሰባት ንኸውን ነርና። ኣብቲ ሮንድ እስኪ በሉ እስኪ ሓሳብኩም ሃቡ ኢሎም ጋዜጣዊ መግለጺ ክንገብር ከለና ኣነ ከም በርሀ እንታይ ኢለ፣ ንሕና ናይ ኣይዲዮሎጂ ፍልልይ የብልናን። ንህዝቢ ኤርትራ እዞም ኣብዚኣ ዘለና እኳ ሓደ ኣካል ኮይንና ኢና ኢልና እንተንእውጅ ነርና ኩሉ ህዝቢ ኤርትራ ብዕልልታ ምተቐበሎ እሞ ፍትሒ ምመጸ ተበልኩ። ገለ ካብቶም ምሁራት ኢና ዝብሉ ስሒቖም። ግን ብዘየገድስ ሕጂ ከዓ ናብታ ግጥመይ ክኣቱ እየ ማለት እዩ። ጥራሕ ማለት ዓገብ ክትብል ዘይኮነ ክትሰምዕ ከለኻ ከዓ ትም ኢልካ ስለ ዝሕለፍ ኣነ ከዓ ከምኡ ሰብ ኣይኮንኩን። ስለዚ ናብታ ግጥመይ ከብለኩም እየ ደቂ ኤረይ። ነታ ንብዙሓት ጸላዕላዕ ዘበለቶም፣ እወ ካልኣይቲ ክፋል እያ እዚኣ፣ ቀዳመይቲ ኣይኮነትን። ብህዝቢ ኤርትራ ላግጺ ይኣክል። ኤርትራዊ መንእሰይ ንርስቱ ንሪሙ ይከላኸል ኣሎ እንዳኸፈለ ደሙ። ዓሻ በጊዕ ምስ ተኹላ ዓርክነት። ንኢትዮጵያውያን ኤሊት ኣሚንካ ጉራ። እቶም ንህዝባ በቲኖም ዝምነዩ ንባሕራ፣ ምስኦም ኮንካስ ለውጢ ኣብ ኤርትራ። ብልዕ ዘይበልዎ ጽንሑለይ በለ፣ ኤርትራዊ ዋጋ እንዳኸፈለ፣ ይኣክል ጉያ ንሽዋ ጉያ ንመቐለ። ባዕልና ንጉጅለ ህግደፍ ንእለ። ጸላኢ ጸላኢየይ ፈታዊየይ ጌጋ ፍልስፍና እዩ። ጭርሖ ሃይለ ስላሰን ብልጽግናን ወያነን ሓደ እዩ። ልኡኻቶም ኣዋፊሮም ክፈላልዩና እዮም ዝምነዩ። ምስ ህግደፍ ጽልኢ ኣለዎም ምባል ጌጋ እዩ፣ ጌጋ እዩ። ንዕሱባት ህግደፍ ክንምክቶም ኣብ ባይታ፣ ንኤርትራ ኣብ ጎድኒ እቶም ውጹዓት ደቀባታ፣ ኣብ ጎድኒ ኣብ ጎቦታት ዓደቦና ወሪድና ንበል። ኣስላማይ ክስታናይ ወዲ ቆላ ደጋ ብመደናገርቲ ከይንወርድ ናብ ዕዳጋ፣ ኣንፈትና ከየስሕቱና ከይንደግም ጌጋ፣ ንሽም ውልቀ ሰባት ኣይተኸፍለን ዋጋ። ካብ ጥንቲ ኣትሒዞም ተበጅዮም ንስለኣ፣ ኤርትራ ንኤርትራውያን እምበር ንመን ደኣ? ኣይፋል፣ ኣይፋል፣ ይኣክል ኣንፈቱ ዝሰሓተ ኣረኣእያ። ንመጸዋዕታይ እንተረኺቡ ሰማዒ፣ ይኣክል ለባም ተመሲልካ ምፍልላይ፣ ብኣውራጃ ዝምድር መን ገይርዎ መዳራይ? መን ገይርዎ ወካላይ? ብሰብ ጥጁእ ዕላማ ፋሎም ክፉእ፣ ዘይምውሳንና እዩ ዕምሪ ምልኪ ዘናውሐ፣ ዕንቅፋት በዚሕዎ ብግቡእ ስለ ዘይሰርሐ። ዓመት ፍትሕን ሓርነትን ክኸውን ንመሳርሒ ኢሳያስ ኒው ንበሎም። ንበሎም። ይኣክል ኣነ ኮሎጉዛይ ሓማሴን ሰራየ ሰንሒት ሳሕል ባርካ ደንካልያ እንዳበልካ ምፍልላይ። ምፍልላይና እዩ ንኢሳያስ ዕምሪ ኣናዊሕሉ። ካብ ራስ ቄሳር ክሳብ ራስ ዲሜራ ደቀባት ኤርትራ ምዃንና ኣርባዕተ ነጥቢ ንግበረሉ። ዓወት ነቲ ደም ዝነብዕ ዘሎ ህዝቢ ኤርትራ፣ ክብርን ሞገስን ንጀጋኑ ሰማእታትና፣ ስዕረት ንጃንዳ ህግደፍን ዓንገልቶምን። ብኣባል ተሓኤ በርሀ ዑቕባዝጊ እያ ትብል እታ ግጥመይ። እታ ጉያ ንመቐለ ንሽዋ እያ ጸላዕላዕ ኢላቶም። እቲ ጉያ ንሽወሲ ንሕና ፍታሕ ንክንገብር መሲሉና ቂምኦም ከዓ ከየድና ኢና ኢለ ኣብቲ ትንተና ተንቲነ ኣብቲ ፌስቡክ ማለት እዩ። ሰሰና ከበይ ኣጆኹም ኣጆና ሓንቲ መዓልቲ ኣለ መኻን ኣይኮነትን ኤርትራና ከምኡ እየ ኣነ ዝብል። ፅቡቅ ፅቡቅ ክቡር ሓው፣ ብጣዕሚ ደስ ዝብል ግጥሚ እዩ። ብጣዕሚ ደስ ዝብል፣ ኣነ ኩላትና እንተንጨብጨብና ኣለኹም ብጣዕሚ ደስ ዝብለኒ። ብጣዕሚ ፅቡቅ ግጥሚ፣ ደስ ኢሉና፣ ደስ ኢሉና ናይ ብሓቂ። ከማኻ ብዙሕ ብል። ኦኬ፣ ክቡር ካሕሳይ፣ ካሕሳይ ገረዝግሄር፣ ኣንሚት ግበር እሞ ነብስኻ። ኦኬ፣ እስማዕ ኣለኹ ዶ? ብጣዕሚ ብጣዕሚ እስማዕ ኣለኹ። ፅቡቅ፣ የቐንየለይ። ከመይ ኣምሲኹም ብሓበራ? ፅቡቅ ምሸት እዩ ማለት ሕዋር ከምዚ ዓይነቱ ዳርጋ ዩኒክ ክብሎ ክእል ናይ ሎም ምሸት ዓይነት ክትዕ፣ ዝተፈላለየ ዋላ እኳ እቲ ኣበጋግስኡ እቲ ኣርእስቲ ሓደ እንተነበረ ግን ንኩሉ ሃገርን ህዝብን ሓድነትን ኣገባብ ቃልስን እናጠቐሰ መፂኡ። በዚ ምክንያት እዩ ከዓ ንመጨረሻ ግደ ናተይ ወስ ከብል ዝደፋፍኣኒ ማለት እዩ። ማለት ኣብ ዝሓለፈ እዋን ብዙሕ ግዜ ብዛዕባ ሃገርን መንግስትን ፈሊና ንምርኣይ ብዙሕ ግዜ ክትዓት ከነካይድ ፀኒሕና ኢና። ኣገዳሲ ነጥቢ ኮይኑ ከዓ ስምዓኒ። ንሕና ሎሚ ሃገርና ኣብ ትሕቲ ምልኪ ክትሳቐ ከላ፣ ፍሉጥ እዩ፣ ንህዝቢ ኤርትራ ጸላኢኡ ምልኪ እዩ። ሎሚ ኣብ ኤርትራ ዘሎ ምልኪ ብዛዕባ ህዝባዊ መንግስቲ እናጨርሐ፣ ናይ ህዝቢ መንግስቲ ክንተክል ኢና ኢሉ እናጨርሐ ዝመፀ፣ ንህዝብን ነቶም መቐልስቱ ብፆቱን ጠሊሙ ዝመፀ ስርዓት እዩ ዘለና፣ ወይ ከዓ ጉጅለ እዩ ዘለና። ባጋ ንሕና እውን ኣብ ቀጻሊ ክንሓስቦ ዝግባኣና፣ እዚ ምልኪ እዚ በቲ ንሕና ንደልዮ ድዩ ወይ ከዓ በቲ ንሕና ዘይደልዮ ከለግስ ይኽእል እዩ። ግን ካልኣይ ግዜ ኣብ ጥልመትን ኣብ ሓድሽ ምልክን ከይንኣቱ ኸ ስጋዕ ክንደይ ጥንቁቓት ኢና ኢለ ከዓ ንቕድመይ ወስ ኣቢለ ክሓልፍ ደሊ። እቲ ብኸቢድ ዋጋ ናይ ህዝቢ ኤርትራ ብደቁ፣ ብማሉ፣ ብገንዘቡ ዘምፅኦ ናፅነት፣ ከቢድ ዋጋ ዝተኸፈሎ ናፅነት፣ ከምቲ ምሳሌ ክምስሉ ከለዉ ናይ ሕያወይቲ ቀራሚት ምሳሌ ዝበሃል ኣሎ። ዝቐደመን ኣብ ሕቑፋ ዝተረፈን ኣብ ኢዳ ዝበሃል፣ ወይ እውን በቲ ካልእ ኣንጻሩ ናይ ስሱዕ ከልቢ ምሳሌ ኣሎ። ኣብ ቅድሚ ባሕሪ ኮይኑ ዓፅሚ ሒዙ ጽላሎቱ ምስ ረኣየ ናይ ካልእ ከልቢ መሲሉ ዓፅሚ ክምንጥል ነታ ዝነበረቶ ዓፅሚ ዘጥፍእ። እዚ ኣብ ግምት ኣእቲና እንድሕር ደኣ እናእተኹ እንተ ደኣ ክዛረብ ኮይነ፣ ንሕና እቲ ገዛኢና ዝነበረ ሓይሊ ካብቶም ናይ ካልኦት ሃገራት ገዛእቲ ሓይሊ ዝተፈለየ እዩ። ጎረቤትና እዩ፣ ንዓና መስል ብቋንቋ፣ ብባህሊ፣ ብገልም ብዙሕ ነገር ይቀራረበና። እዚ ናቱ ጽልዋታት ኣለዎ ኣብቲ ድሕሪኡ ዝመጽእ ሕብረተሰባዊ ሸነኻት። ነዚ ክንርኢ ከለና፣ ኢትዮጵያ ኣብ ጉዳይ ናይ ኤርትራ ነዚ ዝሓለፈ ሚእትን ገለን ዓመት ዝተፈላለየ ቅርጽታት እናሓደ እዩ መጺኡ። ምኒልክ እንድሕር ደኣ ርኢናዮ፣ ብፊርምኡ ግዝኣት ናይ ጣልያት ከም ምዃና ተሰማሚዑ ዝመጸ ንጉስ እዩ ነይሩ። ሃይለ ስላሴ ግን ድሕሪ ካልኣይ ውግእ ዓለም፣ ኣነ ታሪክ ክደግም ኢለ ዘይኮንኩስ ምእንታን ንኣረዳድኣ ማለት እዩ። ናይቶም ሓያላት ሓገዝ ንኤርትራ ኣብ ትሕቲ ግዝኣቱ መበል 14 ግዝኣት ገይርዋ። ቀጺሉ ከዓ ስጋዕ ደርግ ማለት እዩ። ኢህኣደግ ክመጽእ ከሎ ልዕላውነት ናይ ኤርትራ ተቐቢሉ። እዚ ሕጂ ዝመጽእ ዘሎ ስርዓት ግን ካልእ ዓይነት ኣተሓሳስባ ከምዚ ቅድመይ ዝተዛረቦ ክገልጽዎ ዝጸንሑ እዩ። ግን ብኣንጻሩ እንድሕር ደኣ ንርእዮ ኮይንና ኣብ ኢትዮጵያ እቶም ሶፍት ፓወር ዘለዎም ልሂቃን ኩሎም ብኣተሓሳስባ ኣይፍለዩን እዮም። ቅድሚ ሕጂ እውን ኢልናዮ ነርና ኢና። ኣብይ ግን ሕጂ ብዝተፈልየ ዝብሎ ዘሎ ናይ ትውልዲ ናይ ወለዶታት ውግእ እዩ ኣዊጁ ኣብይ። ንሕና ሎሚ እንድሕር ዘየምፂእናዮ ብሰላም ሓደ ግዜ ብሓይሊ ይብል ደቅና ከምፅእዎ እዮም። ሎሚ 120 ኢና፣ ፅባሕ 150 ኢና፣ ጠመየ ህዝቢ፣ ጠጠው ኣይብልን እዩ። ማዕበል ኮይንና ጥሒስና ከነዕድገኩም ኢና እዩ ዝብለና ዘሎ ማለት እዩ። እዚ ዓው ኢሉ ቴሌቭዥን ዝብሎ ዘሎ እዩ። ኣብዚ እዋን እዚ ብፍላይ ነቲ መንግስቲ ዝቐርቡ ሜድያታት ኣብዚ ገለገለ ክትዓቶም ከምቲ ዓንተው ክገልፅዎ ዝፀንሑ እዚ ኒው ወርልድ ኦርደር ንኩሉ ዘፍቅድ ዓይነት ገይሮም እዮም ተረዲኦም ዘለዉ። ክገልፁ ከለዉ ሩስያ ንኡክራይና ክትወራ ኮላ ድልየታ ክትወስድ ኮላ እኮ ሓያል ስለ ዝኾነት ዓቕሚ ስለ ዘለዋ ዝኸልከላ የብላን። ኣሜሪካ እኮ ሎሚ ሓያል ስለ ዝኾነ ንፓናማ፣ ንካናዳ፣ ንግሪንላንድ እኮ ናተየን ክብላ ንፈትን ኣሎ። ስለዚ ንሕና ከዓ ዓባይ ሃገር ኢና፣ ብዙሕ ህዝቢ ኣለና። ነቲ ብታሪኽን ብከምዝን ብከምዝን ናህና ንብሎ ብሓይሊ እኮ ከዓ ክነምፅኦ ንኽእል ኢና ኣብ ዝብል ናይ ሄገሞን ኣተሓሳስባ ኣብ ናቶም ክፉት መራኸቢ ብዙሓን ይገልፅዎ ኣለዉ። እዚ ንሕና ብቐሊሉ ዲና ክንሪኦ ማለት ብቐሊሉ ንሪኦ ኢና ማለት ዘይኮንኩ፣ ዋላ እኳ ብደንቢ ተቃውሞ ብዝተፈላለየ ምኽንያታት ኣብ ሓደ ፅላል እንተዘይሃለወ፣ ነንሕድሕዱ ግን ኣብ ዝተወሰነ እዋን ናይ ሓባር ምቅርራባት፣ ምርድዳኣት፣ ሴሚናራት ስለ ዘካይድ፣ ገለ ገለ ሸነኻት ናይዚ ሕብረተሰብ ነዚ እናረአዩ ናብ ኢትዮጵያ ክኸዱ ከለውስ ቅኑዕ ድዩ ጌጋ ድዩ ንዝብል ኣዘራርባታት ክመፅእ ከሎ፣ በቲ ንሕና ቅድሚ ሕጂ ዝመፃእናዮ ፖለቲካዊ ኣተሓሳስባ ምንፃግ፣ ምኹናን፣ ምውጋዝ እኳ እንተነበረ፣ ኣብዚ እዋን እዚ ግን ኣይተራእየን። ግን ስኽፍታታትን ቅሬታትን ይረአ። ሓቢርካ ናይ ዘይምስራሕ ዕንቅፋታት ኮይነ ይቐርብ። እዚኢታት ብኸመይ ኢና ንኸነወግዶ ንኽእል? ግን ኣነ ስጋብ ሕጂ ነዚኢታት ብከምዚ ኣገባብ ከነወግዶ ንኽእል ኢና ዝብል ኣይሰማዕኩን። ግን ክውገድ ከይኽእል ድዩ እንድሕር ተባሂሉ፣ ሓቢርካ ኮፍ ምባል እዩ እንድሕር ዝበሃል ኮይኑ፣ ሓቢርካ እሞ ቅድሚ ሕጂ ከ ኮፍ ኣይተባህለን ድዩ ንዝብል ብዝተፈላለየ ምኽንያት ኮፍ ዝተባህለ እዩ ዝመስለኒ። ግን ኩሉ ውድብሲ ንፅድቂ ኣይኮነን ዝሰርሕ። ማለት ጥራሕ ፍትሒ ኣብ ኤርትራ ንኸነምፅእ እታ ፅድቂ ስዒበያ ኣለኹ። ንፍትሒ ጥራሕ ኣይኮነን ዝሰርሕ። ውድበይ በቲ ቅኑዕ እኳ ኣብ ምርጫ ቀሪቡ ብድምፂ ህዝቢ ክመርሕ እዩ ዝብል ኣተሓሳስባ ከም ዝህልዎ ግድነት እዩ። እዚ እንድሕር ደኣ ኮይኑ ካብ ሕጂ ትሒዝና እውን ክንለማመዶ ዝግባኣና እዩ። እሱ ከዓ ኣብ ኣሰራርሓና ብልፍንቲ ክንኣምን ክንክእል ኣለና። ሓደ ውድብ ተዘይኮንና ብልፍንቲ ክንኣምን ክንክእል ኣለና። ብቅድሚ ሕጂ ኣብዚ ቅድሚ 2000፣ ቅድሚ እዚ ሕጂ ዳሕራይ ዝተኻየደ ውግእ ዝነበረ፣ ንዝነበረ ናይ ኣቃላልሳና ፍልልይ ተቐቢልናዮ ኢና ንኸይድ ነርና። ብብረትን ሰላማውን ዝብል ኣበሃህላታት ነይሩ። ገሊኦም ምስቲ ኢትዮጵያ ዝነበረ ስርዓት ጥብቂ ዝኾነ ኣልያንስ ነይርዎም ወይ ስትራቴጂያዊ ምሕዝነት ነይርዎም። ካልእ ከዓ ከም ርክብ ጥራሕ። ነዚኢታት ከም ዓበይቲ ፍልልያት ከይኖም ክኸዱ ኣይፀንሑን። ኣብ ሓፈሻዊ ዝኸይድ ነበረ ልፍንትታት ሓቢሮም ክሰርሑ ክእሉ ነይሮም እዮም። ሕጂ ግን ኩሉ ተገሊፁ እዩ። ኣነ ደጊመ ሕጂ ክብሎ ኣይክእልን። እቲ ገለገለ ዝረአ ሸነኻት ግን ንሓቢርና ዘይምስራሕ ዕንቅፋታት ክኸውን ስለ ዝኽእል ሲ መፍትሒ ከነምፅኣሉ ክንረኽበሉ ንኽእል ዲና? ጥራሕ ጌጋ እዩ ንኣርሞ ጥራሕ ዘይኮነስ መፍትሒ ኸ ከናድየሉ ንኽእል ዲና? ምኽንያቱ ምእንታን ሓይልና ኣብ ሓደ ተጠርኒፉ ኣድማዒ ስራሕ ንኽህልወና ነዚ ከም ሓደ ኣገዳሲ ነጥቢ ርኢና ክንእርሞ እውን ይግባኣና እየ ዝብል። የቐንየለይ። ካብዚ ግን ከብዝሖ ኣይደልን። ፅቡቅ ክቡር ሓው፣ የቐንየልና። ብጣዕሚ ስፍሕ ዝበለ መብርሂ፣ ፅቡቅ። ነዚ ኩሉ ክንብሎ ዘምሰና ወይ ዝወዓልና ኢኻ መጠቓላሊ ጌርካሉ። እሞ ኣብ ኣጋ መወዳእታና እንዲ ዘለና፣ ምናልባት ቅድሚ ኣነ ናይ መወዳእታ ቃል ምሃበይሲ እዞም ብፆተይ ከዓ እስኪ ሓደ ከክልተ ደቂቕ ርእይቶ ክህቡ ዕድል ክህቦም እየ። እሞ ኣሚኖ፣ ኣሚኖ ክቡር ሓው ትሊኻ። Thank you ዑቕባይ። ዳርጋ ኩሉ እቲ ክበሃል ዝከኣል ክንብሎም ሲና። ናይ ብሓቂ ተሓጒሰ ኣነ እቲ ተሳታፍነት ዝነበረ፣ ነቲ ኣርእስቲ ኣዕሚቕና ክንዘራረበሉ ምብቃዕና። በዚ ናይ ሎሚ ምሸት ጥራይ ከማን ተደሪቱ ክተርፍ ዘይኮነሲ፣ ኣብ ዝመፅእ እውን ክፉት ዘተ መዓልትና ቀፃሊ ብዕምቆት እዛ ሕጂ መጨረሻ ክሓታ ዝፀናሐ ሓውና ንከምኡ ዝኣመሰለ እውን ኣገዳሲ እዩ ንብሎ ክንዘራረበሉ ክንቅፅሎ ምዃንና ድማኒ ቃል ንኣቱ። Thank you። ግርማይ ዘሚካኤል፣ ኣብ ግርማይ፣ ግርማይ ኣለኻ ዶ? የቐንየልና ዕቑባይ፣ የቐንየልና። ደርደሻ ክህልወና ድዩ? ማዕሾ፣ ማዕሾ፣ ማዕሾ። መርሓባ ዕቑባይ። ኖ፣ ብዙሕ ዝበሃል የብለይን። ብጣዕሚ ጽቡቕ ዲስካሽን ኮይኑልና። ዋ፣ ካብቲ ናይ ዕዱም ኣምፂና ዝተኻታዕናሉስ ማዕሪኡ ቫልዩ ነይርዎ ናይ ሎማዓንቲ። ምናልባት ከምዚኣ ክትኮነልና ተስፋ እንዳገበርኩ፣ ክልተ ሰብ ድቤት ዝገብሩ ተምፂና ድማ ሞር እንዳመቀረ ክኸይድ እዩ። ርሑስ ዊኬንድ ይግበረልና ንኩላህና። ቴክ ኬር። Thank you። ዶክተር ነቢል ናስር የለውን፣ I think። ዕቑባይ፣ ዕቑባይ። ኣለና፣ መምህር ዘርኡ ክውድእ ኣነ። እወ፣ ኦኬ። ከምኡ ኢለ ኣነ እውን ኢደይ ሓፍ ከብል ኣይከኣልኩን። ሶ ኣብ ደርደሻ ኣራሺ። ያ። እሞ ዝኽብርኩም ኣሕዋት፣ ምናልባት ክመስዮም ክህሉ ክእሉ እዮም። ኣውሮጳ ሰዓት 12 በርሊን ታይም ኮይኑ ኣሎ ሕጂ፣ 17 ከማን ኮይኑ። ጽቡቕ፣ ኣነ ብወገነይ ከም ዕቑባይ መጠን ክሪኦ ከለኹ፣ እቲ ሚዛንና እንተ ደኣ ካብዚ ንመያየጠሉ ዘለና ናይ ሓሳባት ምቅያር ወይ ከማን ኣረዳድኣ ወይ ከዓ ከምዚ እዩ ዘይንብል ኮይና ከም ሰብ ኣይንሰምዕን ኣለና ማለት እዩ ኮይኑ ይስምዓኒ። ከምኡ ስለ ዝኾንና ኢና ከዓ ብሓንሳእ መፂና ኣብዚ እሂን ምሂን ተባሂልና እሞ ኣብ ጉዳይ ሃገርናን ኣብ ጉዳይ ህዝብናን ብዘይ ዋጋ ዕዳጋ፣ ብዘይ ዋጋ ዕዳጋ ንምክትን ንቃለስን ከም ምዃንና ከም ስርዓት ዘረጋግፅ ምሸት ኩላህና ንብሎ እዩ። እሞ እቲ መርገፃት ክንወስዶ እንኽእል ናይ ሓባር መርገፅ ንህዝብና ንምድሓን ስለ ዝኾነ፣ ህዝብና ዝድሕነሉ ከዓ እዋን ሕጂ ስለ ዝኾነ፣ ኣብ ትማሊ ኣይንኸይድን፣ ፅባሕ ኣይንኸይድን። ኩላትና ኣተሓሳስባና ኣብ ገዛና ኮፍ ኢልና ከመይ ገይረ ህዝበይ ከድሕን እኽእል? እንታይ እንተሓሰብኩ እየ ምስ ሓወይ መሓመድ ናስር፣ ምስ ሓወይ መብራህቱ ክሰማማዕ ዝኽእል ኢልና ሓሲብና፣ እንደገና ነዚ ሓሳባትና መሊስና ከነደልድሎ ክንቅጽሎ ስለ ዝኾንና፣ ከምዚ ኣሚኖ ዝበሎ፣ የቐንየልና ምምጻእኩም ኣብዚ። ሕጂ ንደርደሻ ክንከይድ ኢና። ኩሉ ላይቭ ዝኾነ ጠጠው ነብሎ፣ ፌስቡክ ዋላ ሪኮርዲንግ።